ንምክትታሉ ክጥዕመና ምዕራፍን ቁጽርን ናሽምቲ መጽሓፍን ይገልጸልና ኣሎ። ዘኢሳይያስ ነቢይ በረከቱ ትኩን ምስሌነ ለዓለመ ዓለም። አኀሊ ማሕሌተ ለፍቁርየ ዘአፍቀርኩ ወዐጸደ ወይን ኮነ ለፍቁር በብሔር ጥሉል ውስተ ማእዘንት ጸቈኑ ሎቱ ጸቈነ ወአግዘዝኩ ወተከልኩ ውስቴቱ ወይነ ኅሩየ ዘይሴረቅ ወሐነጹ ማኅፈደ ወኵሎ ወአክረይኩ ሎቱ ምክያደ ወእምዝ ጸናሕክዎ ይፍረይ አስካለ ወፈረየ አሥዋከ። ወይእዜኒ ኦ ሰብአ ይሁዳ ወእለ ትነብሩ ኢየሩሳሌም ወይበቍል ውስቴቱ ሣዕር ወሦክ ወይማስን እንከ ወይኤዝዝ እንከ ደመና ከመ ኢይዝንም ዝናመ ላዕሌሁ። ወዐጸደ ወይኑሰ ለእግዚአብሔር ጸባኦት ቤተ እስራኤል ውእቱ ወሰብአ ይሁዳ ውእቱ ተክል ሐዲሰ ዘአፍቀሩ ወኀደግዎሙ ከመ ይግበሩ ጽድቀ ወገብሩ ዐመፃ ወአኮ ርትዐ ዘእንበለ ገዐር። አሌ ሎሙ ለእለ ይትአኀዙ ቤተ ምስለ ቤት ወእለ ያስተቃርቡ ገራህተ ምስለ ገራህት ከመ ይቅስጡ ዘኮነ እምገራህተ ቢጾሙ ወይፈቅዱ ያግብርዋ ለምድር ባሕቲቶሙ። ወተሰምዐ ዝንቱ ነገር ውስተ እዝነ እግዚአብሔር ጸባኦት። ትርጓሜ ትንቢተ ኢሳይያስ ነቢይ። ይቤ መተርጕም አኀሊ ማሕሌተ ለፍቁርየ ዘንተ ዘይቤ በእንተ አብ አመ ሰብሖ ለወልዱ በከመ ይቤ በወንጌል አባ ሰብሖ ለወልድከ ይቤ ሰባሕኩከ ወዓዲ እሴብሐከ። ወብሂሎቱሰ ፍቁርየ በከመ ይቤ በወንጌል ዝንቱ ወልድየ ዘቦቱ ሠመርኩ። ወብሂሎቱ ስብሐተ ለዐጸደ ወይንየ ይብል እሎንተ ስብሐታተ ክልኤተ መትልዋነ ዘይቤ ሰባሕኩከሂ ወዓዲ እሴብሐከ። ወሰመዮ ነቢይ ለወልድ ዐጸደ ወይን በዝየ በከመ ሰመየ እግዚእ ርእሶ ውስተ ወንጌል ዐጸደ ወይን በከመ ብሂል አነ ውእቱ ዐጸደ ወይን ዘጽድቅ። ወብሂሎቱ ካዕበ አነ ውእቱ ዐጸደ ወይን ዘጽድቅ ወአንትሙ አዕጹቂሁ። በዛቲ ትንቢት ቀደመ በአፈ ነቢይ በእንተ ዘይቤ እግዚእ በእንተ ርእሱ ወባህሉሂ ኮነ ለፍቁርየ ዐጸደ ወይን ውስተ ማእዘንቱ ይብል ዐጸደ ወይን እስራኤልሃ። ወማእዘንትኒ ዘይብል እስመ ደቂቀ እስራኤል ኢነበሩ ውስተ ኵሉ ምድር ዳእሙ ውስተ ጻሕክ ዘውእቱ ማእዘንት እምውስተ ምድር። ወሰመዮ ነቢይ ምድረ ርስት እንተ አውረሶሙ እግዚአብሔር ኪያሃ ወብሂሎቱ ሎሙ ይእቲ ዛቲ ምድር እንተ ታውሕዝ ሐሊበ ወመዓረ ዘይቤ ወዐቀድኩ ሎቱ ጸቈነ ይብል ጸቈነ ወእደ ሕገ ኦሪት ዘሐጸሮሙ ቦቱ ወረሰየ ላዕሌሆሙ ከመ አረፍት ዘላዕለ ሀገር ከመ እመቦ ዘወፅአ እምኔሁ ይሤሮ። ወውእቱኬ ከመ ሀገር ወላዕሌሃ ጥቅም የዐውዳ ጸላእት እመቦ እንከ ዘወፅአ እምሀገር ወተዐደወ ጥቅመ ይሤሮ እምጸላእቱ። ከማሁኬ ኵሉ ዘዐለዋ ለሕገ እግዚአብሔር ወወፅአ እምውሳኔያቱ እስመ ሰያጥንት ጸላእቱ ይሤርዎሙ በምግባራቲሆሙ እኪት። ወይቤ ወአንሣእክዎ ዲበ ሕለት ይብል ከመ ውእቱ አልዐሎሙ ዲበ ጸላእቶሙ ወአንገሦሙ ዲቤሆሙ ወሰመዮሙ ሕለተ በእንተ ጽበሶሙ በኀበ ሕዝበ እግዚአብሔር እስመ አሕዛብ ኮኑ ይጸብኡ ወአልቦሙ ረድኤተ እግዚአብሔር ምስሌሆሙ። ወደቂቀ እስራኤልሰ እንዘ ኅሉያን ቀዲሙ እምኀበ እግዚአብሔር ወበእንተ ውእቱኬ ሰመዮሙ እግዚአብሔር ለጸላእቶሙ እምአፈ ነቢይ ሕለተ እስመ ጽቡስ ውእቱ። ይቤ ወሐነጽኩ ማኅፈደ ማእከሎ ይብል በእንተ ውእቱ ማኅፈድ መንግሥት ዘወሀቦሙ እስመ መንግሥቶሙ ኮነ ላዕለ ኵሎሙ ነገሥት ወኢይክል መኑሂ እምነገሥታተ ምድር ይትቃወሞሙ ዘእንበለ መባሕተ እግዚአብሔር ሎሙ ቦቱ። ይቤ ወገበርኩ ውስቴቱ ምክያደ ይብል በእንተ ምክያድ ወእደ ዝብሃት ዝንቱ ኮኑ። ይገብርዋ ለአስተርእዮ በእንቲአሆሙ። እስመ ብእሲ ኮነ ለእመ ገብረ ኃጢአተ ወኢየአምን ኪያሃ ለመኑሂ እምሰብእ ያበውእ እንከ ውስተ ዘኮነ እምነ እንስሳ ወይትአመን ኃጢአቶ ወይዘብሖ ካህን ለውእቱ እንስሳ ፈዳየ በእንተ ኃጢአቱ። ወዘንተ ኢገብረ እግዚአብሔር ስቡሕ ዘእንበለ ምሕረት ሎሙ። እምኔሁ ይቤ ወጸናሕክዎ ከመ ይፍረይ ወይነ ወአውፅአ ሦከ ብሂሎቱ ወጸናሕክዎ ይብል ዘውእቱ። እስመ እግዚአብሔር ኮነ ያነውህ መንፈሶ በእንቲአሆሙ ወይጸንሖሙ ወይትዔገሥ በእንቲአሆሙ በእንተ ዘገብረ ምስሌሆሙ ተአምራተ ወመድምማተ ለአልባብ። ወአድኀኖሙ እግዚአብሔር እምጾሮሙ ግብፃውያን ወአስጠሞሙ ውስተ ባሕር ወሖሩ እሙንቱሰ ማእከለ ማያት ዲበ ምድር ይብስት። ወአብልዕዎሙ መና በገዳም 40 ዓመተ ወአውረደ እምሰማይ ወይጼልሎሙ ደመና ወያበርህ ሎሙ በዓምደ እሳት። ወምስለ ዝንቱ ኵሉ ኮኑ ይትሄየዩ እምኔሁ ወይትመየጡ በአልባቢሆሙ። ወእምፈቃዱ ይቤ ተሰፈውኩ ከመ ያውፅእ ወይነ ወአውፅአ ሦከ ይብል እንበይነ ወይን ለኀበ ምግባራተ ሠናይት ወሦከሰ ለኀበ ምግባራት መንሱት። ይቤ ኦ ሰብአ ይሁዳ እለ ትነብሩ ኢየሩሳሌም ይእዜኒ ፍትሑ ማእከሌየ ወማእከለ ዐጸደ ወይንየ ይብል። እንበይነ ሰብአ ይሁዳ ነቢያተ እለ ፈነዎሙ እግዚአብሔር ሎሙ ከመ ያለብዎሙ ተዐቅቦተ ከመ ይትመየጡ እምግዕዞሙ እኩይ ወኢተመይጡ። በእንተ ውእቱ ይከውን በዕለተ ደይን ይትፋትሕዎሙ በስምዕ ላዕሌሆሙ በከመ አይድዕዎሙ በእንተ እግዚአብሔር ወአንቅህዎሙ ወአግኀሥዎሙ ወኢተመይጡ እምግባራቲሆሙ። ይቤ ምንተ እገብር ሀለየ ዘይገብር ቦቱ ዳግመ። ወይቤ ነቢይ ዘንተ ቃለ በእንተ እግዚአብሔር ከመ ብእሲ ዘየሐትት ኅሊናሁ ወያስተነትን በእንተ ዘይገብር። እስመ እግዚአብሔር ልዑል ኮነ ይፈቅዶሙ ይግበሩ ፈቃዶ ወኢይፃኡ እምሃይማኖት ቦቱ ወኢፈቀዱ ውእተ። ወበእንተዝ ዘለፎሙ በወንጌል በብሂሎቱ ሚመጠነ ፈቀድኩ ከመ አስተጋብእክሙ ወኢፈቀድክሙ አንትሙ። ወደገመ ቃል ውስተ ዝንቱ ከመ ዘይኔስሕ በእንቲአሆሙ እስመ ኢኮነ ውእቱ ዘይፈቅድ ከመ ይኩኑ እምሰብአ ጽልመት አላ እምሰብአ ብርሃን። ይቤ ተሰፈውኩ ከመ ያውፅእ ወይነ ወአውፅአ ሦከ ይብል ለለኵሉ አንሃብኩ መንፈስየ ላዕሌሆሙ ወተዐገሥክዎሙ ከመ ይነስሑ ወይትመየጡ እምእከይ ኀበ ኂሩት ወኢተመይጡ። ይቤ አንሰ እነግረክሙ ምንተ እገብር ዘንተ ዐጸደ ወይንየ ይብል። ለእመሰ አዝለፉ ላዕለ ግዕዞሙ ውሱን ወኢገብኡ እምዝ እሙንቱ ላዕሌሁ ይቤ አአትት ጸቈኖ ይብል ከመ ውእቱ የአትት እምኔሆሙ መንግሥተ ወይሁቦሙ ለምእመናን። ይቤ ወእሬስዮሙ ለተበርብሮ ይብል ከመ አሕዛብ እለ ምእመናን ቦቱ ያነሥኡ መንግሥተ ዘውስተ እደዊሆሙ እምሕግ ዘተሰፈውዎ እምእግዚአብሔር ልዑል። ይቤ እነሥት ጥቅሞ ይብል ከመ እግዚአብሔር ልዑል ያበጥላ ለሕጎሙ በካልእ ሕግ ወያወፍያ ለካልኣን አሕዛብ እለ የአምኑ በስሙ በእንተ ይእቲ ሕግ ፍጽምት። ይቤ ወይከውን ምክያደ ይብል ከመ ኵሉ ዘይተርፍ እምደቂቀ እስራኤል ወኢየአምን በክርስቶስ ዘይሴፈዎ ይከውን እንከ ውእቱ እምነ መጽልኡ እምኵሉ አሕዛብ። ወይቤ ወኢይከውን ዐጸደ ወይንየ ሕንጻ ይብል እስመ እምድኅረ ፍጹም ሕግ ኢይከውና ለሕገ ብሉይ ተሐድሶ ካልእ ሕግ። አኮ በከመ ተምዐ ላዕሌሆሙ ወፄወዎሙ ለከለዳውያን ካዕበ ገብአ ወመሐሮሙ ወአግብኦሙ ኀበ ርስቶሙ ወተሐደሱ ምድረ። ወባሕቱ እምድኅረ ምጽአቱ ክርስቶስ ዘውእቱ ተፍጻሜት ኢተርፈ ለሕገ ኦሪት ካልአ ሐድሶት። ይቤ ወይበቍል ሦክ ወውስቴቱ ከመ ሣዕር ዘውእቱ እመቦ ዘይተርፍ እምኔሆሙ ዘኢየአምን በክርስቶስ እስመ ሰይጣን ይዘርእ ውስቴቱ ሕሊና እኪተ ወምንንተ ወመዋቲተ ወባቲ ያስሕቶሙ አልባቢሆሙ ወኢየኀድጎሙ ይእመኑ ከመ ይድኃኑ ወይኤዝዝ ደመና ከመ ያውርድ ላዕሌሆሙ ዝናመ ይብል እምድኅረ ምጽአተ ክርስቶስ ኢተርፈ ሎሙ ኢቁርባን ኢትምህርት ወኢትንቢት ይቤ አሌ ሎሙ ለእለ ያስተአሕዙ ቤተ ምስለ ቤት ወገራህት ምስለ ገራህት ከመ ይንሥኡ ደወለ ቢጾሙ። ወቦኑ ትነብሩ ውስተ ምድር ባሕቲተክሙ። ዝንቱ ይትሜሰል በእንተ ፍቅረ ዓለም ኮነት ሞት ላዕሌሆሙ ወአስተአደመ ሎሙ ሰይጣን ከመ ኩሉ ዘኮነ ኮኖሙ ሎሙ ወኮኑ ይትዐመፁ በበይናቲሆሙ ወይትቀሐዉ በእንተ ዘኮነ ወኢኮነ ሎሙ ይቤ ቦኑ ትነብሩ ውስተ ምድር ባሕቲተክሙ ይብል። ብእሲ ለእመ ኮነ ፈራሄ እግዚአብሔር ወየኀሥሥ ሥምረቶ ወሥርዓቶ እስመ የአክሎ ዘወሀቦ እግዚአብሔር ሎቱ በውስተ ዝንቱ ዓለም ወያፈቅሮሙ ለአኀዊሁኒ ወይፈቱ ከመ ሎሙ ዘያፈትዎ ለርእሱ ወኢኀረያ እምኔሆሙ ኢለነቢረ ምድር ወለካልኣትኒ። ወበእንተ ዝንቱመ ትርጓሜ ካልእኒ ወውእቱኬ እስመ አመረ ገራህተ ለኀበ ዓለም ወውስተ ዓለም ቦ ማእምራን ወእለኒ ኢማእምራን። ማእምራን እንከ ለእመ ኢያርብሕዎሙ ለሰብእ ትሩፋተ በቅንአት እምኔሆሙ እስመ ውእቶሙ ባሕቲቶሙ ትሩፋነ ይከውኑ ወይነሥኡ ርስተ እሙንቱ። እልክቱ ለእመ ኢማእምራን ለጥንቃቄ አእምሮታት ወእውቀቶሙ በዘዚአሆሙ ይኩኑ ሎሙ በቅንአቶሙ በውእቱ በጽልአተ አእምሮተ ዚአሆሙ ይቤ ቦኑ ትነብርዋ ለምድር ባሕቲተክሙ ይብል። በእንተ ምድርኒ ለኀበ ነገሥት ወኮኑ ደቂቀ እስራኤል አመ ኮኑ አሕዛበ እምእግዚአብሔር ወአምኑ በእግዚእነ ኢየሱስ ክርስቶስ ኮኑ ይትሄዘቡ በነፍሳቲሆሙ ከመ ኢይከውን ሎሙ ጸጋ ለአሕዛብ ወኢይወርሱ መንግሥተ እግዚአብሔር። ወለእመኒ አምኑ አላ ውእቶሙ ባሕቲቶሙ። ወዘለፎሙ እንከ ነቢይ ወይቤ ቦኑ ትነብርዋ ለምድር ባሕቲተክሙ ይብል። እስመ እምድኅረ ምጽአተ ክርስቶስ ኢኮነ ሕዝብ ዘይኄይስ እምነ ሕዝብ በእንተ ብሂሎቱ ለአርዳኢሁ ሑሩ ወመሀሩ ኩሎ አሕዛበ ወዘአምነ እምኔሆሙ ሎቱ ጸጋ ይቤ ከመ በጽሐ ዝንቱ ውእቱ ምስማዐ እግዚአብሔር ጸባኦት ይብል። እስመ ኩሉ ዘኮነ ክሡተ ወክቡተ በቅድሜሁ ወውእቱ ማእምረ ኩሉ ኃጣውእ ወክሡት ወክቡት ወውእቱ ሰማዔ ጽራኅ ለዘይትመሐፀን ኀቤሁ እምኩሉ ልቡ። ሎቱ ስብሐት እስከ ለዓለመ ዓለም አሜን። እወ፣ ትርጓሜ ስለ ዝነበረ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ትንቢት ኢሳይያስ፣ ትንቢት ነቢይ ኢሳይያስ ምዕራፍ 5 ካብ ፍቕዲ 1 ክሳብ 9። ቅነ ፍቑረይ ብዛዕባ ኣታኽልቲ ወይኑ ንፍትወይ እቕንየሉ ኣለኹ። ፍቑረይ ኣታኽልቲ ወይኒ ኣብ ፍርያም ኹርባ ነበሮ። ኰዓቶ፣ ኣእማኑ ኸኣ ኣርዩ ኣውጽአ እሞ፣ ሕሩይ ተኽሊ ወይኒ ተኸለሉ። ኣብ ማእከሉ ድማ ግምቢ ሰርሓሉ። መሓምተሊ ኸኣ ኣብ ውሽጢ ገበረሉ። ዘቢብ ከፍሪ እውን ተጸበየ፣ ግናኸ መጺጽ ፍረ ኣፍረየ። ኣንቱም ኣብ ኢየሩሳሌም እትነብሩ፣ ኣንቱም ሰብ ይሁዳ፣ እስኪ ሕጂ ኣብ መንጎይን ኣብ መንጎ ኣታኽልቲ ወይንን ፍረዱ። ነታኽልቲ ወይነይሲ ሓለፋ እቲ ኣነ ዝገበርኩሉ እንታይ ኮን ምተገብረሉ ነይሩ? ዘቢብ የፍሪ እዩ ኢለ እናተጸበኽዎስ፣ ስለምንታይ እዩ መጺጽ ፍረ ዘፍረየ? እምበኣርከ ነቲ ኣብ ኣታኽልቲ ወይነይ ዝገብሮ እፍልጠኩም፣ ንሓጹሩ ክቕንጥጦ እየ፣ መጓሰዩ ኸኣ ክኸውን እዩ። ንመከባቢኡ ከፍርሶ እየ፣ ክርገጽ እውን እዩ። ከባድሞ እየ፣ ኣይክጽልጸልን ኣይክኹስኮስን ድማ እዩ። እሾኽን ተኾርባን ከኣ ክበቑሎ እዩ። ንደበናታት ድማ ዝናም ከየዝንሙሉ ክእዝዞም እየ። እቲ ኣታኽልቲ ወይኒ ናይ እግዚኣብሔር ጐይታ ሰራዊት ቤት እስራኤል እዩ። እቲ ተኽሊ ደስታኡ ኸኣ ሰብ ይሁዳ እዮም። ፍትሒ ተጸብዩስ እንሆ ምኽዓው ደም፣ ጽድቂ ተጸብዩስ እንሆ ኣውያት ረኸበ። ንስኻትኩም በይንኹም ኣብ ማእከል ሃገር ክትነብሩስ፣ እቶም ስፍራ ክሳዕ ዝስኣን ቤት ኣብ ቤት ዝድርቡ፣ ግራት ድማ ናብ ግራት ዝቕርቡ ወይልኦም። እግዚኣብሔር ጐይታ ሰራዊት ካብ 10 ጽምዲ ዘውዕል ኣታኽልቲ ወይንስ ሓደ ባት፣ ሓደ ሆመር ዘርኢ ኸኣ ሓደ ኤፍ ጥራይ ከእቱ እሞ፣ ብሓቂ እቲ ብዙሕ ኣባይቲ ክዓኑ እዩ። እቲ ኣባይትን ጽቡቕን ዓበይትን ጽቡቕን እኳ ዝነበሮ ዘይብሉ ክኸውን እዩ ኢሉ ኣብ እዝነይ ተዛረበኒ። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ኣሜን። ጥበበ ሲራክ በረከቱ ትኩን ምስሌነ ለዓለመ ዓለም ኣሜን። ቀዳሚሃ ለኵላ ጥበብ እምኀበ እግዚአብሔር ይእቲ፣ ወምስሌሁ ሀለወት ለዓለም። ኆጻ ባሕር ወነጠብጣበ ዝናም ወመዋዕለ ዓለም። መኑ ኆለቀ ሉዓሌሁ ሉዓሌ ሰማይ ወራህበ ምድር ወዕመቀ ቀላይ። ወለጥበብ መኑ ሰፈሮሙ ቀዳሜ ኵሉ ፍጥረት። ጥበብ ወኅሊናሃ ለጥበብ እምፍጥረተ ዓለም። ሥርዋ ለጥበብ ለመኑ ተከሥተ ወመኑ አእመረ ምክራ። አሐዱ ውእቱ ጠቢብ ወፈድፋደ ግሩም ውእቱ ወይነብር ላዕለ መንበሩ። ወእግዚአብሔር ለሊሁ ፈጠራ ወርእያ ወሰፈራሂ ወሠጣ ላዕለ ኵሉ ግብሩ። ምስለ ኵሉ ዘሥጋ በከመ ሀብቱ ወወሀቦሙ ለኵሎሙ እለ ያፈቅርዋ። ፈሪሀ እግዚአብሔር ክብር ውእቱ ወምክሕ ወትፍሥሕት ውእቱ ወአክሊለ ሐሤት። ፈሪሀ እግዚአብሔር ትፍሥሕተ ልብ ውእቱ ወይሁብ ሐሤተ ወያስተፌሥሕ ወያነውኅ መዋዕለ ሕይወት ለፈራሄ እግዚአብሔር። ይሤኒ ደኃሪቱ ወይትባረክ አመ ዕለተ ሞቱ። ቀዳሚሃ ለጥበብ ፈሪሀ እግዚአብሔር ወተፈጥረት ምስለ ምእመናን እምከርሠ እሞሙ ወምስለ እጓለ እመሕያው ተፈጥረት መሠረተ ዓለም ወተአመነት ምስለ ሠርዖሙ ለጸጊቦታ ለጥበብ ፈሪሀ እግዚአብሔር። ወታወርሶሙ እምነ ቀምሃ ምሉእ ትፍሥሕተ ውስተ አብያቲሃ ወውስተ አዕጻዳቲሃ ምሉእ ፈሪሃ። አክሊላ ለጥበብ ፈሪሀ እግዚአብሔር ወያመጽኣ ለሰላም ወይፌውስ ወየሐዩ። ወርእያ ወፈጠራሂ ወሰፈራ ወአውኀዘ ነቅዐ አእምሮ ወምክር ወጥበብ ወአዕበዮሙ ለእለ ያጸንዕዋ በምክሮሙ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥበበ ሲራክ ምዕራፍ 1 ካብ ፍቕዲ 1 ክሳብ ፍጻሜ። ኩሉ ጥበብ ካብ እግዚኣብሔር እዩ ዝመጽእ። ኩሉ ጥበብ ከኣ ንዘለኣለም ምስኡ እዩ ዝነብር። ነቲ ኣብ ወሰን ባሕሪ ዘሎ ሑጻ ወይ ነጠብጣብ ዝናም ወይ ናይ ዘለኣለም መዓልታት ክቖጽር ዝኽእል መን እዩ? ቁመት ሰማይ፣ ስፍሓት ምድሪ፣ መዓሙቕ ባሕሪ፣ ዕምቀት ጥበብ ክንደይ ከም ዝኾነ ዝፈልጥ መን እዩ? ጥበብ ቅድሚ ኩሉ ነገር ተፈጥረት፣ ምስትውዓል ካብ ዘለኣለም ነበረት። መበቆል ጥበብ ካብ ላዕለዋይ ሰማይ ቃል ኣምላኽ እዩ። መንገዲ ጥበብ እውን ነቲ ንዘለኣለም ዝነብር ትእዛዝ ኣምላኽ እዩ። መበቆል ጥበብ ካበይ ከም ዝኾነ ዝተገልጸሉ ሰብ ኣሎ ዶ? ነቲ ረቂቕ ክእለታ ዝፈልጣኸ መን እዩ? ፍልጠት ጥበብ ዝተገልጸሉኸ መን እዩ? ነቲ ዓቢ ተመክሮ ጥበብ ዝተረድአኸ መን እዩ? ኣብ ዝፋኑ ዝተቐመጠ እምብዛ ዝፈርህ በይኑ ፈላጥ ዝኾነ፣ እምብዛ ዝፍራህ በይኑ ፈላጥ ዝኾነ ሓደ ጥራይ ከሎ፣ ንጥበብ ዝፈጠራ ባዕሉ እግዚኣብሔር እዩ። ምስ ረኣያ ክብርቲ ምዃና ፈለጣ። ንዝፈጠሮ ዘበለ ኸኣ ብኣኣ መልኦ። ጥበብ ዘይተዋህበቶ ወዲ ሰብ የልቦን። እቶም ዘፍቅርዎ ግና ኣብዚሑ፣ ኣብቶም ዘፍቅርዎ ግና ኣብዚሑ ኣፍሰሳ። ንእግዚኣብሔር ዝፈርህ ክብርን ልዕልናን እዩ፣ ዘውዲ ሓጎስ ደስታ ኸኣ ይድፍኣልካ። ንእግዚኣብሔር ምፍራህ ክብርን ልዕልናን እዩ፣ ዘውዲ ሓጎስ ከኣ ይድፍአልካ። ንእግዚኣብሔር ምፍራህ ንልቢ የሐጉሶ፣ ነዊሕ ዕድመ ምሉእ ሓጎስ ከኣ ይህበካ። መወዳእታ እቲ ንእግዚኣብሔር ዝፈርህ ሰብ ሰናይ እዩ፣ ብመዓልቲ ሞቱ ኸኣ እግዚኣብሔር ክባርኾ እዩ። መጀመርታ ጥበብ ንእግዚኣብሔር ምፍራህ እዩ። ነቶም እሙናት ገና ኣብ ማህፀን ከለዉ እያ ትወሃቦም። ንሳ ካብ ጥንቲ ዘመን ጀሚራ ምሳና እያ። እቲ ዝመጽእ ወለዶ ኸኣ እምንትኡ ኣብኣ ኸውድቕ እዩ። ምልኣት ጥበብ ማለት ንእግዚኣብሔር ምፍራህ እዩ። ንሳ ብህያባታ ፈጺማ ተዕግበና እያ። ልብና ብዝብህጎ ኩሉ ገዛናን ማዕከናን ትመልእ። ዘውዲ ጥበብ ማለት ንእግዚኣብሔር ምፍራህ እዩ። ብሰላምን ብምሉእ ጥዕናን ከም እንነብር ትገብረና። ጥበብ ፍልጠትን ምስትውዓልን ከም ዝናም ትሰድድ፣ ነቶም ዝቕበልዎ ድማ ክብሪ ትውስኸሎም። ሱር ጥበብ ንእግዚኣብሔር ምፍራህ እዩ፣ ጨንፈራ ኸኣ ነዊሕ ዕድመ እዩ። ንእግዚኣብሔር ምኽባር ካብ ሓጢኣት የርሕቕ። ንእግዚኣብሔር ዝፈርህ ሰብ ንቁጥዕኡ ኣርሒቑ ይሰጎ። ገዛእ ርእስኻ ምምላኽ። ምኽንያት ዘይብሉ ቁጥዓ ቅቡል ኣይኮነን። ከም ክትወድቕ ክገብረካ ይኽእል እዩ። ተዓጊስካ ተጸበ፣ ደሓር በቲ ዝገበርካዮ ክትሕጐስ ኢኻ። ልክዕ እትዛረበሉ ግዜ ክሳብ ዝበጽሕ ስቕ በል እሞ፣ በቲ ሰናይ ጠባይካ ዝና ክትረክብ ኢኻ። ጥበብ በዘራርባ ሰባት ሃብታም እያ። ሓጥኣን ግና መንፈሳዊ ንምዃን ካብ ምንዓቕ ሓሊፎም ገለ ነገር የብሎምን። ጥበበኛ ክትከውን እንተ ደሊኻ፣ ትእዛዝ እግዚኣብሔር ሓሉ፣ ንሱ ኸኣ ብጥበብ ክመልኣካ እዩ። ንእግዚኣብሔር ምፍራህ ጥበብ እዩ፣ ንገዛእ ርእሱ እውን ትምህርቲ እዩ። ንሱ ብእሙናትን ብትሑታትን ይሕጐስ እዩ። ንእግዚኣብሔር ፍርሃዮ፣ ንትእዛዛቱ ኣይተፍርስ። ዝተኸፈለ ሓሳብ ሒዝካ ናብ ኣምላኽ ኣይትቕረብ። ኣብ ቅድሚ ሰብ ግብዝ ኣይትኹን። ብዛዕባ እቲ እትብሎ ነገር ተጠንቀቕ፣ ከይትወድቕ ድማ ኣብ ርእስኻ ውድቀት ከይተምጽእ ኣይትተዓበ። ውሽጢ ልብኻ ተንኮል ስለ ዝመልአ፣ ንእግዚኣብሔር ከኣ ስለ ዘይፈራህካዮ፣ እግዚኣብሔር ንኹሉ ምስጢርካ ክገልጾ እዩ፣ ኣብ ቅድሚ ጉባኤ ኸኣ ከዋርደካ እዩ። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ኣሜን። ተግሣጽ ዘአቡነ አባ ሲኖዳ። በረከተ አምላኩ ትኩን ምስሌነ ለዓለመ ዓለም ኣሜን። ኦ አኀውየ፣ ሶበ ፈቀድነ ናምስጥ እመዓተ እግዚአብሔር ወንርከብ ምሕረተ እምኀቤሁ፣ ንንበር በምሴት ኵሎ ዕለተ ባሕቲተነ እምድኅረ ተፍጻሜተ ዕለት ወንሕትት ነፍሳተነ ምንተ አቅረብነ ለመልአክ ዘየዐቅበነ ዘያቀርቦ ለእግዚአብሔር። ወሶበ ተፈጸመ ሌሊት ዓዲ ሶበ ይሠርቅ ብርሃን ንሕትት ነፍሳተነ ወናእምር ምንተ አቅረብነ ለመልአክ ዘየዐቅበነ። ወየዐርግ እግዚአብሔር። ወኢትትዐቀፉ በዝንቱ ኵሉ አሐዱ አሐዱ እንዘ ሕያውክሙ ለእመ ኮነ ተባዕተ አው አንስተ አው ንኡሰ አው ዐቢየ ሶበ ተጠምቀ ጥምቀተ በስመ አብ ወወልድ ወመንፈስ ቅዱስ ተገብረ ሎቱ መልአክ ዘየዐቅቦ እስከ ዕለተ ሞቱ ወየዐርግ ኵሎ ዕለተ በምግባራቲሁ መዓልተ ወሌሊተ። ወአኮ ዘየአምር እግዚአብሔር ምግባራቲነ ኀሠ አላ ውእቱሰ የአምር ኵሎ ምግባራቲነ። እስመ ጽሑፍ በነቢይ ከመዝ አዕይንቲሁ ለእግዚአብሔር ኀበ እለ ይገብሩ እኪተ ወኄራተ። አላ እመላእክትሰ ሤሞሙ ላእካነ እምእግዚአብሔር ፈጣሪሆሙ። ኵሉ ለዝንቱ በእንተ እለ ሀለዎሙ ይረሱ ድኂነ። ዝንቱ ተግሣጽ ዘአቡነ አባ ሲኖዳ ተናገረ ምስሌነ በእንተ መድኃኒተ ነፍሳቲነ። ስብሐት ለሥሉስ ቅዱስ ይእዜኒ ወዘልፈኒ ወለዓለመ ዓለም ኣሜን። ሃይማኖተ አበው። ይቤ ቅዱስ አባ ጎርጎርዮስ ኤጲስቆጶስ ዘኑሲስ እኁሁ ለባስልዮስ ወይቤ በእንተ ዘነገረ ጳውሎስ ሐዋርያ ዘይቤ በውስተ መልእክቱ ኀበ ሰብአ ፊልጵስዩስ ኅልዩ ዘንተ በአልባቢክሙ ዘኮነ ቦቱ ኢየሱስ ክርስቶስ ዘውእቱ አርአያ እግዚአብሔር አኮ ኀይዶ ዘኮነ ዕሩየ ምስለ እግዚአብሔር አላ አትሒቶ ርእሶ ወነሢኦ አርአያ ገብር። ምንት ውእቱ ንዴት ዘይከውን ቅድመ እግዚአብሔር ፈድፋደ እምግብርናት ወባሕቱ ኢኮነ ሕጸጽ ቅድመ እግዚአብሔር ግቡራ ሶበ ወረደ ውስተ ሱታፌ ዚአነ እንዘ ውእቱ ንጉሠ ነገሥት ወእግዚአ አጋእዝት ወለብሰ አርአያ ገብር። ለዘይኴንና ለምድር ተቃጸብዋ ክቡራነ ዘመድ። እግዚአ ኵሉ ፍጥረት ኢረከበ መካነ ይኅድር ውስቴቱ አላ ሶበ ተወልደ በሥጋ አስከብዎ ውስተ ጎለ እንስሳ ወንጹሕ ዘኢይማስን ተወክፈ ህላዌ እጓለ እመሕያው ዘይማስን ወተወክፈ ንዴተ ወኢያትረፈ እምንዴት እስከ በጽሐ ለሞት። ለመኰንን አብጽሕዎ ኀበ ዐውደ ምኵናን። ንጉሠ ኵሉ ኃይላተ ሰማያት ገብአ ውስተ እደ ኃጥኣን ወሕይወት ጥዕመ ሞተ። ወካዕበ ይቤ ቅዱስ ፊልክስዩስ ሰማዕት ሊቀ ጳጳሳት በውስተ ድርሳኑ ዘደረሰ በእንተ ሃይማኖት ወትስብእት ንሕነሰ ናወግዞሙ ለእለ ይኄልዩ ሕማመ አው ሞተ ለመለኮት እመቦ ዘይብል እስመ ክርስቶስ ዘተሰቅለ ብእሲ ውእቱ እንበለ መለኮት ወኢየአምን ከመ ውእቱ አሐዱ አካል እምሠለስቱ አካላት እግዚአብሔር ቃል ሐመ በሥጋ እንዘ ኢየሐምም በመለኮት በሕማም ዘሥጋ ተኈለቆ ሎቱ በከመ ይቤሉ አበዊነ ንጹሐን። ሃይማኖተ ኣበው ናይ ቅዱስ ጎርጎርዮስ ምዕራፍ 35 ክፍሊ 3ን 4ን። እዚ ናይ ኑሲስ ኤጲስቆጶስ ኣቦ ቅዱስ ጎርጎርዮስ ሓው ዓቢ ባስልዮስ ዳግም ከምዚ በለ፣ ብዛዕባ ሃዋርያ ጳውሎስ ናብ ሰብ ፊልጵስዩስ ኣብ ዝጸሓፎ መልእኽቱ ከም ዝበሎ፣ ነዚ ብእኡ ዝኾነ እስከ ብልብኹም ሕሰቡ፣ ጐይታና የሱስ ክርስቶስ ኣርኣያ እግዚኣብሔር ክንሱ፣ መልክዕ ባርያ ብምውሳድን ከም ባርያ ርእሱ ብምትሓትን ደኣ እምበር፣ መንዚዑ ማዕረ እግዚኣብሔር ኣይኮነን። ኣብ ቅድሚ እግዚኣብሔር ስጋ ካብ ምልባስ ዝበልጽን እንታይ ድኽነት ኣሎ? ግናኸ ንሱ ንጉስ ነገስታት፣ ጐይታ ጐይቶት ክንሱ፣ ከማና ሰብ ክኸውን ኣብ ዝወረደሉ ግዜ፣ መልክዕ ባርያ ብምልባሱ ካብ እግዚኣብሔርነቱ ከቶ ኣይነኣሰን። ነቲ ንምድሪ ዝፈርዳ እቶም ብወለዶ ንበልጽ ኢና ዝብሉ ተጠቓቐስሉ። እቲ ጐይታ ኵሉ ፍጥረት ብስጋ ምስ ተወልደ ዝሓድረሉ ቦታ ኣይረኸበን፣ እንታይ ደኣ ኣብ መብልዒ ማላ ደቀስዎ። ነቲ ዘይልወጥ ንጹህ ቃል ዝልወጥ ህላዌ ሰብ ተዋህደ፣ ድኽነት ተቐበለ። ካብ ድኽነት ከኣ ክሳዕ ሞት ዝበጽሕ ሓንቲ እኳ ኣይተርፈን። እቲ ፈራዲ ናብ ኣደባባያት ፍርዲ ኣብጽሕዎ። እቲ ንጉስ ኵሉ ሓይልታት ሰማያት ኣብ ኢድ ሓጥኣን ኣተወ። እቲ ወሃብ ህይወት ድማ ብስጋ ሞተ። እዚ ናይ ኑሲስ ኤጲስቆጶስ ቅዱስ ጎርጎርዮስ ብዛዕባ ንስሓን እቲ ካብ ሓጢኣቱ ዝንሳሕ ዕረፍትን ሓጐስን ከም ዝረክብን ኣብ ዝደረሶ ድርሳኑ ከምዚ በለ፣ እግዚኣብሔር ብዅሉ ግብሩ ብሩኽ እዩ፣ ብዅሉ ቋንቋታትን ዘረባ ኣህጉራትን ከኣ ኣዝዩ ምስጉን እዩ። ንዓና ብምፍቃሩ ካብ ዘይምንባር ናብ ምንባር ኣምጽኣና። ብድሕሪ ንዅሉ ሳዕ ዝነብር፣ ብዅሉ ክቡር ኣዕናቝ ዘገጸ ናይ ዘለኣለም ኣኽሊል መንግስቲ ሸለመና። ንሳቶም ከኣ እቲ ኸም ብደረቕ ብማእከል ባሕሪ ዝተመላለሰ ገባር ዓበይቲ ተኣምራት ብልሳን ክቡር ነቢይ ዝተዛረቦም ቃላት እዮም። ከምቶም ሰለስተ መንእሰይ ኣእጋሮም ብሓዊ ዘይነደዳ፣ ክዳውንቶም ከኣ በቲ ጨና ትኪ ዲንን ሃልሃልታ ሓውን ዘይጨነወ፣ ክዳኑ ኣይጠልቀየን፣ ኣእጋሩ እውን ኣይረስሐን። እዚ ዓብዪ ነቢይ ግና ኣብ ማእከል ዓሚቕ ባሕሪ ኣተወ፣ ምስኡ ኸኣ ዓብዪ ህዝቢ ኣሕለፈ፣ ንጸላእቶም ድማ ኣብቲ መዓሙቕ ባሕሪ ኣጥሓለ። እዚ ነቢይ እዚ ከምቲ ሰብ ምስ ብጻዩ ገጽ ንገጽ ዝዛረብ፣ እግዚኣብሔር ቃል ንቓል ገጽ ንገጽ ተዛረቦ። እዚ ነቢይ እዚ ንእስራኤል ካብ ባርነት ግብጺ ሓራ ዘውጽአ እዩ። እዚ ነቢይ እዚ ኣብ ግብጺ ተኣምራት ዝገለጸ እዩ። እዚ ነቢይ እዚ ኵሎም ፍጡራን ዝተኣዘዝዎ፣ ከምቲ ብልቡ ዝሓሰቦ ነቲ ማይ ባሕሪ ደም ናብ ምዃን ዝለወጦ፣ ብኣፉ ኸይተዛረበ ብሕሊና ልቡ ኢዱ ናብ ባሕሪ ኣቢሉ ኣልዓለ። እቲ ባሕሪ ድማ ደም ኮይኑ ተለወጠ። እዚ ነቢይ እዚ ጽንጽያን ዕኮትን ዝናኸስ ሃመማን ኣንበጣን ኣብ ልዕሊ ግብጻውያን ዘውረደ እዩ። እዚ ዅሉ ድማ ካብኣቶም ቀልጢፉ ኣልገሶ። ነዚ ነገርዚ ባርያይ ሙሴ ካብ ኵሎም እዞም ብዘመኑ ኣብ ምድሪ ዘለዉ ለዋህ እዩ ብምባል እግዚኣብሔር ዝመስከረሉ እዩ። እግዚኣብሔር ኣነ ንፈርዖን ኣምላኹ ገይረካ እየ ዝበሎ ነዚ ነቢይ እዚ እዩ። እዚ ነቢይ እዚ ንማሕበር ቆሬ ብሓዊ ዘጥፍአ፣ ነቶም ዝሰዓብዎም ከኣ ብህይወቶም ከለዉ ናብ ጉድጓድ ዘውረደ እዩ። ምእንቲ እቶም ብዙሓት ኣሽሓት ካብ ደቂ እስራኤል ብዙሕ ግዜ ዝለመነ፣ እግዚኣብሔር ድማ ብኣማላድነቱ መዓቱ ካብኣቶም ዘርሓቐ ነዚ ነቢይ እዚ እዩ። እግዚኣብሔር እውን ኣብ ግብጺ ብእኡ ሓይሉ ገለጸ። እዚ ነቢይ እዚ ንደቂ እስራኤል ብጌጽ ወርቅን ብሩርን ካብ ግብጺ ብኢዱ ዘውጽኦም እዩ። እዚ ነቢይ እዚ ብኢድ ሰብ ዘይተገብሩ፣ ካብ ሰማይ ክልተ ጽላት ኣብ ውሽጦም ከኣ ብኣጻብዕ እግዚኣብሔር ዝተጻሕፈ መጽሓፍ ዘለዎም፣ ንሱ እውን ሕግን ትእዛዛትን ዝተቐበለ እዩ። ነዚ ነቢይ እዚ እግዚኣብሔር ንሰብ ብኣርኣያኡን ብምሳሉን ንሱ ኩሉ ከም ዝፈጠረ ብልሳኑ ዝተዛረቦ እዩ። ካብዚ መዓርግ እዚ ዝኸብር እንታይ ኣሎ? ካብ ኩሉ ትምክሕትኸ ኣየናይ ትምክሕቲ ይዓቢ? እግዚኣብሔር ብልሳን ሓለቓ ነቢያቱ ክዛረብ፣ ንሰብ ብኣርኣያኡን በምሳሉን ባዕሉ ከም ዝፈጠሮ ምስክር ምዃኑ ዝዓቢኸ እንታይ ኣሎ? ዘመክሕ መዓርግ እዚ እዩ፣ ብዋጋ ክትዕድጎ ዘይከኣል ኣዕናቕ ክብሪ እዚ እዩ። እግዚኣብሔር ብኦኦም ዘጌጸሉ ኣኽሊል ልዑላን መንፈሳውያን ኣዕናቕ እዚ እዩ። ንዓና ብኡ ኣጌጸና፣ ኣሓየለና፣ ኣሰልጠነና፣ ናይ ዘለኣለም ህይወትን ኩሉ ሳዕ ንናይ ዘለኣለም ዕረፍትን ብቑዓት ገበረና። ንሕና ግና ካብ ህይወት ሞት፣ ካብ ሓጎስ እውን ብፍቓድና ደሌና፣ ነቲ ናይ ጸላኢና ምትላል ብምቕባል ድማ በቲ ግዜ መማስን ናብቲ መወዳእታ ዘይብሉ ፍዳ ዝወስድን ብፍታውና ሕማም ወደቕና። ንሱ ግና ከቶ ኣይሓደገናን፣ እንታይ ደኣ ብኸኣሊነቱ ተቐበለና፣ ብዕብየት ይቕርትኡን ምሕረቱን ድማ ናብኡ ኣቕረበና። ግብሪ ኣእዳዉ ወዲቕና ክንተርፍ ኣይገደፈናን፣ እኳ ደኣ ብበዝሒ ይቕሬትኡን ምሕረትኡን ነቲ ንኹሉ ዝረአን ዘይረአን ዝፈጠረ ቃሉ ሰደደልና። እቶም ዝረኣዩ ፍጡራን ሓለፍቲ እዮም፣ ዘይረኣዩ ፍጡራን ድማ ዘይሓልፉ መንፈሳውያን እዮም። ከምቲ ኣቐዲሙ ብኣፍ ቅዱሳን ነቢያቱ ዝበሎ፣ እቲ ቀዳማዊ ቃል ካብ ቅድስት ሥላሴ ሓደ፣ ካብ መንፈስ ቅዱስን ካብ ቅድስት ድንግል ማርያምን ሰብ ኮነ። ሰብ ብምዃኑ ኸኣ ዘይምርመር፣ ክንገር ዘይከኣልን ምስጢር እዩ። ሰብ ምዃኑ ምትሃት ኣይኮነን፣ እሙን እዩ። ከምቲ ወንጌላውያን ዝመስከሩሉ፣ ብፍቓድ ኣቦኡን መንፈስ ቅዱስን፣ ብፍቓዱን ስቓየትን ጥሜትን ጽምኣትን ድኻም ንምቕባል ምሳና ዝመዓራረየሉ ስጋ ደኣ ንባዕሉ ፈጠረ። ናይ ቃል ትርጉሙ ንሱ ብመንፈስ ቅዱስ ሰብ ኮነ ማለት፣ ንመንፈስ ቅዱስ ስጋ የብሉን። ከምቲ ዓለማውያንን ከሓድትን ሰባት ዝሓስብዎ ፍጡር ኣይኮነን። መንፈስ ቅዱስሲ ንማርያም ደኣ ቀደሳን ስጋኣ ኣንጽሀን። ቃል ኣብ ንምቕባል ድማ ብቕዕቲ ገበራን። ቃል ብፍቓድ ኣቦኡን ብፍቓድ ርእሱን ብስምረት መንፈስ ቅዱስን ካብኣ ዝወሰዶ ስጋ ምስ መለኮቱ ኣወሃሃዶ። ምትሃት ኣይኮነን፣ እሙን ተዋህዶ እዩ። እግዚኣብሔር ወልድ ምስ ህላዌኡ ሓደ ስምረት፣ ሓደ ፍቓድ፣ ሓደ ኣካል ገበሮ። ብቐዳማዊ መለኮቱ ናይ መለኮት ዝኾነ ኩሉ ኣለበዎ። ብህላዌ ሰብነቱ ኸኣ ብዘይ በይና ሓጢኣት ናይ ሰብነት ዝኾነ ኩሉ ኣለዎ። እቲ ኻባና ዝወሰዶ ሰብነት ምስኡ ሓደ ህላዌ ኮነ። ዮሃንስ ኣብ ከርሲ ኣዲኡ ኸሎ ዝሰገደሉ ነዚ እዩ። ኣብ ግዜ ልደቱ መላእኽቲ ዘመስገንዎ ነዚ እዮም። ጓሶት ልደቱ ዝሰበኹ ነዚ እዮም። ኣብ ግዜ ልደቱ ሰብ ጥበብ ገጽ በረኸት ዘምጹን ንጉስ ኣይሁድ ከም ዝኾነ ዝተዛረቡሉን ዝሰገዱሉን ነዚ እዮም። ምእንቲ እዚ ዝመስሉ ቅዱሳት መጻሕፍቲ ከም ዝበሉ፣ ንሱ ንኣሕዋቱ ብኹሉ ተመሲልዎም እዩ እሞ፣ ሰማይን ምድርን ዝፈጠረ ክንሱስ ከመይ ደኣ ንጉስ ኣይሁድ ተባህለ? መልኣኽ እግዚኣብሔር ምእንትኡ ንዮሴፍ ዝተራእዮ፣ ተንስእ፣ ነዚ ሕፃን እዝን ነዲኡን ሒዝካ ናብ ሃገር ግብጺ ኺድ ዝበሎ ነዚ እዩ። ንዕኡ ክልተ ግብሪ ብኸመይ ሓደ ከም ዝኾነ ዶ ርኢኻ? እዚ እግዚኣብሔር እዩ። ሰብ ድማ እዩ። ንሱ ሓደ እዩ፣ ክልተ ኣይኮነን። ፈጣሪ መለኮቱ ፍጡር ናብ ምዃን ኣይለወጠን። ሰብ ምዃኑ ኸኣ ነቲ ፍጡር ምዃን ሰብነቱ ፈጣሪ ናብ ምዃን ኣይለወጦን። ንሱ ኩሉ ሳዕ ሓደ እዩ፣ ክልተ ኣይኮነን። ንሕና ብናቱ ድኽነት ምእንቲ ክንህብትም፣ መልክዕ ባርያ ዝለበሰን ዝደኸየን እዚ እዩ። ንሱ ንሕማምና ዝተዓገሰን ደውየና ዝጾረን በደልና ዝተቐበለን ምእንታና ገዛእ ርእሱ ዝሰውአን ንጹህ መስዋእቲ ገይሩ ዘዕረገን ንሱ ካህን ዘለኣለም እዩ። ንሱ በጊዕ መስዋእቲ እዩ፣ ሰዋኢ ካህን ከኣ ንሱ እዩ። ንሱ ምስ ኣቦኡን ምስ መንፈስ ቅዱስ ድማ ተቐባል መስዋእቲ እዩ። እዚ ብፍቓዱ መከራ ዝተቐበለን ኩሉ መከራ ዝተዓገሰን ከም በጊዕ ክጥባሕ ዝመጸን ከምቲ ኣብ ቅድሚ መቐዝቱ ዘይዛረብ በጊዕ ኣፉ ዘይከፈተን ኣብ ኣፉ እውን ሓሶት ዘይተረኽበን እዚ እዩ። እንኩርኩሪት ኣሲሮም ናብ ፍርዲ ኣደባባይ ወሰድዎ። እቶም ዓመጽቲ ሾማምንቲ ኸኣ ፈረድዎ። ኣብ ክንዲ ሰናይ ክፉእ ፈደይዎ። ክሳዕ ሞት ዝበጽሕ ብኹሉ ተዓገሰ፣ ግናኸ ሓንቲ ቓል እኳ ኣይተዛረበን። ሞቱ ድማ ኣብ መስቀል ነበረ። ካብ መስቀሉ ናብ ሲኦል ምውራዱ ነቶም ሓጢኣት ኣዳም ኣቦኦም ኣብ ቤት ማእሰርቲ ዝነበሩ ጻድቃን ፈትሐ። በቲ ናይ ሓቂ ትንሳኤኡ ድማ ኣተንስኣና፣ ኣፍ ደገ ንስሓ እውን ከፈተልና። ንኣብ ኣብ ሰማያት ዘሎኻ ኣቦና ኢልና ክንጽውዖ ፍቓዱ ሃበና። ኣሕዋቱ ሰመየና፣ ብስጋ ደምን ከኣ ምሳና ሓደ ኾነ። ቅድስትን ንጽህትን ትንሳኤኡ ምስ ረኣዩ ናብ ሰማያት ዓረገ። ኣሰር ሽንካር ኣእዳውን ኣእጋሩን ኣሰር ኲናት ዝተወግኦ ጎኑን ምስ ዳህሰሱ፣ ብድሕሪ ትንሳኤኡ 40 መዓልትን 40 ለይትን ምስኣቶም በልዐን ሰተየን። ቅዱስ ወንጌል ንደቀ መዛሙርቱ፣ "ኣነ ኣብ መንግስቲ ኣቦይ ምሳኻትኩም ኣሓዲሰ ክሳዕ እሰትዮ ካብዚ ጽማቕ ወይኒ እዚ ኣይሰትን እየ" በሎም ኢሉ ከም ዝመስከሮ እዩ። ጐይታና የሱስ ክርስቶስ ንደቀ መዛሙርቱ፣ "ኣነስ ኣብ መንግስቲ ኣቦይ ሓድሽ ክሳዕ ዝሰትዮ ካብዚ ጽማቕ ወይኒ ኣይሰትን እየ" ዝበሎም መስተ እዚ እዩ። ንዝኾነ ሰብ ብድሕሪ ትንሳኤ ስጋዊ መብልዕን መስተን ከም ዘለዎ ከይሓስብ፣ ጐይታና ድማ ብስግኡ ምብስባስን ለውጥን ከም ዘለዎ ከይሓስቡን፣ ትንሳኤኡ ስግኡ ከጽድቕን ግና ነዚ ገበረ። ኣስተውዕሉ፣ ከመይ ብድሕሪ ትንሳኤ ስጋዊ መብልዕን መስተን የልቦን። ከም ብሓድሽ በቲ ግዜ እቲ ኣይዋሰቡን እዮም። ንሳቶም ሰማያት ከም መላእኽቲ እግዚኣብሔር እዮም ክኾኑ ዝበሎ ቅዱስ ቃሉ ስምዑ። ንመላእኽቲ ኸኣ ስጋውያን ስለ ዘይኮኑ ሸውሃት ስጋዊ መብልዕ የብሎምን። ብድሕሪ እዚ በቲ ስጋቲ ደቀ መዛሙርቱ እናረኣይዎ ናብ ሰማያት ዓረገ። ከም ብሓድሽ በቲ ስጋቲ ኣብ ህያዋንን ሙታንን ክፈርድ ክመጽእ እዩ። እቲ ብበደል ኣቦና ኣዳም ዝተዓጽወ ኣፍ ደገ ገነት ዘርሓወልና እዚ እዩ። ንክሩብ ነቲ ሓላው ኦም ህይወት ኣልገሶ፣ ካብኡ ነቲ ኲናት ሓዊ ኣርሓቖ። ናብታ ኦም ህይወት ከኣ ኣብጽሓና፣ ካብ ፍሬኣ እውን ተቐበልና። ኣብቲ ኣቦና ኣዳም ክበጽሖ ዘይከኣለ በጻሕና። ንሱ ብገዛእ ፍቓዱ ካብኡ ተኸልአ። ናብታ ሰናይን ክፉእን እተፍልጥ፣ ካብቲ ናብ ጥፍኣት ዝወስድ፣ ካብቲ ኣብ ልዕሊ ኣዳምን ደቁን ሓጢኣት ኣቦኡ ዝኣተወ ኦም ገጽና መለስና። መገዲ ሰላም ስለ ዝጸረገልና፣ ብዘይ ስጋ ላምን ደምን ጤልን በደልና ከስተስርየ ከኣልና። እታ ሕጊ እቲኣ ሰናይ ኣይኮነትን፣ እቲ ትእዛዝ እውን ህይወት የብሉን። ብመሕወዪ መብልዕ ሓቂ ስግኡን ብንጹህ መስተ ሓቂ ደሙን ደኣ ደሓንና። ባዕሉ ኣነስ ኢድ ሰብ ኣብ ዝገብሮ ቤት ኣይሓድርን እየ ኢሉ ኣሎ እሞ፣ ትእዛዛቱ እንተገበርና፣ ብመገዱ እንተኸድና፣ ንሱን እቲ መሓሪ ኣቦኡን መሕወዪ ቅዱስ መንፈሱን ናባና ከም ዝመጽእን ኣባና መዕረፊ ከም ዝገብርን ኣተስፈወና። በረኸት ናይ ቅዱስ ጎርጎርዮስ ምስ ኩላህና ይኹን። ሃይማኖቶምን ጽንዓ ሃይማኖቶምን ይርድኣና ንዘለዓለመ ዓለም ኣሜን። ኣብቲ ግእዝ ዶ ከብረኩም? ምንተኑ እሴት በእንተ ኩሉ ዘገበርኪ ሊተ ማርያም ሠናይት ዘታፈቅሪ ሶበሰ ትትዐቀቢ ዘዚአየ ኃጢአተ እምኢሐየውኩ አሐተ ሰዓተ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ ንነግረክሙ አኀውየ ፍቁራን ውሉደ ቤተ ክርስቲያን። እግዚአብሔር ይባርክክሙ ወያብርህ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ። ጸሎታ ወበረከታ የሀሉ ምስሌነ ለዓለመ ዓለም። እምቅድመ ተአምር ይትነበብ ወይስምዑ ሕዝብ በእዝነ ልቦና። ስምዑ በአእዛኒክሙ ወአንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም። ማርያም ብሂል መርህ ለመንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በኅሊና አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥሩ አዳም ወሔዋን። ሕይወትየ ይቤላ አዳም ለብእሲቱ አእሚሮ ከመ ትወፅእ እግዝእትነ ማርያም እምሐቌሁ እምከርሠ ብእሲቱ ሚክርሳ ዘይጸውሮ ለዕበየ እግዝእትነ ማርያም። ወሶበ ተጽሕፈ ኩሉ አይ እዝን ዘይክል ሰሚዖቶ ወአይ ልብ ዘይክል አግምሮቶ ወአይ ኅሊና ዘይክል ሐልዮቶ ወአብጽሖቶ። ወባሕቱ ንስቲተ ንነግረክሙ መጠነ ተክህለነ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳል አስተርአየት ሥርወ ልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ እምቤተ አሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎ ኅሊና እምውሉደ ሰብእ ለመላእክትሂ ኢተክህሎሙ ድንጋሌ ኅሊና እስመ አበሱ በፍትወት ወወረዱ ምድረ በመዋዕል ዘቀዲሙ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሃሎኑ ነቢር ለሰብእ ዘእንበለ ኃጢአት? አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት። እግዝእትነ ማርያም ተዐቢ እምኩሎን አንስት። ኅሊናሃ ለእግዝእትነ ማርያም ኅሊና አምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕናሃ። እግዝእትነ ማርያም ኮነቶ ለአምላክ ማኅደረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልናሃ። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኩሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወሃቢተ ጸጋ ይእቲ ለዘይትለአካ ሠናየ መልእክተ። ተአመንዋ በኩሉ ልብክሙ እንዘ ኢትናፍቁ እስመ ይእቲ መድኃኒትክሙ። እምቅድመ ሥዕላ ስግዱ ዘኢሰገደ ላቲ ይደምሰስ እምቋሙ ወኢይትዐወቅ ዝክረ ስሙ። ወይበሉ መላእክተ ሰማይ ኩሎሙ እሰግድ ለኪ እሰግድ ለኪ እሰግድ ለኪ ወእዌድሰኪ ኦ እግዝእትየ ማርያም። በከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ ኦ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ዘወፅአ እምከርሥኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሦ ለበግዕ ግዱፍ ወሶበ ረከቦ ጾሮ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን ማሕመሚ እንተ ገደፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን ዲበ ደመና ብሩህ ወቦአ ውስቴትኪ። ተፈሥሒ ኦ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አቡሁ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያሁ አነ። ተፈሥሒ ኦ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትዌለጥ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በዕለተ መድኃኒነ ቅዱስ። ሰላም ለኪ ኦ እግዝእትየ ማርያም ድንግል እስመ ረከብኪ ድንግል እስመ ረከብኪ ሞገሰ እግዚአብሔር ምስሌኪ። ጸልዪ ወሰአሊ ምሕረተ ኀበ ፍቁር ወልድኪ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም። ዘከመ ቀብአት ቅብአ በረከት ወፈወሰት እገሪሆሙ ለእንስሳ ይቤ እንጦንዮስ ዘደብረ ቁስቋም። እነግር እሙነ ከመ እግዝእትነ ማርያም ህየ ሀለወት አኮ ይእቲ ባሕቲታ ዳእሙ ወልዳ አምላክ ምስሌሃ ወመንበሩ ድልው ማእከለ ሕዝብ እስከ ይሬእዩ ዘይደልዎሙ ወእለ ይመጽኡ ኀበ ዝንቱ ቤት ዘቁስቋም። ኅዱግሰ ባሕቲቱ ዘርእያ አላ ትወፅእ ለቀበላነ ይእቲ ድንግል ወላዲተ አምላክ እንዘ ውስተ እደዊሃ ንዋይ ምስለ ቅብእ በባርኮ በበዓለ ኵሉ በረከታት ዘውእቱ እግዚእነ ኢየሱስ ክርስቶስ እንዘ ትፈቅድ ትቅብአነ በቅብአ በረከት ወትርከበነ ጽኑዓነ ዲበ እንስሳ በተመክሖ ወበትዝህርት ወበዕረፍተ ሥጋ። ወትሬእዮሙ ድንግል ወለወላዲተ አምላክ ለእሉ እንስሳ ዘከመ ጻመዉ እምእለ ይቀሥፍዎሙ ወትቀብኦሙ እስከ እግሮሙ ለእንስሳ እግዝእትነ ማርያም ርኅርኅተ ልብ በቅብአ በረከት ወትፌኑ በረከተ ዲቤሆሙ ለእንስሳ እለ አልቦሙ ልብ። እፎ መድምም ኦ እግዝእትየ ማርያም ዜና ኅሩትኪ ዘአልቦ ሕልቅ ወኢመስፈርት ዘትገብሪ በላዕለ ኃጥኣን ወዘማውያን ወበላዕለ ጽኑሳን ወሀካያን። ብፁዓን እለ አእመሩ ጣዕመኪ ወእለ ይነብሩ በፍቅርኪ እስመ ኵልነ ሕይወተ ነሐዩ በእንቲአኪ። ብፁዕ ኪያኪ ዘዴገነ በኵሉ ልቡ ወበኵሉ ኃይሉ ወበኵሉ ነፍሱ ከመ ይርከብ ረድኤተ በከመ አስተርአየ ተአምርኪ በላዕለ እንስሳ። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ድንግል ናዛዚትነ ማኅፀን ወኃይለ ብዙኃ ልሳን በመዋዕለ ኢተጸውረ ብሉየ መዋዕለ ሕፃን ወማርያም ተስፋ ለግዑዛን በጊዜ ጸሎት ወሕማም ወበጊዜ ንጹሕ ቍርባን ለናዝዘውትር ንርኢ ውስተ ዝመካን ወላዲተ አምላክ ማርያም እንበለ ጸብጻብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ በትርግሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ተፈትት ኢሳይያስ። ስብሐት ለኪ ማርያም በኍልቈ አድባር ወአውግር። ስብሐት ለኪ ማርያም ቈልቈለ አጽባር። ስብሐት ለኪ ንግሥተ ፍቅር በልሳነ ኵሉ ፍጡር። እስመ ምሉእ ስብሐትኪ በሰማይ ወበምድር። መሓሪ ኣምላኽ መሓረና፣ ብሕማማቲሁ ይትቤዘወና፣ እንበለ ደዌ ወሕማም፣ እንበለ ጻዕር ወድካም ያብጽሐነ ያብጽሕክሙ አመ ከመ ዮም በሰላም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይበሎ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ኢየሱስ ክርስቶስ ከመ ይባርኩነ ይፌኑ አርዳኢሁ ለጸባኢነ ይጽብኦ ወልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ፣ ኢየሱስ ክርስቶስ ቁርባነ አምልኮ ሥጋሁ፣ ኢየሱስ ክርስቶስ ዘአግዘርተ ወይነ ገቦሁ፣ ያብአነ ቤተ መርዓሁ ውስተ ደብተራሁ፣ ኀበ ይትጋብኡ ለምሳሕ ሰርገዋን ሐራሁ፣ ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ፣ ለላሕይከ ንትመነይ ከመ ንርአዮ፣ ውስተ ስያ ሱራፊ ለስእለ ነደዮ፣ ወማሞትከ አምላካዊ ለቁስልና አሕይዎ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርጎ። ኢየሱስ ክርስቶስ ምስካይ ለዘዐጸቦ፣ አይሁዳዊ ከሓዲ አሚነ ሥላሴ ዘአልቦ፣ ኢተወልደ እማርያም ዘይቤለከ እሞ ቦ፣ አህጉራተ ዓለም ለይሁድ ከመ ከልብ ርሂቦ። ተአምሪሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ አደንገጾሙ ለመወልጣን ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወሶበ ቦአ እግዚእ ኢየሱስ ውስተ ቤተ መቅደስ አኀዞሙ ፍርሃት ወረዓድ ለኵሎሙ ሰብአ ኢየሩሳሌም ወተኀብኡ እምእግዚእነ ኢየሱስ ክርስቶስ ውስተ ቤተ መቅደስ እለ ይሠይጡ ወይሣየጡ ወእለ ይነሥኡ ዐሥራተ ወገብረ ጥብጣቤ ዘሐብል ወቀሠፎሙ ወሰደዶሙ እምቤተ መቅደስ ወገፍትአ ማእዳቲሆሙ ለመወልጣን ወአውፅኦሙ እምቤተ መቅደስ ወይቤሎሙ ቤትየሰ ቤተ ጸሎት ይሰመይ አንትሙሰ ረሰይክምዎ በዓተ ፈያት። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር፣ አማሰንኩ ነፍስየ ውስተ እዴከ ክቡር። ኢየሱስ ክርስቶስ እግዚአ ሰማያት ወምድር፣ ይትዋቀሱ በእንቲአየ ተኰርዖትከ በበትር ወተሠይጦትከ ከመ ገብረ ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ቃላ ዘይሰዐር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ቃለ አብ ቅዱስ ይቀድሰና፣ ቃለ አብ ቅዱስ ይዓቅበና። እንበለ ደዌ ወሕማም፣ እንበለ ጻዕር ወድካም ያብጽሐነ ያብጽሕክሙ አመ ከመ ዮም በሰላም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ይትባረክ እግዚአብሔር ኣምላከ እስራኤል ዘገብረ ዐቢየ ወመንክረ ባሕቲቱ ወይትባረክ ስመ ስብሐቲሁ። ወይትባረክ እግዚአብሔር ኣምላከ እስራኤል ዘገብረ ዐቢየ ወመንክረ ባሕቲቱ ወይትባረክ ስመ ስብሐቲሁ። ይትባረክ እግዚአብሔር ኣምላከ እስራኤል ዘገብረ ዐቢየ ወመንክረ ባሕቲቱ ወይትባረክ ስመ ስብሐቲሁ። ይትባረክ እግዚአብሔር ኣምላከ እስራኤል ዘገብረ ዐቢየ ወመንክረ ባሕቲቱ ወይትባረክ ስመ ስብሐቲሁ። ይትባረክ እግዚአብሔር ኣምላከ እስራኤል ዘገብረ ዐቢየ ወመንክረ ባሕቲቱ ወይትባረክ ስመ ስብሐቲሁ። ይትባረክ እግዚአብሔር ኣምላከ እስራኤል ዘገብረ ዐቢየ ወመንክረ ባሕቲቱ ወይትባረክ ስመ ስብሐቲሁ። እቲ በይኑ ተኣምር ዝገብር እግዚኣብሔር ኣምላኽ ክቡር ስሙ ንዘለኣለም ይባረኽ፣ ብዘሎ ምድሪ እውን ብኽብሩ ይምላእ። ኣሜን፣ ኣሜን። ቁሙ ወአጽምዑ። ከመ ንኩን ድልዋነ ለሰሚዐ ወንጌል ቅዱስ። እግዚእነ ወአምላክነ መሐረነ ወተሣሃለነ ለሰሚዐ ወንጌል ቅዱስ። ወንጌል ዘማርቆስ። ወበሳኒታ ወፂኦ እምቢታንያ ርኅበ ወርእየ በለሰ እምርሑቅ ወባቲ ቈጽል ወሖረ ኀቤሃ ይርአይ እመቦ ዘቦ ይረክብ ፍሬ ፍሬ በውስቴታ ወበጺሖ ኀቤሃ አልቦ ዘረከበ ዘእንበለ ቈጽል ባሕቲቱ እስመ ኢኮነ ጊዜሁ ለበለስ። ወአውሥአ ወይቤላ ለዓለም አልቦ ዘይበልዕ ፍሬ እምኔኪ እንከ። ወሰምዕዎ አርዳኢሁ ወበጽሐ ኢየሩሳሌም ወቦአ ቤተ መቅደስ ወአኀዘ ይስድድ እለ ይሠይጡ ወይሣየጡ በቤተ መቅደስ ወገፍትአ ማእዳቲሆሙ ለመወልጣን ወመናብርቲሆሙ ለእለ ይሠይጡ ርግበ። ወከልአ አልቦ ዘያኀልፍ ንዋየ እንተ ምኵራብ። ወመሀሮሙ ወይቤሎሙ አኮኑ ጽሑፍ ዘይብል ቤትየሰ ቤተ ጸሎት ይሰመይ ለኵሉ አሕዛብ ወአንትሙሰ ረሰይክምዎ በዓተ ፈያት። ወሰምዕዎ ሊቃነ ካህናት ጸሐፍት ወኀሠሡ እንተ ኀበ ይቀትልዎ ወፈርህዎ እስመ ኵሉ ሕዝብ ያነክርዎ ምህሮቶ። እምከመ መስየ ይወፅእ አፍአ እምሀገር ወመግብኦቶሙ በነግህ ረከብዋ ለይእቲ በለስ ይብስተ እምሥርዋ። ወተዘከረ ጴጥሮስ ወይቤሎ ሊቅ ነያ እንታክቲ በለስ እንተ ረገምካ የብሰት። ወአውሥአ እግዚእ ኢየሱስ ወይቤሎሙ ሃይማኖተ እግዚአብሔር ርከቡ። አማን እብለክሙ ለእመ ትብልዎ ለዝንቱ ደብር ተንሥእ ወተወረው ውስተ ባሕር ወኢናፈቅክሙ በልብክሙ ወተአመንክሙ ከመ ዘነበብክሙ ይከውን ወትረክቡ። ወበእንተ ዝንቱ እብለክሙ ኵሎ ዘጸለይክሙ ወዘሰአልክሙ እንዘ ትትአመኑ ከመ ትርከቡ ወይከውነክሙ። ወሶበሂ ትጼልዩ ኅድጉ ለቢጽክሙ ዘተኃየስክሙ ከመ ይኅድግ ለክሙ አቡክሙ ዘበሰማያት አበሳክሙ። እመሰ አንትሙ ኢኀደግክሙ አቡክሙኒ ሰማያዊ ኢየኀድግ ለክሙ አበሳክሙ። ዘቦ እዝን ሰሚዐ ለይስማዕ። ወንጌል ማርቆስ ምዕራፍ 11 ካብ ፍቕዲ 13 ክሳብ 26። ብርሑቕ ከኣ ቈጽሊ በለስ ረኣየ፣ ምናልባሽ ገለ እንተ ረኸበላ ክርኢ ኸኣ ናብኣ ኸደ። ናብኣ መጺኡ ኸኣ ግዜ በለስ ኣይነበረን እሞ፣ ቈጽሊ እምበር ገለ እኳ ኣይረኸበን። መሊሱ ድማ፣ ካባኺ ሓደ እኳ ንዘለኣለም ፍረ ኣይብላዕ በላ። ደቀ መዛሙርቱ ሰምዕዎ፣ ናብ ኢየሩሳሌም ከኣ መጹ። ናብ ቤት መቕደስ ኣትዩ ኸኣ ነቶም ኣብታ ቤት መቕደስ ኮይኖም ዝሸጡን ዝሳየጡን ከውጽኦም ጀመረ። ሰደቓ ሸረፍትን መንበር ሸየጥትን ርግቢን ደንከለ። ሓደ እኳ ኣቕሓ ጸይሩ ናብታ ቤት መቕደስ ክሓልፍ ኣይፈቐደን እሞ፣ ቤተይ ንኹሎም ኣህዛብ ቤት ጸሎት ትበሃል፣ ጽሑፍ ዶ ኣይኮነን? ንስኻትኩም ግና በዓቲ ጓሓላሉ ገበርኩማ ኢሉ እውን መሃሮም። ሊቃውንቲ ካህናትን ጸሓፍትን ድማ ሰምዑ። ብዘሎ እቲ ህዝቢ ብምህርኡ ስለ እተገረመ ኸኣ ይፈርህዎ ነበሩ እሞ፣ ከመይ ገይሮም ከም ዘጥፍእዎ ይደልዩ ነበሩ። ምስ መሰየ ድማ ናብ ወጻኢ እታ ኸተማ ወጸ። እንሆ ክሓልፉ ኸለዉ ነታ በለስ ካብ ሱራ ነቒጻ ረኣይዋ። ጴጥሮስ ድማ ዘኪሩ፣ መምህር፣ እንሃ እታ ዝረገምካያ በለስ ነቒጻ በሎ። ኢየሱስ ድማ መለሰ በሎምን፣ ብኣምላኽ እመኑ። ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእካ ናብ ባሕሪ ጠሓል እንተ በሎ፣ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ እብለኩም ኣለኹ። ደው ኢልኩም ክትጽልዩ ከለኹም ድማ፣ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም፣ ኣብ ብጻይኩም ገለ እንተ ኣለኩም ሕደግሉ። ንስኻትኩም እንተ ዘይሓደግኩም ግና፣ እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። ብወዲ ዝኣምን ናይ ዘለኣለም ህይወት ኣላቶ። ሰምዕ እዝኒ ዘላቶ ይስማዕ። ምንባብ ድኅረ ወንጌል። ነግህ በዕለተ ሰኑይ እምግብረ ሕማማት ቅድስት ስብሐት ይደሉ። በቀዳሚ ገብረ እግዚአብሔር ሰማየ ወምድረ ወአሰርገዎሙ ከመዝ በመንፈሰ አቡሁ ወከደነ ጽልመተ ወአውፅአ ብርሃነ ወፈለጦሙ በአስማት ሐዲሳን ወሰመዮ ለብርሃን ከመ ውእቱ መዓልት ወሰመዮ ለጽልመት ከመ ውእቱ ሌሊት። በውእቱ ዕለት ፈጠረ ክልኤተ በከመ ጥበቡ ወአዕመቀ አእምሮቱ። ወበዳግምኒ ፈጠረ እግዚአብሔር ምድረ ወአጽንዓ መልዕልተ ማይ። በሣልስት አጽንዓ እግዚአብሔር ማየ ሉዓላዊተ ወሰመያ ሰማየ። ፀሐየ ወወርኅ ወከዋክብተ ፈጠረ እግዚአብሔር በዕለት ራብዕት ተሐዋስያነ ወአራዊተ ወአዕዋፈ ወዓሣተ ዐበይተ ወእንስሳ ሐቅል። በዕለተ ሐሙስ ትዝምደ ዕፀው ወአዝርእተ ሐቅል ወሐመልማል ዘርእ ዘይፈሪ ፍሬ። በዕለተ ሰዱስ ፈጠረ እግዚአብሔር እንስሳ ዐባየ አዳምሃ ቀዳማየ ብእሴ ወረዳኢቶ እንተ ነሥአት እምሥጋሁ ተባዕተ ወአንስተ ገብሮሙ በከመ ሥርዓተ እልክቱ ኀደጎሙ ይኩኑ መኳንንተ ላዕለ ምግባራቲሁ ዘፈጠሮሙ። ወአዕረፈ በዕለት ሳብዕት ወባቲ ፈጸመ ኵሎ ግብሮ ወባረካ እግዚአብሔር አምላክ። ዛቲ ሥርዓት መሠረት ይእቲ ለኵሎሙ እለ የኀድሩ ውስተ የብስ። ንሰብሖ ወናልዕል ስሞ እስመ ውእቱ ገብረ ለነ ምሕረተ። ክርስቶስ መድኃኒነ መጽአ ወሐመ በእንቲአነ በሕማማቲሁ አድኀነነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ድርሳን ዘቅዱስ ወብፁዕ ዮሐንስ አፈወርቅ ዘይትነበብ በዕለተ ሰኑይ ዘነግህ። በረከተ አምላኩ ትኩን ምስሌነ ለዓለመ ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነዋ ሰማዕነ ይእዜኒ ከመ እለ ይትሜሰሉ በጾም ዘዕሩቅ ወእምጸዊረ ፍርያት ይወርድ ላዕሌሆሙ ወቅሥፈት ዐቢይ እምእግዚአብሔር ወመድምም ወእምእለ ይኔጽሩ። እፎቼ ንሕነ ኦ አኀው ኢንጠነቀቅ ለዐቂበ ነገራት ሥርዓትነ ወኢንሌቡ በተዐቅቦ ጽኑዕ ፍካሬ ቃላት ዘነበበ ላዕሌነ ወንትጋደል በአስተናጽሆ ምድረ አልባቢነ እምነ ሦክ ወየሐንቅ ወመስገት ዘያማስን ወንዕቀባ በልቡና እምነ አራዊት ወአዕዋፍ ወኀለፍተ ፍኖት ከመ ንፍረይ ፍሬ ንጹሐ ወንዴሎ ለፍግዓ ዘውስተ ገነት። እስመ እለ ይሰምዕዎ እምኔነ ሶበ ኢተወክፍዎ በጥብዓት ወድቁ እምርስቶሙ ወተዐቅፉ በጽልመተ ኅሊናሆሙ ወስሕቱ እምፍኖተ ርትዕት ወተሐንቁ በፍቅረ ፍትወት ወትፍግዕት ወዐዖሮሙ ቅንዓት ወተአኀዙ በኅሤሠ ሢመታት ወወድቁ ውስተ ማዕምቅት እኪት። ንስማዕኬ ይእዜኒ በከመ ይነግር መጽሐፍ አምላካዊ አስተንትኖ ፈጣሪ ኵሎ ለዘመደ እጓለ እመሕያው ከመ ያስተነትን ንጉሥ ጊዜ ምጽአቱ ውስተ ሀገር እስመ እለ ይሔልዩ በአምኃ ወያስተዳልዉ በምጽሐት ክቡራት ያቀድሙ እምቅድመ ምጽአቱ ኀቤሃ በአንጽፎ ምንጻፋት ወምንባራት ወጥብሐተ እንስሳ ወአስተዳልዎ መባልዕት ወቅድሐተ መስቴ ወኵሎ ጽጌያተ ፍሬያተ ከመ ሶበ ቦአ ንጉሥ ውስተ ሀገሮሙ ይረክብ ኵሎ ድልወ። ይረክብ ኵሎ ድልወ ዘከመ ይፈቅድ በቅሩብ ወይትፌጋእ በፍሥሓ ወበሐሤት ለኵላ ይእቲ ሥርዕት ሠናይት። ወከማሁኬ ገብረ እግዚእ ኵሎ ጽድቀ ሶበ ሐለየ ይፍጥሮ ለአዳም ቀዳማዊ አዘዘ ቅድመ ወአርአየ ዘሀሎ እምኀበ ኢሀሎ ወኂሩ ዘኢይትከሐል ልዕልና ረኪቦቱ ወለፍጻሜ ፍድፍድናሁ ወብዝኀ ሣህሉ ወጽንዐ ሠናይቱ ወዕዘዘ ሀብቱ ወዕበየ ፍቅሩ ለእጓለ እመሕያው። በእንተዝ ሐነጸ ቤተ ሥርግወ በዘዘዚአሁ ሠናይት ወርሱይ በዘዘዚአሁ ክብር ወፈጠረ ሎቱ ለየብስ ምድረ ወለማይ ፈጠረ ወአሰርገዎ ለውእቱ ቤት በብርሃናት ዘያጸድሉ በላህይ ዘያንጸባርቅ ከመ ፀሐይ ወወርኅ ወከዋክብት በውሳጤ ራእያት ወአሰነዮ ላህያት ወአውፅኦ እምድር ሠርጻተ ጽጌያተ ወመብቍላተ እንስሳ ወሠራሪተ ወዘይድህክ ወእንበለዝ እምኵሉ ዘይትፈቶ ለእጓለ እመሕያው። ወሶበ አሠነየ አስተናብሮ ማኅደር ሠናይ ወአስተጣጥዖ ወፈጸመ እምኵሉ ተድላ ውእተ ጊዜ ይቤ ንግበር ሰብአ በአርአያነ ወበአምሳሊነ ከመ ይሥልጥ ወከመ ይኩን ሥልጣኑ ላዕለ ኵሉ ዘገበርነ። ትሬእዩኑ እፎ ገበረ እግዚአብሔር ኵሎ ፍጥረት ሰቡዐ መዋዕለ እንዘ ያስተዴሉ አምኃ ለግብሩ። ርኢኩሙኑ ኦ አኀውየ በዕበየ ዝንቱ አስተንትኖ ነጸርኩሙኑ ካዕበ ዕበየ ዝንቱ ምሳሕ ሰማዕኩሙኑ እፎ ሐለየ በበአሐዱ አሐዱ እምኵሉ ዘዘዚአሁ ወመባልዕተ ወዘዘዚአሁ መስቴ ወኍልቈ አግብርት ወአእማት ወፍግዕ ወተድላ ወፈከራ ለሊሁ ወአስተአድሞ በብሂሎቱ ወርእየ እግዚአብሔር ከመ ሠናይ ውእቱ። ለበውኩሙኑ ዘይቤ ንግበር ሰብአ በአርአያነ ወበአምሳሊነ ከመ ይሥልጥ ላዕሌነ ዓሣተ ባሕር ወአዕዋፈ ሰማይ ወአራዊተ ገዳም። ርኢኩሙኑ ከመ እግዚእ በአርአያሁ ዘይስእል ገብሮ ወይገብር ከመዝ ለገብሩ። ወእፎኑ ይደሉ ለነ ከመ ንኩን ዘልፈ ንነጽር ኀበ እሉ ሠናይት በዓይነ ልብነ እንዘ ነአኵት በማዕምቅ ሕሊናት ወንሴብሖ ለዘአሠነየ ለዘመድነ ወንትቀነይ ለዘጸገወነ ዘመጠነዝ ክብር ከመ ኢንኩን ከመ እሉ ዐላውያን እለ ጸንሖሙ ከመ ያውፅእ ሥርዎሙ ወይነ ወአውፅአ ሦክ። ስማዕ እኬ ዘይብል ልዑል እንዘ ይወቅሶሙ ወይዜከር ዕልወቶሙ ወይፈክር እከየ ምግባሮሙ ሶበ ይቤ ተከለ ሎሙ ጸቆነ ወሐነጸ ውስቴቱ ጥቅመ ወምክያደ ወመጠዎሙ ለእለ ይትጌበሩ ዘውእቶሙ አይሁድ ወሰፈወ ይፍረይ ወይነ ወፈረየ አስዋከ ወይቤ እስመ አውፅአ ፍሬ እኩየ ወነስት ጸኮኖ። እነሥእ ጸኰኖ ወአአትት ጥቅሞ ወእሬሲ ሕብልያ ወኢይተርፍ ለወይን ዘይጌምዶ ወአበቍል ውስቴቱ ሦክ ጸበርት ወእኤዝዝ ደመና ከመ ኢያውርድ ላዕሌሁ ዝናመ። ይደልወነ ቼ ይእዜኒ ንትገበር ዐጸደ ወይን ዘተውህበ ለነ ሠናየ ወንርሐቅ እምትካዝ ዘይኀልፍ ወኢንተአኀዝ በአፍቅሮ ሢመታት በከመ ተአኅዙ እሉ ሕሡማን ወራ አዕይንት ወበኦራ አዕይንት ኅሊናሆሙ ወጸልመ ብርሃነ አልባቢሆሙ ወወድቁ እምጾታ ኅሩያን እለ ንትጋደል ቼ ወትረ ከመ ንቅረብ ኀበ እግዚእነ። በብሔረ ነዳያን አኀዊነ ወንትመየጥ ኀበ ጽኑሳን ከመ ንትባላሕ በምሕረቱ ለእግዚእነ ወመድኃኒነ ኢየሱስ ክርስቶስ ዘሎቱ ስብሐት። ወለእመ ኮነ ውስተ ኅሲሰ ሢመታት ንበጽሕ ውስተ ሞት። ኦ ፍቁራንየ ንጕየይ እምአፍቅሮ ሢመት ከመ ንረስ መንግሥተ ዘኢይበሊ ኀበ እግዚእነ ኢየሱስ ክርስቶስ ሎቱ ስብሐት ወክብር ወዕበይ ይደሉ ለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ድርሳን ዘቅዱስ ወብፁዕ ዮሐንስ አፈወርቅ በእንተ ዕፀ በለስ ዘይትነበብ በዕለተ ሰኑይ። ነግሀ በዕለተ ሕማማት ወሶበ ነጸረት ዓይን ከመ ኦም ዘባቲ ዘዘዚአሁ አንቅዕተ ማይ፣ እስመ ኬ በእንቲአሃ ይትፌሣሕ ልብ ወየሐውር ኀቤሃ ብእሲ። ከማሁ አስተማስል ለእለ ይሰምዑ አንብቦ መጻሕፍት ቅዱሳት፣ እስመ ውእቶሙ በልቦሙ ወበኅሊናሆሙ ይሰምዑ ውእተ። ወለእለኒ ሀለዉ በሥጋ ከማነ እስመ ኅሊናሆሙ ወልቦሙ ስቁላን ለአንብቦ መጻሕፍት ክቡራት። ከማሁኬ ይደሉ ከመ ትኩኑ ፍቁራንየ። ይእዜኒ ስምዑ ዘኮነ በቢታንያ እምእግዚእነ ክርስቶስ ወበእንተ ዘገብረ መንክረ በዕፀ በለስ። ይቤ ቅዱስ ለእመኒ ሀሎኩ በሥጋ አአምር በልብየ ወኅሊናየ ውእተ ግብረ ወአነ አነብብ ዘገብረ ፈቃዱ ለእግዚእነ ኢየሱስ ክርስቶስ በይእቲ ዕፀ በለስ። እስመ ኮነት ይእቲ እምቅድመ ምጽአቱ ለእግዚእነ ኢየሱስ ክርስቶስ ኀቤሃ አሜሃ በቈለት ወአሥረጸት ቈጽለ ወበጊዜሃ ይቤላ እግዚእነ ኢይኩን በውስቴትኪ ፍሬ የብሰት ወተሠረወት። ይቤ በወንጌል ቅዱስ በዛቲ ዕለት ጸቢሖ እንዘ የዐርግ እግዚእነ ክርስቶስ ርኅበ ወርእያ ለበለስ በአሐቲ ውስተ መንገድ ወሖረ ኀቤሃ ወአልቦ ዘረከበ ውስቴታ ፍሬ ዘእንበለ ቈጽል ባሕቲታ ወይቤላ እንከ ኢይኩን ፍሬ በውስቴትኪ ለዓለም ወየብሰት በጊዜሃ ይእቲ በለስ። ይቤ ቅዱስ ዮሐንስ ሶበ ሐለይኩ ውስተ ዝንቱ ግብር እደነግጽ ወእትከፈል ልብየ ሶበ ሐለይኩ እኅሥሥ ዘንተ ቃለ ወዘንተ መንክረ ወሶበ እኔጽር ኀበ ዝንቱ መንክር እረክብ ኅሊና ስሉጠ። ወበከመ ይሬኢ ብእሲ ኀበ አስከሬነ ወርቅ ዘውስቴቱ ባሕርያት ክቡራት ዘብዙኅ ሤጦሙ በዘቦቱ ጽሑፍ ምስጢር ኅቡእ ይፈቅድ እምዝ ከመ ይርአይ ኀበ ውእቱ አስከሬን ዘያንጸበርቅ እምብርሃነ እሉ ባሕርያት ዘውስቴቱ። ካዕበ ይጐጕእ ከመ ይርአይ ኀበ ውእቱ አስከሬን ወሠናይቶ ይፈቱ ይርአይ ወየአምር በእንተ ምስጢረ ዘጽሑፍ ውስቴቱ። ከማሁኬ አነኒ አኀው ሶበ ርኢኩ ከመ ኀበ ዘይቤ ወንጌል ቅዱስ በዛቲ ዕለት ወውእቱ ያጤይቅ ለኵሉ። ወርኢኩ በልብየ ኀበ ውእቱ ወፈቀደት ነፍስየ ኀበ ውእቱ አእምሮ መንክር ወዜና ዘባቲ ይቤ በወንጌል ቅዱስ። ወጸቢሖ እንዘ የዐርግ እግዚእ ኢየሱስ ሀገረ ርኅበ ኦዝ መንክር እንዘ እንግዳ ዘይሴሲ ለኵሉ ብሔር ወዘአጽገበ እምኀምስቱ ኅብስት ለ500 ርኅበኑ ዘአዘዘ ማየ ይኩን ወይነ ርኅበኑ ዘከሠተ አዕይንተ ዕውር በጽውር ከመ ይርአዩ ርኅበኑ ዘኬደ ዲበ ማዕበል ወሖረ ላዕለ ማይ ወኢርሕሳ እገሪሁ ርኅበኑ ዘገሠጸ ነፋሳተ ወተአዘዙ ሎቱ ለግብሩ ወዘኢይእኅዝ በቃሉ ዘንተ ኵሎ ርኅበኑ። ወእፎ ይቤ ኢሳይያስ እግዚአብሔር ዘለዓለም ኢይርኅብ ኢይጸምእ ወኢይደክም። መጻሕፍት ቅዱሳት ስምዕ ላዕሌሁ እመ ክርስቶስ አምላክ ውእቱ በከመ ይቤ ዮሐንስ ወንጌላዊ ቀዳሚሁ ቃል ውእቱ ወውእቱ ቃል ኀበ እግዚአብሔር ውእቱ እግዚአብሔር ውእቱ ቃል። ወእፎ ርኅበ አምላክ በእንተ አርአያ ገብር ዘአጽገበ 500 በመለኮቱ በፈቃዱ መጽአ ኀበ ዕፀ በለስ ከመ ሰብእ ወውእቱ ክሡት ውስተ ኵሉ መካን በመለኮት መጽአ ኀበ ዕፅ ዘአልቦ ፍሬ ከመ ሰብእ ወየብሳ በቃሉ ከመ አምላክ ወይቤላ ወአይበሳ በቃሉ ከመ አምላክ ወይቤላ ኢይኩን ፍሬ በውስቴትኪ እስከ ለዓለም። ወወፅአ ትእዛዝ ምስለ ብሂል ወእምዝ የብሰት ይእቲ በለስ። ወበጊዜሃ ቃልሰ ቃለ ብእሲ ውእቱ ወምግባር ግብረ አምላክ ውእቱ። ወባሕቱ ፍቁራንየ ብዙኃን እመ ፈከርያን ወኀሣሥያን ተናገረ በእንተ ዝንቱ ዕፀ በለስ በከመ እብል ዓዲ አንሰ ወአኮ ዘአኀብእ እምኔክሙ ምንተኒ ወዘእፈቅድ እድርስ ለክሙ ወእዜንክሙ በከመ ክህልክሙ። እስመ ኢኮነ ዝንቱ ቃል ሕጹጸ እምቃል ዘይቤ በወንጌል ቅዱስ አላ እምብዝኀ ምስጢር ኅቡእ ዘአብርሀ ሊተ ተናገርኩ በዘፈቀድኩ እንብብ። አኮኑ ይቤ ዛተ ዕፀ በለስ ትየብስ ወየብሰት ይክልኑ ከመ ይበላ ታፍሪ በጊዜሃ። ወባሕቱ ምንተ ዘአበሰት ዛቲ ዕፅ እስመ ኢኮነ መዋዕለ ፍሬ አሜሃ። በከመ ስምዐ ኮነ ማርቆስ ወንጌላዊ እስመ መዋዕለ ክረምት ውእቱ ወባሕቱ ኮነ ዐቢየ እስመ ንሕነ ረከብነ እግዚእነ ክርስቶስሃ ያከብርዎ እምገጽ ወየዐቅፍዎ እምገጽ ያከብርዎ በእንተ ቃሉ ዘይቤ የብሰት ወያስተሐቅርዎ በእንተ ተመውኦቱ ኪያሃ። ወባሕቱ ኦ ፍቁራንየ ምስጢር ዐቢይ ጥቀ ወዝንቱ ግብር ሰማያዊ ዘይትሌዐል እምልብ። ወብዙኃን እመፈካርያን ይቤሉ ከመ ይእቲ ጉባኤ አይሁድ ሶበ መጽአ ኀቤሆሙ ኢየሱስ ክርስቶስ ይኅሥሥ እምኔሆሙ ፍሬ ሃይማኖት ወኢረከበ ዘእንበለ መጻሕፍት ወነቢያት በከመ ቈጽል ዘአቍጸለት ወይቤላ ኢይኩን ውስቴትኪ ፍሬ ዘለዓለም ወየብሰት። ወአንሰ ኦ ፍቁራንየ ፈራህኩ እምዝንቱ ፍካሬ እስመ አልቦ ዘይከልአኒ ወኢንስቲተ ለለብዎ እምኔሃ። እፎኑ ረገመ እግዚእ ኢየሱስ ጉባኤ አይሁድ ወውእቱሰ ይቤለነ ባርኩ ወኢትርግሙ። በእፎኬ ረገመ እግዚእ ኢየሱስ ዘንተ ጉባኤ አይሁድ ወአህጐለ ወውእቱ ዘይቤ ኢመጽአ ወልደ እጓለ እመሕያው ለሀጕል አላ ከመ ይኅሥሥ ወያድኅን ዘተሀጕለ። ወለእመ ይቤለክሙ አሐዱ አሐዱ ወኢምንትኒ ወአበዝኅ ነቢበ ኀበ ከመ ፍካሬ ይእቲ ንብሎ በእፎኬ ትከውን ጉባኤ አይሁድ ዘየብሰት እምሥረዊሃ ወተሀጕለት ወወፅአ ለነ ዘንተ ዐጽቀ ሠናየ ፍሬ። ጳውሎስ ሐዋርያ በብዙኃን እምካልኣን ተመይጡ እምጉባኤ አይሁድ ዘነአምሮሙ። አኮኑ እስጢፋኖስ ቀዳሜ ሰማዕት እምኔሆሙ ዘተወግረ እምኀበ አይሁድ ወኮነ ይትናገር በጉባኤሆሙ። አው ይንሂ ረድእ ወሲኮር ረድእ ወካልኣንሂ ብዙኃን ዘእሙራን አስማቲሆሙ በኀቤነ እለ ኮኑ ይጼአሉ ምስሌነ። ወባሕቱ አንሰ እብለክሙ እስመ እግዚአብሔር ኢኀደገ ጸውዖ ሕዝበ አይሁድ እስከ ይእዜ። እስመ ጳውሎስ ሐዋርያ ስምዕ በውስተ መልእክቱ እንዘ ይብል እስመ እግዚኣብሔር ኢኀደገ ሕዝቦ ኀሠ። አኮኑ አነሂ እስራኤላዊ አነ ዘርአ አብርሃም ወነገደ ብንያም። ኢገደፈ እግዚኣብሔር ሕዝቦ ዘአቅደመ አእምሮ። ወባሕቱ አሰፈዎሙ እንዘ ይብል ሶበ ተፈጸመ ኵሉ በአሕዛብ አምኑ በከመዝ ኢድኅኑ ኵሉ እስራኤል። እስመ አኮ ዘኮኑ በእንቲአነ አይሁድ በኀበ እግዚኣብሔር ምኑናነ እስከ ለነ በጌጋዮሙ ይሣሀለነ። ለሊሁ ጳውሎስ ስምዕ ዘይብል እመንገለ ኄርሰ ፍቁራን እሙንቱ በእንተ አበውየ። እስመ ጸጋ እግዚኣብሔር ወጽዋዔሁ ኢኀደገቶሙ ወእፈቅድ እግዚእነ። ኦ አኀውየ እፈጽም ለክሙ ቃለ በእንተ አዳም ዘይቤ እንዘ ሀሎኩ ዕራቆ በውስተ ገነት በአይኑ ቈጽለ ሰፍዮ ዘተከድነ ወለብሰ እምኔሃ ዐጽፈ። ርኢከኑ እፎ የብሰት ቈጽል አኮኑ ይእቲ ቈጽለ በለስ ዘተከድነ ባቲ አዳም ወከደነ ኀፍረቶ። ወመጽአ እግዚእነ ኢየሱስ ክርስቶስ በኀበ ዛቲ ዕፀ በለስ እንተ ሠረጸት ለይእቲ ቈጽል ዘተከድነ ባቲ አዳም አይበሳ በቃሉ ረከቦ ንዱየ ወወሀቦ ብርሃነ ንጹሐ ወውእቱ ብርሃን እኑብ እማይ ወእመንፈስ ቅዱስ አይበሰ ቈጽለ በለስ ወወሀቦ መድኃኒተ ነፍስ። ይሄሊ እፎ ተባልሐ አዕጹቆቶ ከይሲ በውስተ ገነተ ትፍሥሕት ዘኮነ ሕያወ ከመ መላእክት በአልባሰ ፍሥሓ ወሐሤት ወበጽድቅ። ወባሕቱ ኦ ፍቁራንየ ንትመየጥ ኀበ ዘአቅደምነ ዘክሮ ቀዳሚ ይቤ በወንጌል ቅዱስ ወጸቢሖ እንዘ የዐርግ እግዚእ ኢየሱስ ሀገረ ርኅበ ጸቢሖ እምድኅረ ኮነ ሌሊተ መጽአ እግዚእነ ኢየሱስ ክርስቶስ በጽባሕ ወፈቀደ ከመ ይንሥኣ ለዓለም በከመ ይቤ ነቢይ ከመ ጎሕ ድልወ ንረክቦ። ወበጽባሕ መጽአ እግዚእነ ኢየሱስ ክርስቶስ ጸቢሖ እምድኅረ ልብሰቱ ጽልመተ በሞት በፈቃዱ ስብሐተ እግዚአብሔር አጽንዖሙ ወሖሩ ወአብርሀ ፀሐየ ጽድቅ በውስተ አልባበ ሰብእ ዘሠረቀ ጽልመት ጸቢሖ ሶበ ሙቀተ መለኮት መጽአ ኀበ ነፍሳተ ሰብእ ዘአሞቶሙ ሰይጣን ወአመከሮሙ ዳዊት ነቢይ በከመ ይቤ መኑ ይትቃወሞ ለቍሩዕ እስመ ቍረ ኃጢአት ዘሰይጣን እሞተ ነፍሳተ ሰብእ። በእንቲአሁ ይቤ ነቢይ ፍትን ልብየ ወኵልያትየ እስመ ኮኑ በዐሊወቶሙ በውስተ ሐቅል። ወበእንተ ውእቱ ተጋብኡ ኵሎሙ ነቢያት በውስተ ጸሎቶሙ እንዘ ይብሉ እግዚኦ ሚጥ ፄዋነ ከመ ውሒዝ ውስተ አዜብ በከመ ነፋሰ አዜብ ዘይነፍሕ ምስለ ውዕየት ወይመስዎሙ ሰማያት እለ ረጕኡ ወይመይጦን ኀበ ዘቀዳሚ ፍጥረቶን። ከማሁኬ ንሕነኒ እለ ነበርነ መዊተነ በጌጋየ ሰይጣን መጽአ ኀቤነ ክርስቶስ ከመ ነፋሰ አዜብ ወሜጠነ ኀበ ዘቀዳሚ ፍጥረትነ ዘኢትመውት። ዋዕይ ዘዘከርነ በእንተ አዜብ መርዓተ ክርስቶስኒ እንተ ይእቲ ቤተ ክርስቲያን በውስተ ጥበበ ሰሎሞን ዛ ይእቲ መኃልይ ተኀሥሥ ወትብል ተንሥእ ሰሜን ወነዓ ደቡብ ንፋስ ገነትየ ለየአኀዝ አፈዋተ ዚአየ። ወጸቢሖ ቦአ እግዚእ ኢየሱስ እፎ ሠናይ ውእቱ ዘይቤ በወንጌል ቅዱስ ከመ ውእቱ መጽአ ወዝንቱ ውእቱ ዜናሁ ለአዳም ዘወድቀ እምገነት። ወመጽአ እግዚእነ ኀበ ውእቱ መካን እንተ ወድቀ ውስቴቱ ኀበ ሀገር ወሶበ ሰማዕከ ኦ ፍቁር ሀገረ ኢትርአይ ኀበ መትሕት አላ ለኢየሩሳሌም ልዕልት እንተ ይእቲ ማኅደረ ሰማያውያን። በከመ ይቤ ጳውሎስ ሐዋርያ እስመ ማኅደርክሙ ይእቲ ውስተ ሰማያት። ጸቢሖ ቦአ ሀገረ እግዚእነ ኢየሱስ ክርስቶስ ወርኅበ ዘርኅበሰ አኮ በእንተ መብልዐ ሰብእ አላ በእንተ መድኃኒተ ሰብእ። በከመ ይቤ እግዚእነ በወንጌል ሊተሰ መብልዕየ ውእቱ ከመ እግበር ፈቃዶ ለአቡየ ዘፈነወኒ ከመ ትእመኑ አንትሙ በዘፈነወኒ። እስመ ዘየአምን ቦቱ ኢይመውት ለዓለም ለዝሉፉ። ወጸቢሖ ቦአ ሀገረ እግዚእነ ኢየሱስ ክርስቶስ ወርኅበ ወርእያ ለዕፀ በለስ ወበጽሐ ኀቤሃ። ሠናይኬ ውእቱ ዘበጽሐ ኀቤሃ፣ እስመ ለእመ ተዐደዋ እምኮነት ዛቲ ዕፀ በለስ ማኅደረ ከይሲ ዘኢይመውት። ወባሕቱ መጽአ ኀበ ዛቲ ዕፀ በለስ ገዘማ ወአሞታ። ወኀበ ዛቲ ዕፅ ርእዮ ለናትናኤል ወይቤሎ እግዚእነ እምቅድመ ይጸውዕከ ፊልጶስ ርኢኩከ በታሕተ ዕፀ በለስ። ወለዛቲ ዕፀ በለስ ዘከራ ዕንባቆም ነቢይ ኢየዐርግ ኀበ አሕዛብ ካልኣን እስመ በለስኒ ኢትፈሪ። ወላዕለ ዛቲ ዕፀ በለስ ዐርገ ዘኬዎስ ወርእዮ ለእግዚእነ ወበእንተ ዝንቱ ይቤ እግዚእነ ረድ ፍጡነ። ሠናይኬ ውእቱ ዘይቤ በወንጌል ሠናይ ይእቲ ለርእይ በለስ ወባሕቱ ታርኢ ኵሎ ለዘዐርገ ውስቴታ ዘኬዎስ። ወዛቲኬ ትእምርት ከመ ፍኖት ስፍሕት ወርኅብት ወምፏር ይእቲ ዘይትወለድ እምኔሃ እከይ ወኃጢአት። መጽአ እግዚእነ ኀበ ዛቲ ፍኖት ርኅብት ወስፍሕት ወአሕጐላ እስመ ቈጽለ በለስ ስፍሕት ወሠናይት ከማሁኬ ለኃጢአትኒ ፍኖታ ርኅብት ወስፍሕት ዘትወስድ ውስተ ሐጕል። እስመ ፍሬ በለስ ጥዑም በጊዜ በሊዕ ወሐይክ ከማሁኬ ኃጢአትኒ ጥዕምት በጊዜ ሐይክ ወታጻሙ እምድኅረ በሊዕ። ጕየይ እምዛቲ ሕይክት እስመ ጥዕምት ይእቲ በጊዜ ሐይክ ወመራር ይእቲ ድኅረ ገቢሮታ። ወይቤ መጽሐፈ ጥበበ ሰሎሞን እስመ መዓር ያንጸፈጽፍ እምከናፍረ ብእሲት ዘማ ወእምዝ ይበልኅ እመላጺ ዘክልኤ አፉሁ። ወሶበ ጥዕምከ ውእተ መዓረ እምኔሃ ውስተ አፉከ ወጕርዔከ ወእምድኅሬሁ ትረክብ ዕፁበ ወመሪረ። ወማኅጐሌ ብእሲት ዘማ ጽብስት ይእቲ እስመ ትትናገረከ ነገረ ዘይጥዕም እመዓር ወሶከር ወፍጡነ ይውኅዝ ለከ እምቃላ መሪር ሞት። ከማሁኬ ኮነት አርዌ ምድርኒ ጥዕምተ ንባብ ወጕሕሉታሰ መራር። ጥዑም ውእቱ መብልዕ ወመሪር ውእቱ ወዲቅ። ጕየይኬ እምዛቲ ብእሲት ዘማ ዘትትናገረከ በበጥዑም ወትቀትለከ በሕምዛ ዘሐጕል። ጕየይኬ እምሕማም ዘውእቱ ኃጢአት በከመ ጐየ ኤልያስ እምገጸ ኤልዛቤል ዘማ። መጽአ እግዚእነ ኢየሱስ ክርስቶስ እምሰማይ በእንተ ርኅበቶሙ ለሰብእ እምሕይወት ረከበ ፍኖተ ዝንቱ ዓለም ስፉሐ ወርኅበ በይእቲ ሠናይት ወመጽአ ኀቤሃ ወረከበ ብቁልተ ወቍጽልተ ወሥርጽተ እንተ ኮነት ይእቲ ፍኖተ ኃጢአት ወአልቦ ውስቴታ ፍሬ ሞት ወኢኮነ ፍሬ በመዋዕላ በከመ ይቤ በወንጌል አልቦ ውስቴታ ፍሬ እስመ ኢኮነ መዋዕለ ፍሬ አሜሃ። ወበእንተዝ እፎኬ ትክል ዛቲ ዕፅ ተሀብ ፍሬ ሞት። ወእግዚእነ ወመድኃኒነ ኢየሱስ ክርስቶስ መጽአ ውስተ ዓለም ለአንሥኦ በእንተ ዓለም ከመ ይቀድሶሙ ወበእንተ ውእቱኬ ኮነት ዘአልባቲ ፍሬ እስመ ሞት ቀነየ በከመ ይቤ ጳውሎስ ሐዋርያ እምአዳም እስከ ሙሴ ቀነየነ ሞት። ወሙሴሰ ሕግ ውእቱ ስምዐ ኮነ በእንተ ውእቱ ወንጌል ቅዱስ ቦሙ ሙሴ ወነቢያት ይስምዑ እምኔሆሙ። ወበእንተዝ መጽአ ኀቤሃ እግዚእነ ክርስቶስ እንዘ ይብል ኢይኩን ፍሬ በውስቴትኪ ለዓለም። እስመ ዛቲ ዕፅ እምቅድመ ምጽአተ እግዚእነ ኢየሱስ ክርስቶስ ኮነት እንከ ዘአፍረየት ፍሬ ሞት። መጽአ እግዚእነ ዘውእቱ መንስኢ ወይቤላ ኢይኩን ፍሬ በውስቴትኪ ለዓለም። ወእምዝ የብሰት ይእቲ ዕፅ ወተፈጸመ ዘይቤ መጽሐፍ ተሞአ ሞት። አይቴ እንከ ሞአትከ ሞት ወአይቴ እንከ ቀኖትከ ሲኦል። ወይቤ በወንጌላዊ እስመ ክረምት ውእቱ መዋዕል በጊዜ አብቀለት ዕፅ ዘበለስ ዘበቈለ ውስቴታ ኃጢአተ ሰይጣን ዘኮነ ኤልያስ ነገሮሙ ከመ ክረምት ውእቱ እስመ እምቅድመ ምጽአተ እግዚእነ ኢየሱስ ክርስቶስ ኮኑ እንከ መናፍስት ርኩሳን አድከምዎሙ ለሰብእ በተቀንዮ ለአማልክት ወበቅትለተ ሰብእ ለበሊዕ ወለሰቲ ወበገቢረ ርኩስ። ወእምዝ መጽአ እግዚእነ ኢየሱስ ክርስቶስ መድኃኒነ ወሰላምነ ለጎመ መናፍስተ ርኩሳነ ጸላእያነ ሠናያት እለ የሀውኩ ዘንተ ዓለም በአፍቅሮ ትፍግእታት በበሊዖቱ ወበሰትዮቱ ወበተሰምዮቱ ውስተ ባሕረ ሀጉል መሪር ዘይጠፍእ። ወእምእበድ መጽአ ኀቤሁ ወአጥፍአ ማዕበላቲሁ በሆከቶ አህድአ ወአይበሳ ለዕፀ በለስ። ወተከለ ለነ ዕፀ ወበቈለ ዘበቈለ ለነ በሃይማኖት ወበሕይወት ብሩህ ዝንቱ መስቀል ስፉሕ ወስቡሕ እንተ በምድር ሥረዊሁ ወበሰማይ አዕጹቂሁ እንተ ተነግፈ ቈጽሉ እንተ ኢኮነ ጽጌሁ ለሀጉል ወፍሬሁኒ ኢኮነ ለመዊት ዝንቱ ዘይቤ ዳዊት ነቢይ በእንቲአሁ ዕፅ እንተ ትክልት ኀበ ሙሓዘ ማይ ዘትሁብ ፍሬሃ በበጊዜሃ ወቈጽላኒ ኢይትነገፍ ለዝንቱ ዕፅ ትቤ ጥበብ በእንቲአሁ ዕፀ ሕይወት ውእቱ ለኵሉ ዘየአምን ቦቱ ዘይቤ ኤርምያስ ነቢይ በእንተ ዝንቱ ዕፅ በጊዜሃ ርእዮ አዕይንቲሁ በኀበ አይሁድ እንዘ ይብሎሙ ትብሉ ንዑ ንደይ ዕፀ ውስተ መብልዑ ወንስዐሮ እምድረ ሕያዋን። ወዕፀ መስቀል ውእቱ ኅብስት ሥጋሁ ለክርስቶስ እስመ እግዚእነ ውእቱ ነሥአ ኅብስተ ወይቤ ዝንቱ ውእቱ ሥጋየ ዘይትፈተት በእንቲአክሙ ለስርየተ ኃጢአት ወላዕለ አንቅዕተ መስቀል ወአውደቆሙ ለኃያላን እለ ይሠሩ በነፍሳቲሆሙ ወአስተዳለወ ለነ ፍኖተ ኀበ መንግሥተ ሰማያት ወገብረ ዘንተ ዕፀ ሰዋስወ ኀበ ሰማያት ለእሉ የአምኑ ቦቱ። ሶበ ሰማዕክሙ ኦ ፍቁራንየ ዘንተ ግብረ ዕጹበ ወመንክራተ ውእቱ ዕፀ መስቀል ዘሰፍሐ በላዕሌሁ ዘበአማን ዐጸደ ወይን ወኮነ ዝንቱ ዕፀ መስቀል ለሰይጣን ሞተ ወሀጉለ ወለነሰ ለእለ አመነ ዕፀ ሕይወት ሕይወትነ ወደምሳሴ አበሳነ ወተከደነ ቦቱ ልብሰ ዕረፍት። ወይቤ ዜናዊ ምስጢሩ ወውእቱ ሰሎሞን ጠቢብ ይብል በውስተ መኃልየ መኃልይ ታሕተ ጽላሎቱ ፈተውኩ ወነበርኩ ንብላዕ ጣዕመ ፍሬሁ በመዋዕሊነ ወፈተዋ ለዛቲ ሕይወት። ወዳዊት ነቢይ ዘይብል ወበጽላሎተ ክነፊሁ ክድነኒ እስመ ይርሐቅ እምኔየ እኩይ። ኦ ዝ መንክር ዐቢይ እምዝንቱ ምስጢር ሐዲስ እስመ ውሕዘት ፈልፈለ እምዕፅ ወኮነ መስቀል ይሰቲ እምኔሃ ወበጊዜሃ ተረግዘ ገቦሁ ወወፅአ እምኔሁ ደም ወማይ ወደምሰ ልብሰ መስቀል ውእቱ ወማይኒ ዘውእቱ እምኔሁ አስተርአየ በሥጋሁ ከመ ያፍሪ ለምእመናን ዘኢይመውት ፍሬ ወበእንተዝ ይደሉ ለመስቀል ሰጊድ። ኦ ዝንቱ ዕፅ ስቡሕ ብፅዓዊ ዘያከብርዎ ኵሎሙ ነገሥታት ወመሳፍንት ወመኳንንት። ኦ ዝንቱ ዕፅ ስቡሕ ዘውእቱ መጽንዒ ለኵሉ ፍጥረተ እጓለ እመሕያው ወማዕተብ ዘይጐይይ እምኔሁ አጋንንት ወይደነግጽ እምኔሁ ርጉም ሰይጣን ወመላእክት ይሴብሕዎ ወሰማዕት ይባርክዎ ወሐዋርያት ይዜንዉ ዕበዮ ወቤተ ክርስቲያን ትሠረገዎ ዘተጸልበ ላዕሌሁ ክርስቶስ ዘሎቱ ስብሐት ወክሂል ወዕበይ ወጽንዕ ወሰላም ምስለ አቡሁ ወመንፈስ ቅዱስ ይእዜኒ ወዘልፈኒ እስከ መዋዕል ደኃሪ አሜን ወአሜን። ኦ እግዚእየ ኢየሱስ ክርስቶስ ዘነሠተ ምክረ ሰቃልያን ወአስተጋብአ ማኅበረ መሃይምናን አመ ይነግሥ በደብረ ጽዮን መካን ይደምረነ አሜሃ ምስለ አግብርቲሁ ኄራን ንጹሐን ወቅዱሳን ለነ ለአባስያን ወአባስያን በጸሎታ ለእግዝእትነ ማርያም እመ ብርሃን ይዕቀበነ በዝ ዓለም ወበዘይመጽእ ዘመን ምስለ አቡነ አባ ሰላማ ኖላዊ አባግዕ ዘቤተ ክርስቲያን ለዓለመ ዓለም አሜን። ናባኻ እዩ። ጸልዩ በእንተ ጽንዓ ዛቲ መካን፣ ምእንቲ ጽንዓት እዛ ቤተ ክርስቲያን እዚኣን፣ ምእንቲ ኵለን ብስም ቅዱሳን ኣቦታትና ዝተሰምያ ኣብያተ ክርስቲያናትን፣ ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ምሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ነናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን፣ ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮ እውን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለነ። ክርስቶስ ኣምላኽና ምሕረትን ፍቕርን ክህበናን ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልናን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለነ። ምእንቲ መፍቀሪ እግዚኣብሔር መራሕ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ከሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት፣ ዲያቆናትን መነኮሳትን ኣሕዋትና ህዝባውያን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለነ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለነ። ምእንቲ ሰላም ሓንቲ ቅድስቲ ጉባኤ ሃዋርያት ዝቖመት ቤተ ክርስቲያንን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ቅዱስ ወብፁዕ ኣቡነ እንጠንዮስ፣ ምእንቲ ሊቀ ጳጳስና ኣቡነ መቃርዮስ ብህይወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስቲ ቤተ ክርስቲያን ሞባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንትቶም ቅዱስ ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓናውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንትቶም ዓበይቲ ኣቦታት ሊቃውንቲ ቤተ ክርስቲያን ዘክሩና ንዝበሉናን ክንዝክሮም ዝኣዘዙናን ንነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓናውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናትን ሰባትን ዘርኢ ዝዝርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓናውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንትቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉን ብማእሰርቲ ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓናውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንነፍሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓናውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙናን እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ እግዚኣብሔር ከፈጽመና ፈተና ጸላኢ ከርሕቐልናን ንነፍሳትና ከድሕንን ምሕረት ክህበናን ሓጢኣትናን ክሰርየልናን ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበለልናን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሣኤኡ ከርእየናን ንዓናውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበለልናን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃነ ትንሣኤኡ ከርእየናን ንዓናውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበለልናን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሣኤኡ ከርእየናን ሓጢኣትና እውን ክሓድገልናን ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ክቡረ እስመ ውእቱ ገብረ መድኃኒተ ብብሳሂሁ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ እብኖዲናይ ኪርያላይሶን። ኪርያላይሶን፣ ኪርያላይሶን፣ ዘታሠርቅ ለነ እምነ ምሥራቅ ኢየሱስ ፀሐየ ጽድቅ። ስብሐት ለከ። ዘመጠነዝ ገበርከ ላዕሌሆሙ ፍድፍድና ጸጋ ወሀብተ። ፈደይከ እፎ እኪተ ህየንተ ሠናይት ኢየሱስ ንጉሠ ስብሐት። ስብሐት ለከ። ኢየሱስ ሕሙይ በእንቲአነ ኢየሱስ ሙቁሕ እንተ አቀሙከ ውስተ ዐውደ ፍትሕ ጊዜ ኮነ ጎሐ ጽባሕ። ስብሐት። ከመ በግዕ የዋህ ወከመ ላህም መግዝእ መሥዋዕተ መድኃኒት ትኩን ለቤዝዎ ሰብእ ዘኀለፍከ ዐጸደ ግፍዕ። ስብሐት። እምልብነ አግሕሥ እግዚኦ ነገረ ጸላኢ መስሕት ዘአግሐሥከ ለነ ጽልመተ ሌሊት ኢየሱስ ብርሃነ ሕይወት። ስብሐት። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቄርብ ለከ በቃለ ክላህ ወንፌኑ ስብሐተ ዘነግህ። ስብሐት። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ዘናቄርብ ለከ በቃለ ክላህ ወንፌኑ ስብሐተ ዘነግህ። ታኒዊት፣ ታኒዊት። ወንፌኑ ስብሐተ ዘነግህ። ስብሐት። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቄርብ ለከ በቃለ ክላህ ወንፌኑ ናይ ነግህ። ስብሐት ለከ። ስብሐት ለክሙ ሥሉስ ቅዱስ መዋእያነ ክልኤ አእምሮ ለብርሃን ዘበነግህ ዘፈጠሮ ቃልክሙ በተናግሮ። ስብሐት ለክሙ እምነ ብርሃን ብርሃነ መጠነ አሐቲ ሥርናይ እንተ አልበስክሙ ነገሥተ ሰማይ ለወርኅ ወለፀሐይ። ስብሐት ለከ። ሰዓተ ሌሊት ሥላሴ ዘወሰንክሙ በጎሕ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ። ስብሐት። ኀበ ርኅራኄክሙ በዝኀ ወኀበ አልቦቱ መስፈርት እንተ ትሰመዩ በስመ ብእሲት ሥላሴ እደወ ምሕረት። ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት። ከመ ኅብረ ለይ ሥጋየ አመ በኃጢአት ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ። እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ኣቶም ናይ ክርስቶስ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን፣ ኣብዛ ብደሙ ዝቐደሳ ቦታ ምእካብኩም ነታ ንኣይሁድ ብመዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጐይታና ዝተቐበሎ መከራ ሕማሙን ስቕለቱን ሞቱን ዝተወግኦ ጐድኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዝሙርኩምን ይቀበለልኩም። ካብ ሕልና ስጋ ዝተላዕለ ብሕልና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ናይ ሓጎስ ቃል የስምዕኹም። ኣሜን። ተስፋ ትንሳኤ ይሃብኩም። ተስፋ ትንሳኤ ይሃብኩም። ተስፋ ትንሳኤ ይሃብኩም። ብፍቓዱን ብምሕረትኩም ካብ መከራ፣ ብምሕረቱን ካብ መከራ ይሰውርኩም። ኣብ ሓጢኣት ከይትወድቁ ይደግፍኩም። ካብ ኩሉ ሓዘንኩም ይናዘዝኩም። ካብ ድኻምኩም የበርትዕኹም። ምሳይ ድማ ንኣገልግሎትኩም ውፉይ ዝኾነ ሓውኹም ምስ ኩሎም ኣብ ቀረባን ኣብ ርሑቕን ዘለዉ ኣብቲ ጐይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ዝተማሕጸኑን ኣብ የማኑ የቑምኩም፣ ኣብቲ ሓጎስን ተድላን ዘለዎ ቤቱ ናብ መንግስተ ሰማያት የእትኹም ንዘለኣለም ዓለም ኣሜን። ኣሜን። እንሆ ሓጢኣት ዓለም ዘርሕቕ ገንሸል እግዚኣብሔር ምእንታና መከራ መስቀል ዝጸረ ብኽቡር ደሙን ብመሕወይ መስቀሉን ካብ ኢድ ሰይጣን ኣናገፈና፣ ካብ ኣርዑት ሓጢኣት ድማ ሓራ ኣውጽኣና። ኦ ጐይታ፣ ድኻምናን ጸሎትናን ተቐበል። ንሓይሊ ጸላኢና ሰይጣን ኣብ ትሕቲ ኣእጋርና ቀጥቅጦ፣ ነዚ ዝዋግኣና ናይ ክፍኣት መጻወዲኡ ብተኸልና፣ ነዛ ሰሙን እዚኣ ብደሓንን ብሰላምን ኣፈጽመና። ቅድስቲ ብርሃነ ትንሳኤኻ ብሓጎስን ብፍስሃን ኣርእየና። እዚ ብጸሎትን ምሕጽንታን ቅድስቲ ድንግል ማርያም ብጸሎት ኩሎም ቅዱሳንን ሰማዕታትን ይፈጽመልና። ኣሜን። መሓረና። እግዚኣብሔር ኣምላኽና እዚ ሰሙን ሕማማት እዚ ብሰላም ኣፈጺሙ ጸሎትና ይቀበለልና። ኣሜን። እግዚኣብሔር ኣምላኽና ንስሌና ዝበጽሐ ኩሉ መከራ ዘኪርና ኣብቲ ዓስቢ መስቀሉ ተኻፈልቲ ክንከውን እሞ ብትንሳኤ ድማ ክንትስእ እግዚኣብሔር ኣምላኽና ትንሳኤ ብዓወት ክንዛዝሞ እግዚኣብሔር ኣምላኽና ይደግፈና። ኣሜን። ሕማምና ፈውስ፣ ድኻምና በርትዕ ጎይታ እግዚኣብሔር ኣምላኽና። እዚ ንዓለምና ኣንጸላልይዋ ዘሎ ኩሉ ሕማም ድማ ሕጂ እውን ክትግስጸልና ንልምነካ ኣለና። ኣሜን። ኣብ ሰማያት ትነብር ኣቦና፣ ንስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ። ኣሜን። ኦ እግዚእ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጌታ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ፣ ሓጢኣትና ንሓድገልና፣ ንኽብረ ክርስቶስ ምእንታና ምሕረት ለምንልና። ኣሜን። ናይ ናይ ረቡዕ ውዳሴ ማርያም ሓንቲ ዝሓሓደ ነገር። ሃሌሉያ። ሃሌሉያ። ስምዕዎቼ ለእግዚእነ። ስምዕዎቼ ለእግዚእነ። ኩልክሙ አብያተ ክርስቲያናት። ኩልክሙ አብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። ወንጌለ መንግሥት። በወንጌለ መንግሥት። ዘይብል ክርስቶስ። ዘይብል ክርስቶስ። ወልደ ዳዊት። ወልደ ዳዊት። አሜን አሜን እብለክሙ። አሜን አሜን እብለክሙ። እስከ አመ የኀልፍ። እስከ አመ የኀልፍ። ሰማይ ወምድር። ሰማይ ወምድር። የውጣ። የውጣ። ታቲ ህርመታ። ታቲ ህርመታ። ወአሐቲ ቅርጸታ። ወአሐቲ ቅርጸታ። ኢተኀልፍ እምኦሪት ወእምነቢያት። ኢተኀልፍ እምኦሪት ወእምነቢያት። እስከ አመ ኩሉ። እስከ አመ ኩሉ። ይትገበር። ይትገበር። ወይከውን። ወይከውን። ይቤ እግዚእ። ይቤ እግዚእ። ዘበዕብራይስጥ ልሳን። ዘበዕብራይስጥ ልሳን። ወንጌለ ማቴዎስ ብርሃን ዘእምብርሃን። ወንጌለ ማቴዎስ ብርሃን ዘእምብርሃን። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ሰጅድ እስከ አማኑኤል አምላኪየ ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። ይብል በአኮቴ። ይብል በአኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ወሰግድ እስከ ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት። ኢየሱስ ክርስቶስ ለከ ኃይል ክብር ወስብሐት። እግዚእየ ኢየሱስ ክርስቶስ ለከ ኃይል ኃይል ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳኢየ። እስመ ኮንከኒ ረዳኢየ። እብ አኮቴ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። ወባልሐነ። እምኵሉ እኩይ። እስመ ዚአከ ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ወሰግድ እስከ አማኑኤል አምላኪየ ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ። አቡነ። ዘበሰማያት። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። እግዚኦ ውስተ ይምሐረነ እግዚኦ ውስተ መንሱት። ኣላ ኣድኅነነ ኣላ ኣድኅነነ ወባልሐነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት። ኢየሱስ ክርስቶስ። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ኃይልየ ወፀወንየ ውእቱ እግዚእ። ፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴትየ። እብል በአኰቴትየ። ኣቡነ ኣቡነ ዘበሰማያት ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። ኣላ ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኵሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኢየሱስ ክርስቶስ ለከ ኃይል ክብር ወስብሐት። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ፀወንየ ውእቱ እግዚእ። ፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴትየ። እብል በአኰቴትየ። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ። በከመ በሰማይ ከማሁ። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ለዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት። አላ አድኅነነ አላ አድኅነነ። ወባልሐነ ወባልሐነ እምኵሉ እኩይ። እምኵሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ናባኹም። ለከ ኃይል ወስብሐት። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ኣምላክ። ኣምላክ ይደሉ ክብር ወስብሐት። ኣምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ወሰጅድ እስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት እግዚእ ኢየሱስ ክርስቶስ ለዓለመ ዓለም። ዘኢሳይያስ ነቢይ በረከቱ ትኩን ምስሌነ ለዓለመ ዓለም አሜን። አልየ ሎሙ ለእለ ይጠበቡ ለእከይ ወይብሉ ንሕነ። ከመ ጠቢባን። አልየ ሎሙ ለጽኑዓን እለ ይሰትይዎ ለወይን ወለኃያላን እለ ይተስሕዎ ለሜስ ወያጸድቅዎ ለኃጥእ ወይነሥኡ ሔልያነ ወይዕምፅዎ ለጻድቅ ወይሰውርዎ ለጽድቁ። በእንተ ዝንቱ በከመ ይነድድ ሐሰር በአፍሕመ እሳት ወይውዒ በነበልባል ከማሁ ይበህጎ ሥርዎሙ ወጽጌሆሙ የዐርግ በከመ ጸበል። እስመ ኢፈቀዱ ሕገ እግዚአብሔር ጸባኢ ወዐመፁ ቃሎ ለቅዱስ እስራኤል። ወተምዐ እግዚአብሔር ጸባኦት መዓተ ዐቢየ ላዕለ ሕዝቡ ወአንሥአ እዴሁ ላዕሌሆሙ ወቀሠፎሙ ወተምዐ መዓተ ላዕለ አድባር ወኮና አቅድንቲሆሙ ከመ መሬት ወማእከለ ፍኖት። ወምስለ ዝንቱ ኵሉ ኢተመይጠት መዓቱ ወዴሶ ለእግዚአብሔር አዴሃ ልዕልት። ይእዜኒ ያነሥእ ትእምርተ ላዕለ አሕዛብ ርሑቃን ወይስሕቦሙ እምአጽናፈ ምድር ወናሁ ይመጽኡ ፍጡነ እንዘ ይወርዱ ኢይርኅቡ ወኢይጸምኡ ኢይደክሙ ወኢይደቅሱ ወኢይፈትሑ ቀ ቅንኣቲሆሙ እምሐቌሆሙ ወኢይትበተክ ቶታነ አሣእኒሆሙ። በሊሓ ማዕበሊሆሙ ወውሱቅ አቅስስቲሆሙ ከመ እብን ጽኑዕ እግረ አፍራሲሆሙ መንኰራኵረ ሰረገላቲሆሙ ከመ ዐውሎ። ይጥህሩ ከመ አናብስት ወይቀውሙ ከመ እጓለ አናብስት። ይመስጡ ወይጥህሩ ከመ አርዌ ዘኢይወፅእ እምግቦ ወዘአልቦ ዘያድኅኖሙ ውእቱ አሚረ። የአውዩ በእንቲአሆሙ ከመ ድምፀ ባሕር ዘይትሀወክ ወይኔጽሩ ውስተ ምድር ወይርእዩ ጽልመተ ጽፉቅ ወይትመነደቡ። ዘኢዩኤል ነቢይ በረከቱ ትኩን ለዓለመ ዓለም አሜን። ተአመኒ ምድር። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ትንቢት ኢሳይያስ ነቢይ ምዕራፍ 5 ካብ ፍቕዲ 21 ክሳብ ፍጻሜ። እቶም ኣብ ቅድሚ ኣዒንቶም ጠቢባን ብርእሶም ከኣ ኣስተውዓልቲ ዝኾኑ ወይልኦም። እቶም ንምስታይ ወይኒ ዝሕይሉ፣ ዘስክር መስተ ንምሕዋስ ከኣ ዝብርትዑ ሰብ ወይልኦም። መማለጃ ተቐቢሎም ንረሲእ ዘጽድቕዎ፣ ንጻድቕ ድማ ጽድቁ ዘግድፍዎ ወይልኦም። ንሕጊ እግዚኣብሔር ጐይታ ሰራዊት ንዒቖም፣ ንቓል እቲ ናይ እስራኤል ቅዱስ ከኣ ተሓሲሞም እዮም እሞ፣ ስለዚ ከምቲ ልሳን ሓዊ ብርዒ ዘንድዶ፣ ንቑጽ ሳዕሪ ኸኣ ብሃልሃልታ ሞኽ ዝብል፣ ሱሮም ከም ብኹቡኽ ክኸውን፣ ዕምባባኦም ከኣ ከም ዕሻሽ ክተኩኽ እዩ። ስለዚ ቁጥዓ እግዚኣብሔር ኣብ ህዝቡ ነደደ፣ ኢዱ ኸኣ ኣብኣታቶም ዘርግሐ እሞ ወቕዖም። ኣኽራን ኣንቀጥቀጡ፣ ሬስኦም ድማ ከም ጓሓፍ ኣብ ማእከል ኣደባባይ ኮነ። ምስናይ እዚ ኩሉ ድማ ቁጥዕኡ ኣይተመልሰን፣ ኢዱ እውን ገና ተዘርጊሓ ኣላ። ነቶም ኣብ ርሑቕ ዘለዉ ኣህዛብ ድማ ሰንደቕ ዕላማ ከልዕለሎም፣ ካብ ጽንፊ ምድሪ ኸኣ ብፋጻ ክጽውዖም እዩ። እንሆ እውን ብፍጹምነት ቀልጢፎም ክመጹ እዮም። ድኹም ሰንከልከል ዝብልን ኣብ ማእከል የልቦን፣ ሓደ እኳ ኣይታኸስን ኣይድቅስን። ቅናት ሓቆኦም ኣይፍታሕን፣ ጥላም ኣሳእኖም ከኣ ኣይብተኽን። ፍላጻታቶም በሊሕ ኩሎም፣ ኩሉ ቀስቶም ድማ ግቱር እዩ። ሸኾና ኣፍራሶም ከኣ ኣዝሒድ እዩ። መንኰራኵር ሰረገላኦም ከኣ ከም ህቦብላ እዩ። ምጉዛም ነቲ ናይ ዋዕሮ፣ ምጉዛሞም ነቲ ናይ ዋዕሮ ይመስል፣ ከም ሽደን ኣንበሳ ይጓዝሙ። ይጉራዕርዑ፣ ግዳዮም ዓትዒቶም ከኣ ጽኑዕ ይወስድዎ። ዘናግፎም የልቦን፣ ዘናግፍ እውን የልቦን። በታ መዓልቲ እቲኣ ከም ሕማም ባሕሪ ኣብኦም ክሃሙ እዮም። በታ መዓልቲ እቲኣ ከም ሕማም ባሕሪ ከምኡ ክሃሙ እዮም። ኣብታ ሃገር እንተ ጠመትካ ኸኣ፣ እንሆ፣ ጸልማትን ጸበባን፣ እቲ ብርሃን እውን ኣብ ደበናታት ይጽልም። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ዘኢዩኤል ነቢይ በረከቱ ትኩን ምስሌነ ለዓለመ ዓለም አሜን። ተአመኒ ምድር ተፈሥሒ ወተሐሠዪ እስመ አዕበየ ሣህሎ እግዚአብሔር ከመ ይግበር። ተአመኑ እንስሳ ገዳም እስመ ብዕላ አሕቃላተ በድው ወፈርየ ዕፅ፣ ዕፅ ወይን ወበለስ ወሀቡ ኃይሎሙ። ተፈሥሑ ወተሐሠዩ በእግዚአብሔር አምላክክሙ። ደቂቀ ጽዮን እስመ ወሀበክሙ ሲሳየ ጽድቅ ወያዘንም ለክሙ ጸደወ ወመጸወ ከመ ትካት ወይመልእ ዐውደ እክል ወይትከዐው ምክያደ ወይን ወዘይት። ወእፈድየክሙ ህየንተ ዓመት ዘበልዐ አንበጣ ወፄ ወደጎብያ ወአዕነቁ ኃይልየ ወፈነውኩ ላዕሌክሙ ወተሴሰዩ ወብልዑ ወጽገቡ ወሰብሑ ስመ እግዚአብሔር አምላክነ እስመ ገብረ ለክሙ መንክረ ወኢተኀፈሩ እንከ ሕዝብየ ለዓለም። ወተአምሩ እንከ ከመ ሀሎኩ አነ ማእከለ እስራኤል ወአነ እግዚአብሔር አምላክክሙ ወአልቦ ባዕድ ዘእንበሌየ ወኢተኀፈሩ እስከ ሕዝብየ ለዓለም። እምድኅረ ዝንቱ እክዑ እምነ መንፈስየ ላዕለ ኵሉ ዘሥጋ ወይትነበዩ ደቂቅክሙ ወአዋልድክሙ ወሊቃውንትክሙኒ ሕልመ የሐልሙ ወወራዙትክሙኒ ራእየ ይሬእዩ ወላዕለ አግብርትየ ላዕለ አእማትየ ይእተ አሚረ እክዑ እምነ መንፈስየ ወእገብር ተአምረ በሰማይ በላዕሉ ወበምድር በታሕቱ ደመ ወእሳተ ወተነ ጢስ። ፀሐይኒ ይጸልም ወወርኅኒ ደመ ይከውን እንበለ ትብጻሕ ዕለተ እግዚአብሔር ዐባይ እንተ ታስተርኢ ወኵሉ ዘጸውዐ ስመ እግዚአብሔር ይድኅን። እስመ በውስተ ደብረ ጽዮን ወኢየሩሳሌም ይድኅኑ በከመ ይቤ እግዚአብሔር ወእለ ይሜህሩ እለ እግዚአብሔር ጸውዖሙ። እስመ ይእተ አሚረ አነ ዘእማንቱ መዋዕል እመይጥ ፄዋ ይሁዳ ወኢየሩሳሌም አስተጋብኦሙ ለኵሉ ሕዝብ ለኵሉ አሕዛብ ወአወርዶሙ ቈላተ ዮሳፍጥ። ወሰትዩ ምንተ ብየ ምስሌክን ጢሮስ ወሲዶና ወኵሉ ገሊላ ወኢሎፍሊ በቀሉነ ትትቤቀለነ ወቂመኑ ትትቀየማኒ። ወአስራትየ ወመሰንዮ አባእክሙ ቤትክሙ ወሠየጥክምዎሙ ለደቂቀ ይሁዳ ወለደቂቀ ኢየሩሳሌም ኀበ ደቂቀ አረሚ በከመ ታጥፍእዎሙ እምብሔሮሙ። ናሁ አነ አነሥኦሙ እምውእቱ ብሔር በኀበ ሠየጥክምዎሙ ህየ ወእፈድየክሙ ፍዳክሙ ዲበ ርእስክሙ ወእትቤቀሎሙ ለደቂቅክሙ ወለአዋልድክሙ ወእዴሆሙ ለደቂቀ ይሁዳ። ወእትቤቀለክሙ በኀበ ተጸወውክሙ በውስተ ውስተ ቃላትነ ወአውፅኦሙ ወይዕርጉ ኵሎ እደው መስተቃትላን ወመሓረስክሙኒ። ማዕጸደ እስመ በጽሐ ማእረረ ባኡ ኪዱ እስመ መልአ ምክያድ ወተክዕወ እምነ ምክያዳት። አድር ውስተ ጽዮን ወደብረ መቅደስየ ወትከውን ኢየሩሳሌም ሀገረ ቅድስተ ወኢየኀልፍ እንከ እንተ ውስቴታ። ዘእምካልእ ሕዝብ ያጸንዕ ሕዝቦ በርትዕ ወበጽድቅ ወይከውን ይእተ አሚረ። ያንጸፈጽፍ መዓር ወእምአድባር ወይውሕዝ ሐሊበ ወእምአጕር ወይነቅዕ ማይ በኵሉ በሐውርተ ይሁዳ። ወይፈልፍል ነቅዕ ወይወፅእ እምቤተ እግዚአብሔር ወይሰቂ ፈለገ ሰኪኖን ወይማስን ብሔረ ግብፅ ወይከውን በድወ ኤዶምያስ ወይጠፍኡ በኃጢአቶሙ ለደቂቀ ይሁዳ። ወይንግርክሙ በእንተ ምንት ተሀጕለት ምድር ወጠፍአት በከመ በድው እስመ አልቦ ዘየሐውራ። ወይቤለኒ እግዚአብሔር ወኢአበዊሆሙ ወእፌኑ ላዕሌሆሙ መጥባሕት እስከ አኀልቆሙ ባቲ። ወከመዝ ይቤ እግዚአብሔር ጸባኦት ተደለዉ ወጸውዕዎን ለመቆቋት ወይምጽኣ ኀበ ጠቢባት ለኵሉ ይምጻእ ወይንግራክሙ ፍጡነ ወያስቆቅዋክሙ ወያንብዓ አዕይንቲክሙ ወየአኅዛ አንብዕ እምቀራንብቲክሙ። ተሰምዐ ቃለ ብካይ ውስተ ጽዮን። መጽሐፈ ዲድስቅልያ ዘአበዊነ ቅዱሳን ሐዋርያት በረከቶሙ የሀሉ ምስሌነ ለዓለመ ዓለም አሜን። በእንተ ከመ መፍትው ይዕቀቡ ወይፈጽሙ በዕለተ በዓላት በፍሥሓ መንፈሳዊት። ዕቀቡ እንከ ዕለተ በዓላት በፍሥሓ መንፈሳዊት። ኦ ፍቁራን አኀው፣ ቀዳሚ በዓል ዝውእቱ ልደቱ ለክርስቶስ ግበሮ አመ 25 ለታኅሣሥ ወርኅ በኍልቆ ሐሳበ ዕብራውያን ወበኍልቆ ሐሳበ ግብፃውያን አመ 29 ለወርኃ ታኅሣሥ ዝውእቱ ራብዓይ ወርኅ። ወእምድኅሬሁ ግበሩ በዓለ ኤጲፋንያ ወዘቦቱ አርአየ እግዚእ ስብሐተ መለኮቱ በውስተ ጥምቀት በቅድመ ዮሐንስ በፈለገ ዮርዳኖስ። ወግበሩ አመ 7 ለ10 ወርኅ በኍልቆ ሐሳበ ዕብራውያን ወበሐሳበ ግብፃውያንሰ አመ 12 ለወርኃ ጥር ዝውእቱ ጦቢት በኃምሳይ ወርኅ። ወእምድኅሬሁ ዕቀቡ በንጽሕ 40 ዕለተ ጾመ ቅድስተ እንተ ይእቲ ትምህረነ እሞ ጽሙና ወትዕግሥተ ወጾም በጸሎት ዘተቀረብነ ኀበ ክርስቶስ ዘታቀርበነ ኀበ ክርስቶስ ወትትፈጸም ዛቲ ጾመ ቅድስት በዕለተ ፋሲካ በዛቲ ኮነ መድኃኒተ ወዛ ባህቱ ይኩን ቅድመ ጾምክሙ በሰኑይ ዕለት ወተፍጻሜቱሰ በዕለተ ዓርብ ዘቅድመ ፋሲካ እስመ በሳኒታ ሆሳዕና በሰኑይ ዕለት ተጋብኡ ዕልዋን ሃይማኖት ወሕግ እኩያን አይሁድ ወተማከሩ ላዕለ እግዚእነ በቀዳሚ ወርኅ ብሩህ ዘውእቱ ሚያዝያ እስመ ወፅአ እግዚእነ። እሙንቱሰ ኢየአምኑ ቦቱ ወኢተወከፉ ተግሣጸ በእንተዝ። ሀግሉ መድኃኒቶሙ ወአንትሙሰ ብፁዓን ወዘመደ ቅዱሳን እስመ ኢኮንክሙ ከመ ዘትካት ሕዝብ አላ ድኅንክሙ እምዕልወት እምአምልኮ ጣዖት። አንትሙሰ ሕዝበ እግዚአብሔር ለክሙ ተርኅወ አንቀጸ ሕይወት እንዘ ቀዲሙ ጽሉኣን ወምኑናን አንትሙ ወይእዜሰ ኮንክሙ ኅሩያኒሁ ወፍቁራኒሁ ወሕዝበ ቅዱስ እግዚአብሔር እለ ድልዋን ትስክቡ መንኰራቲሁ። ምውራዱ ካብ ቅድስቲ ድንግል ማርያም ሰብ ምዃኑ እግዚኣብሔር ቃል መድሓኒ ኢየሱስ ክርስቶስ ካብኣ ተወሊዱ ብስጋ ከም ዝተራእየ ሰብ ዝኾነ ኣምላኽ ክነሱ ድማ ኣብ ማእከል ደቂ ሰብ ከም ዝተመላለሰ ኣምን። እግዚኣብሔር ቃል ምስቲ ዝተዋህዶ ስግኡ ንሱ እውን ካብ እግዝእትነ ማርያም ዝወሰዶ ሓደ ኣካል ሓደ ህላዌ እዩ እምበር እቲ ሓደ ኣምላኽ እቲ ካልኣዩ ድማ ሰብ እዩ ኣይብልን እዩ። እዚ ሓደ ካብ እግዚኣብሔር ንሱ እውን ካብ ሰበይቲ ዝተወልደ እዩ። ሓደ ከሎ ዝሓምምን ዘይሓምምን እዩ። ብስግኡ ይሓምም፣ ሕማሙ እውን ይቕበል። ብመለኮት ድማ ንሕማምና የሕዊ። ብሞቱ ኸኣ ንሞትና የጥፍእ፣ ንባሮቱ ፈውሲ ዝሃበና ንሱ እዩ። ነቶም ብኡ ዝኣምኑ ኣብርሃሎም፣ ኣብ መንግስቲ ሰማያት ኣብታ መለኮታዊ ርስቱ ክትከውን ዘለዋ ሰናይ ሓጎስን ናይ ዘለኣለም ህይወትን ሃቦም። ከምኡ እውን ካብ ትምህርቲ እዚ ናይ ሮማ ሊቀ ጳጳሳት ፍጹም ቅዱስ ዝኾነ ኣውሎዲስ ንጎይታናን መድሓኒናን የሱስ ክርስቶስ ብዛዕባ ተዋህድኡ ኣብ ዝተዛረቦ ከምዚ በለ፣ ኣኽብረኒ ክብል ከሎ ቃል ካብ ስጋ ተሰምዐ፣ እቲ ዝተገልጸሉ ክብሪ ኸኣ ብስጋ እዩ። ከመይ እቲ ካብ ሰማይ ዝመጸ ቃል ምእንቲ ኩላትና እዩ። እቲ ሰብ ዝኾነ ኣምላኽ ሓደ እዩ። ብድሕሪ እዚ ብነገር ወሲኹ፣ በቲ ዓለም ከይተፈጥረ ኣባኻ ዝነበረኒ ክብሪ በለ። በዚ ድማ ኩሉ ሳዕ መለኮቱ ሙሉእ ምስጋና ይኹን የረድእ። እዚ ነገር እዚ ንክብሪ መለኮቱ ንነግርን ዝበቅዕን እኳ እንተኾነ፣ ንሱ ግና ካብ ክልተ ሓደ ዝኾኑ ንሱ እዩ እሞ፣ መለኮቱ ምስ ሰብነቱ ኩሉ እንትንኡ ሓደ ገይሩ እዩ ዝተዛረበ። ብመለኮታዊ ክብሪ ምስ እግዚኣብሔር ኣብ ማዕረ እዩ ንብል። ስጋ ድማ ምስቲ መለኮት እግዚኣብሔር ኣብ ዝመዓራረዩ ሓደ ዋህድ እዩ እሞ፣ እዚ ስም እዚ ይረክብ። ከምቲ ምስ ኣብ ማዕረ እዩ ዝበልናዮ፣ ስጋና ስለ ዝለበሰ ድማ ምስ ሰብ ማዕረ እዩ። ምስኡ ሓደ ገይሩ ስጋና ብምልባሱ ስለ ዝተመዓራረየና ኸኣ መለኮታዊ ትስብእቱ ስም ይረክብ። ከምቲ ዝተዋህዶ ህላዌ ስጋ ሓንቲ እኳ ኣይለወጠን። እቲ ተዋህዶ ድማ ስም ሓድነት ምስ እግዚኣብሔር ኣብ ዘለዎ ማዕርነት እዩ። ንሰብ ብምፍቃሩን ብምፍታውን ህላዌ መለኮቱ ከም ዘይተፈልየ እዩ። ጸሎቱን በረኸቱን ንቅዱስ ኣውሎዲስ ምስ ኩላህና ይኹን። ኣሜን። ምንተኑ አስየኪ ዕሴተ በእንተ ኩሉ ዘገበርኪ ሊተ ማርያም ሰናይ ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምኢሐየውኩ አሐተ ሰዓተ። ዘአሠርከ በምድር ይኩን እስረ በሰማያት ወፈታሕከ በምድር ይኩን ፍቱሐ በሰማያት። አእመርነ ኦ ዳንኤል ሐዲሰ ዘኀደረ ውስቴትከ መንፈስ ቅዱስ እስመ ንሕነ ተፈኖነ ኀቤከ እመምህርነ ዐቢይ ኢየሱስ ክርስቶስ። ወአነ ውእቱ ጴጥሮስ ዘተውህበኒ መራሑተ መንግሥተ ሰማያት ወናሁ ወሀብኩከ መራሑተ ቤተ ክርስቲያን እለ ውስተ ኵሉ አጽናፈ ዓለም። ወይቤሎ ካልእ አነ ውእቱ ዮሐንስ ዘተናገርኩ በጥንተ ስብከትየ ወንጌል ወእቤ ቀዳሚ ሀሎ ቃል ዝውእቱ ቃል ሀሎ ኀበ እግዚአብሔር ወእግዚአብሔር ውእቱ ቃል። ወአኮ ውእቱ ከመ ሰይፈ እሳት ላዕለ ጸላእያነ። ወካዕበ ናሁ ተውህበ ለከ እምኀበ እግዚአብሔር እግዚእነ ኢየሱስ ክርስቶስ አእምሮ ዘበአማን በከመ ትሕፅኖሙ ለሕዝብ በሃይማኖት ርትዕት። እንዘ ይጼሊ ቅዱስ ዮሐንስ በአሐቲ ዕለት ናሁ አስተርአየቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ምስለ መልአክ በልብስ ጻዕዳ በከመ በረድ ናዘዘቶ ወአጽንዐቶ። ርእዩኬ ደቂቀ ወንጌል በከመ ታስተርእዮሙ እግዝእትነ ማርያም ወትናዝዞሙ ለቅዱሳን ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ ማኅፀን ወኃይለ ውርዝትነ እምርሳን መዋዕልኪ ተጸውረ እምብልዕ መዋዕለ ሕፃን። ኦ ማርያም ተስፋ በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዝዞትነ ወላዲተ አምላክ ማርያም እንበለ ስብሳብ ወሩካቤ በንጽሕ አቅረብኩ ለኪ በረከተ አቡኪ ለነዳይ ብእሲ ወለዘረከቦ ምንዳቤ ምስተከፈትት። ስብሐት ለኪ ማርያም በልቋ አድባር ስብሐት። ስብሐት ለኪ ማርያም በልቁ መላእክት ዘአርያም። ስብሐት ለኪ ማርያም በልቁ ወረደት ለዝናም። ስብሐት ለኪ ማርያም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ለዓለም ብምልኣ መሓሪ ኣምላኽ ይምሓረና፣ ብጸሎታ ብልመና ኣዴና ቅድስት ድንግል ማርያም ይለመነና። ንበል ኣቡነ ዘበሰማያት። ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ከማሁ በምድር ሲሳየነ ዘለለ ዕለትነ ሀበነ አበሳነ ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ለዘይጸምኦ ከመ ይባርኩነ ይፈኑ አርዳኢሁ ለጸባኢነ ወልድ አቡነ ሲሆን ኢየሱስ ዘአጽልእቲሁ አነ ቤተ መርዓዊ ውስተ ደብተራሁ ኀበ ይትጋብኡ ለጥብሐ ሥጋከ ንሴሰዮ ወለንቅሐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ውስተ ስጋ ሱራፊ ለስእለትነ ደዮ ሕማም ሞትከ አምላካዊ ለጥብሐ ሥጋከ ንጸግቦ ለንቅሐ ደምከ ንሰርቦ። ኢየሱስ ክርስቶስ በግዕ ዘገቦ አይሁዳዊ ከሓዲ እምነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ ግብራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ዘከመ ተናገረ ሥራዊዕ። ለአይሁድ እምይእዜሰ ትጠፍኡ ወትዘረዉ ውስተ አጽናፈ ምድር ወትከውኑ ጽሉኣነ በኀበ ኵሎሙ አሕዛብ ወትኀስሩ እምኵሎሙ አሕዛብ ወይረግሙክሙ ኵሎሙ ዘርእዩክሙ ወትከውኑ ትሑታነ ወፍሉጣነ እምኵሉ ወትትመዘበር ሀገርክሙ ወትፈልስ እምኔክሙ መንግሥት ወክህነት ወትንቢት ወመሥዋዕት በከመ እቤለክሙ ቀዲሙ ወይነሥእዋ ለጽዮን እምኔክሙ ወትከውን ቅድስተ ቅዱሳን ማኅደረ አራዊት ወእንስሳ ወአእዱገ ገዳም ወበዓተ ፈያት። ወህየንተ ዝክረ ስሙ እግዚአብሔር ክቡር ይጸርፉ ላዕለ እግዚአብሔር ወይሔስዉ ግብሮ። ፍርህዎ ለእግዚአብሔር በኵሉ ልብክሙ ወተጋደሉ በከመ ይቅድሙክሙ አሕዛበ ርሑቃን በዊአ መንግሥተ ሰማያት ወትርሕቁ አንትሙ ደቂቀ መንግሥት እምኔሃ ወይወድዩክሙ ውስተ ኵነኔ ዘለዓለም ወይከውን ክፍልክሙ ምስለ ከይሲ ዘይጸንዕ ፍኖተ ወርስትክሙ ምስለ ወልደ ሀጉል ዘይሰሚ ነፍሶ በስመ ክርስቶስ እግዚአብሔር። ለኰንኖ ምስለ ደሙ ገብኦ አእጋር አማኅፀንኩ ነፍስየ ውስተ ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ። ተኰርዖትከ ወተሰይጦትከ ከመ ገድብ። ሃሌሉያ። በሣህለ ምሕረትከ ኢየሱስ አድኅነነ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘለዓለም። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ምሕረቱ እግዚኣብሔር ኣምላኽና ክርስቶስ ምስ ኩልና ይኹን። ንበል ኣቡነ ዘበሰማያት። ኣሜን። ኣቡነ ዘበሰማያት ይትቀደስ። ስብከት። መጽእ ኣሎ ዲያቆን፣ መጽእ ኣሎ ዲያቆን። ጽቡቕ ኧረ። ተፈሣሕኩ እስመ ይቤሉኒ ቤተ እግዚአብሔር ነሐውር፣ ወቆማ እገሪነ ውስተ አዕጻዲኪ ኢየሩሳሌም። ኢየሩሳሌምሰ ሕንጽት ከመ ሀገር። ተፈሣሕኩ እስመ ይቤሉኒ ቤተ እግዚአብሔር ነሐውር፣ ወቆማ እገሪነ ውስተ አዕጻዲኪ ኢየሩሳሌም። ኢየሩሳሌምሰ ሕንጽት ከመ ሀገር። በሉኒ ቤተ እግዚአብሔር ነሐውር ወቆማ እገሪነ ውስተ አዕጻድኪ ኢየሩሳሌም። ኢየሩሳሌም ንጽሕት ንጽሕት ከመ ሀገር። እስመ ይቤሉኒ ቤተ እግዚአብሔር ወቆማ እገሪነ ውስተ አዕጻድኪ ኢየሩሳሌም። ኢየሩሳሌም ንጽሕት ከመ ሀገር። ተፈሣሕኩ እስመ ይቤሉኒ ቤተ እግዚአብሔር ነሐውር ወቆማ እገሪነ ውስተ አዕጻድኪ ኢየሩሳሌም። ኢየሩሳሌም ንጽሕት ንጽሕት። ይቤሉኒ ቤተ እግዚአብሔር ነሐውር ወቆማ እገሪነ ውስተ አዕጻድኪ ኢየሩሳሌም። ኢየሩሳሌም ንጽሕት ከመ ሀገር። ሃሌ ቁሙ ወአስምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። እግዚእነ ወአምላክነ መሐረነ ወተሣሃለነ ለሰሚዐ ወንጌል ቅዱስ። ቅዱስ በአማን ቅዱስ። ወማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ይምሓረና፣ ብሕገ ወንጌሉ የቁመና፣ ብሕማሙ ሕማምና፣ ብቁስሉ ቁስልና ይፈውስ፣ ብቁስሉ ቁስልና ይዘነን እግዚኣብሔር ኣምላኽና ንበል። ኣቡነ ዘበሰማያት። ኣሜን። በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ። ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ። ኣውሎጂዮስ ሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር እንሆ መንግሥቱን ጽድቅን እትበስር ዘወፍየኒ እወፍየካ ኣለኹ። ተነስሑ እመኑ። መንግሥተ ሰማያት ቀሪባ ኣላ እሞ እመኑ ተነስሑ። ኣውሎጂዮስ ትሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር ናይ ጐይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ። ንክብሪ መንግሥቱ ክብሪ ምስጋና ንግባእ ሎምን ኩሉ ሳዕን ዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 21 ካብ ፍቕዲ 18 ክሳብ 22። ንግሆ ናብ ከተማ ክምለስ ከሎ ድማ ጠመየ። ኣብ ጥቓ መገዲ ሓንቲ ኦም በለስ ርእዩ ናብኣ ኸደ። ቆጽሊ ጥራይ እምበር ሓንቲ እኳ ኣይረኸበን እሞ፣ ደጊም ኣባኺ ንሓዋሩ ፍረ ኣይፍረ በላ። እታ ኦም በለስ ብኡ ብኡ ነቐጸት። ደቀ መዛሙርቱ ርእዮም፣ እዛ ኦም በለስ ከመይ ኢላ ሕጂ ንሕጂ ነቐጸት? ኢሎም ተገረሙ። ኢየሱስ መሊሱ በሎም፣ እምነት እንተልያትኩም እሞ እንተ ዘይተወላዊልኩም፣ እዛ ኦም በለስ ከም ዝኾነቶ ጥራይ ኣይትገብሩን። ነዚ ኸረን እኳ ተንስእ ናብ ባሕሪ ውደቕ ትብልዎ እሞ፣ ከምኡ ዝኸውን ኣሚንኩም ብጸሎት እትልምንዎ ኩሉ ከም እትረኽቡ ብሓቂ ብሓቂ እብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ጐይታና ንደቀ መዛሙርቱ። ተግሳጽ ኣላ። ተግሳጽ ኣላ። ብሩክ ወፅአ እምኀበ ሀገር ምስለ አርዳኢሁ ኢየሱስ ክርስቶስ አምላክነ ርኅበ ወኀሠሠ መንገለ መብልዕ ወርእየ በለሰ እምርሑቅ ወሖረ ኀቤሃ ከመ ይኅሥሥ በውስቴታ ፍሬ ወኢረከበ ዘእንበለ ቆጽል ወረገማ ወየብሰት እምሥራውሪሃ። ወአርዳኢሁ አንከሩ ወይቤልዎ ለእግዚእነ ናሁ የብሰት ዛ በለስ ወይቤ ለሊሁ ርእዩ ለክሙ ሃይማኖተ ውስተ አልባቢክሙ ወኵሎ ይትኤዘዘክሙ ወኢታንክሩ በእንተ ዛቲ ዕፀ በለስ እስመ በአሐቲ ቃል የብሰት እምጕንዳ ወለእመ ብክሙ ሃይማኖት ይከውን ለክሙ በከመ ታፍልሱ ዛተ ደብረ እመካኑ። ርእዩ ኦ አብዳን ዘኮነ እምዛቲ በለስ ግበሩ ሠናየ ፍሬ ለእግዚአብሔር ግበሩ ንስሐ። ኦ ሀካያን በከመ ትትመጠዉ ስርየተ ኅጽቡ ገጻቲክሙ በአንብዕ ወብዙኅ እስመ በአንብዕ ይደመሰስ አበሳ ኅቱ መኃትዊክሙ በትሩፋት በከመ ያብርህ ለክሙ በውስተ መካነ ፍትፍት። ሕመም በእንተ እኁከ ወርኢ በከመ እግዚእ ኵሎ ሐመ በእንቲአከ ከመ ያድኅነከ። ለንሰብሕ ስሞ እስመ ውእቱ ገብረ ምስሌነ ምሕረተ በከመ ዕበየ ምሕረቱ ክርስቶስ መድኃኒነ መጽአ ወሐመ በሕማማቲሁ አድኀነነ። ምእንቲ ጽንዓት እዛ ቤተ ክርስቲያን እዚኣ፣ ምእንቲ ኩሉም ብስም ቅዱሳን ኣቦታትና ዝተሰምየ ኣብያተ ክርስቲያንን፣ ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን፣ ምእንቲ ሓለዋ ምሉእ ዓለምን እግዚኣብሔር ካብ ኩሉ ክፉእ ክሕልወናን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነብስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማት እግዚኣብሔር ንዓናን ናታቶምን ሠናይ ነገር ክገብረልና ብህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መንገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ብፍስሃን ነናብ ዓዶም ከእትዎምን ንኣና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ብሉዕን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንኣና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትና ደያኑ ኩሉ ሳዕ ብሰናይ ነገር ከራህርሃልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ መራሕቲ ሃገርን መመሓደርትን መሳፍንትን መኳንንትን ሰራዊትን እግዚኣብሔር ብሰላም ክሕልዎም ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝኾኑ ንዝዓረፉ ኩሎም እግዚኣብሔር ነብሶም ከዕርፍ ክምሕሮምን ንኣና እውን ሓጢኣትና ክሓድገልና ጸልዩ። እግዚኦ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንኣና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንኣና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ኣባ እንጦንዮስ ብፁዕ ጳጳስና ኣባ መቃርዮስ ብህይወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖም ንኣና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንኣና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ወሰን ካብ ሰብን እንስሳን ኣብ ቅድስቲ ቤተ ክርስቲያን ሞባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባት ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣባታቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍቲ ኣቑሑ ቤተ ክርስቲያንን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ንዝበሉና ክንዝክሮም ንዝኣዘዙና ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንኣና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናትን ሰባት ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎም ንኣና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉን ብማእሰር ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንኣና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንነብሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ጸልዩ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልና ጸልዩ። ምእንቲ እዛ ሰሙን እዚኣ እግዚኣብሔር ከፈጽማ ፈተና ጸላኢ ከርሕቐልና ንነብሳትና ከድሕነናን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመና ብፍጹም ሓጎስን ፍስሃን ብርሃን ትንሳኤ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኣብሔር ምእንቲ ክርሕርሓልናን ክምሕረና ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመና ብፍጹም ሓጎስን ፍስሃን ብርሃን ትንሳኤ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኣብሔር ምእንቲ ክርሕርሓልናን ክምሕረና ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመና ብፍጹም ሓጎስን ፍስሃን ብርሃን ትንሳኤ ከርእየና ንዓና እውን ሓጢኣትና ክሓድገልና ጸልዩ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ። ንሰብሖ ወናልዕል ስመ ኅቡረ እስመ ውእቱ ገብረ መድኃኒነ በሣህሉ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ እብኖዲ ናኢ። ኪርያ ላይሶን፣ ኪርያ ላይሶን፣ እብኖዲ ናኢ። ኪርያ ላይሶን፣ ኪርያ ላይሶን፣ ታኦስ ናኢ። ኪርያ ላይሶን፣ ኪርያ ላይሶን፣ ታኦስ ናኢ። ኪርያ ላይሶን፣ ኪርያ ላይሶን፣ ማስያስ ናኢ። ኪርያ ላይሶን፣ ኪርያ ላይሶን፣ ማስያስ ናኢ። ኪርያ ላይሶን፣ ኪርያ ላይሶን፣ ኢየሱስ ናኢ። ኪርያ ላይሶን፣ ኪርያ ላይሶን፣ ኢየሱስ ናኢ። ኪርያ ላይሶን፣ ኪርያ ላይሶን፣ ክርስቶስ ናኢ። ኪርያ ላይሶን፣ ኪርያ ላይሶን፣ ኢየሱስ ናኢ። ኪርያ ላይሶን፣ ኪርያ ላይሶን፣ ክርስቶስ ናኢ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ክርስቶስ ናኢ። ኪርያ ላይሶን፣ ኪርያ ላይሶን፣ ኣማኑኤል ናኢ። ኪርያ ላይሶን፣ ኪርያ ላይሶን፣ ኣማኑኤል ናኢ። ኪርያ ላይሶን፣ ኪርያ ላይሶን፣ ትስቡታ ናኢ። ኪርያ ላይሶን፣ ኪርያ ላይሶን፣ ትስቡታ ናኢ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ እብኖዲ ናኢ። ኪርያ ላይሶን፣ ኪርያ ላይሶን፣ እብኖዲ ናኢ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ታኦስ ናኢ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ታኦስ ናኢ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ እሺ። ሰላም ለኪ ማርያም ርግብ ሰላማዊት፣ ሰላም ለኪ ወንስር መንፈሳዊት፣ ሰላም ለኪ። ስምረተ አብ ወወልድ ወመንፈስ ቅዱስ መላኪ እምትካት ዘኀረዩኪ ሰላም ለኪ። ጸሎትኪ በጽሐ ከመ ኢይሙት ገብርኪ፣ ቅድሜሁ ሰግዲ ወአስተብርኪ፣ እንዘ ታሰትይዮ ጻማ ንግደትኪ ርግብየ ለየዋህ ወልድኪ። ጊዜ ጸልዮትኪ በጽሐ ከመ ኢይሙት ገብርኪ፣ ቅድሜሁ ስግዲ ወአስተብርኪ፣ እንዘ ታዘክርዮ ጻማ ንግደትኪ ርግብየ የዋሂት ለየዋህ ወልድኪ። ሰላም። ጊዜ ጸልዮትኪ በጽሐ ከመ ኢይሙት ገብርኪ፣ ቅድሜሁ ሰግዲ ወአስተብርኪ፣ እንዘ ታሰትይዮ ጻማ ንግደትኪ ርግብየ የዋሂት ለየዋህ ወልድኪ። ሰላም ለኪ። ስብሐት ለከ እዜምር አእጋሪከ በጊዜ 3 ሰዓት ቅድመ ጲላጦስ ዘቆማ፣ ኢየሱስ ጠቢብ ወንጉሥየ ፌማ ዘአድከምከ ኃይለ መስቴማ። ስብሐት ለከ። ዘይሰልቡ ልብሰከ ወክዳነከ ጻዕዳ፣ እንዘ አልበሱከ ከልዕ ሜዳ፣ ኢየሱስ ንጉሠ ይሁዳ። ስብሐት ለከ። ተፈጸመ ብከ እግዚኦ ቃለ ዳዊት ንጉሥ፣ ሶበ ተካፈሉ በዕፃ ወፋስ ልብሰከ ልብሰ ሞገስ። ስብሐት። ማኅበራነ አይሁድ አሜሃ አዕጽምቲከ ኀለቁ፣ ወዲበ ገጽከ ምራቀ ወረቁ፣ ላዕሌከ እንዘ ይሳለቁ። ስብሐት ለከ። እፎ መጦከ ዘባነከ ለጥብጣቤ መቅሠፍት መጽእ፣ ገጽከኒ ተወክፈ ኀፍረተ ምራቅ ዘአእሩግ ወዘደቂቅ። ስብሐት። አዕርግ ለነ እግዚኦ በጊዜ 3 ሰዓት፣ ናቄርብ ለከ መሥዋዕተ ስብሐት በከመ ሠርዑ ሐዋርያት። ስብሐት ለከ። ኀበ ሐዋርያት ኀብሩ በጽርሐ ጽዮን እንግልጋ፣ ዘፈኖከ ሎሙ መንፈሰ ጸጋ፣ ፈኑ ለነ እንበለ ንትጋ፣ ያኅድገነ ምግባረ ዘሥጋ። ስብሐት ለከ። ወሐዋርያት ኀብሩ በጽርሐ ጽዮን እንግልጋ፣ ዘፈኖከ ሎሙ መንፈሰ ጸጋ፣ ፈኑ ለነ እንበለ ንትጋ፣ ያድኅነነ ምግባረ ዘሥጋ። ስብሐት ለከ። ኀበ ሐዋርያት ኀብሩ በጽርሐ ጽዮን እንግልጋ፣ ዘፈኖከ ሎሙ መንፈሰ ጸጋ፣ ፈኑ ለነ እንበለ ንትጋ፣ ያኅድገነ ምግባረ ዘሥጋ። ስብሐት ለከ። ስብሐት ለክሙ ሥሉስ ቅዱስ ጠበብተ 6 ሰዓት፣ አዳምሃ በሣልስ ሰዓት ዘፈጠርክሙ እንበለ ሞት። ስብሐት ለክሙ። ድኅረ ተፈጥሮቱ ለሰብእ በኍልቈ ዕለታት 40፣ እለ ታብዕሉ ወታነድዩ ሰብአ መጽሐፍ ከመ አይድዐ። ስብሐት። ሐዋርያተ ጽድቅ ሥላሴ በጊዜ ሰዓት 3፣ በልሳነ 72 ሥላሴክሙ ዘትከሥቱ። ስብሐት ለክሙ። ለጸላኤ ብርሃን ሰብአ ከመ ዘእኩይ ምግባሩ፣ እንዘ ትርእዩ ወተአምሩ ሥላሴ ዘትምህሩ። ስብሐት ለክሙ። ረስብ ኮላይም ዐቀመ ደብረ ኮሬብ መካን፣ ካህን አሮን ወምእመን ዘምሃርክምዎ ለኣሮን ካህን መሃሩነ ሥላሴ ኄራን ስብሐት ለክሙ። ድኅረ ስብኮ ላህም አቀመ በደብረ ኮሬብ መካን ካህን ኣሮን ወምእመን ዘመሃርክምዎ ለኣሮን ካህን መሃሩነ ሥላሴ ኄራን ስብሐት። ድኅረ ስብኮ ላህም አቀመ ደብረ ኮሬብ ካህን ኣሮን ወምእመን ዘመሃርክምዎ ለኣሮን ካህን መሃሩነ ሥላሴ ኄራን ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ኣቱም ናይ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን፣ ኣብዛ ብደሙ ዝቐደሳ ቦታ ምእካብኩም፣ ነቲ ንኣይሁድ መዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጐይታና ዝተቐበሎ መከራ፣ ሕማሙን ስቕለቱን ሞቱን ዝተወግኦ ጎድኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛሙርኩምን ይቀበለልኩም። ካብ ሕልና ስጋ ዝተላዕለ ብሕልና መንፈስ እትምነይዎ ኩሉ ብፍቓድ ይፈጽመልኩም። ናይ ሓጎስ ቃል የስምዕኹም። ተስፋ ትንሣኤኡ ይሃብኩም። ተስፋ ትንሣኤኡ ይሃብኩም። ተስፋ ትንሣኤኡ ይሃብኩም። ኣሜን። ብፍቕሩን ምሕረቱን ካብ መከራ ይሰውርኩም። ካብ ሓጢኣት ከይትወድቁ ይደግፍኩም። ካብ ኩሉ ሓዘንኩም ይናዘዝኩም። ኣብ ድኻምኩም የበርትዕኩም። ኣሜን። ምሳይ ድማ ንኣገልግሎትኩም ውፉይ ዝኾንኩ ሓውኩም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጐይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሉ ጸሎቶም ዝተማሕጸኑን ኣብ የማኑ የቑምኩም። ኣሜን። ኣብቲ ሓጎስን ተድላን ዘለዎ ቤቱ ናብ መንግስተ ሰማያት የእትኹም ንዘለዓለመ ዓለም ኣሜን። ኣሜን። እንሆ ሓጢኣት ዓለም ዘርሕቕ ገንሸል እግዚኣብሔር ምእንታና መከራ መስቀል ዝጾረ ብኽቡር ደሙን ብመሕወይ መስቀሉን ካብ ኢድ ሰይጣን ኣናገፈና፣ ካብ ኣርዑት ሓጢኣት ሓራ ኣውጽኣና። ኦ ጐይታ፣ ድኻምናን ጸሎትናን ተቐበል፣ ንሓይሊ ጸላኢና ሰይጣን ኣብ ትሕቲ ኣእጋርና ቀጥቅጦ፣ ነዚ ዝዋግኣና ናይ ክፍኣት መጻወዲኡ ብተኸልና። ነዛ ሰሙን እዚኣ ብደሓንን ሰላምን ኣፈጽመና። ቅዱስ ብርሃን ትንሣኤኻ ብሓጎስን ፍስሃን ኣርእየና። እዚ ብጸሎትን ምሕጽንታን ቅድስት ድንግል ማርያም ብጸሎት ኩሎም ቅዱሳንን ሰማዕታት ይፈጸመልና። ኣሜን። መሐረና። እግዚኣብሔር ኣምላኽና ጸሎትና ተቐበለልና። ጐይታ፣ እቲ ስለና ዝበጽሓካ ኩሉ መከራ እናዘከርና ኣብ ቅድሜኻ ደው ኢልና ኣለና እሞ፣ ሕጂ እውን እግዚኣብሔር ኣምላኽና ብሕማምካ ሕማምና ፈውስ፣ ብቁስልኻ ቁስልና ዘንን፣ እግዚኣብሔር ኣምላኽና ስብራትና ዘንን። ኣሜን። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና እግዚኣብሔር ኣምላኽና። ኣሜን። ከምቲ እንብሎ ቃላት ቃልካ ኣብዚ ቅዱስ ቦታኻ ብሓባር ክንእከብ እዚ ግዜ ክትልውጠልና ንልምነካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። እግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቕረ ወልድኪ ክርስቶስ ምእንታና ምሕረት ለምንልና። ኣሜን። ስብሐት ለአብ። ስብሐት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል ለዘመሃረነ። በወንጌል ለዘመሃረነ። በኦሪት ወበነቢያት። በኦሪት ወበነቢያት። ለዘናዘዘነ። ለዘናዘዘነ። ወበከመ መሃረነ እግዚእነ። ወበከመ መሃረነ እግዚእነ። ስብሐት። ስብሐት። ለእግዚአብሔር። ለእግዚአብሔር። ናምልኮ ለዘፈጠረነ። ናምልኮ ለዘፈጠረነ። ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ። በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ። ስብሐት ለእግዚአብሔር ከመ ናምልኮ። ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ። በወንጌል ለዘመሃረነ በኦሪት ወበነቢያት ለዘናዘዘነ ወበከመ መሃረነ እግዚእነ። ስብሐት ለእግዚአብሔር ከመ ናምልኮ ለዘፈጠረነ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ክርስቶስ ለከ ኃይል ክብር ወስብሐት እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ውስተ ምድር። ኢያብአነ እግዚኦ ውስተ ምድር። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴትየ። እብል በአኮቴትየ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴትየ። እብል በአኮቴትየ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት እስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት። ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ዓለም። ለከ ኃይል ክብር ወስብሐት ወዘለዓለም። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት። ኦ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴትየ። እብል በአኰቴትየ። አቡነ። አቡነ። ዘበሰማያት ይትቀደስ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ወዘእስከ ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት ወዘእስከ ለዓለም። ክርስቶስ ይደሉ ክብር ወስብሐት ወዘእስከ ለዓለም። ክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። መንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ወስብሐት። ለኢየሱስ ይደሉ ክብር ወስብሐት። ኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ክርስቶስ ይደሉ ክብር ወስብሐት ወሰጊድ። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ሕማሙ ይደሉ ክብር ወስብሐት ወሰጊድ እስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። እዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ስልጣኑ ይደሉ ክብር ወስብሐት ወመጽናኑ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ኦሪት ዘጸአት። ወነበቦ እግዚኣብሔር ለሙሴ ወይቤሎ ሑር ወአፍጥን ወሪደ እምዝየ እስመ አበሱ ሕዝበከ ዘአውፃእከ እምድረ ግብጽ ወዐለዉ ፍጡነ እምነ ፍኖት እንተ አዘዝካሆሙ ወገብሩ ሎሙ ላህመ ወሰገዱ ሎቱ ወሠውዑ ሎቱ ወይቤሉ እሉ እሙንቱ አማልክቲከ እስራኤል እለ አውፅኡከ እምድረ ግብጽ። ወይእዜኒ ኅድገኒ ተምዕየ ኦ መዓትየ እጥይሶሙ ወእረስየከ ውስተ ሕዝበ አበይ። ወሰአለ ሙሴ ቅድመ አምላኩ ወይቤ ለምንት እግዚኦ መዓተ ትትመዓዕ ላዕለ ሕዝብከ ወአውፃእከ እምድረ ግብጽ በኃይል ልዑል። ወመዝራዕት ዐቢይ በከመ ይቤሎ ግብጸ እኮ አውፅኦሙ በእኩይ አውፅኦሙ ከመ ይቅትሎሙ በውስተ አድባር ወያጥፍኦሙ ውስተ ምድረ አቅርር። መዓተከ ዘተማዕከ ወመሐሪ ኩን ላዕለ እከዮሙ ለሕዝብከ። ተዘከር አብርሃምሃ ወይስሐቅሃ ወያዕቆብሃ አግብርቲከ እለ መሐልከ ሎሙ በርእስከ ወትቤሎሙ ብዙኃ አበዝኆ ለዘርእከ ከመ ከዋክብተ ሰማይ ወብዝኃ ወኵሎ ዘንተ እሁብ ለዘርእክሙ ወይምልክዋ ለዓለም። ወሠረየ እግዚአብሔር ዘንተ እኬት እንተ ይቤ ይግበር ላዕለ ሕዝቡ። ወተመይጠ ሙሴ ወወረደ እምውስተ ደብር ወክልኤቱ ጽላት ዘትእዛዝ ውስተ እዴሁ ጽላተ ዘእብን ጽሑፋት እንተ ክልኤ ገበዋቲሆን። ምንባብ ናይ ሰኑይ ፍርቂ መዓልቲ ዘጸኣት ምዕራፍ 32 ካብ 7። ሽዑ እግዚኣብሔር ንሙሴ በሎ፣ እዚ ካብ ምድሪ ግብጺ ዘውጻእካዮ ህዝብኻ በዲሉ እዩ እሞ፣ ኪድ ውረድ። ካብቲ ዝኣዘዝክዎም መገዲ ብኡ ብኡ ኣግለሱ። ምራኽ ፍሲ ገበሩ፣ ሰገዱሉን ሰውኡሉን ከኣ። ወእስራኤል፣ እቶም ካብ ምድሪ ግብጺ ዘደየቡኻ ኣማልኽትኻ እዚኣቶም እዮም ድማ በለ። እግዚኣብሔር ከኣ ንሙሴ፣ እዚ ህዝቢ እዚ ርእዮ ኣለኹ፣ እንሆ ህዝቡ ተሪር ክሳድ እዩ። ሕጂ ኹራይ ኣብኦም ክነድድ እዩ እሞ፣ ከውጽኦም ሕደገኒ፣ ንዓኻ ድማ ዓብዪ ህዝቢ ክገብረካ እየ በሎ። ሙሴ ግና ኣብ ቅድሚ እግዚኣብሔር ኣምላኹ ከምዚ ኢሉ ተማህለለ። ወእግዚኣብሔር፣ ስለምንታይ ኩራኻ ኣብዚ ብዓብዪ ሓይልን ብጽንዕቲ ኢድን ካብ ምድሪ ግብጺ ዘውጻእካዮ ህዝብኻ ዝነድድ? ከመይከ ግብጻውያን ኣብ ኣኽራን ክቐትሎም፣ ካብ ገጽ ምድሪ ኸኣ ከጽንቶም ንመከራ ኣውጽኦም ኢሎም ዝዛረቡ? ካብቲ ነዳዲ ኹራኻ ደኣ ተመለስ፣ ካብቲ ንህዝብኻ ክትገብሮ ዝሓሰብካዮ ክፉእ ድማ ተጠዓስ። ንኣብርሃምን ንይስሐቅን ንእስራኤልን ንዓታቶም ንዘርእኹም ከምቲ ከዋኽብቲ ሰማይ ከብዝሖ እየ። እታ ዝተዛረብኩላ ምድሪ ድማ ብዘላ ንዘርእኹም ክህቦ እየ፣ ንዘለኣለም ከኣ ክርስተይዋ እዮም ኢልካ ብርእስኻ ዝመሓልካሎም ንባሮትካ ዘክር። እግዚኣብሔር ድማ ካብቲ ንህዝቡ ክገብሮ ኢሉ ተዛሪብዎ ዝነበረ ክፉእ ተጣዕሰ። ሙሴ ድማ ተመልሰ፣ ነተን ክልተ ጽላት ምስክር በዝን በትን እተጻሕፋ፣ ብኽልቲኡ ገጸን ጽሑፋት ዝነበራ ጽላት ኣብ ኢዱ ሒዙ ኣብ ከረን ወረደ። እተን ጽላት ድማ ስራሕ እግዚኣብሔር ነበራ። ኣብተን ጽላት ዝተቐርጸ ጽሕፈት ከኣ ጽሕፈት እግዚኣብሔር እዩ። ኢያሱ ድማ ዕልልታን ጭራሕ ምራሕ እቶም ህዝብን ምስ ሰምዐ፣ ንሙሴ፣ "ኣብ ሰፈር ደሃይ ውግእ ይስማዕ ኣሎ" በሎ። ሙሴ ኸኣ፣ "እዚ ደሃይ ዝሰዓሩ ኣይኮነን፣ ደሃይ እተሳዕሩ ድማ ኣይኮነን። ኣነ ደሃይ ደርፊ እየ ዝሰምዕ ዘለኹ" በለ። ኮነ ኸኣ ሙሴ ናብ ሰፈር ምስ ቀረበ፣ ነቲ ምራኽን ነቲ ሳዕሳዒትን ርእዩ፣ ኩርኡ ነደደ እሞ፣ ነተን ጽላት ካብ ኢዱ ደርበየን፣ ኣብ እግሪ እቲ ኸረን ከኣ ሰበረን። ነቲ ዝገበርዎ ምራኽ ፍሲ ድማ ብሓዊ ኣንደዶ። እሞ ጥሒኑ ኣድከሞ፣ ኣብ ማይ ነስኒሱ ኸኣ ንደቂ እስራኤል ኣስተዮም። ሙሴ ድማ ንኣሮን፣ "እዚ ዓብዪ ሓጢኣት ዘምጻእካሉስ፣ እዚ ህዝቢ እዚ እንታይ ገበረካ?" በሎ። ኣሮን ከኣ፣ "ኹራ ጐይታይ ኣይንደድ፣ እዚ ህዝቢ እዚ ክፉእ ምዃኑ ንስኻ ትፈልጥ ኢኻ። እቲ ሙሴ፣ እቲ ካብ ምድሪ ግብጺ ዘደየበና ሰብኣይ፣ ንዕኡ እንታይ ከም ዝረኸቦ ኣይንፈልጥን ኢና እሞ፣ ቀቅድሜና ዝኸዱ ኣማልኽቲ ግበረልና በሉኒ። ኣነ ድማ ወርቂ ዘለዎ ይቐንጥጦ በልክዎም፣ ንሳቶም ከኣ ሃቡኒ። ኣነ ድማ ናብ ሓዊ ደርበኽዎ፣ እዚ ምራኽ እዚ ኸኣ ወጸ" እዩ። ንነቢይ ብስም ነቢይ ዝቕበል ዓስቢ ነቢይ ክረክብ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ጥበበ ሰሎሞን በረከቱ ትኩን ምስሌነ ለዓለመ ዓለም። ኣፍቅርዋ ለጽድቅ ኦ መኳንንተ ምድር፣ ወኀልዩ ኃይለ እግዚኣብሔር በአእምሮ ሠናይ ወበስፉሕ ልብ ህስዎ፣ እስመ ይትረከብ በኀበ እለ ያሜክርዎ ወያስተርኢ ለእለ ኢይክሕድዎ። እስመ ጠዋይ ኅሊና ያርሕቅ እምእግዚአብሔር፣ ኃይል ፍትንት ትዘልፎሙ ለአብዳን። እስመ ውስተ ምይንት ነፍስ ኢትበውእ ጥበብ፣ ወኢተኀድር ውስተ ሥጋ ዘቅኑይ ለኃጢአት። እስመ መንፈሰ ተግሣጽ ቅዱስ ትምህርተ ዘእከይ ያጐይይ። ወይትነሣእ በመዊእ እምኅሊናሆሙ ለአብዳን ወይዘለፍ እኩየ ሶበ ይመጽእ፣ እስመ መፍቀሬ ሰብእ መንፈሰ ጥበብ ወኢያነጽሕ ጸራፌ እምከናፍሪሁ፣ እስመ እግዚአብሔር ይሰምዕ ላዕለ ኵልያቲሁ፣ ወሐዋጺ ህልው ይሐውጽ ልቦ ወልሳኖ ሰማዒ። እስመ መንፈሰ እግዚአብሔር መልአ ዓለመ ወዘይእኅዝ ኵሎ ፍጥረተ ያገምር አእምሮ ቃሎሙ። ወበእንተ ዝንቱ ኢይትኀባእ እምኔሁ ወኢምንትኒ እምዘይትናገር ቃለ ዐመፃ ወኢይትዐደዎ ኵነኔ በከሢተ ግብሩ፣ እስመ ለረሲዓን የሐትቶሙ በምክረ ኅሊናሆሙ ወድምፀ ንባቦሙ ይበጽሕ ኀበ እግዚአብሔር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሐፍ ጥበብ ሰሎሞን ምዕራፍ 1 ካብ ፍቕዲ 1 ክሳብ ቁጽሪ 9፣ ክሳብ ቁጽሪ 10። ኣንቱም ንዓለም እተመሓድሩ መኳንንቲ ፍትሒ ፍተዉ፣ ምሉእ ኣእምሮኹም ኣብ ኣምላኽ ግበሩ። ብቕንዕና ደኣ ድለይዎ፣ ነቶም ዘይፍትንዎ ክርከበሎም፣ ነቶም ዝኣምንዎ ድማ ክግለጸሎም እዩ። ጠዋይ ሓሳብ ንሰባት ካብ እግዚኣብሔር ይፈልዮም። ክሳዕ ክንድዚ ዓያሹ ኾንና፣ ንኣምላኽ እንተ ፈተናዮ ድማ ሓይሉ ከሕፍረና፣ ንኣምላኽ እንተ ፈተናዮ ድማ ሓይሉ ከሕፍረና እዩ። ጥበብ ኣብ ተንኮለኛ፣ ባርያ ሓጢኣት ኣብ ዝኾነ ሰብ ኣይትሓድርን እያ። ቅዱስ ሰብ ካብ ተንኮለኛታት ሰባት ክርሕቕ ከም ዘለዎ ይፈልጥ እዩ። ሓሳባት ዕሽነት ከይሰምዕ ይሃድም፣ ዓመጽ ክፍጽም ከሎ ይሓዝን። ኣምላኽ ነቲ ዝፈልጦ ይፈልጦ እዩ። ኣምላኽ ነቲ እንዛረቦ ይፈልጦ እዩ። ጥበብ ንኹሉ ሰብ እተፍቅር መንፈስ እያ። ስም ኣምላኽ ብኸንቱ ንዝጽውዕ ግና ይቕረ ኣይትብለሉን እያ። ከመይ ኣምላኽ ንስምዒታትናን ሓሳባትናን ዝፈልጥ፣ ንዝኾነ ዘረባና ድማ ዝሰምዕ እዩ። እዚ ኸኣ መንፈስ እግዚኣብሔር ብምልኣት ኣብ ዓለም ስለ ዘሎ፣ ኣብኣ ንዘሎ ኹሉ ጠርኒፉ ዝሓዘ ንሱ ስለ ዝኾነ፣ ጥበብ ሰባት ንዝዛረብዎ ኹሉ ስለ እትፈልጥ እዩ። ብኽፍኣት ተዛረቡ፣ ከይተፈለጦ፣ ብኽፍኣት ተዛሪቡ ከይተፈለጦ ዝሓልፍ ሓደ እኳ የልቦን። ቀልጢፉ ወይ ደንጉዩ ግቡእ መቕጻዕቱ ክቕበል እዩ። ሓሳባት ክፉእ ሰብ በብሓደ ክምርመር እዩ። ጸብጻብ ዘረብኡ ናብ እግዚኣብሔር ክቐርብ እዩ። ሽዑኡ ናይቲ ክፉእ ጠባዩ ግቡእ መቕጻዕቲ ክቕበል እዩ። ኣምላኽ ንዝቃወሞ ሸለል ኣይብልን። ንኹሉ ነገር ዝሰምዕ ስለ ዝኾነ፣ ምዕዝምዛምካ እትሓብኣሉ ኣይትኽእልን ኢኻ። ምስጋና ንኣብን ንወልድን ንመንፈስ ቅዱስን ሎምን ንኹሉ ሻዕን ዘለዓለመ ዓለም ኣሜን። ስብከት ድዩ? ሃይማኖተ ኣበው ኣላ። ይቤ መጥሊሳን ኮኑ ህጉላነ ኢማእምራነ፣ ሃይማኖተ ኣበው ይቤ መጥሊሳን ኮኑ ህጉላነ ኢማእምራነ ርትዕተ ሃይማኖት ከመ አሐዱ ህላዌሁ ለወልድ ምስለ ሥጋሁ ወለእመ ኮነ አሐደ ህላዌ በአማን ውእቱ ቃለ እግዚአብሔር ዘተወልደ በዘኢይትረከብ አምሳል ሶበሂ ነሥአ ሥጋነ ኢነሥአ ዘእንበለ ነፍስ አላ ዘቦቱ ነፍስ ለባዊት ወነባቢት ወአስተርአየ ብእሴ ወፂኦ እምብእሲት በዝሂ ግብር ኢይትከፈል ኀበ ክልኤቱ አካል ወኢይትበሃል ክልኤተ አላ አሐዱ ገባሪ በከመ ትካት እንበለ ፍልጠት። ወአኮ ውእቱ ዘእንበለ ሥጋ ወኢሥጋሁ በምትሃት አላ ሥጋሁ እሙን በተዋህዶ እንበለ ፍልጠት ወዘእንበለ ውላጤ ወኢክፍለት። ወዘኢየአምን ዘንተ ያጤይቀነ ከመ ውእቱ ንፉቅ። ወዓዲ ንብል ዘአልቦቱ ትሳሄ ወኢካልእ ነገር ዘከመዝ ኢይተልዎ ንባበ ትሳሄ በእንተ ነገረ ተዋህዶቱ ዘበአማን። ወሶበ ይቤ እስመ ወልድ ወልደ እግዚአብሔር ተሠገወ ወኮነ ሰብአ በእንተ ዝንቱ ነገር ኢይበውእ ትሳሄ ውስቴቱ ዘከመ የአምኑ እልክቱ ወኢተወለጠ ህላዌ ቃል ኀበ ትስብእት ወኢህላዌ ትስብእት ኀበ ህላዌ ቃል። ዳእሙ ይሄልዩ ክልኤቱ ህላዌያት በበህላዌሆሙ እንበለ ውላጤ። ወንጠይቅ እንከ ዘነበብናሁ ቅድመ ወአእመርነ ተዋህዶተ ዘኢይትረከብ ወዘኢይትነገር አሐዱ ህላዌሁ ለወልድ ዘተሠገወ በከመ ይቤ። ወካዕበ ይቤ አዮክንድዮስ ሊቀ ጳጳሳት ዘሮሜ ውስተ ዐቢይ መልእክቱ ኀበ ቅዱስ ሳዊሮስ ኤጲስቆጶስ ዘኤላ አመ ጊዜ ወረደ እግዚአብሔር እምሰማያት ወኀደረ ውስተ ከርሣ ለእግዝእትነ ቅድስት ድንግል ማርያም ወተሰብአ እምኔሃ ኢያምጽአ ሥጋ ምስሌሁ እምሰማያት መለኮተሂ ኢኮነ እምድር አላ አምላክ ውእቱ ወለሊሁ ሐነጸ ሥጋሁ ውስተ ከርሠ ድንግል ወኢተሳተፎ መኑሂ በፈጢረ ሥጋሁ አላ ለሊሁ ባሕቲቱ ፈጠሮ። ወንትአመን ከመ ለኵሉ ዘገብሮ በትስብእት ኢተፈልጠ እምኔሁ መለኮት ወኢአሐተ ሰዓተ። ወንትአመን እስመ አመ ጊዜ መጽአ መድኃኒነ አኅበረ መለኮቶ ምስለ ትስብእት በተዋህዶ ወእምድኅረ ተዋህዶ መለኮት ምስለ ትስብእት ኢተፈልጠ እንከ ተዋህዶቶሙ በምንትኒ እምነ ምግባራት እስመ ይትፈለጡ በከመ ለመለኮት አልቦቱ ጥንት ከማሁ እምድኅረ ትንሣኤሁ እሙታን አልቦቱ ለትስብእት ተፍጻሜት። ወጠበወ ሐሊበ እምብእሲት እንዘ ይትወሃድ መለኮት ምስለ ትስብእት በተዋህዶ ኢተሃሊ ጥንተ ለመለኮቱ። አመ ሖረ እግዚአብሔር ቃል ኀበ ዮርዳኖስ ከመ ይጠመቅ እምዮሐንስ መጽአ ሎቱ ቃል አብ እምሰማይ ወሰምዐ ዮሐንስ አኮ ከመዝ አላ እንዘ አልቦቱ ጥንት አመ ጊዜ ወረደ ውስተ ከርሣ ለማርያም ድንግል ኮነ ሥጋ አሐደ ምስለ መለኮት ወተሳተፎ መለኮት ለትስብእት በአሐዱ ተዋህዶ ዘእንበለ ውላጤ ወዘእንበለ ፍልጠት። አልቦ ለመለኮት ፍልጠት እምነ ትስብእት እንዘ ስቁል ዲበ ዕፀ መስቀል ኢተፈልጠ መለኮት እምትስብእት ኢሰዓተ ወኢቅጽበተ ዓይን ወኢከመ ቅጽበተ ዓይን እንዘሂ ውስተ መቃብር ኢተፈልጠ መለኮቱ እምትስብእቱ ወዐርገ ውስተ ሰማያት በሥጋ ዘነሥአ እምእግዝእትነ ድንግል ማርያም ወነበረ በየማነ አቡሁ። ኄር ዝንቱ ውእቱ አርትዖ ሃይማኖት። እመቦ ዘኢየአምን ከመዝ እስመ ቅድስት ቤተ ክርስቲያን ታወፅኦ ወእግዚአብሔር ፈጣሪ ያወግዞ። ወካዕበ ይቤ ናጣሊስ ማኅቶት ብሩህ ሊቀ ጳጳሳት ዘሀገር ዐባይ ሮሜ አአምን ካዕበ በእንተ ሥርዓተ መድኃኒነ በሥጋ እስመ እግዚአብሔር ቃል ነበረ በዘዚአሁ እንዘ ኢይትዌለጥ ወእንዘ ኢይትፈለጥ ኮነ ሥጋ ከመ የሐድሶ ለእጓለ እመሕያው ውእቱ ወልደ እግዚአብሔር በልደት ቀዳማዊ ወእምእግዚአብሔር አብ ወኮነ ወልድ ወልደ እጓለ እመሕያው በልደቱ ዘይእዜ እምድንግል ወአሐዱ ውእቱ አምላክ ፍጹም ዕሩይ ምስለ አብ በመለኮት ወውእቱ ክመ ብእሲ ፍጹም በልደቱ እምድንግል ዕሩይ ምስለ እጓለ እመሕያው። እመቦ ዘይክል ከመ እግዚእነ ኢየሱስ ክርስቶስ አውረደ ሥጋ እምሰማይ አው ዘይብል እስመ ሥጋሁ ለእግዚእነ ኢየሱስ ክርስቶስ ዕሩይ ምስለ አብ በጥንተ ህላዌ ውጉዘ ለይኩን። ከመቦ ዘኢየአምን ከመ ሥጋ እግዚእነ ውእቱ እምድንግል ወውእቱ ዕሩይ ምስሌነ ውጉዘ ለይኩን። እመቦ ዘይብል በእንተ እግዚእነ ወመድኃኒነ ዘተወልደ እመንፈስ ቅዱስ ወእማርያም ቅድስት ድንግል በሥጋ ከመ ሥጋሁ እንበለ ነፍስ አው መንፈስ ውእቱ አው ነባቢ ውጉዘ ለይኩን። ከመ እመቦ ዘይትበሃል ወይብል በእንተ እግዚእነ ኢየሱስ ክርስቶስ ከመ ሐመ በመለኮት ወአኮ በሥጋ ኀዲጎ ቃለ መጽሐፍ ዘይብል እስመ ክርስቶስ ሐመ በእንቲአነ በሥጋ ውጉዘ ለይኩን። ወካዕበ ይቤ ማሪ ኤፍሬም ሶርያዊ በተፍጻሜተ ዝንቱ ድርሳን እምደብረ ሲና ወሀበ እግዚአብሔር ክልኤተ ጽላተ ዘጸሐፈ ቦሙ ትእዛዘ በእዴሁ። እምኔኪ ፈጠረ እግዚአብሔር ጽላተ ቅዱሰ ዘውእቱ ሥጋሁ። እምደብረ ሲና ወፅአ እሳት ወጽልመት ወእምኔሁ ወፅአ ለነ አምላክ ወሰብእ። እምደብረ ሲና ወፅአ ድንጋጼ ዐቢይ ላዕለ አይሁድ ወሀውክ ወእምኔኪ ወፅአ ሁከተ ወድንጋጼ በዐቢይ ላዕለ አይሁድ ወሄሮድስ ወዲያብሎስ ምስለ አጋንንቲሁ። ወካዕበ ይቤ ቅዱስ ኤራቅሊስ ሊቀ ጳጳሳት በውስተ ድርሳኑ ዘደረሰ በእንተ ሃይማኖት ዘአልቦቱ ሥጋ ኮነ ሥጋ ዘእንበለ ውላጤ ዘአልቦቱ ጥንት ኮነ ጥንት ልህቀ በበሕቅ በሥጋ እንዘ ፍጹም በኵሉ ህላዌሁ ዘኢይቀርቦ ሕማመ ወተወክፈ ሕማመ ወኢነሥአ ትእምርተ ሕማም በዘሀሎ ሎቱ አላ ተወክፈ ሕማማተ በሥጋ ወዘኮነ ቦቱ በረከቱ በረከተ ጸሎቶሙ የሀሉ ላዕለ መምህራን ለዓለመ ዓለም አሜን። አሜን። ትግርኛ ክንገብሮ ኢና። ትግርኛ ክንገብሮ። ሃይማኖተ ኣበው ዘጎርጎርዮስ ምዕራፍ 37 ካብ ፍቕዲ 1። ንሕና ካብ ሕግጋቱ እንተ ኣልገስና፣ ትእዛዛቱ እንተ ኸሓድና ግና፣ መሕደሪና ኣብቲ ናይ ዘለኣለም ኩነኔ ሓዊ ዘይጠፍእ፣ ሓሰኸኡ ኸኣ ዘይድቅስ እዩ ክኸውን። እዚ ብርሃን ዘይብሉ ጸልማት ሓዊ ከቢድ ጸልማት እዩ። ዝሰመዮ ቦታ ብምኽንያት ምሕርቃም ኣስናን እዩ። ጐይታ ትእዛዛቱ ብምሕላው እንተ ዘይኮይኑ፣ ካባና ከቢድ ተግባር ኣይደለየን። እንተ በደልና እውን ልብና ኣይነትርር፣ እንታይ ደኣ ቀልጢፍና ናብ ንስሓ ንመለስ። ከምቲ ሃዋርያ ዝበሎ፣ ንሓድሕድና ሓጢኣትና እንተ ደኣ ተኣሚንና፣ ንሕማም ነፍሲ ዘሕዊ ፈውሲ ዘለዎ ሓኪም እዩ እሞ፣ ንኻህን ትእዛዙን ተግሳጹን ኣይንስሓቕ። ይትረፍዶ ሕማም ነፍሳት ዘሕዊ ሓኪምሲ፣ ሓኪም ሕማም ስጋ እኳ ናብቲ ናይ ስጋ ሕማም ክኣቱ ኸሎ፣ ካብ እኩያት መባልዕቲ ክዕቀብ ይእዝዝ እዩ። እቲ ሕሙም ነቲ ኣብ ውሽጢ ስግኡ ዘሎ ሕዋሳት ምእንቲ ክቐትል ዝተቓመመ ጨንኡ ክፉእ ዝኾነ ብርቱዕ ምረት ዘለዎ መረርቲ ኣቑጽልቲ እዩ ዝሰቲ። ሕማሙ ጽኑዕ እንተኾነ፣ ማለት ክፍወስ ዘይክእል እንተኾነ ድማ፣ ብመላጸ ይበጥሕዎ፣ ወይ ካብ ኣካሉ ይመትርዎ፣ ወይ ካብ ስግኡ ይቖርጽዎ፣ ወይ ብሓዊ ይትኩስዎ። እቲ ሕሙም ክሓዊ ካብ ምድላዩ ዝተላዕለን ኣዝማዱ ድማ ካብቲ ሕማሙ ክሓዊ ብምድላዮምን ፈላጥን ክኢላን ሓኪም ኣብ ዘለዎ ይሓቱ። ነቲ ሕሙም ካብቲ ቅኑዕ ጽኑዕ ደዊኡ ምእንቲ ከሕውዮ ብፈውሲ ዝቖሰለ ብዘንጽህን ብዘድርቕን ፈውሲ ቁስሊ የንቅጸሉ። ዳግማይ ድማ ከምኡ ፍጥረት ኣስራዝን ሓጺንን ዓረርን ዝመስሎምን ጽኑዓት ንሳቶም ካብ ፍጥረት ዓለም ዝምርቱ ምዃኖም ንፈልጥ ኢና እሞ፣ እቲ ምምራት ካብ ተፈጥሮኦም ደኣ እምበር ደሓር ካብኣቶም ኣይኣቱን እዩ። እቲ ምምራት ተፈጥሮኦም ደኣ እምበር ደሓር ኣብኣቶም ኣይኣቱን እዩ። ብልሂ ምሁር ፍላጥ ፈላስፋ እንተተረኽበ ድማ ነቲ ካብ መሬት ዝተረኽበ ምምራት ካብኣቶም ዘርሕቐሉን ዘጽርየሉን ኣቃሚሙ ነቲ ምምራት ካብኣቶም የርሕቖ፣ ናብ ጽሬት ድማ ይመልሶም። ነቲ ኣብኣቶም ዝኣተወ ርስሓት የልግሶ፣ ከም ወርቅን ብሩርን ከኣ ይገብሮም። እምበኣር ናብ ዝኽሪ እቶም ብኣኣቶም ጌርና ርስሓት ዝለግስ ፈውስታት እንተ ተመለስካ፣ ኣብ ልዕሊ እዞም ፍጥረታት ኣስራዝን ዓረርን ሓጺንን ካብቲ ካብ ዓበይቲ ሕንዝታት ዝረኸቦም ነቲ ርስሓት ምእንቲ ከውጽኦ ናብኡ ዘእትውዎ፣ ከምቲ ሰብ እንተሓመመ ምእንቲ ክሓዊ ዓበይቲ ኣፋውስ ኣብ ስጋ ሰብ ዝእትዉ እዩ። ነዚ እንተ ደኣ ተረዲእና፣ ካብ ኢድ እቲ ንነፍስናን ንመንፈስናን ንስጋናን ዝራዳእ መሓሪ ፈውሲ ንቀበል። ነቲ ዕድሜና ከይተፈጸመ ከሎ ኣእዳዉ ናባና ዘርጊሑ ዝጽውዓና ዘሎ ንስምዓዮ። ቀልጢፍና ኣብ ቅድሚኡ ገዛእ ርእስና ነዋርድ። ከምዚ ኸኣ ንበል፣ ኦ ጐይታ፣ ኣብ ቅድሜኻ በዲልና፣ ናባና ጠምት፣ ንፍጥረትካ ኣይትግደፈና። ከመይ ንሕና ግብሪ ኣእዳውካ ኢና። ብድሕሪ ሞት ዝዝክረካ፣ ኣብ መቓብር ከ ብኣኻ ተስፋ ዝገብር መን ኣሎ እናበልና ናብ ንስሓ ንቀዳደም። መባርህትና ነብርህ። ኣፍ ደገ ከይተዓጽዎ ከሎ መርዓዊ ንምቕባል ንቀላጠፍ። እንተዘየሎ ከንቱ ክንኣቱ ኣይንኽእልን ኢና። ሰራቒ ከይመጽእ ደቂስና ከለና ድማ ከይረኽበና ንጠንቀቕ። እምበኣርከስ ካብቲ ቀለብ ሓሰማታት ቋርፍ ሓጢኣት ክንጸግብ ኣይንኽላእን ኢና እሞ ናብ ንስሓ ንጉየ። ንኣምላኽና ድማ ኣብ ቅድሚ ሰማይን ኣብ ቅድሜኻን በደልና፣ ደቅኻ ክንበሃል ኣይግብአናን እዩ፣ ከም ሓደ ካብ ባሮትካ ግበረና ንበሎ። ንሱ ኸኣ ኣይሓድገናን ኣይጭክነልናን እዩ፣ እንታይ ደኣ ብምሕረቱ ክቕበለና እዩ። ክዳን መርዓ ከልብሰና፣ ኣብ ኣጻብዕና ኻትም ክገብረልና፣ ነእገርና ሳእኒ ክወድየልና፣ ስብሕቲ ክሓርደልና፣ ከምቲ ዘተስፈወና ድማ ብምምላስና ክሕጐስን ክፍሳህን እዩ። ኣንቱም ሰናይ መዋእል እትጽበዩ ኣሕዋተይ፣ ፍርሃት እግዚኣብሔር ክነግረኩም ንዑ። ልሳንና ካብ ክፉእ ዘረባ፣ ከናፍርና ድማ ሓሶት ካብ ምዝራብ ንኸልክል። ኣንቱም ናይ ኣቦይ ብሩኻት፣ ዓለም ከይተፈጥረ ዘዳለኹልኩም መንግስተ ሰማያት ክትወርሱ ናባይ ንዑ ዝብል ምሉእ ሓጎስ ዘለዎ ቃል ጐይታና ክንሰምዕሲ፣ ከምቲ ሰባት ክገብሩልና እንደልዮ፣ ንጸላእትናን ፈተውትናን ብጾትናን ሰናይ ግብሪ ንግበር። ካብ ነፍስናን መንፈስናን ስጋናን ጽልመት ሓጢኣት ነልግስ። ከምቲ ጸሊሙ ዝወርድ ምምራት ዓረርን ሓጺንን ኣስራዝን ብዝፈለሐ ቀመም ኣፋውስ ዝለግስ፣ ከምኡ ድማ እዚ ጸሎትን ንጽህናን ምጽዋትን ፍቕርን ትሕትናን ቅድስቲ እምነትን ንእግዚኣብሔር ብኣካል ሰለስትነት ብመለኮት ሓድነት ብምእማን ዝፍጸም እዩ። ነዞም ሓሙሽተ ጽሩያት ውዑያትን ቀመማት ዝመስሎም የልቦን። ሽዑ ፍጹም ፍቕሪ መለኮትን ሓይሉን ኣብ ነፍሳትና ይሓድር። ንሕና ካብ ሓጢኣት ንጹሃን እንተ ደኣ ኾይንና፣ ሽዑ ናባና ይመጽእ፣ ኣብ ውሽጥና ድማ መዕረፊ ይገብር። ካብ መንግስቲ ኣቦና ድማ ከም ጸሓይ ንበርህ። ኣብታ ሓዳስ ዓለም ልዕል ከብለና እዩ። ከምታ ኣብ ላዕሊ እምባ ዝተሃንጸት ጽዮን ከተማ፣ ከምታ ንኹሉ ዓለም እተብርህ መብራህቲ ኸኣ ክገብረና እዩ። ዓይኒ ዘይረኣዮ፣ እዝኒ ዘይሰምዖ፣ ኣብ ልቢ ሰብ ዘይተሓስበ ተድላ ንወርስ። ኣብ ከተማ መላእኽቲ ንነብር፣ ምስ መላእኽቲ ድማ ነመስግን። ሕብስቲ መላእኽቲ ንምምጋብ ብዘይ ምቁራጽ ናይ ሰለስቲኦም ምስጋና ከምዚ እናበልና ነልዕል። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ፣ ወልድ፣ መንፈስ ቅዱስ፣ ጸባኦት ፍጹም ሓደ ኣምላኽ። ክብሪ ምስጋናኻ ሰማይን ምድርን ሙሉእ እዩ። ንዕኡ ብኹሉ ዘመናትን ንዘለኣለም ኣለም ምስጋና ይኹን። ኣሜን። ኣሜን። ምንተኑ አስየኪ ዕሴተ በእንተ ኩሉ ዘገበርኪ ሊተ። ማርያም ሠናይት ዘታፈቅሪ ምሕረተ ሶበሰ ትትዓየዪ ዘዚኣየ ኃጢኣተ ሚ ኀየይኩ አሐተ ሰዓተ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም። ወሀሎ አሐዱ ቀሲስ በደብረ አባ መቃርስ ዘስሙ ዮሐንስ ወፈራሄ እግዚአብሔር ውእቱ። ወዘልፈ ታስተርእዮ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወትትናገሮ ገሃደ እስመ ኮነ ያፈቅራ ፈድፋደ ወይትቀነይ ላቲ በኩሉ ኃይሉ። ወአሐተ ዕለተ እንዘ ሀሎ ውስተ በዓቱ ምስለ ረድኡ ወካልእኒ መነኮስ ምስሌሆሙ ቦአ ብርሃን ውስተ በዓቱ። ወኮነ አምሳለ ድንግል እንተ ባቲ ክንፍ ከመ ንስር ወሰፍሐት ክነፊሃ ላዕለ አባ ዮሐንስ ወጸለለቶ ወሶበ ርእዩ ረድኡ ወዝኩኒ መነኮስ ዘሀሎ ምስሌሆሙ አንከሩ ፈድፋደ ወሰብሕዎ ለእግዚአብሔር ወወደስዋ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ዘታስተፌሥሖሙ ለእለ ይትለአክዋ። ጸሎታ ወበረከታ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምር ወኃይለ ውልድትነ ብፁዓን ወማርያም ተጸውረ ብሉየ መዋዕለ ሕፃን ወማርያም ተስፋ ለግቡዛን በህየ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞ ድኅነኒ ውስተ ዝ መካን። ወላዲተ አምላክ ማርያም እንበለ ሠሳ ወሩካቤ በይነ ዘአቅረብኩ ለኪ ንሲተ ቃለ ይባቤ እሙ በረከተ አቡኪ መዓዛ ለነዳይ ብእሲ ወለዘረከቦ ምንዳቤ ውስተ ኢሳይያስ ይቤ። ስብሐት ለኪ ማርያም በልቀ ወኩሉ ገዳም። ስብሐት ለኪ ማርያም። ስብሐት ለኪ ማርያም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። እንበለ ደዌ ወሕማም እንበለ ጻዕር ወድካም ያብጽሐነ ያብጽሕክሙ አመ ከመ ዮም በሰላም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚአብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ መድኃኒት ለዘይበሎ፣ ኢየሱስ ክርስቶስ ጽዋዕ መድኃኒት ለዘይጸምኦ፣ ከመ ይባርኩነ ይፌኑ አርዳኡ ለጸባኢነ ይስብሖ ዋልታሁ ነሢኦ። ክርስቶስ ዘአልጥት ምስሌሁ ዐዘቅተ ሞት ዐዘቅተ ወይነ ገቦ ያብአነ ውስተ ደብተራሁ፣ ውስተ ደብተራሁ አመ ይትጋብኡ ምስሌሁ። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላእከ ንትመነይ ከመ ንርአዮ ውስተ ሲሃ ሱራፊ ለስእለትነ ደዮ። በሕማመ ሞትከ አምላካዊ ለቁስልና ደዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርጎ። ኢየሱስ ክርስቶስ በግዕ ዘጎቦ ዋሕዳዊ ከሓዲ አሚነ ሥላሴ ኢተወልደ እማርያም ዘይቤለከ እሞ ቦ አህጉራተ ዓለም ለይሁድ ከመ ከልብ ርሂቦ። ተአምሪሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወበአሐቲ ዕለት ዐርገ እግዚእ ኢየሱስ ኢየሩሳሌም ቦአ ውስተ ቤተ መቅደስ ወምስሌሁ ብዙኃን ሕዝብ ወአርዳኢት ወእምጸሐፍቶሙ አኀዙ አይሁድ ይትናገሩ በበይናቲሆሙ ወያንክሩ በእንተ ሕንጻሃ ለቤተ ክርስቲያን ወዕበያ ወሕንጻሃ ለቤተ መቅደስ ወዕበያ ወጽንዓ። ወእምዝ ይቤልዎ ለእግዚእ ኢየሱስ ኦ ሊቅ ትሬእዩኑ ለዛቲ መቅደስ ዕበያ ወክብራ ወሰርጎ። ወይቤሎሙ እግዚእ ኢየሱስ እወ ሠናይት በከመ ትቤሉ ወባሕቱ አመ ፈቀድክሙ አንህልዋ ወአነ አነሥኣ በሠሉስ ዕለት። ወይቤልዎ አይሁድ በእንተ ዝንቱ ቸ ነገር ያስተአብዱከ ሕዝብ። ወይቤሎሙ እግዚእ ኢየሱስ እመሰ ያስተአብዱ ነገርየ ቦኑ ትክሉ ታስተሐቅሩ ነገርየ ወተአምራተ ዘእገብር። ወይቤልዎ እመ ገበርከ መንክረ ንሬኢ ወኢናስተሐቅር ቃለከ እስመ ትትናገር ዘኢይደሉ ወትሬሲ ርእሰከ አምላከ። ወይቤሎሙ እግዚእ ኢየሱስ እመሰ ኢገበርኩ ዘይመስል ግብሮ ለአቡየ ኢትእመኑኒ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር። ኢየሱስ ክርስቶስ እግዚአ ሰማያት ወምድር ይትወከፍ በእንቲአየ ተኰርወትከ በበትር ወተሠይጦትከ ከመ ገብር በእደ አትብሩ። ስብሐት ለከ ኢየሱስ በአፈ ኩሉ ውዱስ። ስብሐት ለከ ኢየሱስ ለልዑካን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ቃለ ኣብ ቅዱስ ይቐድሰና፣ ቃለ ኣብ ቅዱስ ይባርኸና፣ ብሕማማቱ ይትቤዘወና፣ ብርሃነ ትንሣኤው ብደሓነ ሰላም የርእየና። እንበለ ደዌ ወሕማም እንበለ ጻዕር ወድካም ያብጽሐነ ያብጽሕክሙ ኣመ ከመ ዮም በሰላም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለዎ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ካብ ፍቑር ወድኺ ምእንታና ምሕረት ለምንልና። ኣሜን። ስብከት ድዩ? እስመ ህየ ዐርጉ ሕዝብ ኣሕዛብ ሕዝበ እግዚአብሔር ስምዐ እስራኤል ከመ ይግነዩ ለስምከ እግዚኦ። እስመ ህየ ዐርጉ ኣሕዛብ ሕዝበ እግዚአብሔር ስምዐ እስራኤል ከመ ይግነዩ ለስምከ እስመ ህየ ዐርጉ ኣሕዛብ ሕዝበ እግዚአብሔር ስምዐ እስራኤል ከመ ይግነዩ ለስምከ እግዚኦ። እስመ ህየ ዐርጉ ኣሕዛብ ሕዝበ እግዚአብሔር ስምዐ እስራኤል ከመ ይግነዩ ለስምከ እግዚኦ። እስመ ህየ ዐርጉ ኣሕዛብ ሕዝበ እግዚአብሔር ስምዐ እስራኤል ከመ ይግነዩ ለስምከ እግዚኦ። እስመ ህየ ዐርጉ ኣሕዛብ ሕዝበ እግዚአብሔር ስምዐ እስራኤል ከመ ይግነዩ ለከ። እስመ ህየ ዐርጉ ኣሕዛብ ሕዝበ እግዚአብሔር ስምዐ እስራኤል። ለስምከ ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ ረስየነ ድልዋነ ለሰሚዐ ወንጌል ቅዱስ። ትግእሱ ትግርኛ ንበል። ወንጌል ዮሃንስ ምዕራፍ ክንደይ? ምዕራፍ 2 ካብ 13 ክሳብ 17። ምዕራፍ 2 ካብ ፍቕዲ 13 ክሳብ 17። ክሳብ 17። እወ። ወእምድኅረ ዝንቱ ወረዱ ቅፍርናሆም ውእቱ ወእሙ ወአኀዊሁ ወአርዳኢሁ ወነበሩ ህየ ኅዳጠ መዋዕለ ወአኮ ብዙኅ። ወቀርበ ፋሲካሆሙ ለአይሁድ ወዐርገ እግዚእ ኢየሱስ ኢየሩሳሌም ወረከበ በምኵራብ እለ ይሠይጡ አልህምተ ወአባግዐ ወአርጋበ ወመወልጣነ ዘይነብሩ ወገብረ መቅሠፍተ ጥብጣቤ ዘሐብል ወሰደደ ኵሎ እምኵራብ አባግዕኒ ወአልህምትኒ ወዘረወ ወርቆሙ ወመወልጣን ወገፍትአ ማእዳቲሆሙ ወይቤሎሙ ለእለ ይሠይጡ አርጋበ አሰስሉ ዘንተ እምዝየ ወኢትረስዩ ቤተ አቡየ ቤተ ምሥያጥ። ወተዘከሩ አርዳኢሁ ከመ ጽሑፍ ውእቱ ዘይብል ቅንአተ ቤትከ በልዓኒ። ወአውሥእዎ አይሁድ ወይቤልዎ ምንተ ትእምርተ ታርኢ ዘዘንተ ትገብር? ወአውሥአ እግዚእ ኢየሱስ ወይቤሎሙ ንሥትዎ ለዝንቱ ቤተ መቅደስ በሠሉስ ዕለት አነሥኦ። ወይቤልዎ አይሁድ በ46 ዓመት ተሐንጸ ዝንቱ ቤተ መቅደስ ወአንተሰ በሠሉስ መዋዕል ታነሥኦ። ወውእቱሰ በእንተ ቤተ ሥጋሁ ይቤሎሙ። ወአመ ተንሥአ እምነ ምዉታን ተዘከሩ አርዳኢሁ ከመ በእንተዝ ይቤ ወአምኑ በቃለ መጻሕፍት ወበቃለ እግዚእ ኢየሱስ ዘይቤሎሙ። ወእንዘ ሀሎ እግዚእ ኢየሱስ ኢየሩሳሌም በበዓለ ፋሲካ ብዙኃን አምኑ በስሙ ወሶበ ርእዩ ተአምረ ዘገብረ። ወውእቱሰ እግዚእ ኢየሱስ ኢየአምኖሙ እስመ የአምሮሙ በኵሉ ለለአሐዱ ወኢይፈቅድ ይንግርዎ ግዕዞ ለሰብእ እስመ ለለሊሁ የአምሮ ለሰብእ። ዘይአምን በወልድ በሕይወት ዘለዓለም። ወንጌል ዮሃንስ ምዕራፍ 2 ካብ 13 ክሳብ 25። ፋስጋ ኣይሁድ ከኣ ቀሪቡ ነበረ። ጐይታ ኢየሱስ እውን ናብ ኢየሩሳሌም ደየበ። ኣብ ቤት መቕደስ ከኣ ኣብዑርን ኣባጊዕን ኣራግብን ዝሸጡን ሸረፍቲ ተቐሚጦምን ረኸበ። ካብ ገመድ መግረፊ ገይሩ ኸኣ ምስተን ኣባጊዕን ኣብዑርን ንኹሎም ካብ ቤት መቕደስ ኣውጽኦም። ንወርቂ እቶም ሸረፍቲ እውን ፋሕ ኣበሎ፣ ንሰደቖኦም ከኣ ደንከሎ። ነቶም ሸየጥቲ ኣርጋብ ድማ፣ "እዚ ኻብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ" በሎም። ደቀ መዛሙርቱ ኸኣ፣ "ቅንኣት ቤትካ በልዓኒ" ዝብል ጽሑፍ ከም ዘሎ ዘከሩ። ሽዑ ኣይሁድ፣ "እዚ እትገብር ካብ ኮንካስ፣ እንታይ ትእምርትኸ ተርእየና ኢኻ?" ኢሎም መለሱሉ። ኢየሱስ ድማ፣ "ነዛ ቤት መቕደስ እዚኣ ኣፍርስዋ፣ ኣነ ኸኣ ብሰለስተ መዓልቲ ከልዕላ እየ" ኢሉ መለሰሎም። እቶም ኣይሁድ ከኣ እዛ ቤት መቕደስ እዚኣ ብ46 ዓመት ተሃንጸት፣ ንስኻ ዶ ብሰለስተ መዓልቲ ከተልዕላ ኢኻ? በልዎ። ንሱ ግና ብዛዕባ መቕደስ ስግኡ እዩ እተዛረበ። ስለዚ ኸኣ ካብ ምዉታት ምስ ተንስአ ደቀ መዛሙርቱ እዚ ኸም ዝበሎም ዘከሩ፣ በቲ ጽሑፉን በቲ ኢየሱስ ክርስቶስ ዝበሎን ቃልን ድማ ኣመኑ። ነቲ ኢየሱስ ብበዓል ፋሲካ ኣብ ኢየሩሳሌም ዝገበሮ ተኣምራቱ ምስ ረኣዩ ብዙሓት ሰባት ብስሙ ኣመኑ። ጐይታ ኢየሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣየድልዮን። ንኹሎም ይፈልጦም ነበረ እሞ ኣይመለሰሎምን። ብወዲ ዝኣምን ናይ ዘለኣለም ህይወት ኣላቶ በለ ጐይታ ንደቀ መዛሙርቱ። ኣሜን። ድሕሪ ወንጌል፣ ድሕሪ ወንጌል ኣላ። ድሕሪ ወንጌል በ6 ሰዓት እምሰዓት ሰኑይ። ኦ ለዛቲ ድፍረት እንተ ገበርካሃ ህዝበ እስራኤል ዘጥሩይ ቀዲሙ ለእግዚአብሔር ወጾረ ዲበ ካህናቲከ። ልበ ካህናቲከ መካነ ስርየት ኮነ መካነ ኃጢአት ወመካነ አልህምት ወረሰይክምዎ ማኅደረ ዓመፃ ወማኅደረ አማልክት ወአባግዕ ወመወልጣን ወእለ ይሠይጡ አርጋበ። ምንት ውእቱ ረባሕ ዘምሉእ ኵሎ ነውረ ወዘንተ ዐመፆ እንተ ገበርክምዎ። ሶበ ርእየ ወልደ እግዚአብሔር ኀበ ቤተ አቡሁ እንዘ ይገብሩ ዘንተ በውስቴታ እስመ እሙንቱ ረሰይዎ ማኅደረ ለፈያት ወመሰት ወዐማፅያን ወቤተ መንገድ ወአውፅኡ አልህምተ ወአባግዐ ወእመናብርቲሆሙ ለእለ ይሠይጡ አርጋበ ወእማእዳቲሆሙ ለመወልጣን አገንጰለ። ወርእዩ አርዳኢሁ ዘንተ አእምሩ ከመ ጽሑፍ በእንቲአሁ ዘይቤ እስመ ቅንአተ ቤትከ በልዐኒ። ገብረ ከመዝ ዘእንበለ ፍርሃት። ሥልጣንከ በሰማይ ወበምድር ፍርሃትከ እግዚኦ አንቀልቀለ አድባረ። ወለእስራኤልሰ አብድ ናሁ ከደነት ላዕሌሁ ረድኤቱ ክርስቶስ መድኃኒነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸልዩ በእንተ ጽንዓ ዛቲ መካን፣ ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩሉን ብስም ቅዱሳን ኣቦታት ዝተሰምያ፣ ምእንቲ ኩለን ብስም ቅዱሳን ኣቦታት ዝተሰምያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጢ ንዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልወና፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነፍስን ዝሓመሙ ኣቦታትና፣ ኣዴታትና፣ ኣሕዋትና፣ ኣሓትና፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማት ንእግዚኣብሔርን ንዓናን ንዓታቶምን ሰናይ ነገር ክገብረልና፣ ብህይወትን ብጥዕናን ክሕልወና፣ ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መንገድታት እውን ዝጓዓዙ ኣቦታትን ኣዴታትን ኣሕዋትን ኣሓትን እግዚኣብሔር ብቕኑዕ መንገዲ ክመርሖም፣ ብሓጎስን ብፍስሃን ነናብ ዓዶም ከእትዎም፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንን፣ ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ ዕጸዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና፣ ንልቢ ገዛእትናን ደያኑ ኩሉ ሳዕ ብሰናይ ነገር ከራህርሀልና፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ መፍቀሪ እግዚኣብሔር መራሕ ሃገርናን መሳፍንትን መኳንንትን ሰራዊትን እግዚኣብሔር ብሰላም ሓልዩ ከንብሮም፣ ንቤተ ክርስቲያን ሰናይ ነገር ከሕስቦም፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን፣ ካብቶም ቀደም ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትናን ህዝባውያን ካብ ማሕበር ክርስቲያን ንዝዓረፉ ኩሎም እግዚኣብሔር ነፍሶም ከዕርፍ ክምሕሮም፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓደስቲ ክርስቲያን ህዝብና እግዚኣብሔር ክባርኾምን ክሳዕ መፈጸምታ እስትንፋስ ብቕንዕቲ ሃይማኖት ከጽንዖም፣ ንዓና ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ጉባኤ ሃዋርያት ዝቖመት ቤተ ክርስቲያንን፣ ምእንቲ ምድሓን ህዝብን፣ ምእንቲ ሓለዋ ኩሉ ቦታን፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ኣቡነ ኣንጦንዮስ፣ ብፁዕ ጳጳስና ኣባ መቃርዮስ ብህይወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖም፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሉ ቅኑዕ እምነት ዘለዎ ማሕበር ህዝበ ክርስቲያን እግዚኣብሔር ክሕልዎምን ብሰላም ከፈጽሞምን፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ካብ ቅድስቲ ቤተ ክርስቲያን ሞባእ ዘቕርቡ እግዚኣብሔር ክባርኾም ከጽንዖምን ክረድኦምን፣ ንዓና ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባት፣ ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎም እግዚኣብሔር ክባርኾም፣ ዓስቦም ክህቦም፣ ምሕረቱ ኣብኣቶም ክገብር፣ ንዓና ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበብ መጻሕፍቲ ቁሑ ቤተ ክርስቲያንን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ዓበይቲ ኣቦታትን ሊቃውንትን ቤተ ክርስቲያንን ዘክሩና ዝበሉና ክንዝክሮም ዝኣዘዙና ነፍሲ ወከፍ በብስሞም እግዚኣብሔር ክባርኾም፣ ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናትን ሰባት፣ ዘርኢ ዝዘርኡ ሓረስቶስ፣ ዝሽቅጡን ዝነግዱን ኣብ ኩሉ ቦታ ዘለዉ ሽጉራት ሰባት እግዚኣብሔር ክምሕሮም ይቕረ ክብለሎም፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ እቶም ኣብ ቅድስቲ ቤተ፣ ምእንቲ እቶም ኣብ ቤት ማእሰርቲ ዝሳቐዩ፣ ዝጭነቑ፣ ዓዶም ሓዲጎም ዝስደዱ፣ ኣብ ምርኮ ዘለዉ፣ ብማእሰርቲ ሰይጣንን ዝተኣስሩ እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንነፍሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝርከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና፣ ኣብ ጸሎትና ክንዝክሮም ዝኣዘዙና፣ እግዚኣብሔር ብሰናይ ነገር ክዝክሮም፣ ክምሕሮም፣ ሓጢኣትና ይቕረ ክብለልና ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ እግዚኣብሔር ከፈጽመና፣ ፈተና ጸላኢ ከርሕቐልና፣ ንነፍሳትና ከድሕን፣ ምሕረት ክህበና፣ ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርህርሀልና፣ ክምሕረና፣ ጸሎትናን ልማኖናን ክቕበል፣ ነዛ ፋሲካ እዚኣ ብሰላም ክንፍጽማ፣ ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ እግዚኣብሔር ከፈጽመና፣ ፈተና ጸላኢ ከርሕቐልና፣ ንነፍሳትና ከድሕነና፣ ምሕረት ክህበና፣ ሓጢኣትና ክሓድገልናን ጸልዩ። እግዚኣብሔር ምእንቲ ክርህርሀልና፣ ክምሕረና፣ ጸሎትናን ልማኖናን ክቕበል፣ ነዛ ፋሲካ እዚኣ ብሰላም ከፈጽመና፣ ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርህርሀልናን ክምሕረናን ጸሎትናን ልማኖናን ክቕበል፣ ነዛ ፋሲካ እዚኣ ብሰላም ከፈጽመና፣ ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ክቡረ እስመ ውእቱ ገብረ መድኃኒተ በቤዛ ኃይሉ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ እብኖዲ ናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ እብኖዲ ናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ታኦስ ናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ታኦስ ናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ማስያስ ናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ማስያስ ናይ ኪርያ። ኪርያ ላይሶን፣ ኪርያ ላይሶን፣ ኢየሱስ ናይ ኪርያ ላይሶን፣ ኪርያ ላይሶን፣ ኢየሱስ ናይ ኪርያ። ኪርያ ላይሶን፣ ኪርያ ላይሶን፣ ክርስቶስ ናይ ኪርያ ላይሶን፣ ኪርያ ላይሶን፣ ክርስቶስ ናይ ኪርያ። ኪርያ ላይሶን፣ ኪርያ ላይሶን፣ ኣማኑኤል ናይ ኪርያ ላይሶን፣ ኪርያ ላይሶን፣ ኣማኑኤል ናይ ኪርያ። ኪርያ ላይሶን፣ ኪርያ ላይሶን፣ ትስቡጣስ ናይ ኪርያ ላይሶን፣ ኪርያ ላይሶን፣ ትስቡጣ ናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ እብኖዲ ናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ታኦስ ናይ ኪርያ ላይሶን፣ ኪርያ ላይሶን፣ ማስያስ ናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኢየሱስ ናይ ኪርያ ላይሶን፣ ኪርያ ላይሶን፣ ክርስቶስ ናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኣማኑኤል ናይ ኪርያ ላይሶን፣ ኪርያ ላይሶን፣ ትስቡጣ ናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ድንግል ማርያም። ላዕሌሁ ምሕረት ኢታጐንዲ እማኅፀነ ሰላም ለኪ። ኦ ዘተጠምቀ ኢየሱስ ጻድቅ ማእከለ ክልኤ ነቢያት እንዘ ኢትከውን አንተ ገባሬ ርችት ከመ ትስዐር ቀኖተ ሞት። ስብሐት ለከ። እፎ ሰፋሕከ አእዳዊከ ወተሰቀልከ ዕፀወ ቀላያት አርዑት አምሳለ አንቀጽ ተሆርከ ብሔረ ግብጽ። ስብሐት ለከ። ፀሐይ ብሩህ አሜሃ ጊዜ ቀትሪ ጸልመ ወወርኅኒ ንጹሕ ተመሰለ ደመ ትንቢት ከመ ቀደመ። ስብሐት ለከ። ለአብርሃም አብ ቀዳሚ ዘአስተርአይኮ ክርስቶስ ጊዜ ቀትሪ ታሕተ ዕፀ ድርስ ተሰቀልከ ከመ እቡስ። ስብሐት ለከ። ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያት ትቤሎ እምከ ነያ ትናዝዝ ሀብካያ። ስብሐት ዘሰአልከ ማየ እምነ ሳምራዊት ብእሲት ከመ ትፈጽም ኵሎ ነገረ ትስብእት ዘአንተ ማየ ሕይወት። ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ዳሜር በመስቀልከ መግበሬ ፀር ኩሉ ዘይመጽእ ግብር። ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ዳሜር በመስቀልከ መግረሬ ፀር እምደገ ወጋኔነ ቀትሪ ኩሉ ዘይወፅእ ግብሩ። ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ዳሜር በመስቀልከ መግረሬ ፀር ወጋኔነ ቀትሪ ወኩሉ ዘይመጽእ ግብሩ። ስብሐት ለከ። ስብሐት ለክሙ ሥሉስ ቅዱስ ርኡያነ አካል ወገጽ ዘአስተርአይክሙ እንበለ ሕጸጽ ጊዜ ቀትሪ በታሕተ ዕፅ። ስብሐት ለክሙ። ለንግሥክሙ ሰገደ አብርሃም በርእሱ ኀበ ገብርክሙ ዘትገይሡ አጋእዝተ ዘትሤለሱ። ስብሐት ለክሙ። በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወንጌል ከመ ነበበ። ስብሐት ለቤተ ክርስቲያን ሥላሴ አናቅጺሃ አንትሙ ሱራፌል በቅዳሴሆሙ ያዔዩ ገጻትክሙ። ስብሐት ፈጣርያነ ፀሐይ ወወርኅ አጋእዝትየ ሥላሴ ዘነጸርክሙ ለሙሴ በክብር ወውዳሴ። ስብሐት ጠፈረ ቤትክሙ ማይ ዘኅብሩ በረድ እንተ ነጸሩ ርኡያነ በስኢል ወበሰጊድ። ስብሐት ለክሙ አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ትከሥት። ስመ ዚአክሙ በኵሉ ሰዓት ይስማዕ ወይደንግፅ ሞት። ስብሐት አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት። ስመ ዚአክሙ በኵሉ ሰዓት ይስማዕ ወይደንግፅ ሞት። ስብሐት ለክሙ አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት። ስመ ዚአክሙ በኵሉ ሰዓት ይስማዕ ወይደንግፅ ሞት። ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ኦ ማኅበራኒሁ ለክርስቶስ፣ ኣቱም ናይ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን፣ ኣብዛ ብደሙ ዝቐደሳ ቦታ ብምእካብኩም፣ ነቲ ንኣይሁድ ብመዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጐይታ ዝተቐበሎ መከራ ሕማሙን ስቕለቱን ሞቱን ዝተወግአ ጎኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛሙርኩምን ይቀበለልኩም። ካብ ሕሊና ስጋ ዝተላዕለ ብሕሊና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ናይ ሓጎስ ቃል የስምዕኩም። ተስፋ ትንሣኤኡ ይሃብኩም። ብፍቕሩን ብምሕረቱን ካብ መከራ ይሰውርኩም። ኣብ ሓጢኣት ከይትወድቁ ይደግፍኩም። ካብ ኩሉ ሓዘንኩም ይናዝዝኩም። ኣብ ድኻምኩም የበርትዕኩም። ምሳይ ድማ ንኣገልግሎትኩም ውፉይ ዝኾንኩ ሓውኩም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጐይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ሓይሊ ጸሎትኩም ዝተማሕጸኑን ኣብ የማኑ የቑምኩም። ኣሜን። ኣብቲ ሓጎስን ተድላን ዘለዎ ቤቱ ናብ መንግስተ ሰማይ የእትኹም። ኣሜን። ንዘለኣለመ ዓለም ኣሜን። እንሆ ሓጢኣት ዓለም ዘርሕቕ ገንሸል እግዚኣብሔር ምእንታና መከራ መስቀል ዝጾረ፣ ብኽቡር ደሙን ብመሕወዪ መስቀሉን ካብ ኢድ ሰይጣን ኣናገፈና፣ ካብ ኣርዑት ሓጢኣት ድማ ሓራ ኣውጽኣና። ኦ ጐይታ፣ ድኻምናን ጸሎትናን ተቐበል። ንሓይሊ ጸላኢና ሰይጣን ኣብ ትሕቲ ኣእጋርና ቀጥቅጦ። ነቲ ዝዋጋኣና ናይ ክፍኣት መጻወዲኡ ብተኸልና። ነዛ ሰሙን እዚኣ ብደሓንን ሰላምን ኣፈጽመና። ኣሜን። ቅድስቲ ብርሃን ትንሳኤኻ ብሓጎስን ብፍስሃን ኣርእየና። እዚ ብጸሎትን ምሕጽንታን ቅድስቲ ድንግል ማርያምን ብጸሎት ኩሎም ቅዱሳን ሰማዕታትን ይፈጸመልና። ኣሜን። 21፣ 41 ኪርያላይሶን፣ 12 ኣቡነ ዘበሰማያት ንበል። ውዳሴ ማርያም ዓው ኢልና ዶ ክንደግሞ? ብትግርኛ ኣለና ኣብዚ። ሕራይ፣ ጽቡቕ። ናይ ዓርቢ ዓው ኢለ ክብለ እየ። ወይስ በብሪጋ ንበሎ? በተቐባበል። በተቐባበልና። ሓሙስ። ዓርቢ። እሺ። ውዳሴሃ ለእግዝእትነ ማርያም ድንግል ወላዲተ ኣምላክ ዘይትነበብ በዕለተ ዓርብ። ኦ ማርያም ድንግል ወላዲተ ኣምላክ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ምኽንያቱ ብዘይ ገለ ርኽሰት ጸሓይ ጽድቂ ጐይታ ካባኺ ተወሊዱልና እዩ። ፈጣሪና ስለ ዝኾነ ኸኣ ኣብ ትሕቲ ክንፊ ረድኤቱ ኣቕሪቡና እዩ። ቅድስት ድንግል ለምንልና። ኦ እግዝእትነ ማርያም ወላዲተ ኣምላኽ፣ ንስኺ ኣደ ብርሃን ስለ ዝኾንኪ፣ ንዓኺ በይንኺ ብውዳሴን ብምስጋናን ነዕብየክን ነኽብረክን ኣሎና። ንስኺ ካብ ሰማይ እትዓቢ፣ ካብ ምድሪ እውን እትኸብሪ ብርኽቲ ኣደ ኢኺ። ከምኡ እውን ልዕሊ ኩሉ ሕሊና ኢኺ። ንዓኺ ዝመሳሰል ብዛዕባ ዕብየትክን ክብርኽን ከዘንቱ ዝኽእል መን እዩ? ኦ ማርያም፣ መላእኽቲ የኽብሩኺ፣ ሱራፌል ይውድሱኺ። እቲ ኣብ ልዕሊ ሱራፌልን ኪሩቤልን ዝነብር ጐይታ መጺኡ ኣብ ከርስኺ ሓዲሩ እዩ። ንሱ መፍቀር ሰብ ስለ ዝኾነ ናብኡ ኣቕሪብና። ናትና ሞት ማለት ሓጢኣት ኣብ ነፍሱ ጽዒኑ ናቲ ህይወት ሃበና። ስለዚ ክብርን ምስጋናን ናቲ እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ንስኺ ብርኽቲ ኢኺ፣ ፍረ ከርስኻ ብሩኽ እዩ። ኦ ድንግል ወላዲተ ኣምላኽ፣ ሓበን መመኪሒት ናይ ድንግል፣ እቲ ቅድሚ ዓለም ዝነበረ ኣባኺ ሓደረ፣ ዘመኑ ዘይቁጸር ኣምላኽ ካባኺ ተወልደ። ስጋና ተዋሃደ፣ ቅዱስ መንፈሱ ኸኣ ሃበና፣ ብብዝሒ ምሕረቱ ኸኣ ምስኡ ማዕረ ገበረና። ኦ ማርያም፣ ንስኺ ካብተን ብዙሓት ክብርን ጸጋን ዝተዋህበን ብዙሓት ኣንስቲ ትበልጺ። ኣንቲ ወላዲት ኣምላኽ፣ መንፈሳዊት ሃገር ልዑል እግዚኣብሔር ኣባኺ ሓደረ። ኣብ ልዕሊ ኪሩቤልን ሱራፌልን ዝቕመጥ ጐይታ ኣብ ሕቕፎኺ ሓቖፍክዮ። እቲ ንኹሉ ፍጥረት ብብዝሒ ምሕረቱ ዝምግብ ኣምላኽ ኣጥባትኪ ሒዙ ጸባ ጠበወ። ንሱ ኣምላኽናን ናይ ኩሉ መድሓንን እዩ። ንዘለኣለም ከኣ ሓላዊና እዩ። ንሱ ዝፈጠረና ክንሰግደሉን ከነመስግኖን እዩ እሞ፣ ቅድስት ድንግል ለምንልና። ቅድስት ድንግል ለምንልና። ኦ ድንግል ማርያም፣ ናይ ጥዑም ሽታ መቐመጢት መፈልፈሊት ማይ ህይወት እያ። ፍረ ከርሳ ንኹሉ ዓለም ኣድሓነ፣ ካባና ኸኣ መርገም ኣጥፍኣልና። ብመስቀሉን ብቅድስቲ ትንሳኤኡን ኣብ ማእከልና ሰላም ገበረ። ንኣዳም ድማ ከም ብሓድሽ ናብ ገነት መለሶ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ንጽህትን እምንትን ወላዲተ ኣምላኽ እያ። ንደቂ ሰብ ለማኒት ምሕረት ሓጢኣትና ይቕረ ክብለልና ናብ ክርስቶስ ወድኺ ቅድስቲ ድንግል ለምንልና። ድንግል ማርያም ኣብ ቤት መቕደስ ኮይና ብዘይካቲ ብኽብሪ ኦ ቅድስቲ ድንግል ሰላም ንዓኺ ይኹን እናበለ ዘበሰረኪ መልኣኽ እንተዘይኮይኑ ካልእ ዋላ ሓንቲ ዝፈልጦ ከም ዘይብለይ እግዚኣብሔር ይፈልጥ እዩ እናበለት ጨርሐት። ዘይጽወር ጾርኪ፣ ዘይውሰን ወሰንኪ፣ ነቲ ዋላ ሓደ እኳ ክውስኖ ዘይኽእል ኣምላኽ በዚ ምኽንያት እዚ ኦ ምልእተ ጸጋ፣ ብብዙሕ ክብሪ ውዳሴኺ ይበዝሕ። ንስኺ ንቓለ ኣብ መሕደሪ ኾንኪ ኢኺ። ንስኺ ንምእመናን ህዝበ ክርስቲያን እትእክቢ መጋረጃ ኢኺ። ንስሉስ ቅዱስ ስግደት እተስተምህርዮም ኢኺ። እታ ሙሴ ዝረኣያ ዓንዲ ሓዊ ዝተሸከምኪ ንስኺ ኢኺ። እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ። ንፈጣሪ ሰማያትን ምድርን ታቦት ኮንኪ፣ ኣብ ከርስኺ 9 ወርሒ ተሸከምክዮ። ንስኺ ነቲ ሰማያትን ምድርን ዘይኽእልዎ ንምውሳኑ እምንቲ ኮንኪ፣ ካብ ምድሪ ናብ ሰማይ መደያይቦ መሳልል ኮንኪ። ብርሃንኪ ካብ ብርሃን ጸሓይ ይበልጽ። ንስኺ እቶም ቅዱሳን ሰባት ብሓጎስን ብደስታን ዝረኣይዎ ብሩህ ኮኾብ ካባኺ ዝወጸ ምብራቕ ኢኺ። ኣብ ሄዋን ብሕማምን ብጻዕርን ክትወልድ ፈሪዱ ዝነበረ ንስኺ ማርያም ግና፣ ኦ ምልእተ ጸጋ ተሓጎሲ ዝብል ቃል ሰማዕኪ። በዚ ቃል እዚ ኸኣ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና። መሓርን መፍቀር ሰብን ስለ ዝኾነ ኸኣ መጺኡ ድሓነና። ምእንቲ እዚ ከም ገብርኤል መልኣኽ ኴንና፣ ማርያም ብርኽቲ ኢኺ፣ ፍረ ኸርስኺ እውን ብሩኽ እዩ እናበልና ንውድሰኪ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ተሓጎሲ፣ ደስ ይበልኪ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣሜን። ቀዳም ክንገብር። ብዕለት ቀዳመይቲ ሰንበት ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ንጽህትን ብርህትን ብኹሉ ቅድስቲ ዝኾነት ድንግል ማርያም ንጎይታ ኣብ ግናዕ ኣእዳዋ ዝሓቖፈቶ፣ ኩሉ ፍጥረት ከኣ ምስኣ ይሕጎሱ። ብዓብዪ ድምጺ፣ "ቅድስቲ ድንግል ለምንልና" እናበሉ ዝልምኑኺ እዮም እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ ተሓጎሲ፣ ካብ እግዚኣብሔር ሞገስ ዝረኸብኪ ተሓጎሲ፣ እግዚኣብሔር ምሳኺ እዩ እሞ ተሓጎሲ። ኦ ግርምቲ ድንግል፣ ዕብየትኪ እጹብ እዩ እናበልና ነመስግን። ምስ ገብርኤል መልኣኽ ኴንና ፍስሃ ነቕርበልኪ። ምኽንያቱ ድሕነትና ወገንና ካብ ከርስኺ ብዝተረኽበ ፍረ ኮይኑ እዩ። ናብ እግዚኣብሔር ኣቦኡ ኸኣ ኣቕሪቡና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ርኽሰት ዘይብሉ ንጹህ ቤተ ከብካብ ስለ እትመስሊ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል እውን ኣጽለለኪ። ኦ ማርያም፣ ብሓቂ ንዘለኣለም ዝነብር ቃል ወልደ ኣብ ወለድክልና፣ ንሱ ድማ መጺኡ ካብ ሓጢኣትና ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ፣ ብስጋ ኸኣ ንመድሓኒና ኢየሱስ ክርስቶስ ዝወለድክልና። ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ። ስልጣኑ ሰዊሩ ካባኺ መልክዕ ባርያ ወሰደ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ወላዲት ኣምላኽ፣ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ። ጸሓይ ጽድቂ ጎይታ ብዘይ ርኽሰት ካባኺ ተወልደልና። ከምቲ ትንቢት ነቢያት ከኣ ብዘይ ዘርኢ ሰብኣይ፣ ብዘይ ጉድለት ወለድክዮ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስተ ቅዱሳን ዝተሰመኺ ማሕደር ንስኺ ኢኺ። ኣብ ውሽጣ ኩለንትናኣ ብወርቂ ዝተለበጠት ታቦት ዘሎኪ፣ ከምኡውን ናይ ኪዳን ጽላትን ሕቡእ መና ዝሓዘት መሶብ ወርቅን ዘሎኪ ኢኺ። ንሱ ኸኣ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ። ቃለ ኣብ ብዘይ ርኽሰት ካብኣ ሰብ ኮነ። ነቲ ምስጋና ዝመልኦ ንጉስ ኣብዛ ዓለም ወለደቶ፣ መጺኡ ኸኣ ኣድሓነና። ኣደ ነባቢ በጊዕ ማርያም ክትሕጎሲ ንበሪ። ንዘለኣለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደ ንጉስ ክርስቶስ ተሰመይኪ፣ ንዕኡ ምስ ወለድኪ ኸኣ ብድንግልና ነበርኪ። ብኽንገር ዘይከኣል ምስጢር ንኣማኑኤል ወሊድክዮ። ስለዚ ንሱ እውን ብዘይ ጉድለት ብዘይ ጥፍኣት ሓልዩኪ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ኣብ ልዕሊኡ ተቐሚጡ ከሎ ያዕቆብ ዝረኣያ መሳልል ንስኺ ኢኺ። ብኹሉ ክፍለጥ ወይ ክምርመር ዘይክእል ኣምላኽ ኣብ ከርስኺ ብድንግልና ጸዊርክዮ ኢኺ። ስለዚ ምእንቲ ድሕነትና ክብል ካባኺ ዝተወልደ ጎይታና ኢየሱስ ክርስቶስ ማላዲት ኮይንክልና ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ብርኽቲ ንጽህቲ ኣዳራሽ፣ እንሆ ጐይታ ብብዝሒ ምሕረቱ ንዝፈጠሮ ኵሉ ዓለም ንኽድሕን ካባኺ ተወልደ። ንዕኡ ድማ ነመስግኖን ንውድሶን። ንሱ ሕያዋይን መፍቀሪ ሰብን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ርኽሰት ዘይብልኪ ድንግል፣ ተሓጐሲ፣ ደስ ይበልኪ። ክብረት ኵሉ ዓለም ዝኾንኪ ጽርይቲ ብርለ፣ ዘይትጠፍእ ብርሃን፣ ዘይትፈርስ መቕደስ፣ ዘይትቐንን በትሪ ሃይማኖት፣ ምርኩስ ቅዱሳን ኢኺ። ናብቲ መድሓኒና ዝኾነ ሕያዋይ ወድኺ ለምንልና፣ ምእንቲ ክምሕረናን ይቕረ ክብለልናን ሓጢኣትና እውን ክሰርየልና፣ ቅድስቲ ድንግል ለምንልና። ኣሜን። ቅድስቲ ድንግል ለምንልና። ጸሎታን በረኸታን ምስ ኩላህና ይኹን። ኣሜን። መዓቱ የቑረልና፣ ምሕረቱ የውርደልና፣ ብሕማማቱ ይትቤዘወና። ኣሜን። ብርሃነ ትንሣኤሁ ብደሓነ ሰላም የብጽሓና። ኣብ ሰማያት ትነብር ኣቦና፣ ኣብ ሰማያት ትነብር ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። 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 ስምዕዎ ለእግዚእነ። ስምዕዎ ለእግዚእነ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። በወንጌለ መንግሥት። በወንጌለ መንግሥት። እንዘ ይብል ክርስቶስ። እንዘ ይብል ክርስቶስ። ወልደ ዳዊት። ወልደ ዳዊት። ኣሜን ኣሜን እብለክሙ። ኣሜን ኣሜን እብለክሙ። እስከ ኣመ የኀልፍ። እስከ ኣመ የኀልፍ። ሰማይ ወምድር። ሰማይ ወምድር። የውጣ። የውጣ። እንተ አሐቲ ህርመታ። እንተ አሐቲ ህርመታ። ወአሐቲ ቅርጸታ። ወአሐቲ ቅርጸታ። ኢተኀልፍ እምኦሪት ወእምነቢያት። ኢተኀልፍ እምኦሪት ወእምነቢያት። እስከ ሶበ ኩሉ። እስከ ሶበ ኩሉ። ይትገበር። ይትገበር። ወይከውን። ወይከውን። ይቤ እግዚእ። ይቤ እግዚእ። ዘበዕብራይስጥ ልሳን። ዘበዕብራይስጥ ልሳን። በወንጌለ ማቴዎስ። ማቴዎስ። ብርሃን ዘእምብርሃን። ብርሃን ዘእምብርሃን። ሃሌ ሃሌሉያ፣ ሃሌሉያ፣ ስምዕዎ ለእግዚእነ ኩልክሙ ኣብያተ ክርስቲያናት ከመ ዘአብሖሙ ኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት። ኣሜን ኣሜን እብለክሙ እስከ አመ የኀልፍ ሰማይ ወምድር የውታ እንታዲር መዳ ወዓዲ ቅርጸታ ኢተኀልፍ እምኦሪት ወነቢያት እስከ ሶበ ኩሉ ይትገበር ወይከውን። ይእዜ ዘበላዕሉ በወንጌለ ማቴዎስ ብርሃን ዘእምብርሃን ለከ ኃይል ክብር ወስብሐት ወሰጊድ እስከ ለዓለም። ለከ ኃይል ክብር ወስብሐት ወሰጊድ ወእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወሰጊድ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወሰጊድ እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወሰጊድ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ስብሐት። ኃይል ስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ወአምላክየ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወሰጊድ። ለከ ኃይል ክብር ወስብሐት ወሰጊድ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወሰጊድ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ። ለዓለመ ዓለም። ለከ ኃይል ክብር ወስብሐት ወሰጊድ እስከ ለዓለም። ለከ ኃይል ክብር ወስብሐት ወሰጊድ ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴየ። እብል በአኰቴየ። አቡነ። አቡነ። ዘበሰማያት። ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወስግደት ዘእስከ ለዓለም። ለከ ኃይል ክብር ወስብሐት ወስግደት ዘእስከ ለዓለም። ለከ ኃይል ክብር ወስብሐት ወስግደት ዘእስከ ለዓለም። ለከ ኃይል ክብር ወስብሐት። እንታይ ኢና? ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እምኵሉ እኩይ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር። ወስብሐት ወሰጊድ። ለከ ኃይል ክብር ወስብሐት ወሰጊድ ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት። ለሥሉስ ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። መንግሥቱ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት ወዘእስከ ለዓለም። መንግሥቱ ይደሉ ክብር ወስብሐት ወሰጊድ እስከ ለዓለም። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ወሥልጣኑ ይደሉ ክብር ወስብሐት ወዘእስከ ለዓለም። ወሥልጣኑ ይደሉ ክብር ወስብሐት ወዘእስከ ለዓለም። ምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት ወዘእስከ ለዓለም። መንግሥቱ ይደሉ ክብር ወስብሐት ወዘእስከ ለዓለም። ወሥልጣኑ ይደሉ ክብር ወስብሐት ወዘእስከ ለዓለም። ምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወሰጊድ። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። በስመ አብ ወወልድ ወመንፈስ ቅዱስ። ምንባብ ዘ9ቱ ሰዓት ኦሪት ዘልደት። ወነሥኦ እግዚአብሔር ለእጓለ እመሕያው ዘገብረ ወሤሞ ውስተ ገነት ከመ ይትገበራ ወይዕቀባ። ወአዘዞ እግዚአብሔር ለአዳም ወይቤሎ እምኵሉ ዕፅ ዘሀሎ ውስተ ገነት ብላዕ እምዕፅሰ ዘያሌቡ ሠናየ ወእኩየ ኢትብላዕ። እስመ በዕለተ አንተ ትበልዕ እምኔሁ ሞተ ትመውት። ወይቤ እግዚአብሔር ኢኮነ ሠናየ ለእጓለ እመሕያው ይንብር ባሕቲቶ ንግበር ሎቱ ቢጸ ዘትረድኦ። ወገብረ እግዚአብሔር አራዊተ ገዳም እምነ ምድር ወኵሎ አዕዋፈ ሰማይ ወአምጽኦሙ ኀበ አዳም ከመ ይርአይ ወምንተ ይሰምዮሙ ወኵሎ ዘሰመዮሙ አዳም ለለ ነፍሰ ሕይወት ውእቱ ይኩን ስሞሙ። ወሰመዮሙ አዳም ኵሎ አስማቲሆሙ ለእንስሳ አዕዋፈ ሰማይ ወለኵሉ አራዊተ ገዳም ወለአዳምሰ ኢተረክበ ረድኤቱ። ዘከማሁ። ወፈነወ እግዚኣብሔር ድቃሰ ላዕለ ኣዳም ወኖመ ወነሥአ አሐደ እምዐጽመ ገቦሁ ወመልአ ሥጋ መካና። ወነደቃ እግዚኣብሔር ለይእቲ ዐጽመ ገቦ እንተ ነሥአ እምነ ኣዳም ወረሰያ ብእሲቶ ወአምጽአ ኀበ ኣዳም። ወይቤ ኣዳም ዝንቱ ዐጽም እምዐጽምየ ወሥጋ እምሥጋየ። ዛቲ ለትኩነኒ ብእሲትየ እስመ እምታ ወፅአ ይእቲ። ወበእንተ ዝንቱ የኀድግ ብእሲ አቡሁ ወእሞ ወይተልዋ ለብእሲቱ ወይከውኑ ክልኤሆሙ አሐደ ሥጋ። ወሀለዉ ኣዳም ወብእሲቶ ዕራቃኒሆሙ ወኢየኀፍሩ። ወአርዌ ምድርሰ ትጠብብ እምኵሉ አርዌ ዘውስተ ምድር ዘገብረ እግዚኣብሔር። ወትቤላ አርዌ ምድር ለብእሲት ምንትኑ ውእቱ ዘይቤለክሙ እግዚኣብሔር ኢትብልዑ እምዕፅ ዘውስተ ገነት? ወይቤላ ብእሲት ለአርዌ ምድር እምነ ዕፅ ዘይፈሪ ውስተ ገነት ንበልዕ ወእምነ ወይቤላ ብእሲት ለአርዌ ምድር እምነ ዕፅ ዘይፈሪ ውስተ ገነት ንበልዕ ወእምነ ፍሬ ዕፅ እሰ ዘሀሎ ማእከለ ገነት ባሕቱ ይቤለነ እግዚኣብሔር ከመ ኢንብላዕ እምኔሁ ወከመ ኢንግስሶ ከመ ኢንሙት። ወይቤላ አርዌ ምድር ለብእሲት አኮ ሞተ ዘትመውቱ አላ እስመ የአምር እግዚኣብሔር ከመ አመ ዕለት ትበልዑ እምኔሁ ይትፈታሕ ዓይንክሙ ወትከውኑ ከመ አማልክት ወታእምሩ ሠናየ ወእኩየ። ወሶበ ርእየት ብእሲት ከመ ሠናይ ዕፅ ለበሊዕ ሠናይት ለአዕይንት ወለርእይ ወሠናየ ያጤይቅ ነሥአት ፍሬሁ ወበልዐት። ወወሀበቶ ለብእሲሃ ምስሌሃ ወበልዑ። ወተፈትሐ ዓይኖሙ ለክልኤሆሙ ወአእመሩ ከመ ዕራቃኒሆሙ እሙንቱ ወሰፈዩ ቈጽለ በለስ ወገብሩ ሎሙ መዋርዕተ። ወሰምዑ ቃለ እግዚኣብሔር እንዘ የሐውር ውስተ ገነት ፍና ሰርክ ወተኀብኡ ኣዳም ወብእሲቶ እምቅድመ እግዚኣብሔር ማእከለ ዕፀዊሃ ለገነት። ወጸውዖ እግዚኣብሔር ለኣዳም ወይቤሎ አይቴ አንተ? ወይቤሎ ኣዳም ቃልከ ሰማዕኩ እንዘ እተሐንሰስ ውስተ ገነት ወፈራህኩ እስመ ዕርቃንየ አነ ወተኀባእኩ። ወይቤሎ እግዚኣብሔር መኑ አይድዐከ ከመ ዕራቅከ አንተሰ ሶበ አኮ ዘበላዕከ ዘንተ ዕፀ ዘአነ ከላእኩከ? ወይቤ ኣዳም ብእሲትየ እንተ ወሀብከኒ ምስሌየ ትነብር ይእቲ ወሀበትኒ ወበላዕኩ። ወይቤላ እግዚኣብሔር ለብእሲት ዘንተኑ ገበርኪ? ወትቤ ብእሲት አርዌ ምድር አስፈጠተኒ ወበላዕኩ። ወይቤላ እግዚኣብሔር ለአርዌ ምድር እስመ ገበርኪዮ ለዝንቱ ርግምተ ኩኒ እምኵሉ እንስሳ ወእምኵሉ አራዊተ ምድር በእንግድዓኪ ሑሪ ወመሬተ ብልዒ ኵሎ መዋዕለ ሕይወትኪ። አስተጻርር ማእከለኪ ወማእከለ ብእሲት ወማእከለ ዘርእኪ ወማእከለ ዘርኣ ውእቱ ለይዕቀብ ርእሰኪ ወአንቲ ዕቀቢ ሰኰናሁ። ወለብእሲትኒ ይቤላ ብዙኅ አበዝኆ ለሕማምኪ ወለጻዕርኪ በሕማም ለዲ ወወሊዶትኪ ይኩን ምግባእኪ ኀበ ሞትኪ ወውእቱ ይቅንኪ። ወለአዳምሰ ይቤሎ እስመ ሰማዕከ ቃለ ብእሲትከ ወበላዕከ እምነ ውእቱ ዕፅ ዘአዘዝኩከ ከመ ኢትብላዕ፣ ርግምተ ትኩን ምድር በተግባርከ ወበሐዘን ብላዕ ኵሎ መዋዕለ ሕይወትከ፣ ሦክ ወአሜኬላ ይብቍልከ ወብላዕ ሣዕረ ገዳም ወበሀፈ ገጽከ ብላዕ ኅብስተከ እስከ ትገብእ ውስተ መሬት እንተ እምኔሃ ወፃእከ። እስመ መሬት አንተ ወውስተ መሬት ትገብእ። ወሰመየ አዳም ስመ ብእሲቱ ሕይወት፣ እስመ እሞሙ ይእቲ ለሕያዋን። ወገብረ እግዚአብሔር ለአዳም ብእሲቶ አዕዳለ ዘማእስ ወአልበሶሙ። ወይቤ እግዚአብሔር ናሁ አዳም ኮነ ከማነ አሐዱ እምኔነ ዘየአምር ሠናየ ወእኩየ። ወይእዜኒ ዮጂ ያሌዕል እዴሁ ወይነሥእ እምዕፀ ሕይወት ወይበልዕ ወየሐዩ ለዓለም። ወአውፅኦ እግዚእ እግዚአብሔር ለአዳም እምነ ገነተ ተድላ ከመ ይትገበራ ለምድር እንተ እምኔሃ ወወፅአ። ወአውፅኦ ለአዳም ወአኅደሮ ቅድመ ገነት ትፍሥሕት ወአዘዞሙ ለኪሩቤል በሰይፈ እሳት እንተ ትትመየጥ ከመ ይዕቀቡ ፍኖተ ዕፀ ሕይወት። ዘኢሳይያስ ነቢይ በረከቱ ምስሌነ ለዓለመ ዓለም አሜን። ኦሪት ዘፍጥረት ምዕራፍ 2 ካብ 15 ክሳብ ምዕራፍ 3 መፈጸምታ። እግዚኣብሔር ኣምላኽ ከኣ ንሰብ ወሲዱ ክዓያን ክሕልዋን ኣብ ገነት ኤደን ኣቐመጦ። እግዚኣብሔር ኣምላኽ ድማ ንሰብ፣ "ካብ ኩሉ ኦም ገነት ከም ዝደለኻ ብላዕ፣ ካብታ ጽቡቕን ክፉእን እተፍልጥ ኦም ግና ካብኣ ምስ እትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ" ኢሉ ኣዘዞ። እግዚኣብሔር ኣምላኽ ከኣ፣ "ሰብኣይ በይኑ ክኸውን ጽቡቕ ኣይኮነን፣ ንዑ እትበቅዕ ደጋፊት ክገብረሉ እየ" በለ። እግዚኣብሔር ኣምላኽ ድማ ንኹሉ ኣራዊት መሮርን ንኹሉ ኣዕዋፍ ሰማይን ካብ ምድሪ ገበረ። እንታይ ከም ዝሰምየን ምእንቲ ክርኢ ኸኣ ናብ ሰብ ኣምጽአን። ነቲ ህያው ነፍሲ ዘለዎ ኹሉ እቲ ሰብ ከም ዘውጽኣሉ ስሙ ንሱ ኾነ። ሰብ ድማ ንኹሉ እንስሳን ነዕዋፍ ሰማይን ንኣራዊት መሮርን ሰስሙ ሃቦ። ንሰብ ግና ንዕኡ እትበቅዕ ደጋፊት ኣይተረኽበትን። እግዚኣብሔር ኣምላኽ ከኣ ነቲ ሰብኣይ ከቢድ ድቃስ ኣውደቐሉ፣ ደቀሰ ድማ። ካብ መሰንገሊኡ ኸኣ ሓንቲ ወሰደ፣ ኣብ ስፍራኣ ድማ ስጋ መልኣ። እግዚኣብሔር ኣምላኽ ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቱ ገይሩ ሰራሕ እሞ ናብቲ ሰብኣይ ኣምጽኣ። እቲ ሰብኣይ ከኣ፣ "እዛ ዓጽሚ ካብ ኣዕጽምተይ፣ ስጋ ኸኣ ካብ ስጋይ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል" በለ። ስለዚ ሰብኣይ ኣቦን ኣዲኡን ይሓድግ፣ ምስ ሰበይቱ ኸኣ ይጠብቕ፣ ሓደ ስጋ ድማ ይኾኑ። ሰብኣይን ሰበይቱን ድማ ክልቲኦም ጥራዮም ነበሩ፣ ኣይሓንኩን ከኣ ነበሩ። ምዕራፍ 3። እግዚኣብሔር ኣምላኽ ካብ ዝፈጠሮ ኹሉ ኣራዊት መሮር ተመን ይጐርሕ ነበረ። ነታ ሰበይቲ ኸኣ፣ "ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ እዩ?" በላ። እታ ሰበይቲ ነቲ ተመን በለቶ፣ "ኣብ ገነት ካብ ዘሎ ፍረ ኦም ንበልዕ ኢና። ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ፣ ኣይትተንክይዋ እውን" በለ። እቲ ተመን ድማ ነታ ሰበይቲ፣ "ኣይፋልኩም፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከኣ ከም እትፈልጡ ስለ ዝፈለጠ እዩ እምበር፣ ከቶ ኣይትሞቱን ኢኹም" በላ። እታ ሰበይቲ ድማ፣ እታ ኦም ምብላዓ ጥዕምቲ፣ ነዒንቲ ኸኣ ጽብቕቲ፣ ጥበብ ብምሃብ እውን እተብህግ ብምዃና ርእያ፣ ካብ ፍሬኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። ሽዑ ኣዒንቲ ክልቲኦም ተኸፍታ፣ ጥራዮም ምዃኖም ድማ ፈለጡ። ቆጽሊ በለስ ኣላጋጊቦም ከኣ ተዓጥቁ። ምድሪ ምስ ወልወለ ድማ፣ ድምጺ እግዚኣብሄር ኣምላኽ ኣብ ገነት ክመላለስ ሰምዑ። ኣዳምን ሰበይቱን ከኣ ካብ ገጽ እግዚኣብሄር ኣምላኽ ኣብ ማእከል ኣእዋም ገነት ተሓብኡ። እግዚኣብሄር ኣምላኽ ድማ ንኣዳም ጸዊዑ፣ "ኣበይ ኣሎኻ?" በሎ። ንሱ ኸኣ፣ "ድምጽኻ ኣብ ገነት ሰሚዐ ፈራህኩ፣ ጥራየይ እሞ ተሓባእኩ" በለ። ንሱ ድማ፣ "ጥራይካ ምዃንካ ደኣ መን ነገረካ? ካብታ ኻብኣ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕካ ኢኻ?" በሎ። ኣዳም ከኣ፣ "እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበትኒ እሞ በላዕኩ" በለ። እግዚኣብሄር ኣምላኽ ድማ ነታ ሰበይቲ፣ "ስለምንታይ እዚ ገበርኪ?" በላ። እታ ሰበይቲ ኸኣ፣ "ተመን ኣስሒቱኒ በላዕኩ" በለት። ሽዑ እግዚኣብሄር ኣምላኽ ነቲ ተመን፣ "እዚ ስለ ዝገበርካ፣ ካብ ኩሉ እንስሳን ኣራዊት መሮርን ርጉም ኩን። ብኸብድኻ ክትከይድ፣ ኩሉ ዘበን ህይወትካ ድማ መሬት ክትበልዕ ኢኻ። ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾትንኡ ክትነክስ ኢኻ" በሎ። ነታ ሰበይቲ ኸኣ፣ "መከራኽን ጻዕሪ ጥንስኽን ኣዝየ ከብዝሖ እየ። ደቂ ብጻዕሪ ክትወልዲ ኢኺ፣ ድልየትኪ ድማ ናብ ሰብኣይኪ ክኸውን እዩ፣ ንሱ እውን ክመልከኪ እዩ" በላ። ንኣዳም ከኣ፣ "ቃል ሰበይትኻ ስለ ዝሰማዕኻ እሞ ካብታ ኻብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕኻ፣ ምድሪ ብዛዕባኻ ርግምቲ ትኹን። ኩሉ ዘበን ህይወትካ እንጌራኻ ኻብኣ ብጻዕሪ ክትበልዕ ኢኻ። እሾኽን ተኾርባን ተብቁለልካ፣ ቡቕሊ መሮር ድማ ክትበልዕ ኢኻ። ናብታ እተፈጠርካላ ምድሪ ክሳዕ እትምለስ፣ እንጌራ ብረሃጽ ገጽካ ክትበልዕ ኢኻ። መሬት ኢኻ እሞ ናብ መሬት ድማ ትምለስ" በሎ። እቲ ሰብኣይ ድማ ንሰበይቱ፣ "ኣደ ኹሉ ህያው ኮይነ እያ እሞ፣ ሄዋን" ኢሉ ሰመያ። እግዚኣብሄር ኣምላኽ ድማ ንኣዳምን ንሰበይቱን ደበሎ ገይሩ ኸደኖም። እግዚኣብሄር ኣምላኽ ድማ፣ "እንሆ ኣዳም ከም ሓደ ኻባና ጽቡቕን ክፉእን ዝፈልጥ ኮይኑ ኣሎ። ሕጂ ኸኣ ኢዱ ኸይዝርግሕ እሞ፣ ካብ ኦም ህይወት ወሲዱ ድማ ኸይበልዕ፣ ንዘለኣለም ከኣ ህያው ኮይኑ ኸይነብር ኢሉ፣ ስለዚ ነታ እተፈጥረላ ምድሪ ምእንቲ ኸዓያ ድማ እግዚኣብሄር ኣምላኽ ካብ ገነት ኤደን ኣውጽኦ። ከምኡ ንኣዳም ኣውጽኦ፣ ንምሕላው መገዲ ህይወት ከኣ ብሸነኽ ምብራቕ ገነት ኤደን፣ ምስናይ እዚ እቶም ዘንበልብሉ ሃልሃልታ ሴፍ ኪሩቤል ኣቐመጠ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዘኢሳይያስ ነቢይ በረከቱ ይኩን ምስሌነ ለዓለመ ዓለም አሜን። ገሥጽዎሙ ለሕዝብየ ይቤ እግዚአብሔር፣ ካህናትኒ አንብብዋ ለኢየሩሳሌም ውስተ ልባ ወገሥጽዎ እስመ ብዙኅ ኀሠራ ተፈትሐ ኃጢአታ ወተፈድየት እምእደ እግዚአብሔር ካዕበተ ኃጢአታ። ቃለ ዐዋዲ በገዳም ጺሑአ ፍኖቶ ለእግዚአብሔር ወአርዩ መጽያሒቶ ለአምላክክሙ። ኵሉ ማዕምቅ ይምላእ ወኵሉ ደብር ወወግር ይቴሐት ወይኩን ኵሉ መብእስ መጽያሕተ ወይኩን ቈላ ምድር ርሒበ ወያስተርኢ ስብሐተ እግዚአብሔር ወይርአይ ኵሉ ዘነፍስ መድኃኒተ እግዚአብሔር። እስመ እግዚአብሔር ነበበ ቃል ዘይብል ክላሕ ወይቤ ምንተ ትኬልሕ ኵሉ ሥጋ ከመ ሣዕር ወኵሉ ክብሩ ለሰብእ ከመ ፍሬ ሣዕር ይየብስ ሣዕሩ ወይወድቅ ፍሬሁ እስመ መንፈሰ እግዚአብሔር ይነብብ ቦቱ። አኮኑ ሣዕር ሕዝብ ይየብስ ሣዕር ወይትነገፍ ጽጌ ወበቃለ እግዚአብሔር ይነብር ለዓለመ ዓለም። ምሳሌያተ ሰሎሞን በረከቱ ትኩን። ትንቢት ኢሳያስ ምዕራፍ 20 ካብ 1 ክሳብ 11። ንህዝበይ ኣጸናንዑ፣ ኣጸናንዑ ይብል ኣምላኽኩም። ንልቢ ኢየሩሳሌም ተዛረቡ። ጸበባኣ ከም ተፈጸመ፣ ኣበሳኣ ኸኣ ከም ተሓድገላ፣ ስለ ኹሉ ሓጢኣታ ድማ ካብ ኢድ እግዚኣብሔር ካዕበት በረኸት ከም ዝረኸበት ኣውጁ። ድምፂ ኣዋጅ ይእውጅ፣ መገዲ እግዚኣብሔር ኣብ በረኻ ኣዳልዉ፣ ኣብ ምድሪ ኣጻምእ ኸኣ ንኣምላኽና ጽርግያ ኣቕንዑ። ስንጭሮ ዘበለ ልዕል ይበል፣ ኩሉ ኣኽራንን በረኽትን ድማ ለጠቕ ይበል። ቄናን ይቕናዕ፣ ድንጉር ከኣ ሰጥ ዝበለ ስፍራ ይኹን። ኣፍ እግዚኣብሔር ተዛሪቡ እዩ እሞ፣ ክብሪ እግዚኣብሔር ክግለጽ፣ ኩሉ ስጋ ኸኣ ሓቢሩ ክርእዮ እዩ። ድምፂ ኣዋጅ ይብል፣ ሓደ ኸኣ እንታይ ኢለ ክእውጅ በለ። ስጋ ዘበለ ኩሉ ሳዕሪ እዩ፣ ኩሉ ክብሪ ኸኣ ከም ዕምባባ መሮር እዩ። ትንፋስ እግዚኣብሔር ነፊስዎ እዩ እሞ፣ ሳዕሪ ይነቅጽ፣ ዕምባባ ይቕምስል። ብሓቂ እቲ ህዝቢ ሳዕሪ እዩ። ሳዕሪ ይነቅጽ፣ ዕምባባ ይቕምስል፣ ቃል እግዚኣብሔር ግና ንዘለኣለም ይነብር። ንነቢ ብስም ነቢ ዝቕበል ዓስቢ ነቢ ክረክብ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ምሳሌያተ ሰሎሞን በረከቱ ትኩን ምስሌነ ለዓለመ ዓለም ኣሜን። ለአእምሮ ጥበብ ወተግሣጽ ወለአእምሮ ቃለ ጥበብ ወለተወክፎ ተመይጦ ቃል ወለአእምሮ ጽድቅ ዘበአማን ወለአርትኦ ፍትሕ ከመ የሀቦሙ ጥበበ ለየዋሃን ወለሕፃናት ወለወሬዛ ተአውቆ ወአእምሮ ዘንተ እምከመ ሰምዐ ጠቢብ ይዌስክ ጥበበ ወዘየአምርሰ አጥረየ ህዳፈ ወየአምር። ምሳሌ ወስውረ ነገረ ጠቢባን ወቅጽበት ቀዳሚሃ ለጥበብ ፈሪሃ እግዚአብሔር ወአእምሮተ ሠናይት ለኩሉ ዘይገብራ። ፈሪሃ እግዚአብሔር ቀዳሜ ተአውቆ ጥበብ ወተግሣጽ ይሜንኑ ረሲአን። ስማዕ ወልድየ ሕገ አቡከ ወኢትትሀየይ ትእዛዘ እምከ። አክሊለ ክብር ትነሥእ ለርእስከ ወባዝግና ወርቅ ለክሳድከ። ምሳሌ ሰሎሞን ምዕራፍ 1 ካብ ጥቕሲ 1 ክሳብ 9። ምስላታት ሰሎሞን ወዲ ዳዊት ንጉስ እስራኤል። ጥበብን ተግሳጽን ንምፍላጥ፣ ቃላት ፍልጠት ንምስትውዓል፣ ዘለብም ተግሳጽን ጽድቅን ፍርድን ቅንዕናን ንምቕባል፣ ነቶም ገርህታትሲ ጥበብ፣ ንመንእሰይ ድማ ፍልጠትን ጥንቃቐን ንምሃብ እዩ። እቲ ጠቢብ ንምሳሌን ትርጓሜ ዘረባ ጠቢባን ዓሚቕ ሓሳባቶምን ከስተውዕልሲ ነዚ ይስማዕ፣ ፍልጠት እውን ይወስኽ። እቲ ለባም ከኣ ምኽሪ የጥሪ። ፍርሃት እግዚኣብሔር ንጥበብ መጀመርያ እዩ። ዓያሱ ንጥበብን ትምህርትን ይንዕቕዎ። ወደየ፣ እዚ ንርእስኻ ዘውዲ ጸጋ፣ ንኽሳድካ ኸኣ ስልማት ድሪ እዩ እሞ፣ ንተግሳጽ ኣቦኻ ስምዓዮ፣ ንትምህርቲ ወላዲትካ ድማ ኣይትሕደጎ። ሃይማኖተ አበው ይቤ አብ ቅዱስ አፍሮስዮስ ርእሰ ሊቀ ጳጳሳት ዘሃገረ አርማንያ ይብሃሙ እንከሰ ይትገሰጹ ነባብያነ ከንቱ እምነገሮሙ በከመ ጽሑፍ እስመ መንግሥተ እግዚአብሔር አኮ ይእቲ በስምረተ ሰብእ አላ በዘከሰተ ኃይለ መንፈስ ቅዱስ። ንትዐቀብ እንከ ወኢንክፈል መለኮተ እምሥጋ እንዘ አሐዱ ውእቱ ወልደ እግዚአብሔር ይትናገር በክልኤቱ እስመ ቦቱ ክልኤቱ ህላውያት ወአሐዱ ውእቱ ባሕቲቱ አሐደ ጊዜ ይትናገር ዘከመ ስብሐተ መለኮት ወአሐደ ጊዜ ዘከመ ሕማመ ትስብእት፣ እስመ ውእቱ እግዚአብሔር ይሜህር ወመለኮት ውእቱ ቃለ እግዚአብሔር፣ ወዘከመ ሰብእ ይብል በእንተ ትስብእት እንዘ አሐዱ ህላዌ ውእቱ። ዝንቱ ውእቱ ኅብስተ ሕይወት ዘወረደ እምሰማያት፣ ወኅብስትሰ ውእቱ ሥጋ ዘነሥአ በከመ ይቤ በእንተ ኅብስት ወዘወሀበ ለአርዳኢሁ፣ ዝንቱ ውእቱ ሥጋየ ዘወረደ እምሰማይ ዘአንጽሖ አብ ወፈነዎ ውስተ ዓለም። ወአኮ መጽሐፍ ዘይነግር ከመ መለኮት ይፈቅድ ንስሐ፣ አላ ይቤ በእንተ ሥጋ። ወካዕበ ይቤ ቅዱስ ዮሐንስ ኤጲስቆጶስ ዘኢየሩሳሌም፣ በሥርዓተ ኑባሬ ሃይማኖት ነአምን በአሐዱ መለኮት ወአሐዱ ህላዌ ዘሥሉስ ቅዱስ ዘንሰግድ ሎሙ በአምልኮ ዘውእቶሙ አብ ወልድ ወመንፈስ ቅዱስ። ነአምን ከመ እሙንቱ ሠለስቱ አካላት ፍጹማን በገጻት ወዕሩያን በመለኮት በህላዌ በብሉየ መዋዕል በስብሐት በኃይል በሀልዎ እንበለ ውላጤ። ወለዘሰ ኢየአምን ዘንተ ከመዝ ንሕነ ናውግዞ በእንተ ትስብእቱ ለእግዚእነ ወአምላክነ ኢየሱስ ክርስቶስ ንብል። እስመ እግዚአብሔር ቃል ቀዳማዊ ወልደ እግዚአብሔር ወመለኮታዊ በእንተ መድኃኒተ ትዝምደ እጓለ እመሕያው ተወልደ እምእግዝእትነ ማርያም ድንግል ቅድስት ወወፅአ እምብእሲት ከመ ይቤ ሐዋርያ። ወሶበ ተሠገወ እምኔነ ተዐረየ ምስሌነ ወተዐገሠ በእንቲአነ ሕማመ። ወበአማን አኮ በምትሐት ሶበሂ ቀሠፍዎ ወተወክፈ ሕማመ እምጲላጦስ ተዐውቆ ሕማም ወዝብጠት ከማነ። ሶበሂ ጸፍዕዎ ወቀነውዎ እደዊሁ ወእገሪሁ በቅንዋት ኮነ ይትዐወቆ ሕማም ዘተወክፎ በከመ ይቤ በእንቲአሁ ኢሳይያስ ነቢይ፣ እስመ ውእቱ ነሥአ ደዌነ ወጾረ ሕማምነ ውእቱ ትኩዝ በእንቲአነ ወንሕነ ርኢናሁ ድውየ ወሕሙመ ወኅሱረ ወቍሱለ በእንተ ኃጣውኢነ ወተዐገሠ ዘንተ በእንተ ጌጋይነ። ወካዕበ ይቤ ብእሲ ቍሱል ሶጠ ሕማምነ ዲቤሁ። ወካዕበ ንሰምዖ ለጳውሎስ እንዘ ይብል በእንቲአሁ ከመ ውእቱ ሊቀ ካህናቲነ ወይክል ሐሚመ በሕማምነ ወተመከረ ከማነ በኵሉ ዘእንበለ ኃጢአት። ወንትአመን ከመ ውእቱ ነሥአ ነፍሰነ ነባቢተ ወለባዊተ እንተ ትመስል ነፍሳቲነ በሕማም ዘሐመ በእንቲአነ። ወካዕበ ተዐገሠ እሙነ ሕማመ ነፍሳቲነ ዘውእቱ ሁከት ወትካዝ ወሐዘነ ልብ። ዮሐንስሂ ወንጌላዊ ነገረነ በእንቲአሁ ወዘከረ ከመ ውእቱ ይቤ ተከዘት ነፍስየ እስከ ለሞት። ወዓዲ ጽሑፍ በወንጌለ ማርቆስ ከመ ውእቱ አኀዘ ይትሀወክ ወይቴክዝ። በእንተዝ ንትአመን ከመ ሕማመ ሥጋ ሐመ እሙነ ወኮነ ወአኮ በምትሐት። ወለእለሰ ይብሉ በእንቲአሁ ኢሐመ ሶበ ቀሠፍዎ ወኢደክመ ሶበ ሰቀልዎ ወኢረከቦ ሕማም በጊዜ ቀነውዎ በቅንዋት ንሕነ ናውግዞሙ ከመ ዐላውያን። በረከቶሙ ለእሉ መምህራን የሀሉ ምስሌነ ለዓለመ ዓለም አሜን። ሃይማኖተ ኣበው ምዕራፍ 51 ክፍሊ 1 ካብ መልእኽቲ ኣፍሮንስዮስ። ናይ ኣርማንያ ርእሲ ኤጲስቆጶስ ኣፍረኪዮስ ከምዚ በለ፣ እምበኣርከስ በዚ እንተ ዘይኣመኑ በቲ ሃዋርያ ዘመኑ ምስ ኣኸለ እግዚኣብሔር ወዱ ለኣኸ። ካብ ሰበይቲ ድማ ተወልደ፣ ከም ሕጊ ኦሪት ከኣ ገበረ ዝበሎ ቃል ይእመኑ። ብዛዕባ ወዱ ኣምላኽ ከም ዝኾነ፣ ካልእ ካብ ካልእ ከም ዘይኮነ፣ ወይ ሓደ ከም ኩሉ ሰብ ከም ዘይኮነ፣ ንሱ በይኑ ሓደ ወዲ እግዚኣብሔር ተዛረበ። ካብ ኣብ ዝተወልደ ልደት ክዛረብ ዝኽእል ሓደ እኳ የልቦን። እዚ ዝኾነ ኸኣ ብድሕሪ እዚ ነቲ ምስኡ ሓደ ዝገበሮ፣ ነቲ ካብ ድንግል ብስጋ ዝተወልደ እዩ። በቲ ዝተዋህዶ ስጋ ካብ ሰበይቲ ተወልደ፣ በቲ ዝተዋህዶ ስጋ ድማ ፈጻም ሕጊ ተባህለ። ብመለኮት ዝተወልዶ ልደት ግና ቅድሚ ሕጊ ምስርዑ እዩ። ብስጋ ዝተወልዶ ልደት ከኣ ሕጊ ምስ ተሰርዐ እዩ። ዳግም እዚ ናይ ሃገር ኣርማንያ ርእሰ ኤጲስቆጶሳት ኤጲስቆጶስ ኣፍሮንስዮስ ከምዚ በለ፣ እምበኣርከስ እቶም ከንቱ ዝዛረቡ ብዘረብኦም ይተዓወሱ፣ ይገሰጹ እውን። ከመይ? ወንጌል መንግስተ እግዚኣብሔር መንፈስ ቅዱስ ብዝገልጾ ሓይሊ እያ እትግለጽ እምበር ብፍቓድ ሰብ ኣይኮነትን። ስለዚ ንመለኮት ካብ ስጋ ከይንፈልዮ ንጠንቀቕ። ንሱ ሓደ ወዲ እግዚኣብሔር ክንሱ ክልቲኡ ህላዌ ስለ ዘለዎ ብክልቲኡ ህላዌ ይንገር እዩ። ግናኸ ንሱ ሓደ በይኑ እዩ። ሓደ ግዜ መለኮታዊ ክብሩ ይዛረብ፣ ሓደ ግዜ ኸኣ ናይ መከርኡን ሞቱን ይዛረብ። እግዚኣብሔር እዩ እሞ ብመለኮታዊ ስልጣኑ ይምህር። ቃል እግዚኣብሔር ስለ ዝኾነ ኸኣ በቲ ዝተዋህዶ ስጋ ከም ሰብ ናይ ሰብነቱ ይዛረብ፣ ግናኸ ሓደ ህላዌ እዩ። ካብ ሰማያት ዝወረደ ናይ ህይወት እንጌራ ንሱ እዩ። እዚ ሕብስቲ እዚ ግና እቲ ዝተዋሃደ ስግኡ እዩ። ብዛዕባ እቲ ንደቀ መዛሙርቱ ዝሃቦም ሕብስቲ እዚ ካብ ሰማይ ዝወረደ ስጋ እዩ ከም ዝበሎ፣ ኣብ ዘንጽሆ ናብ ዓለም ከኣ ዝለኣኾ ንመለኮት ንጽህና ከም ዘየድልዮ መጽሓፍ ይነግረና እዩ። ከምዚ ዝበለ ምእንቲ ስጋኡ እዩ። ናይ ኢየሩሳሌም ኤጲስቆጶስ ዮሃንስ ብዛዕባ ስርዓት ትምህርቲ ሃይማኖት ከምዚ በለ፣ ሓደ ኣምላኽ ኢልና እንሰግደሎም ስሉስ ቅዱስ ሓደ ህላዌ ሓደ መለኮት ከም ዝኾኑ ንኣምን ኢና። ንሳቶም ከኣ ኣብ ወልድ መንፈስ ቅዱስ እዮም። ንሳቶም ሰለስተ ኣካላት ብገጽ ፍጹማን፣ ብመለኮት ብህላዌ ማዕረ፣ ቅድሚ ዘመናት ብህላዌ፣ ብኽብሪ፣ ብሓይሊ፣ ብዘይምልዋጥ ብምንባር ሓደ ምዃኖም ንኣምን። ንሕና ከምዚ ኢሉ ነዚ ንዘይኣምን ነወግዝ። ብዛዕባ ጐይታናን መድሓኒናን የሱስ ክርስቶስ ነፍስን ስጋን ተዋሂዱ ሰብ ዝኾነ እግዚኣብሔር ቃል ቀዳማዊ ወዲ እግዚኣብሔር መለኮታዊ እዩ። ሰብ ንምድሓን ድማ ካብ እግዝእትነ ቅድስት ድንግል ማርያም ተወልደ ንብል። ከምቲ ሃዋርያ ዝበሎ ድማ ካብ ሰበይቲ ተወልደ። ካብ ስጋኣ ስጋን ነፍስን ምስ ተዋሃደ ምሳና ማዕረ ኾነ። ምእንታና ድማ ብሓቂ መከራ ተዓገሰ። ብምትሃት ኣይኮነን ከማና መገዲ ብምኻድ ደኸመ፣ ብምትሃት ኣይኮነን። ብትእዛዝ ጲላጦስ ምእንታና ክገርፍዎ ከለዉ ነቲ መከራ ክቕበል ከሎን እቲ ማህረምትን ዝብጠትን ሕማምናን ከማና ተሰምዖ። እቲ ክጸፍዕዎን ኣእዳዉ ክሽንክሩን ብሽንካር ክሽንክርዎን ከለዉ እቲ ዝተቐበሎ መከራ ከማና ይፍለጦ ነበረ። ከምቲ ነቢይ ኢሳያስ ብዛዕባኡ ንሱ ደውየና ወሰደ፣ መከራና ጾረ ዝበሎ፣ ንሱ ምእንታና ጐዩ፣ ንሕና ኸኣ ምእንቲ ሓጢኣትና ቆሲሉን፣ ቁስሉን ሕሱሩን ሕሙምን ድውይን ኮይኑ ረኣናዮ። ንሱ ግና ነዚ ኹሉ ምእንቲ በደልና ተዓገሰ፣ ደጊሙ ብሽንካር ብኹናት ቆሰለ፣ ንመከራና ናብ ርእሱ ጸዓኖ በለ። ከም ብሓድሽ ጳውሎስ እውን ኣተዓራቒና ስለ ዝኾነ ብሕማምና ክሓምም ይኽእል እዩ፣ ብዘይ በይኒ ሓጢኣት ብኹሉ ግብሪ ከማና ተፈተነ ዝብል ክብል ንሰምዖ ኣሎና። ንሱ ነባቢት ነፍሲ ከም ዝወሰደ ንእመን። ካልኣይ፣ ብሓቂ ሕማም ነፍሳትና፣ ህውከት፣ ጭንቀት፣ ሓዘን ልቢ ተዓገሰ። ዮሃንስ ወንጌላዊ እውን ብዛዕባኡ ነፍሰይ ክሳዕ ሞት በጺሓ ተጨነቐት ዝበሎ፣ ዘኪሩ ነገረና። ከምኡውን ንሱ ክሓዝንን ክጭነቕን ከም ዝጀመረ ኣብ ወንጌል ማርቆስ ጽሑፍ እዩ። ብምትሃት ዘይኮነ ብርግጽ ብሕማም ስጋ መከራ ስለ ዝተቐበለ በዚ ንእመን። ነቶም ክገርፍዎ ከለዉ ኣይተሰምዖን፣ ክሰቕልዎ ከለዉ እውን ኣይደኸመን፣ ብሽንካራት ክሽንክርዎ ከለዉ ድማ ኣይሕመሞን ዝብሉ ንሕና ከምቶም ዓላውያን ነውግዞም ኢና። ንሕና ግና ንሱ ምእንቲ ሓጢኣትና ብስጋ ከም ዝሓመመን ከም ዝሞተን ንኣምን ኢና። ነብሱ ካብ ስግኡ ምስ ተፈልየን ስግኡ ገነዝዎ፣ ብርግጽ ድማ ካብ ሞት ተንስአ። ብድሕሪ ትንሳኤኡ ብርግጽ በልዐ፣ ናብ ሰማያት ከኣ ዓረገ። ኣብታ ዳሕራይ ዝመጽእ ዓለም ኣብ ህያዋንን ሙታንን ምእንቲ ክፈርድ ክመጽእ እዩ። ንኹሎም ደቂ ሰብ ከኣ በቲ ዝሞተሉን ዝተቐብረሉን ህላዌ ስጋ ብስግኦም ካብ ሞት ከተንስኦም እዩ። ከምቲ ባዕሉ ዝሞተን ዝተገንዘሉን ስጋ ካብ ሞት ዝትንስእ፣ ንሳቶም ከኣ ብድሕሪ ትንሳኤ ንዘለኣለም ብዘይ ፍልጠት ክነብሩ እዮም። በረኸቶም፣ ጸጋ ረድኤቶም ናይዞም ኩሎም መምህራን ምስ ኩላህና ይኹን። ኣሜን። ኣሜን። ምንተኑ በእንተ ኩሉ ዘገብረ ሊተ ማርያም ሰናይት ዘታፈቅር ምሕረተ። ዘዚኣየ ኃጢአተ 24። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። አሜን። ቅዱስ ደቅሲዮስ ኤጲስቆጶስ ዘጥልጥያ እንዘ ሀሎ ቀዊሞ በቅዳሴ ርእየ ስእለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘ ይውኅዝ ሐፍ እምገጻ ወአንከሩ ሰብአ ቤተ ክርስቲያን ወትቤሎ እግዝእትነ ማርያም ለደቅሲዮስ አንሥአ ለዛቲ ወለት ዘሀለወት ውስተ መቃብር ወንሣእ ግልባቤ ርእሳ ይኩን መድኃኒተ ለዘሐመ። ወሶበ ሰምዐ አሐዱ ብእሲ ዘንተ ተአምረ በጽሐ ኀበ ደቅሲዮስ ወይቤሎ ኦ እግዚእየ ናሁ ሀሎ ወልድየ ዘአኀዞ ጋኔን ወአምጽእዎ ኀበ ቤተ ክርስቲያን ወአኀዝዎ 10 እደው ወስእንዎ አማኅፀንኩከ ኪያሁ ኦ እግዚእየ። ወሶበ ሰምዐ ደቅሲዮስ ሰገደ ኀበ ስእላ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወአኀዘ ይእተ ግልባቤ በእዴሁ ወአልበሶ ለውእቱ ጋኔን ወሐይወ ወበርሀ ገጹ ወአንከሩ ሰብአ ሀገር ዘንተ ተአምረ ወሐዩ በውእቱ ጉልባቤ ሙታን ወድውያን መጠነ 97። ወይቤሉ ሰብእ ስብሐት ለእግዚአብሔር በሰማያት ወለወላዲቱ ድንግል ማርያም ጸሎታ ወበረከታ የሀሉ ምስሌነ ለዓለመ ዓለም። አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምሐዘን ወኃይለ ውርዝትነ እምርሥአን በማኅፀንኪ ተጸውረ ብሉየ መዋዕለ ሕፃን ኦ ማርያም ተስፋ ለቅቡፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝ መካን። ወላዲተ ኣምላክ ማርያም እንበለ ሰምሳል ወሩካቤ በይነ ዘአቅረብኩ ለኪ ፈተተ እሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ህብስተ ከበርት ኢሳያስ እቤ። ስብሐት ለኪ ማርያም በልኩ ኣድባር ወአውግር። ስብሐት ለኪ ማርያም በልኩ ቀላያት ወባሕር። ስብሐት ለኪ ማርያም በልኩ። ስብሐት ለኪ ንግሥተ ፍቅር በልሳነ ኩሉ ፍጡር እስመ ምሉእ ስብሐታትኪ በሰማይ ወምድር። እንበለ ደዌ ወሕማም እንበለ ጻዕር ወድካም ያብጽሐነ ያብጽሕክሙ ኣመ ከመ ዮም በሰላም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኢየሱስ ክርስቶስ ጥዑመ ስም ለዘይበሎ፣ ኢየሱስ ክርስቶስ ምስተ መድኃኒት ለዘይጸሞ፣ ኢየሱስ ክርስቶስ መድኃኒት ለዘይጸሞ፣ ከመ ይባርኩነ ይፈኑ አርዳኦ ለጸላኢነ ይስምዖ ወልታሁ ነዚዮ። ኢየሱስ ክርስቶስ ዘአጽልልቲሁ ምስሌሁ መስቀለ ሞት ቅድሜሁ አዘቅተ ወይነገቦሁ ያብአነ ቤተ መርዓሁ ኀበ ደብተራሁ አመ ይትጋብኡ ለምሳሕ ሥርጉዋን ሐራሁ። ህብስተ ሥጋከን ንሴሰዮ ኢየሱስ ክርስቶስ በግዐ ቀራንዮ ለላዕለ ንትመነይ ከመ ንርአዮ ውስተ ሲሐ ሱራፊ ለስእለትነ ደዮ በሕማማትከ አምላካዊ ለቁስልና ጥዕዮ። ለጥብሐ ሥጋከ ንጸግቦ ወለንቅዐ ደምከ ንሰርጎ። ኢየሱስ ክርስቶስ ምስካይ ተዛጸቦ አይሁዳዊ ከሓዲ አሚነ ሥላሴ ዘአልቦ። ማርያም ዘይቤለ አህጉራተ ዓለም ለይሁድ ከመ ከልብ ርእይዎ። ተአምሪሁ ለእግዚእነ ኢየሱስ። ተአምር ወመንክር። ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወእምድኅረ ዝንቱ ተጋብኡ ሊቃነ ካህናት ሊቃነ ካህናቲሆሙ ለአይሁድ ወይቤልዎ፣ ኦ ሊቅነ ኄር ነአምር ከመ እምኀበ እግዚአብሔር ተፈኖከ ወአንተ ትሬሲ ዘሕግ ጥበብ፣ ንግረነ በአይ ሥልጣን ትገብር ዘንተ። ወይቤሎሙ እግዚእ ኢየሱስ፣ አነሂ ካዕበ እሴአለክሙ ጥምቀቱ ለዮሐንስ ወልደ ዘካርያስ ሰባኪ እምአይቴ ውእቱ፣ እምኀበ እግዚአብሔርኑ ወሚመ እምኀበ ሰብእ? ወተደሙ ወአውሥኦቶ ወይቤሉ በበይናቲሆሙ፣ ለእመ ንብሎ እምሰብእ ንፈርሆሙ ለአሕዛብ እስመ ይሬስይዎ ለዮሐንስ ከመ ነቢይ፣ ወለእመ ንብሎ እምኀበ እግዚአብሔር ይብሉነ እሉ ሕዝብ ለምንት ኢተለውክምዎ? ወይቤልዎ ኢነአምር ጥምቀቶ እምአይቴ ውእቱ። ወይቤሎሙ እግዚእ ኢየሱስ፣ አነሂ ኢይነግረክሙ በአይ ሥልጣን እገብር ዘንተ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ትመጽእ ለኮንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተኰርዖትከ በበትር ወተሰይጦትከ ከመ ገርብ ኅዳጥ ብሩር። ስብሐት ለከ ኢየሱስ በአፈ ኩሉ ውዱስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ቃለ አብ ቅዱስ ይቀድሰና፣ ቃለ አብ ቅዱስ ይባርኸና። ብሕማማቱ ይትቤዘወና እንበለ ደዌ ወሕማም እንበለ ጻዕር ወድካም ያብጽሐና ያብጽሕክሙ አመ ከመ ዮም በሰላም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስምዓና ኣምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ብፁዕ ዘኀረይኮ ወዘተወከፍኮ። ስምዓና ኣምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ብፁዕ ዘኀረይኮ ወዘተወከፍኮ። ስምዓና ኣምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ብፁዕ ዘኀረይኮ ወዘተወከፍኮ። ስምዓና ኣምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ብፁዕ ዘኀረይኮ ወዘተወከፍኮ። ወመድኃኒነ። አጽናፈ ብፁዕ ዘዐረይኮ ዘተወከፍኮ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ወንጌል ኣንብብ። ትግርኛ። ወንጌል ዘማቴዎስ። ወበዊኦ ቤተ መቅደስ ቀርቡ ኀቤሁ እንዘ ይሜህር ሊቃነ ካህናት ወመላህይተ ሕዝብ እንዘ ይብሉ በማኅተመኑ ትገብር ዘንተ ወመኑ ወሀበከ ዘንተ ሥልጣነ? ወአውሥአ እግዚእ ኢየሱስ ወይቤሎሙ እስአለክሙ አነሂ አሐተ ቃለ እምአመ ነገርኩምኒ አነሂ አየድዐክሙ በአይ ሥልጣን እገብር ዘንተ። ጥምቀቱ ለዮሐንስ እምአይቴ ውእቱ እምሰማይኑ አው እምሰብእ? ወኀለዩ በበይናቲሆሙ ወይቤሉ እመ ንቤ እምሰማይ ይብለነ በእፎኬ ዘኢአመንክምዎ? ወእመሂ ንቤ እምሰብእ ንፈርሆሙ ለሕዝብ እስመ ከመ ነቢይ በኀቤሆሙ ዮሐንስ። ወአውሥእዎ ለእግዚእ ኢየሱስ ወይቤሉ ኢነአምር። ወይቤሎሙ ውእቱ አነሂ ኢያየድዐክሙ በአይ ሥልጣን ዘንተ እገብር። ሰማይ ወምድር የኀልፍ ወቃልየሰ ኢየኀልፍ ይቤ እግዚእ ለአርዳኢሁ። 25፣ 25። እስከም ትብላለ። ካሊእ እዩ ዝብል ዘሎ ኣብዚ። እስከ ራእይዎ። 25። ጌጋ ኣለዋ ማለት እዩ። 25 ሲ ናይቲ መክሊት እዩ። እዋ፣ እስከ 15 ምናልባት። 15 ጥቕሲ እስከ ሃበኒ። 15? ኖ፣ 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 ጥቕስታት። 23። 23። ካብ 27። ኣብዚ እውን ኣይኮነትን። ደሓን ኣንብባ ዝኾነ ኣሎ። ምዕራፍ 8 ከነንብብ ኢና፣ ዮሃንስ ከነንብብ ኢና። እሺ። 21 ክሳብ 29። እሺ። ወንጌል ዮሃንስ ምዕራፍ 8 ካብ ፍቕሪ 21 ክሳብ 29። ስለዚ ኢየሱስ ከም ብሓድሽ፣ "ኣነ ክኸይድ ከለኹ ክትደልዩኒ ኢኹም፣ ብሓጢኣትኩም ከኣ ክትሞቱ ኢኹም። ናብቲ ኣነ ዝኸዶ ንስኻትኩም ክትመጹ ኣይትኽእሉን ኢኹም" በሎም። ሽዑ ኣይሁድ፣ "ናብቲ ኣነ ዝኸዶ ንስኻትኩም ክትመጹ ኣይትኽእሉን እዩ ብምባሉስ፣ ንነፍሱ ደኾን ባዕሉ ክቐትላ እዩ?" በሉ። ንሱ ኸኣ፣ "ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን። ኣነ ምዃነይ እንተ ዘይኣመንኩም፣ ብሓጢኣትኩም ክትሞቱ ኢኹም እሞ፣ ስለዚ እየ ብሓጢኣትኩም ክትሞቱ ኢኹም ዝብለኩም ዘለኹ" በሎም። ሽዑ ንሳቶም፣ "ንስኻ መን ኢኻ?" በልዎ። ኢየሱስ ከኣ፣ "ኣነ እቲ ካብ ቀደም እነግረኩም ዝነበርኩ እየ። ብዛዕባኹም ዝዛረቦን ዝፈርዶን ብዙሕ ኣሎኒ። እቲ ዝለኣኸኒ ግና በዓል ሓቂ እዩ። ካብኡ ዝሰማዕክዎ ንዓለም እነግር ኣለኹ" በሎም። ንሳቶም ብዛዕባ ኣቦ ከም ዝተዛረቦም ኣይፈለጡን። ስለዚ ኢየሱስ፣ "ንወዲ ሰብ ልዕል ምስ ኣበልክዎ፣ ከምቲ ኣቦይ ዝመሃረኒ ከምኡ ከም ዝገብር እምበር፣ ኣነ ብምዃነይ ካብ ርእሰይ ሓንቲ ከም ዘይገብር ሽዕኡ ክትፈልጡ ኢኹም። እቲ ዝለኣኸኒ ኸኣ ምሳይ ኣሎ። ኩሉ ሳዕ ባህ ዘብሎ እገብር ኣለኹ። በይነይ ኣይሓድገንን እዩ በሎም። ሰማይን ምድርን ክሓልፍ እዩ። ብወዲ ኣምላኽ ዝኣመነ ናይ ዘለኣለም ህይወት ኣለዎ። ድኅረ ወንጌል በ9 ሰዓት እምዕለተ ሰኑይ ዘየኀብር ምስለ ትንቢት። በእዴከ ንጽሕት እግዚኦ ፈጠርከኒ ወለሐኮኒ እስመ ለመሐዊ ወወሀብከኒ ገነተ ትፍሥሕት ወፍሬ ዕፀው ወወሀብከኒዮሙ ሊተ ጸግዎ ወሀብከኒ ኃይለ ሥልጣንከ ላዕለ ኵሉ ፍጥረትከ እንተ ታሕተ ሰማይ ወረሰይከ ኵሎ ዘመደ ተሐዋስያን ታሕትየ ወኢኀደገኒ እኅጣእ ምንተኒ እምክብር ወረሰይከ ኵሎ ይግርር ሊተ ወአዘዝከኒ ትእዛዘ ወወፃእኩ እምኔሃ። ስእለተ አዳም። ኦ እግዚእየ ወአምላኪየ እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ተዘከረኒ እግዚኦ እስመ አነ መሬት ወከመ ሣዕር ዘሀሎ ውስተ ሐቅል። ወሀብከኒ እግዚኦ ጽንዐ ኃይልከ ወአሕጽጾ ንዴትየ። ለአሐቲ ዕፅ ዘአዘዝከ በእንቲአሃ እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። እፎ ኮንከ ዘኢሰማዔ ለትእዛዝየ። አውፃእከ ዐመፃ ላዕለ ብእሲት ወለይእቲሰ ኢአዘዝክዋ ዘከማከ ወሰማዕከ እምኔሃ ወገደፍከ ቃላትየ ወተኀባእከ ውስተ ዕፅ ከመ ኢይርአይከ አነ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ተሐዘብከ ከመ ትዕርግ ኀበ አምላካዊት ፍጥረት ከመ እግዚእከ በፍሬ ዕፅ አእመርከ ሠናየ ወእኩየ ወኮንከ አምላከ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ኦ አዳም አይቴኑ ስብሐት ዘኮነ ለከ። ዐረቅከ እምልብስከ እንተ አልበስኩከ ኪያከ ነሣእከ ቈጽለ እምዕፅ ወተከደንከ ኀፍረተ እምገጽከ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። አንሰ አአምር ኪያከ እስመ አነ ፈጠርኩከ ወአእመርኩከ እምቅድመ ከዊኖትከ እምቅድመ አመ ገቢሮትከ ወሀብኩከ ቃለ ትእዛዝየ ከመዝ ዘነገርኩከ በእንተ ዛቲ ዕፅ ዘእንበለ ኵሉ ዕፀው እንተ ውስተ ገነት እስመ ለዛቲ ፍሬ ምረረ ሞት ይእቲ ወሶበ በላዕከ እምኔሃ ሞተ ትመውት አንተ። አንሰ ኢኀደግኩከ ትኩን አብደ ወባሕቱ አነ አእመርኩከ በዝንቱ እምቅድመ ይኩን አጽመምከ እዝነከ ወተአዘዝከሃ። አነ አመጽእ ላዕሌከ ኵነኔ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ኦ አዳም መሬት አንተ ወአነ አገብአከ ውስተ መሬት ህየንተ ምግባራት እንተ ደፈርከ ላዕሌሆን እስመ እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ለምንት ሔዋን ኮንኪ ከመዝ ወወፃእኪ እምትእዛዝየ። አኮ መልአክ ዘተናገረኪ ወኢዖፍ እምአየር ወአርዌ ዘከይሲ ፍጥረታ ሰማዕኪ እምኔሃ ሚ መጠን እምሕማማት እንተ ትከውን ለኪ ሐዘናት ወገዓር ዐቢይ። አነ አነሥእ ተጻርሮተ ማእከልኪ ማእከሌኪ ወማእከለ ከይሲ ደቂቃ ምስለ ደቂቅኪ ወውእቶሙ የኀሥሡ ርእሶሙ። ወጸውዓ ፈጣሪ ለከይሲ ወረገማ ወይቤላ ርግምት አንቲ እማእከለ ኵሉ አራዊት ወሑሪ በእንግድዓኪ ወሐመደ ብልዒ ህየንተ ዘኮንኪ ስሕተተ እስመ ጸላኢ ረከበ መካነ ውስቴትኪ ወኮንኪ ቤተ ለእኩይ ወአጽነነ ብእሲ እዝኖ ኀቤኪ ናሁ ኵላ ምድር ትትረገም ምስሌሁ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ወካዕበ ለውእቱ ብእሲ ዘውእቱ አዳም ዘኮነ ውስተ ገነት ይቤሎ እግዚአብሔር እስመ ሰማዕከ እምብእሲትከ ርግምት ምድር በእንቲአከ ወተሐዩ በሐዘን ኦ አዳም ወምድርኒ ታበቍል ለከ አመኬላ ወሦክ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ወይቤላ ለሔዋን አንቲ ትወልዲ ወልደ በጻዕር ወሕማም ወትገብኢ ኀበ ምትኪ። ወውእቱ ይሴለጥ ላዕሌኪ ወኢይከውን ላዕሌኪ ዕረፍት ወሕይወትኪ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ወይቤ እግዚአብሔር ናሁ አዳም ኮነ ከመ አሐዱ እምኔነ ዘየአምር ሠናየ ኢየኀድጎ ውስተ ገነት ከመ ኢያንሥእ እዴሁ ወኢይብላዕ እምዕፅ እምዕፀ ሕይወት። ወአውፅኦሙ ለአዳም ወለብእሲቱ ምስሌሁ እምገነተ ትፍሥሕት ወረሰየ ሱራፊሃ ምስለ ኲናቱ እሳታዊት ከመ ይዕቀብ አንቀጸ ገነት። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። አይቴኑ አሐውር እምቅድመ ገጽከ ወአይቴ እጐይይ እመንፈስከ። እመኒ ዐረጉ መልዕልተ ሰማያት አው ኀበ መካን ታሕቲት ህየኒ እረክበከ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ወሖረ አዳም ኀበ መካን ታሕታዊ ቅድመ አንቀጸ ገነት ሐረሰ ምድረ ወበልዐ እምፍሬሃ ወነበረ ውስተ ስሕተት አውከከ ወተፈጸመ ላዕሌሁ ወላዕለ ብእሲቱ ዘጽሑፍ ለግብርናት በእንተ ዘኢሰምዐ ትእዛዘ። ወኵሎሙ ውሉዱ እስመ እስከ ኀልቀ ዓለም ክርስቶስ መድኃኒነ መጽአ ወሐመ በእንቲአነ በሕማማቲሁ ቤዘወነ። በስመ አብ ወወልድ ወመንፈስ ቅዱስ። ድርሳን ዘይትነበብ በ9 ሰዓት ዕለተ ሶኑይ። ወለእመ ኮኑ እለ ያነብቡ መጽሐፈ ጥበብ ዘአፍአ ወዜና ገድል ዘበዓለም ይበጽሑ በተጠናቀቅ ያብጽሑ ይበጽሑ በተጠናቀቅ ምንባብ ለአእምሮ ፍካሬ ቃላት። እፎኬ ይደሉ ለእለ ይሰምዑ መጻሕፍተ ዘመለኮት ወያንብቡ ነገራተ እግዚእ ከመ ይትጋደሉ በአስተፋጥኖ ለሰሚዖታ ወጽሂቅ ለለቢዎ ቃላቲሃ ወሐቲት ለፍካሬ ነገራ ኅቡእ ወተመይጦ ለረኪበ ፍናዊሃ ስውር። ወስማዕ ይእዜኒ ኦ ፍቁር ዘይቤ መጽሐፍ አምላካዊ ሶበ በልዑ እምዕፅ ተፈትሐ አዕይንቲሆሙ ወአእመሩ ከመ ዕርቃኒሆሙ ወነሥኡ እምቈጽለ በለስ ወገብሩ ዐጽፈ ወሰምዑ ድምፀ እግዚእ አምላክ በውስተ ገነት በጊዜ ምሴት ወተኀብኡ። ነጽሩኬ ላዕለ ዕበየ ጸጋ አግዓዝያን ወብዙኅ ነውረ ዓላውያን እስመ ሄኖክ ወኤልያስ እለ ተወልዱ በሥጋ መዋቲ ሶበ ርእዩ ትእዛዘ ፈጣሪሆሙ ወኮኑ ተላውያነ በፍኖተ ትሩፍ ግዕዙ እምዘይረክቦ ለፍጥረት ሥጋዊ እሞተ ሙስና ወተለዓሉ እምድር ውስተ ሰማይ ወተሳተፉ ምስለ መላእክት እለ ኢይመውቱ ወእሉ እለ ተፈጥሩ ዘኢይመውቱ በፍጥረቶሙ ሶበ ተዐደዉ ትእዛዘ እግዚአብሔር አምጽኡ ሞተ ላዕሌሆሙ ወተዐርቁ እምልብሰ ክብር ወተሰዱ እምገነተ ተድላ ወተወግሩ በምንዳቤ። ኦ ለዛቲ ዐቢይ አምጣኒሃ ወእለ መንክር ክዋኔሆሙ። ወሶበ ዐለዉ አስተርአየት ታሕጻጺሆሙ ወተወለጠት ወተመይጦቶሙ እስከ ሶበ ፈቀዱ ተኀብኦ እምፈጣሪሆሙ ፍጥረታት ዘሀለዉ ኵሎ መካን ዘየአምር ምክረ ኅሊና ዓለም ወኵሎ ኅሊና ዘአልባብ። ስምዑ ዘይቤ እግዚአ ዓለም ኦ አዳም አይቴኑ ሀሎከ አንተ። እስመ ሶበ አስተርአየ ዕራቁ እምጸዳለ ብርሃን ኀፍረ እምርእየተ ፈጣሪሁ ወተሰወረ በአቍጽለ ዕፅ ወፈርሀ በዘሀሎ ይኩን ዕልወት እንዘ ይጐይይ እምኔነ ወተኀብአ በአጕናደ ዕፅ ይቤ እንዘ ይወፅእ ለእግዚእ። ሰማዕኩ ድምፀከ ውስተ ገነት ወፈራህኩ ወተኀባእኩ። አጽምእኬ ይእዜ ወሠናየ ለቡ ርቱዐ ከመ ታእምር መጠነ ኅሊና ቃለ እግዚአብሔር በአርትዖ ፍትሕ ዘልዑል ወተግሣጸ ዘጽልሑት ወምሕረተ ዐቢይ አምጣኒሃ እስመ ብሂሎቱ አይቴ አንተ ፍካሬሁ አኮ ኢያእሚሮ መካኖ ሐሰ ዳእሙ ፍካሬሁ። እስመ አነ ፈጠርኩከ ሥርግወ በኵሉ ላህይ ልቡሰ አክሊለ ስብሐት ዘኢይረክቦ ሙስና ወኀደገ ውስተ ገነት መኰንነ ወኀደጉከ ውስተ ገነት መኰንነ ወሤምኩከ ላዕለ ኵሉ ሠናያት ወረሰይኩከ ኅቡረ ወርሱየ። ወናሁ አንተ ይእዜ ከመ አሐዱ እምአራዊት ንስቲተ ትጐይይ እምእለ የኀሥሡከ ወትሴወር በአዕጹቅ ኦም ዕሩቀከ እምልብስ ስብሐት ወክብር ዘያደነግፅ። አጠይቀኒ ይእዜኒ ኬ አይቴ ሀሎከ እፎኑ አንተ ወምንትኑ ዘአብጽሐከ ይእዜ ኀበ ዝንቱ ውላጤ ዐቢይ ወመኑ ዘአፍለሰከ እምዕረፍት ኀበ ጻማ ወእምኑዛዜ ኀበ ትካዝ ወእምትውክልት ኀበ ፍርሃት በረዓድ ወበድንጋጼ ወእምተሠንዮ በክብር ወበጸዳል ኀበ ክፍአት በአቍጽለ ዕፅ። ምንተኑ ውእቱ ዝንቱ ውላጤ ዘወረደ ላዕሌከ ግብተ። እፎ ተጻረርከ ወጐየይከ እምፈጣሪከ ወተሰወርከ እምዘይጤይቅ ፍጥረተከ ወፈራህከ እምዘአሠነየ ለከ። አይ ጕሕልያ ሰራቂ ሰረቀ መዝገበከ ሥቡሐ ወአይ ኃያል ተዐገለ ንዋየከ ብዕለከ ወአይ ንፋስ ጽኑዕ ገንጰለ ሐመረከ ግብተ ወረሰየከ ነዳየ ወምኑነ። ወአውሥአኒ እስኩ ይእዜ ምንት ዘአፍርሀከ ወአይ አርዌ ዘነሰከከ ወበአይ ግብር ዘተኀባእከ እምፍርሃት ወኅፍረት። ይቤ አዳም ሰማዕኩ ሰኰናከ እንዘ እሐውር ውስተ ገነት ወፈራህኩ እስመ አነ ዕሩቅ ወተኀባእኩ። ወይቤሎ እግዚእ መኑ ነገረከ ዘአንተ ከመ አንተ ዕሩቅ ወመኑ ከሠተ ለከ ሕሰመ ዐጽፈከ። አይቴ ልብስ ሥቡሕ ወአይቴ ዐጽፈከ ብሩህ ወአይቴ አክሊለ ክብርከ ዘያንጸበርቅ ሶበ አኮ ዘበላዕከ እምዕፅ ዘአዘዝኩከ ከመ ኢትብላዕ እምኔሁ። ወውእቱ ጊዜ አውሥአ አዳም በአመክንዮ ወይቤ ብእሲ ዘረሰይካ ምስሌየ ይእቲ ወሀበትኒ ወበላዕኩ እምኔሁ። ሐለየ በዝንቱ ቃል ያምስጥ እምንዳቤ ወይንሣእ እምዘሀሎ ኵነኔ ይትኰነን። ዳእሙ ስማዕ ዘይብል እግዚአብሔር ዓለም አይ ምንዳቤ ይደልወከ ይእዜ ወአይ ኵነኔ ዘትዴሎ ላቲ ይእዜ በእንተ ዘተዐደውከ ትእዛዝየ ወሥርዓትየ ወዐለውከ ሕግየ ወኀደገ ፍናውየ። እስመ ብእሲትከ ሶበ አስተአደመት ለከ ትብላዕ እምዕፅ ወመጠወትከ እምፍሬሃ ለምንት ኢቀደምከ በትእዛዝየ ወገሠጽኩከ እምቅድመ ገቢሮታ ወገሠጽኩከ እምቅድመ ገቢሮታ በነጽሮ ወኢያፍራህከ ሥጋከ በኵነኔ። ዳእሙ ኮንከ አብደ በምግባሪከ። አኮኑ እምተወለድከ ከመ ታእምር ወትዕቀብ ትእዛዘ ፈጣሪከ ወትትከላእ እምዘከላእኩከ አው ኢያእመርከኑ ከመ አንተ ላቲ ወይእቲ እምዐጽምከ ዐጽም ወእምእፎ ደለወከ ዘአንተ ፈታሒ ከመ ይፍትሑ ላዕሌከ ወረሰይከ መትሕቴከ መልዕልቴከ ወረሰይከ ዘነበ ርእስከ። መኑ ይክል ይላሑ ኀፍረተ ድቀትከ ወአይ ዐይን ይክል ይግበር ብካየ በእንተ ኵነኔከ በከመ ይደሉ። እስመ አንተ አኅሰርከ ርእሰከ ወአፈድፈድከ ኀሳረ ሲሳይከ ወሀጐልከ እምሠናይት ወእዝዝት ለከ ላቲ ዐባይ አምጣኒሃ። ወለእመ ኮነ አፍቅሮ ስስዕት ወሐሤተ ሢመተ ዓለም ይወገሩ ውስተ ሀጕል፣ ይወገሩ ውስተ ሀጕል ወይመትሩ ሐብለ ትእዛዝ ወያብጽሑ አሕባለ ተዐድዎ ወያርሕቁ እምሕረተ እግዚአብሔር ወያቀርቡ ለአጋንንት። ይደልወነ ከመ ንጕየይ እምፍትወትነ ከመ ናስተፋጥን ለገቢረ ፈቃዱ ለእግዚአብሔር። ሎቱ ስብሐት እስከ ለዓለም ዓለም አሜን። አሜን። ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኹሎም ብስም ቅዱሳን ኣቦታትና ዝተሰምያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ምሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓቶምን ሰናይ ነገር ክገብሩልናን ብህይወት ብጥዕናን ክሕልውናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ነናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን፣ ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፋእ ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበናን ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ይስኣለነ። ምእንቲ መፍቀር እግዚኣብሔር መራሕ ሃገርናን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮን ንቤተ ክርስቲያን ሰናይ ነገር ከሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ንዝዓረፉ ኩሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ቤተ ክርስቲያን ብጉባኤ ሃዋርያት ዝቖመት ቤተ ክርስቲያንን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ቅዱስ ወብፁዕ ኣቡነ እንጦንዮስ፣ ምእንቲ ሊቃነ ጳጳስና ኣቡነ መቃርዮስ ብህይወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስቲ ቤተ ክርስቲያን ሞባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ ክርስቲያን መቕደስን ዝህቡ እግዚኣብሔር ኣብ ሓዳሽ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ዓበይቲ ኣቦታትና ሊቃውንቲ ቤተ ክርስቲያንን ዘክሩና ዝበሉናን ክንዝክሮም ዝኣዘዙናን ነፍሲ ወከፍ ብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናትን ሰባት፣ ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉን ብማእሰርቲ ሰይጣን ዝተኣስሩን እግዚኣብሔር ካብ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንነፍሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙናን እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ እግዚኣብሔር ከፈጽማን ፈተና ጸላኢ ከርሕቐልናን ንነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበለልናን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃነ ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበለልናን ነዛ ፋሲካ እዚኣ ብሰላም ክፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየናን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበለልናን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃነ ትንሳኤኡ ከርእየናን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በማዕማጢሁ ቤዘወነ ንሰብሖ ወናባርክ ስሞ ክቡረ እስመ ውእቱ ገብረ መድኃኒተ በመሣህሉ ወምሕረቱ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ እብኖዲናይን ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ እብኖዲናይ ኪርያ ኪርያ ላይሶን፣ ኪርያ ላይሶን፣ ታኦስናይን ኪርያ ላይሶን፣ ኪርያ ላይሶን፣ ታኦስናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ማስያስናይን ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ማስያስናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኢየሱስናይን ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኢየሱስናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ክርስቶስናይን ኪርያ ኪርያ ላይሶን፣ ኪርያ ላይሶን፣ ክርስቶስናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኣማኑኤልናይን ኪርያ ላይሶን፣ ኪርያ ላይሶን፣ ኣማኑኤልናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ትስቡጣናይን ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ትስቡጣናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ እብኖዲናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ እብኖዲናይን ኪርያ ላይሶን፣ ኪርያ ላይሶን፣ ታኦስናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ታኦስናይን ኪርያ ላይሶን። ላይሶን፣ ኪርያ ላይሶን፣ ማስያስናይ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ማስያስናይን ኪርያ ላይሶን፣ ኪርያ ላይሶን፣ ኢየሱስናይ ኪርያ ኪርያ ደመና ዝናም ንጽሕት ሰላም ለኪ። ዘይከውን ለቅድሳት ሰላም ለኪ። ወለተ ኢያቄም ወሐና ሰላም ለኪ። ስርጉት በቅድስና ሰላም ለኪ። ደብረ መቅደሱ ለኖኅ ሰላም ለኪ። ዘአድኃንኪዮ እማየ አይኅ ሰላም ለኪ። ኀይመተ አብርሃም አብ ሰላም ለኪ። ዘኮንኪዮ ከመ ተድባብ ሰላም ለኪ። ቤዛዊተ ኵሉ ዓለም ሰላም ለኪ። ሰፋኒት በአርያም ሰላም ለኪ። አስምዕኒ ቃለ ፍሥሓ ጊዜ በኀዘን አስቆቁ። ሣህልኪ ይምጻእ እምሥራቁ ለእሳተ ኀዘን እስከ ይቈርር ሞቁ። ማርያም ለኃጥእ ጽድቁ ሰላም። አስምዕኒ ቃለ ፍሥሓ ጊዜ በኀዘን አስቆቁ። ሣህልኪ ይምጻእ እምሥራቁ ለእሳተ ኀዘን እስከ ይቈርር ሞቁ። ማርያም ለኃጥእ ጽድቁ ሰላም ለኪ። አስምዕኒ ቃለ ፍሥሓ ጊዜ በኀዘን አስቆቁ። ሣህልኪ ይምጻእ እምሥራቁ ለእሳተ ኀዘን እስከ ይቈርር ሞቁ። ማርያም ለኃጥእ ጽድቁ ሰላም ለኪ። አስምዕኒ ቃለ ፍሥሓ ጊዜ በኀዘን አስቆቁ። ሣህልኪ ይምጻእ እምሥራቁ ለእሳተ ኀዘን እስከ ይቈርር ሞቁ። ማርያም ለኃጥእ ጽድቁ ሰላም ለኪ። አምላኪየ አምላኪየ ነጽረኒ ወትረ ዘልፈ እስመ አንተ ትቤ እንዘ ትከሥት አፈ ትፈጽም ሕገ ተጽሕፈ። ስብሐት ለከ። ጊዜ ትወፅእ ነፍስየ ጊዜ ይሰማዕ ላሄ። ኦ ዘትቤ ኤሎሄ ኢየሱስ አምላከ ርኅራኄ። ስብሐት ለከ። ከመ ታስትየነ ደመ ርቡዕከ ነባቤ። እንተ ኣስተየከ ሐሞተ ወከርቤ ጸማእኩ በጊዜ ትቤ። ስብሐት ለከ። ድኅረ ሰለጥከ መዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ አልቦ ኢየሱስ ርቱዕ ዘገቦ። ስብሐት ለከ። ስታየ ጽሙኣን ይእትኩ ትካዘ ማየ ምስለ ደም ውሕዘ ይሁበከ ዘተረዘ። ስብሐት ለከ። ኖላዊነ ኄር ወዐቃቢነ ጽኑዕ እንተ ተሰቅልከ መልዕልተ ምሥዋዕ ኢየሱስ ቤዛ ኣባግዕ። ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል። በበሱባኤ እንዘ እከፍል ዘአቅረብኩ ለከ ኢዮቤል ስብሐታተ በዛንሰ እክል። ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል። በበሱባኤ እንዘ እከፍል ዘአቅረብኩ ለከ ኢዮቤል ስብሐታተ በዛንሰ እክል። ስብሐት። ተወከፍ ሊተ እግዚኦ ከመ ቁርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኅልቆ ኢዮቤል ስብሐታተ ዘአንሰ እክል። ስብሐት ለከ። ስብሐት ለክሙ ሥሉስ ቅዱስ ነገሥተ ሰብዐቱ አብያት እለ ይበላዕክሙ ዛዴ አሐደ ውስተ ትሥልስት። ስብሐት ለክሙ። ድኅረ በላዕክሙ ላህመ እንበለ ፍቅረ ሰብእ ፍጹም በኃይልክሙ ሐይወ ላህም ሥላሴ ክቡራነ ስም። ስብሐት ለክሙ። ከመ ባሕር ስፉሕ ወከመ እሳት ጽዱል እለ አርአይክሙ ትሥልስተ አካል ሥላሴ ነገሥተ ኃይል። ስብሐት ለክሙ። ዘኢትቀሥፍ ወትረ ወኢትትመዓዕ ዘልፈ እንዘ ሰብእ ይገብር ኃጣውአ እልፈ በመጽሐፍ ከመ ተጽሕፈ። ስብሐት ለክሙ። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሐርክምዎ በእስራኤል ዕለት ሥላሴ ነገሥት። ስብሐት ለክሙ። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሐርክምዎ በእስራኤል ዕለት መሐሩነ ሥላሴ ነገሥት። ስብሐት ለክሙ። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሐርክምዎ በእስራኤል ዕለት መሐሩነ ሥላሴ ነገሥት። ስብሐት ለእግዚአብሔር ቸነ ዘፍጥር ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ኦ ማኅበራኒሁ ለክርስቶስ፣ ኣቱም ናይ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን፣ ኣብዛ ብደሙ ዝቐደሳ ቦታ ምእካብኩም፣ ነቲ ንኣይሁድ ብመዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጐይታና ዝተቐበሎ መከራ ሕማሙን ስቕለቱን ሞቱን ዝተወግአ ጐኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛሙርኩምን ይቀበለልኩም። ኣሜን። ካብ ሕሊና ስጋ ዝተላዕለ ብሕሊና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ኣሜን። ናይ ሓጎስ ቃል የስምዕኩም። ኣሜን። ተስፋ ትንሳኤኡ ይሃብኩም። ብፍቕሩን ምሕረቱን ካብ መከራ ይሰውርኩም። ካብ ሓጢኣት ከይትወድቁ ይደግፍኩም። ካብ ኩሉ ሓዘንኩም ይናዘዝኩም። ኣብ ድኻምኩም የበርትዕኩም። ምሳይ ድማ ንኣገልግሎትኩም ውፉይ ዝኾንኩ ሓውኹም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጐይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ዝተማሕጸኑ ኣብ የማኑ የቑምኩም። ኣብቲ ሓጎስን ተድላን ዘለዎ ቤቱ ናብ መንግስተ ሰማያት የእትኹም ንዘለኣለመ ዓለም ኣሜን። ኣሜን። እንሆ ሓጢኣት ዓለም ዘርሕቕ ገንሸል እግዚኣብሔር ምእንታና መከራ መስቀል ዝጾረ ብኽቡር ደሙን ብመሕወዪ መስቀሉን ካብ ኢድ ሰይጣን ኣናገፈና፣ ካብ ኣርዑት ሓጢኣት ድማ ሓራ ኣውጽኣና። ኦ ጐይታ፣ ድኻምናን ጸሎትናን ተቐበል። ንሓይሊ ጸላኢና ሰይጣን ኣብ ትሕቲ ኣእጋርና ቀጥቅጦ። ኣሜን። ነቲ ዝዋግኣና ናይ ክፍኣት መጻወዲኡ ብተኸልና። ኣሜን። ነዛ ሰሙን እዚኣ ብደሓንን ብሰላምን ኣፈጽመና። ኣሜን። ቅድስቲ ብርሃን ትንሳኤኻ ብሓጎስን ብፍስሃን ኣርእየና። ኣሜን። እዚ ብጸሎትን ምሕጽንታን ቅድስቲ ድንግል ማርያም፣ ብጸሎት ኩሎም ቅዱሳን ሰማዕታትን ይፈጸመልና። ኣሜን። 41 ክርያላይሶን 12 ኣቡነ ዘበሰማያትን ንድገም። ተገይረለይ እሞ፣ ተገይረለይ እሞ፣ እሞ ኣመስግነካ እየ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ከምቲ ኩሉ ግዜ ዝግለጽ ዘሎ፣ ብምኽንያት እዚ ግዝያዊ ጸገም፣ ግዝያዊ ሕማም፣ ኣብ ቤተ ክርስቲያን መጺኹም ስርዓተ ኣምልኾ፣ ስርዓተ ሕማማት ክትፍጽሙ ዘይከኣልኩም፣ እንተኾነ ግን ፍቅር ሰሐቦ ለወልድ ኃያል እመንበሩ አብጽሖ እስከ ለሞት ከም ዝብል፣ ብፍቕሪ ቤተ ክርስቲያን፣ ብፍቕሪ ሕማማት፣ ብፍቕሪ እቲ ዝተገብረልና ውዕለት፣ ኣብ ገዛውትኹም ኮንኩም ብሃንቀውታ ትከታተልዎ፣ ኣብ ስግደት፣ ኣብ ጸሎት፣ ኣብ እንቃድዎ ዘለኹም፣ እግዚኣብሔር ብሩኽ ሰሙነ ሕማማት ይግበረልና። ሐዋርያ ቅዱስ ጳውሎስ ንሰብ ኤፌሶን ከጸናንዕ ከሎ ኣብ ቆላስይስ ምዕራፍ 2 ቁጽሪ 5፣ "ብስጋይ እኳ ምሳኻትኩም እንተዘየለኹ፣ ብመንፈስ ግን ኩሉ ግዜ ምሳኻትኩም እየ" ምስ በለ፣ "ብመንፈስ ምሳኻትኩም እየ፣ ስርዓትኩምን ጽንዓት እምነትኩምን ብክርስቶስ እናርኣኹ እውን እሕጐስ ኣለኹ" እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሓውና ዲያቆን ሮቤል፣ እቲ ዝከታተል ዘሎ ህዝቢ ሓበሬታ ምስ ሓበረኒ፣ በይንና ኣይኮናን፣ ብዓይንና ዘይንሪኦም፣ ንሳቶም ግን ዝርእዩና፣ ኩሎም ደቂ ቤተ ክርስቲያን ነዚ ኣገልግሎት እዚ ይሳተፍዎ ኣለዉ ኢሉ ቅድሚ ቁሩብ ደቓይቕ ክሕብረኒ ጸኒሑ። እግዚኣብሔር ዝተመስገነ ይኹን። ኣርእስቲ ናይዚ መዓልቲ እዚ እቲ ናይ ኣምልኾ ስግደት፣ ናይ ኣምልኾ ምስጋና፣ መላእኽቲ ንእግዚኣብሔር ዘቕርብሉ፣ ቤተ ክርስቲያን እዚ ሰሙን እዚ ነዚ ኣምልኾ እዚ ሰሪዓቶ እዩ። ነቲ ዝተገብረልና ውዕለት ከነመስግን፣ እዚ "ለከ ኃይል ክብር ወስብሐት ወሰጅድ እስከ ለዓለም፣ ኣማኑኤል ኣምላኪየ፣ ለከ ኃይል ክብር ወስብሐት ወሰጅድ እስከ ለዓለም፣ ኦ እግዚእየ ኢየሱስ ክርስቶስ፣ ለከ ኃይል ክብር ወስብሐት ወሰጅድ እስከ ለዓለም፣ ኃይልየ ወጸወንየ ውእቱ ረዳእየ።" እዚ ምስ በልና፣ ኣብ ሓንቲ ክፍለ ስግደት 12 ግዜ ኣቡነ ዘበሰማያት ንብል። ቅድሚ ናብቲ ኣቡነ ዘበሰማያት ምሕላፍና፣ እዚ ለከ ኃይል ምንጩ ካበይ እዩ እንተኢልና፣ ኣብ ሙሉእ መጽሓፍ ቅዱስ እኳ እንተሎ፣ ምስቲ ዘለና ግዜ ኣብ ራእይ ዮሃንስ ምዕራፍ 4 ካብ ቁጽሪ 6 ጀሚሩ፣ ኣብ ቅድሚ እቲ ዙፋን ድማ ጽሩይ ባሕሪ መረጽየን ኣሎ። ኣብ ዙርያ እቲ ዙፋን ኣብ ነፍሲ ወከፍ መኣዝኑ ብቕድሚኦምን ብድሕሪኦምን ኣዒንቲ ዘለዎም ኣርባዕተ እንስሳ ኣለዉ። እቲ ቀዳማይ እንስሳ ኣንበሳ ይመስል፣ እቲ ካልኣይ እንስሳ ብዕራይ ይመስል፣ እቲ ሳልሳይ እንስሳ ኸኣ ገጽ ሰብ ዝመስል ገጽ ኣለዎ። እቲ ራብዓይ እንስሳ ድማ ዝነፍር ንስሪ ይመስል። እቶም ኣርባዕተ እንስሳ ድማ ነፍሲ ወከፎም ሸሽዱሽተ ክንፊ ኣለዎም። ብዙርያኦምን ብውሽጦምን ከኣ ኣዒንቲ ዝመልኦም እዮም። ለይትን መዓልትን ከየቋረጹ፣ "ቅዱስ፣ ቅዱስ፣ ቅዱስ እግዚኣብሔር፣ ኩሉ ዝኽእል እግዚኣብሔር ኣምላኽ፣ ዝነበረን ዘሎን ዝመጽእን" ይብሉ ነበሩ እዩ። እቶም እንስሳ ነቲ ኣብ ዙፋን ዝተቐመጦ ንዘለኣለም ህያው ኮይኑ ዝነብር ክብርን ስብሓትን ምስጋናን ክህብዎ ከለዉ፣ እቶም 24 ኣሕሉቕ ድማ ኣብ ቅድሚ እቲ ዙፋን ተቐሚጡ ዘሎ ፍግም ኢሎም፣ ነቲ ንዘለኣለም ህያው ኮይኑ ዝነብር ሰገድሉ። ኣኽሊሎም ኣብ ቅድሚ እቲ ዙፋን ኣንቢሮም ከኣ፣ "ኦ ጐይታናን ኣምላኽናን፣ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ። ከመይ ንብዘሎ ንስኻ ፈጢርካዮ፣ ፍቓድካ ስለ ዝኾነ ድማ ህላዌ ረኺቡን ተፈጢሩን ኣሎ" እዩ። ኣብ ምዕራፍ 6 ቁጽሪ 9 ከምዚ ዝስዕብ እናበሉ ኸኣ ሓድሽ መዝሙር ዘመሩ። "ንስኻ ነቲ መጽሓፍ ክትወስዶ፣ ነቲ ማሕተም እውን ክትፈትሖ ብቑዕ ኢኻ። ከመይ ተሓሪድካ፣ ብደምካ ድማ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካ ኢኻ። ንኣምላኽና ዘገልግሉ መንግስትን ካህናትን ገበርካዮም፣ ንሳቶም ድማ ኣብ ምድሪ ክነግሱ እዮም። ሽዑ ድማ ረኣኹ፣ ኣብ ዙርያ እቲ ዝፋንን እቶም ኣርባዕተ እንስሳን እቶም ኣሕሉቕን ድማ ከም ድምፂ ብዙሓት መላእኽቲ ሰማዕኩ። ቁጽሮም ድማ ኣእላፍ ግዜ ኣእላፍ፣ ኣሽሓት ግዜ እውን ኣሽሓት እዩ። ዓው ብዝበለ ድምፂ ኸዓ፣ እቲ ዝተሓርደ ገንሸል ስልጣን፣ ሃብቲ፣ ጥበብ፣ ሓይሊ፣ ክብሪ፣ ግርማ፣ ውዳሴ ክቕበል ብቑዕ እዩ በሉ። እቶም ኣብ ሰማይ፣ ኣብ ምድርን ኣብ ትሕቲ ምድርን ኣብ ባሕርን ኣብኣቶም ዘለዉ ኩላቶም ፍጡራት ድማ ውዳሴን ክብርን ስልጣንን ነቲ ኣብ ዙፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ሰማዕኩ። እቶም ኣርባዕተ እንስሳ ኸዓ ኣሜን በሉ፣ እቶም ኣሕሉቕ እውን ፍግም ኢሎም ሰገድሉ። ክብሪ ንዝኽረ ሕማሙ ይኹን። እዚኦም መላእኽቲ ክብሪ፣ ውዳሴ፣ ግርማ፣ ስልጣን፣ ኣምልኾ፣ ስብሓት ንዓኻ ይግባእ ኢሎም ዓው ኢሎም ክዝምሩ ከለዉ ዮሃንስ ዝሰምዖ፣ እቶም ኣብ ምድሪ ዘለና ነዚ ውዳሴ እዚ ንኽንለማመዶ እዩ። ስለዚ እዚ ናይ ኣምልኾ ግዜና እዚ ሰሙን እዚ ምስጋና ንዓኻ፣ ክብሪ ንዓኻ፣ ኣምልኾ ንዓኻ፣ ስግደት ንዓኻ፣ ሓይልና ንስኻ ኢኻ፣ ተበጃዊና ንስኻ ኢኻ እንዳበለት ቤተ ክርስቲያን ተምልኾን ትውድሶን ትዝምረሉን ኣላ እዩ። ደድሕሪኡ ዝቐርብ ኣብ ሰማያት ትነብር ኣቦና ዝብል እዩ። እዚ ኣብ ሰማያት ዝነብር ኣቦና ዝብል ኣብ ሓንቲ ስርዓተ ኣምልኾ 10 ግዜ፣ ብግሊ 12 ብሓባር ንብሎ ኣለና ማለት እዩ። 12 ብሓሙሽተ ኸዓ 60 ግዜ ማለት እዩ። 60 ግዜ ብሓባር፣ 60 ግዜ ብውልቂ፣ 120 ግዜ ኣብ ሰማያት ትነብር ኣቦና ኢልና ሎማዓንቲ። ስለምንታይ እዩ እዚ ጸሎት ጎይታ ኣብዚ መዓልቲ እዚ ተሰሪዑ? ትሕዝቶ ኣብ ሰማያት ትነብር ኣቦና ሓሙሽተ ዓበይቲ ኣርእስታት ሒዙ ኣሎ። እቲ ቀዳማይ እምነት፣ ካልኣይ ተስፋ፣ ሳልሳይ ፍቕሪ፣ ራብዓይ ንስሓ፣ ሓሙሻይ ከኣ ጸሎት እዩ። ነቶም ትፈልጥዎ መዘኻኸሪ ይኾነኩም፣ ነተን ዘይንፈልጦ ከኣኒ ኣጸቢቕና ክንደግሞ ከለና ምእንቲ ክርዳኣና፣ ጸሎተ ሃይማኖት፣ ይቕሬታ፣ ኣቡነ ዘበሰማያት ሓሙሽተ ዓበይቲ ኣርእስታት ሒዙ ኣሎ እዩ። ቀዳማይ እምነት፣ ነቲ ብዓይኒ ስጋ ዘይረኣናዮ ብዓይኒ መንፈስ ርኢና፣ ልክዕ ኣብ ቅድሜና ኮይኑ ኣብ ሰማያት ትነብር ኣቦና ኢልና ክንጽውዖ ከለና፣ ከምቲ በዓል ጎይታ የሱስ ክርስቶስ ኣብ ሰማይ ትነብር ኣቦና በሉ ኢሉ ዝመሃረና፣ ብዓይኒ ስጋ ንዘይረኣናዮ ብዓይኒ እምነት ኣብ ቅድሜና ከም ዘሎ ጌርና ምስኡ ክንዛረብ ኣብ ሰማይ ትነብር ኣቦና ምባል እዚ እምነት እዩ። ካልኣይ ተስፋ፣ ነታ ዘይረኣናያ መንግስቲ ሰማያት ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ኢልና ነታ ሓንሳብ ምስ ተሓጎስካ ዘይትሓዝነላ፣ ሓንሳብ ምስ ለበስካ ዘይትዓርቀላ፣ ሓንሳብ ምስ ጸገብካ ዘይትጠምየላ፣ ሓንሳብ ምስ ረወኻ ዘይትጸምኣላ፣ ሓንሳብ ምስ ተሸምካ ዘይትሰዓረላ ዘለኣለማዊ ዕረፍቲ መንግስቲ ኣምላኽ እናነፈቕና መንግስትኻ ትምጻእ ንብሎ ብተስፋ። እዚ ካልኣይ ኣርእስቲ እዩ። ሳልሳይ ኣርእስቲ ፍቕሪ እዩ። ዋላ እቶም ንውሉድ ወለዶ መግቢ ዘለዎም፣ ዓቕሚ ዘለዎም፣ ዕቑር ሃብትን ወርቅን ዘለዎም፣ ናይ ዕለት እንጌራና ሎሚ ሃበና ኢሎም ክጽልዩ ተኣዚዞም። ናይ ዕለት እንጌራይ ሎሚ ሃበኒ ኣይኮነን፣ ናይ ዕለት እንጌራና ሎሚ ሃበና። እግዚኣብሔር ሂቡና መግቢ ዕለትና ክንበልዕ ከለና፣ ነቶም መግቢ ዕለት ስኢኖም ተደፊኖም ዘለዉ እናዘከርና፣ ንዓኣቶም ወኪልና ኣብ ቅድሚ እግዚኣብሔር ህይወትና ኣብ ህይወቶም ሰሪዕና ኣብ ቅድሚ እግዚኣብሔር ንቐርቦ ናይ ዕለት እንጌራና ሎሚ ሃበና። ንዓና ዝብላዕ ስለ ዝሃብካና ነመስግነካ ኣለና። ነቶም መግቢ ዕለት ስኢኖም ተደፊኖም ዘለዉ ኸኣ ንዝክሮም ኣለና። ንዓና ጥዕና ስለ ዝሃብካና ነመስግነካ ኣለና። ነቶም ኣብ ሕማም ዘለዉ ተለዓሉ ተንስኡ ክትብሎም ከኣ ንምሕጸነካ ኣለና። ንሕና ኣብ ራህዋ ኣብ ብርሃን ስለ ዘለና ነመስግነካ ኣለና። ነቶም ኣብ ጸበባን ኣብ ጭንቅን ኣብ ጸልማትን ዘለዉ ናብ ራህዋ ናብ ዕረፍቲ ናብ ብርሃን ከተውጽኦም ከኣ ንምሕጸነካ ኣለና ኢልና ኣብ ጽጋብ ኮይንና ስለ ጥሙያት፣ ኣብ ጥዕና ኮይንና ስለ ሕሙማት፣ ኣብ ራህዋ ኮይንና ስለ ጭኑቓት እንጽልዮ ጸሎት ፍቕሪ ይበሃል። እዚ ጸሎት እዚ ኸኣ ኣብ ቅድሚ እግዚኣብሔር ቅቡል እዩ። ስለዚ ናይ ዕለት እንጌራና ሎሚ ሃበና ኢልና ንጽልዮ ፍቕሪ እዩ። ብድሕሪኡ ሓደ ዓቢ ኣርእስቲ ኣሎ። ንሕና ንዝበደሉና በደሎም ከም ዝሓደግናሎም ኣበሳናን በደልናን ሕደገልና እዩ። እተን ቅዱሳን ንዓና ወኪሎም ዘይበደሉ ከለዉ ናይ ኩሉ ህዝቢ ሓጢኣት ጸይሮም ንሕና ንዝበደልናዮም በደልና ከም ዝሓደግና በደልና ሕደገልና ኢሎም ይጽልዩ። እቲ ዓባይ ኣርእስቲ ህዝበ እግዚኣብሔር ኣብዚኣ ዘላ ናይ ኣቡነ ዘበሰማያት። ከይሓደግና ሓዲግና ንብሎ እንተሊና ወይ ክንሓድግ ንጽገም እንተ ደኣ ኣሊና ጸገምና ናብ ኣምላኽ ነቕርቦ እዩ። ከመይ ከይሓደግና ክሕደገልና ኣይኽእልን እዩ። ሓዳጋት ክንከውን ምእንቲ ኸኣ ንሕና ንእግዚኣብሔር ብቓል፣ ብግብሪ፣ ብሓሳብ ኣብ መዓልቲ ቁጽሪ ዘይብሉ በደላት ኢና ንብድሎ። ሰባት ግን ንዓና ሓንቲ ግዜ ወይ ክልተ ግዜ እዮም ዝብድሉና። ስለዚ እቲ መዓልታዊ ንኣምላኽ ንብድሎ በደል ምእንቲ ክሓድገልና፣ ንስኻትኩም ከኣ ብልብኹም ንብጻይኩም በደሉ እንተሓደግኩምሎም እዩ፣ ሰማያዊ ኣቦኹም ከኣ ክሓድገልኩም እዩ። ከምቲ ቅድስቲ ቤተ ክርስቲያን ትምህረና፣ ጸሎተ ሕድገት ንሕና ንዝበደሉና በደሎም ከም ዝሓደግናሎም ክንጽሊ ከለና፣ ወኣምላኽ ካብቲ ሰባት ንዓይ ዝብድሉኒ፣ እቲ ኣነ ንዓኻ ዝብድለካ በደል ይበዝሕ። ካብቲ ሰባት ንዓይ ዝብድሉኒ፣ እቲ ንዓኻ ዝብድለካ ክፍኣት ይበዝሕ። እሞ ብዙሕ ሓጢኣተይ ምእንቲ ክትሓድገለይሲ ብልበይ ሓዲገ ኣለኹ ክንብሎ። ከምኡ እውን ወእግዚኣብሔር ካብቲ ሰባት ዝገብሩና ክፉእ፣ እቲ ንስኻ ትገብረልና ጽቡቕ ይዓቢ ኢልና ሓዳጋት ክንከውን፣ መሓርቲ ክንከውን፣ እዚ በደልና ሕደገልና ኢልና ንጽልዮ ጸሎት ንስሓ ሒዙ ኣሎ እዩ። እቲ ናይ መወዳእታ ኸኣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና እዩ። ከምዚ ናይ ሎሚ ብግልናን ብቤተሰብን ብዓለም ብሃገርን ደረጃ ፈተና መጺኡ ዘይኮነስ፣ ኣብ ራህዋ ከለና ካብ ክፉእ ኣድሕነና እምበር ናብ ፈተና ኣይተእትወና ኢልና ክንድቅስን ክንትስእን ከምዚ ኢልና ክንጽሊ ምሂሩና። ቤተ ክርስቲያን ከኣ እምበኣር ሎሚ ተቐይሙ ነዚ ኣቡነ ዘበሰማያት ዝሰግድ፣ ተቐይማ ትሰግድ ከይንህሉ እሞ ኣብ ርእሲ ሓጢኣት ሓጢኣት ከይንብድል፣ ንእግዚኣብሔር ከነዕሽዎ ከነታልሎ ኢልና ከይንፍትን ውሽጥና ክንርኢ እግዚኣብሔር ጸግኡ የብዝሓልና። እዚ ሰሙነ ሕማማት እዩ ዝበሃል። ጎይታ የሱስ ክርስቶስ ዓመት ዓመት ስለ ዝሓምም ኣይኮናን ሕማማት ነብዕሎ ዘለና። እቲ ዝተገብረልና ውዕለት ንምዝካር እዩ። እዚ ሰሙን እዚ ግብሪ ዓመት እዩ። ከምቲ ግብሪ መንግስቲ ከይከፈልካ ዕረፍቲ ዘይትረክብ፣ እዚ ኸኣ ብዛዕባ ዝሓለፈ ዓመት ሙሉእ ብደሓን ብበረኸት ንዝዓቀበና ነመስግነሉ፣ ንዝመጽእ ዓመት ከኣ ዘበነ ራህዋ፣ ዘበነ ቅሳነት፣ ዘበነ በረኸት፣ ዘበነ ሰላም፣ ዘበነ ንስሓ ክገብረልና ምእንቲ እንማሕጸነሉ እዚ ሰሙን እዚ ናይ እግዚኣብሔር ግዜ እዩ። እዚ ሕማማት ዝብል ካበይ ዝመጸ እዩ እንተ ደኣ ኢልና፣ ቅድሚ ልደት ጎይታ የሱስ ክርስቶስ ቅድሚ 700 ዓመት ኣቢሉ ዝነበረ ነቢ ኢሳያስ ወዲ ኣሞጽ ልክዕ ከም ዝተፈጸመ ገይሩ ገሊጽዎ ኣሎ። ኣብ ምዕራፍ 53፣ "ንምስክርና መን ኣመኖ? ቅልጽም እግዚኣብሔርከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወርጽእ ሱርን ጨብጨበ። መልክዕን ውቃበን ኣይነበሮን። ምስ ረኤናዮ ዘብህገና ትርኢት ኣይነበሮን። ንዑቕን ብሰብ ድርቡይን እዩ። በዓል ስቓይ፣ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዘጐልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም ተቐዝፈን ከም ተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቈሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓዌና። ኵላትና ከም ኣባጊዕ ተባሪርና፣ ነፍሲ ወከፍና ነናብ መገዱ ዘንበለ፣ እግዚኣብሔር ከኣ ኣበሳ ኵላትና ኣብኡ ኣውደቖ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኹብኮብ ገንሸል፣ ከምቲ ኣብ ቅድሚ መቐስታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ኣብ ምድሪ ህያዋን ከም እተቖርጸ፣ ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ፣ እከይ ዘይገበረ፣ ሓጢኣት ከኣ ኣብ ኣፉ ዘይተረኽበ ክንሱስ፣ መቓብሩ ምስ ረሲኣን ገበሩ። ብሞቱ ግና ምስ ሃብታማት ኮነ። እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ፣ ዘርኢ ክርኢ መዓልታቱ ከንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ኣበሳኦም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ፣ ምስ በደለኛታት ስለ ዝተቖጽረ፣ ስለዚ ግዲኡ ምስ ዓበይቲ ክመቕሎ እየ፣ ምርኮ እውን ምስ ሓያላት ክምቀል እዩ። ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ እዩ። ንነቢይ ብስም ነቢይ ዝቕበል ዓስቢ ነቢይ ክረክብ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ህዝበ እግዚኣብሔር ቀሪብና ኢና። ሓንቲ ክፍለ ጸሎት እያ ተሪፋትና ዘላ። ከም ፍቓድ እግዚኣብሔር ሰዓት 6 ልክዕ ክንውድእ መደብ ኣሎ። ብኸምኡ ክንውድእ ከኣ እግዚኣብሔር ይደግፈና። ሕጂ ናብታ ናይ መወዳእታ ናይ ሰርኪ ወይ ናይ ሰዓት 11 ንብላ ጸሎተ ሰርኪ ንኣቱ ኣለና። ብሓባር እንተዘይተኣከብና እኳ እግዚኣብሔር ይመስገን ኣብ ዘዘለናዮ ልብና ዝምርምር እግዚኣብሔር እዩ እሞ፣ ነዚ ፍሉይ ግዜ ኸኣ ንዝያዳ በረኸት ከነውዕሎ እግዚኣብሔር ይደግፈና። ኣሜን። ቃለ ህይወት የስምዓልና። ውዳሴ ማርያም። ሰላም ለኪ ዘንሰግድ ንብለኪ ማርያም ምእመነ ናስተበቍዐኪ ማርዌናዊ ተማሕፀነ ብኪ በእንተ ሐና በእንተ ሐና እምኪ ወኢያቄም አቡኪ ማኅበረነ ዮም ድንግል ባርኪ። ጸሎተ እግዝእትነ ማርያም ወላዲተ አምላክ ታዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ ወመድኃኒየ እስመ ርእየ ሕማማ ለአመቱ። ናሁ እምይእዜሰ ያስተበፅዑኒ ኩሉ ትውልድ እስመ ገብረ ሊተ ኃይለ ዐቢያተ ወቅዱስ ስሙ። ወሣህሉኒ ለትውልደ ትውልድ ለእለ ይፈርህዎ ወገብረ ኃይለ በመዝራዕቱ ዘርኦሙ ወዘርኦሙ ለእለ ያዐብዩ ኅሊና ልቦሙ ወነሠቶሙ ለኃያላን እመናብርቲሆሙ። አዕበዮሙ ለትሑታን ወአጽገቦሙ በረከቱ ለርኁባን ወፈነዎሙ ዕራቆሙ ለብዑላን። ወተወክፎ ወተወክፎ ለእስራኤል ቅልኤሁ ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ እስከ ለዓለም። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ባርክኒ ወቀድስኒ ወአንጽሕኒ ኦ እግዝእትየ ማርያም በከመ ባረኪዮ ለቅዱስ ኤፍሬም ከማሁ ለገብርኪ ኃጥእ ወአባሲ ሠመረ አብ እለ ወለዱነ በሥጋ ወእለ ሐፀኑነ በጸጋ ወእለ አስተምሀሩነ ቃለ ሃይማኖት። ውዳሴ ማርያም ናይ ሰንበት። ኦ ካብ ኩለን ኣንስቲ ብርኽቲ ዝኾንኪ ማርያም ፍቅርቲ ተሰመኺ። ንስኺ እታ ቅድስተ ቅዱሳን እትበሃል ካልኣይቲ ቀመር ክፍሊ ኢኺ። ኣብ ውሽጣ ኸኣ ብኢድ እግዚኣብሔር ዝተጻሕፋ 10 ቃላት ትእዛዛት ናይ ኪዳን ጽላት ዘለዋ፣ ኣቐዲሙ ብየውታ 10 ትእዛዛት ነገረና። ንሳ ኸኣ ንመድሓኒና የሱስ ክርስቶስ ቀዳመይቲ ስሙ እያ። ብዘይ ምልዋጥ ካባኺ ሰብ ኮነ ዝኾነ የሱስ ክርስቶስ ንሓድሽ ኪዳን መተዓረቒ ኮነ። ንሱ ብምፍሳስ ቅዱስ ደሙን ንምእመናን ኣንጽሂዎም እዩ፣ ንኣህዛብ እውን ቀዲስዎም እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ኣዴና ንጽህቲ ወላዲተ ኣምላኽ፣ ምእንቲ እዚ ኩልና ነዕብየኪ ነኽብረኪ ኣሎና። ኩሉ ግዜ ካብቲ ፈታዊ ሰብ ወድኺ ምሕረት ምእንቲ ክንረክብ ናባኺ ንልምንን ነንቃዕዱን ኣሎና። ካብ ዘይነቅዝ ዕንጨይቲ ዝተሰርሐ፣ ኩለንተናኡ ብወርቂ ዝተለበጠ ታቦት ንቓል እግዚኣብሔር ይመስል። ንሱ ብዘይ ምፍላይን ብዘይ ምልዋጥን ሰብ ዝኾነ፣ ጥፍኣት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ። ኣብኡ ንንጽህቲ ድንግል ኣብሰራ። ብቅዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ። ብመለኮቱ ኣዋሂዱ ብዘይ ርኽሰት ካባኺ ሰብ ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብትእዛዝ እግዚኣብሔር ዝተሳእሉ ኪሩቤል ዝጋርዱኺ መቕደስ ኢኺ። ኦ ንጽህቲ ቃል ካባኺ ብዘይ ምልዋጥ ሰብ ዝኾነ፣ ሓጢኣትና ዝሰርየልናን ኣበሳና ዝድምስሰልናን ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ውሽጣ ሕቡእ ሕብስቲ ዘለዋ ንጽህቲ መሶብ ወርቂ ንስኺ ኢኺ። ንሱ ድማ ንኹሉ ዓለም ህይወት ዝህብ ካብ ሰማያት ዝወረደ ሕብስቲ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድሙቕ ብርሃን ዝተሰከምኪ ናይ ወርቂ ቀዋሚ ቀንዴል ንስኺ ኢኺ። ንሱ ኸኣ ኩሉ ግዜ ንዓለም መብራህቲ እዩ። መጀመርያ ዘይብሉ፣ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ብዘይ ምልዋጥ ካባኺ ሰብ ኮነ። ነዞም ኣብ ጸልማትን ኣብ ድነ ሞትን እንነብር ብምምጽኡ ኣብርሃልና፣ ኣእጋርና ኸኣ ኣብ መገዲ ሰላም ድሕነት ኣቕንዐ። ብፍሉይ ምስጢር ጥበቡ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ፍሕሚ ሓዊ ዝተሸከምኪ ብሩኽ ኣሮን ኣብ መቕደስ ዝወሰዳ ናይ ወርቂ ማዕጠንቲ ንስኺ ኢኺ። ሓጢኣት ዝሓድግ ጌጋ ዝድምስስ ንሱ እቲ ካባኺ ሰብ ዝኾነ ቃል እግዚኣብሔር እዩ። ነብሱ ነብኡ ስሙር መስዋእቲ ዕጣን ገይሩ ዘቕረበ ወድኺ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ቃል እግዚኣብሔር ዝወለድክልና መልክዐኛ ርግቢ ተሓጎሲ። ንስኺ እታ ካብ ሱር እሴይ ዝበቖለት ጥዑም መኣዛ ዘለዋ ዕምባባ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ከይተኸልዋ ማይ ከየስተይዋን ዝለምለመት በትሪ ኣሮን ዝነበረት፣ ኦ ወላዲተ ክርስቶስ ሓቀኛ ኣምላኽና፣ ንስኺ እውን ከምኣ ኢኺ። ንሱ እቲ ዝወለድክዮ ብዘይ ዘርኢ መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ሓለፋ ኩሎም ቅዱሳን፣ ንስኺ ክትልምንልና ይግባኣኪ እዩ። ምኽንያቱ ንስኺ ካብ ሊቃነ ጳጳሳት ትዓቢ፣ ካብ ነቢያት እውን ኣጸቢቕኪ ትኸብሪ ኢኺ። ካብ ግርማ ሱራፌልን ኪሩቤልን ዝበልጽ ተፈታዊ ግርማ ሞገስ እውን ኣሎኪ። ንስኺ ናይ ብሓቂ ትምክሕቲ ወገንና ኢኺ። ንሕና እውን ህይወት ንልምነኪ ኢኺ። ስለዚ ናብ ጐይታናን መድሓኒናን የሱስ ክርስቶስ ለምንልና። ብቕንዕቲ ሃይማኖት ኣብ እምነቱ ከጽንዓና፣ ይቕሬትኡን ምሕረቱን ክህበና፣ ብብዝሒ ምሕረቱ ሓጢኣትና ክሓድገልና፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጸሎታን በረኸታን፣ በረኸት ወዳን ምስ ኩላህና ይኹን። እንበለ ደዌ ወሕማም፣ እንበለ ጻዕር ወድካም፣ ያብጽሐነ ያብጽሕክሙ፣ ኣመ ከመ ዮም በሰላም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ስብሃት ለአብ። ስብሃት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል። በወንጌል ለዘመሃረነ። በኦሪት ወበነቢያት። በኦሪት ወበነቢያት። ለዘናዘዘነ። ለዘናዘዘነ። በከመ መሃረነ እግዚእነ። በከመ መሃረነ እግዚእነ። ስብሃት። ስብሃት። ለእግዚአብሔር። ለእግዚአብሔር። ከመ ናምልኮ ለዘፈጠረነ። ከመ ናምልኮ ለዘፈጠረነ። ሃሌሉያ። ስብሃት ለአብ ወወልድ ወመንፈስ ቅዱስ። በወንጌል ለዘመሃረነ በኦሪት ወበነቢያት ዘነ ኣብሔር ልኮ ለዘፈጠረነ። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ኩሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወጸወንየ ወጸወንየ ውእቱ እግዚእየ ውእቱ እግዚእየ እስመ ኮንከኒ ረዳእየ እስመ ኮንከኒ ረዳእየ። እብል በአኰቴት እብል በአኰቴት አቡነ አቡነ ዘበሰማያት ይትቀደስ ስምከ ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ። ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት። አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወሰጊድ እስከ ለዓለም። ለከ ኃይል ክብር ወስብሐት ወሰጊድ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወሰጊድ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእየ ወጸወንየ ውእቱ እግዚእየ እስመ ኮንከኒ ረዳእየ እስመ ኮንከኒ ረዳእየ። እብል በአኰቴት እብል በአኰቴት አቡነ አቡነ ዘበሰማያት ዘበሰማያት ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ይኩን ፈቃድከ። ይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ። ዘአበሰለነ ዘአበሰለነ ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አድኅነነ ኣላ ኣድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ኃይልየ ወጸወንየ ውእቱ እግዚእየ ወጸወንየ ውእቱ እግዚእየ። እስመ ኮንከኒ ረዳእየ እስመ ኮንከኒ ረዳእየ። እብል በአኮቴት እብል በአኮቴት አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ኢታብአነ ውስተ መንሱት ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለትእዛዙ ይደሉ ክብር ወስብሐት ወሰጊድ እስከ ለዓለም። ለትእዛዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ወዘእስከ ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአብ ወለኣምላክ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት ወዘእስከ ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት ወዘእስከ ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ዘኢሳይያስ ነቢይ በረከቱ ትኩን ምስሌነ ለዓለመ ዓለም አሜን። ከመዝ ይቤ እግዚአብሔር አይኑ ዝንቱ መጽሐፈ ኅዳጋቲሃ ለእምክሙ ዘፈነውኩ ላቲ ወለመኑ እፈዲ ዕዳ ዘሤጥኩክሙ። አኮኑ በኃጢአትክሙ ሤጥኩክሙ ወበጌጋይክሙ ፈነውክዋ ለእምክሙ። ናሁ መጻእኩ ወአልቦ ሰብእ፣ ጸዋዕኩ ወአልቦ ዘተሰጥወኒ። ኢትክልኑ እዴየ አድኅኖ ወኢትክልሁ ባልሖ። ናሁ በተግሣጽ አነጽፋ ለባሕር ወአየብሶሙ ለአፍላግ ወይመውቱ ዓሣቲሆሙ በኃጢአ ማይ ወየኀልቁ በጽምእ። እገለብቦ ለሰማይ በጽልመት ወለብሳ ሠቀ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ትንቢት ኢሳይያስ ምዕራፍ 50 ካብ ፍቕዲ 1 ክሳብ 4። እግዚኣብሔር ከምዚ ይብል ኣሎ፣ እቲ ኣነ ዝፈታሕኩሉ ጽሕፈት ምፍታሕ እዴኹም ደኣ ኣበይ ኣሎ? እቲ ንዕኡ ዝሸጥኩኹም በዓል ዕዳይ መን እዩ? እንሆ ብሰሪ በደልኩም ደኣ ኢኹም እተሸጥኩም፣ ብሰሪ ገበንኩም ድማ ኣዴኹም ተፈትሐት። ስለምንታይ እዩ ምስ መጻእኩ ሓደ እኳ ዘይጸንሐ፣ ጸዋዒ ከኣ ሓደ እኳ ዘይመልሰለይ? ጸዊዐ ኸኣ ሓደ እኳ ዘይመለሰለይ። ብሓቂ ዶ ኢደይ ንምብጃው ሓጻር እያ? ወይስ ከናፍር ዶ ሓይሊ የብለይን? ወይስ ከናግፍ ዶ ሓይሊ የብለይን? እንሆ፣ ብመግናሕተይ ንባሕሪ ኣንጽፎ፣ ንወሓይዝ ድማ ምድሪ ኣጻምእ እገብሮ፣ ሰኣን ማይ ከኣ ዓሳታት ብጽምኢ ሞይቶም ይምሽምሹ። ንሰማያት ብጸልማት እኸድኖ፣ መጎልበቢኡ ድማ ከሊ እገብረሉ። ንድኹም ብቓል ገይረ ምጽንናዕ ምእንቲ ክፈልጥሲ፣ እግዚኣብሔር ኣምላኽ ናይ ምሁራት ልሳን ሃበኒ። ኣብ ጸጽባሕ የንቅሕ፣ ከም ተመሃሮ ክሰምዕስ እዝነይ የንቅሖ። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ኣሜን። ጥበብ ሲራክ ወዲ ኢያሱ ወዲ ሲራክ ምዕራፍ 2። ኣብ ቅድሚ ኣምላኽ እሙን ምዃን። ኣታ ወደየ፣ ንእግዚኣብሔር ከተገልግል እንተ ደኣ ኾይንካ፣ ገዛእ ርእስኻ ንፈተና ኣዳሉ። ቅኑዕን ዘይንቕነቕን ኩን። ብግዜ ጸገም ከኣ ኣይትተሃወኽ። ኣብ እግዚኣብሔር ተጸጋዕ፣ ካብኡ ከቶ ኣይትፈለ። ኣብ መወዳእታ ዕድሜኻ ድማ ከኽብረካ እዩ። ዝኾነ ነገር እንተ መጸካ ተቐበሎ። ውርደት እውን እንተ በጽሓካ ዕጉስ ኩን። ወርቂ ብሓዊ እዩ ዝፍተን፣ ጻድቃን ሰባት ድማ ብእቶን ውርደት እዮም ዝፍተኑ። ብእግዚኣብሔር ተኣመን፣ ንሱ ድማ ክሕግዘካ እዩ። ብቕኑዕ መንገዲ ሰጉም፣ ተስፋኻ ድማ ኣብኡ ግበር። ኣንቱም ኩልኹም ንእግዚኣብሔር ትፈርሁ፣ ምሕረቱ ክትርእዩ ተጸበይዎ። ከይትወድቁ ካብኡ ኣይትርሓቑ። ኣንቱም ኩልኹም ንእግዚኣብሔር እትፈርህዎ ኣመስግንዎ፣ ዓስብኹም ከኣ ብርግጽ ክህበኩም እዩ። ኣንቱም ኩልኹም ንእግዚኣብሔር እትፈርህዎ ዘለኣለማዊ ሓጎስን ምሕረትን ሰናይ ህያባትን ክወሃበኩም ተስፋ ግበሩ። እስከ ንድሕሪት ተመሊስኩም ነቲ ናይ ጥንቲ ወለዶ ሕሰቡ። ኣብ እግዚኣብሔር ዝተኣመነ ሰብ እሞ ዝሓፈረ፣ ወይ ህይወቱ ምሉእ ንእግዚኣብሔር ዘኽበረ እሞ ዝተሓድገ፣ ወይ ከኣ ንእግዚኣብሔር ጸዊዑ መልሲ ዝሰኣነ ዶ ርኢኹም ትፈልጡ? እግዚኣብሔር ሕያዋይን ምሕረት ዝመልኦን እዩ። ሓጢኣት ዝሓድግ፣ ብመዓልቲ መከራ ዝሕልወና ንሱ እዩ። እቶም ብግዜ ስደት ልቦም ዝወልቆም፣ ኢዶም ዝለምስ፣ ብኽልተ መንገዲ ዝኸዱ ሓጢኣተኛታት ሰባት ወይልኦም። እቲ ልቢ ዝመቅል ፈራህ ወይልኡ፣ እምነት ስለ ዘይብሉ ሓለዋ ኣይክረክብን እዩ። ኣንቱም ተስፋ ዝቖረጽኩም ወይለኹም፣ እግዚኣብሔር ክፈርደኩም ክመጽእ ከሎ ኸኣ እንታይ ክትገብሩ ኢኹም? እቶም ንእግዚኣብሔር ዝፈርህዎ ትእዛዛቱ ኣየፍርስዎን እዮም። እቶም ዘፍቅርዎ ድማ ከም ፍቓዱ ኮይኖም ክነብሩ እዮም። እቶም ንእግዚኣብሔር ዝፈርህዎን ዘፍቅርዎን ክሕጎሱ እዮም። ንገዛእ ርእሶም ከኣ ንሕጉ የግዝኡ። እቶም ንእግዚኣብሔር ዝፈርህዎ ኩሉ ሳዕ ከገልግልዎ ድሉዋት እዮም። ኣብ ቅድሚኡ እውን ገዛእ ርእሶም ትሕት የብሉ። ዕቤት ምሕረቱ ከም ዕቤት ግርምኡ እዩ እሞ፣ ኣብ ኢድ ሰብ ካብ ምውዳቕ፣ ኣብ ኢድ እግዚኣብሔር ምውዳቕ ይበልጽ። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም ኣሜን። ኣሜን። ዘኢሳይያስ ነቢይ በረከቱ ትኩን ምስሌነ ለዓለመ ዓለም። አርኅዉ አናቅጸ ይባእ ሕዝብ ዘየዐቅብ ጽድቀ ወይትዌከፍ ርትዐ ወይትመሐፀን ሰላመ እስከ ለዓለም። ኪያከ ተወከልነ እግዚኦ አምላክ ዐቢይ ዘለዓለም። ዘአትሐትኮሙ ወአውረድኮሙ ለእለ ይነብሩ ውስተ አርያም ወትነጽሖን ለአህጉር ጽኑዓት ወታወርዶን እስከ ምድር ወይከይዶን እግረ የዋሃን ወትሑታን ወይከውኑ ፍኖተ ርቱዐ ለጻድቃን ወትጸያሕ ፍኖተ ራትዓን። እስመ ርቱዕ ውእቱ ፍኖተ እግዚአብሔር ወተወከልነ በስሙ ቅዱስ ወተዘከርነ ዘፈተወት ነፍስነ በሌሊት ትገይስ መንፈስየ ኀቤከ እግዚኦ። ኣምላኪየ እስመ ብርሃን ትእዛዝከ በዲበ ምድር። ተምሃሩ ገቢረ ጽድቅ እለ ትነብሩ ውስተ ዓለም፣ እስመ ኀልቀ ኃጥእ ዘኢይትሜሃር ገቢረ ጽድቅ በዲበ ምድር ወይገብር ሠናየ። ኢያእትትዎ ለኃጥእ ከመ ይርአይ ስብሐተ እግዚአብሔር። እግዚኦ ልዑለ መዝራዕተከ ኢያእመሩ፣ እምከመሰ አእመሩ ይትኀፈሩ። ቅንአት አኀዞሙ ለሕዝብ አብዳን ወይእዜኒ እሳት ትበልዖሙ ለፀር። እግዚኦ አምላክነ ሰላመ ሀበነ እስመ ኵሎ ወሀብከነ። እግዚኦ አምላክነ አጥርየነ። እግዚኦ ዘእንበሌከ ባዕደ ኢነአምር ወስመ ዚአከ ንጼውዕ። ሙታንሰ ኢይሬእይዋ ለሕይወት ወዐቀብተ ሥራይኒ ኢያነሥኡ። በእንተዝ ዐምፃእኮሙ ወአጥፋእኮሙ ወአእተትከ ኵሎ ትዕቢቶሙ። ወስኮሙ እግዚኦ እኪተ፣ ወስኮሙ እኪተ ለክቡራነ ምድር። እግዚኦ በምንዳቤየ ተዘከርኩከ ወበኅዳጥ ሕማም ገሠጽከኒ። ከመ እንተ ውስተ ማሕመም እንተ አልጸቀት ለወሊድ ወአውየወት በሕማማ ከማሁ ኮነ ለፍቁርከ። በእንተ ፈሪሆትከ እግዚኦ ፀነስነ ወሐመምነሂ ወወለድነ መንፈሰ አድኅኖትከ በዲበ ምድር። ሙታንሰ ይትነሥኡ ወየሐይዉ እለ ውስተ መቃብር ወይትፌሥሑ እለ ውስተ ምድር። እስመ ጠል ዘእምኀቤከ ሕይወቶሙ ውእቱ ወታጠፍእ ምድሮሙ ለኃጥኣን። ሑር ሕዝብየ ወባእ ቤተከ ወዕጹ ሆሆተከ ወተኀባእ ኅዳጠ ምዕረ እስከ የኀልፍ መዓቱ ለእግዚአብሔር። ናሁ እግዚአብሔር እመቅደሱ ይመጽእ ወመቅሠፍተ ዲበ እለ ይነብሩ ውስተ ምድር። ወተከሥተት ምድርኒ ደማ ወትከድኖሙ ለቅቱላን ይእተ አሚረ። ያመጽእ እግዚአብሔር መጥባሕተ ቅዱሰ ወዐቢየ ወጽኑዐ ላዕለ ከይሲ ወላዕለ አርዌ ምድር ዘይጐይይ ኀበ ከይሲ ወአርዌ ምድር ዘየአኪ ወይቀትሎ ለከይሲ ዘውስተ ባሕር ውእተ አሚረ። ትንቢት ዘኢሳይያስ ምዕራፍ 26 ካብ ፍቕዲ 1 ክሳብ ፍጻሜ። በታ መዓልቲ እቲኣ ኣብ ሃገር ይሁዳ እዚ መዝሙር እዚ ክዝመር እዩ። ጽንዕቲ ከተማ ኣላትና፣ ቀጽርን ዕርድን ገይሩ ምድሓን ከንብረላ እዩ። እቲ ሓቂ ዝሕሉ ጻድቕ ህዝቢ ኸኣ ርስቱ ደጌታቱ ክኸውን። ነቲ ጽኑዕ ዝሃቃኒኡ ኣባኻ ስለ እተማህጸነ ብሰላም፣ እወ ብሰላም ትሕልዎ። እግዚኣብሔር ኣምላኽ ናይ ዘለኣለም ከውሒ እዩ እሞ ንዘለኣለም ብእግዚኣብሔር ተማሕጸኑ። ነቶም ኣብ በረኻ ዝነበሩ ለጠቕ ኣበሎም፣ ነቶም ኣብ በሪኽ ዝነበሩ ለጠቕ ኣበሎም። ነታ ልዕል ዝበለት ከተማ ኣዋረዳ፣ ክሳዕ ምድሪ ኣዋረዳ፣ ናብ ሓመድ ጻሕ ኣበላ። እግሪ ኤረ ኣእጋር ድኻታትን ስጉምቲ ሽጉራትን ይረግጻ። መገዲ ጻድቕ ቅንዕቲ እያ፣ ንጻድቕሲ መንገዲ ተዳልወሉ ኢኻ። ኦ እግዚኣብሔር፣ ኣብ መንገዲ ፍርድኻ ተጸቤናካ። ስምካን ዝኽርኻን ናፍቖት ነፍስና እዩ። ፍርድኻ ኣብ ምድሪ ምስ እትነብር፣ እቶም ኣብ ዓለም ዝነብሩ ጽድቂ ይመሃሩ እዮም እሞ፣ ነፍሰይ ብለይቲ ትናፍቐካ፣ በቲ ኣብ ውሽጠይ ዘሎ መንፈስ ከኣ ኣንጊሄ እደልየካ ኣለኹ። ንረሲእ እንተ ራሕራሕካሉስ ጽድቂ ኣይመሃርን። ኣብ ሃገር ቅንዕና እኩይ ይገብር፣ ንግርማ እግዚኣብሔር ድማ ኣይርእዮን። ኦ እግዚኣብሔር፣ ኢድካ ተላዒላ ኣላ፣ ንሳቶም ግና ኣይረኣዩን። ግናኸ ነቲ ምእንቲ ህዝቢ እትጽዕቆ ጸዓት ክርእዩን ክሓፍሩን እዮም። እወ፣ ንተጻረርትኻ ሓዊ ክውሕጦም እዩ። ኦ እግዚኣብሔር፣ ንኹሉ ተግባርና ንስኻ ኢኻ ክትፍጽመልና እሞ፣ ሰላም እትህበና ንስኻ ኢኻ። ኦ እግዚኣብሔር ኣምላኽና፣ ብጀካኻ ካልእ ጎይቶት መሊኾምና ኣለዉ፣ ግናኸ ብኣኻ ጥራይ ንስምካ ንዝክሮ። ምዉታንሲ ህያዋን ኣይኮኑን፣ ጽላሎት ኣይትንስእን እዩ። ስለዚ ቀጻዕካዮምን ኣጽነትካዮምን፣ ንመዘከርትኦም ዘበለ እውን ኣጥፋእካዮ። ነዚ ህዝቢ ኣብዛሕካዮ፣ ኦ እግዚኣብሔር፣ ነቲ ህዝቢ ኣብዛሕካዮ፣ ከበርካ፣ ንወሰን እታ ሃገር ኩሉ ድማ ኣርሓብካዮ። ኦ እግዚኣብሄር፣ ብጸበባ ደለዩኻ፣ ጽንዓትካ ምስ ረኸቡ ሰላሕ ኢሎም ጸሎት ኣፍሰሱ። ከም ጥንስቲ ሰበይቲ ክትወልድ ምስ ቀረበት ቅልውላው ዝሕዛ፣ ኦ እግዚኣብሄር፣ ንሕና ኣብ ቅድሚኡ ከምኡ ኾንና። ጸነስና፣ ጻዕሪ ሕርሲ ሓዘና፣ ንፋስ ከም ዝወለደት ኮንና። ምድሓን ንምድሪ ኣየምጻእካላን፣ ኣብ ዓለም ዝነብሩ ኸኣ ኣይውለዱን። ምዉታትካ ህያዋን ክኾኑ፣ ሬሳታተይ ክትንስኡ እዮም። ኣውሊኻ ኣውሊ ብርሃን እዩ። ኣውሊኻ ኣውሊ ብርሃን እዩ። ምድሪ እውን ንምዉታት ከተውጽኦም እያ እሞ፣ ኣንቱም ኣብ ሓመድ እትነብሩ ንቕሑ፣ ዕልል ከኣ በሉ። እንሆ እግዚኣብሄር ነቶም ኣብ ምድሪ ዝነብሩ ብሰሪ እከዮም ክቐጽዖም ካብ ስፍርኡ ይወጽእ ኣሎ። ምድሪ ኸኣ ንደማ ክትቀልዖ፣ ንቕቱላታ እውን ድሕሪ ደጊም ኣይክትክውሎምን እያ እሞ፣ እምበኣርከ ኣታ ህዝበይ፣ ኪድ ናብ ሕልፍኛኻ እቶ፣ ማዕጾኻ ድማ ብድሕሬኻ ዕጾ፣ ቁጥዓ ክሳብ ዝሓልፍ ንቑሩብ ግዜ ተሓባእ። ስብሐት ለኣብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም ኣሜን። ዘሆሴዕ ነቢይ በረከቱ ትኩን ምስሌነ ለዓለመ ዓለም ኣሜን። ተመየጥ እስራኤል ኀበ እግዚኣብሔር አምላክከ እስመ ደከምከ በዓመፃከ ወንሥኡ ነገረ ወተመየጡ ኀበ እግዚኣብሔር አምላክክሙ ወበልዎ ከመ ትንሥኡ ዓመፃ ወይንሥኡ ሠናያተ ዘነዐስዮ ለእግዚአብሔር ፍሬ ከናፍሪነ። አሶርሂ ኢያድኀነነ ወአፍራሰነ ኢንጽዓን ወኢንብሎሙ እንከ አማልክቲነ ለግብረ እደዊነ ዘበእንቲአከ ይሣሀል እጓለ ማውታ ወእፌውሶሙ ለበሐውርቲሆሙ ወአፍቅሮሙ እሙነ። ወናሁ እመይጥ መዓትየ እምኔሆሙ ወእከውኖሙ ከመ ዝናም ለእስራኤል ወይሠርጽ ከመ ጽጌ ወይጸንዕ ሥርዉ ከመ ሊባኖስ ወይወፍሩ አዕጹቂሁ ወይከውን ከመ ዘይቲ ሥሙር በመዓዛሁ ከመ ሊባኖስ ወይትመየጥ ወይነብሩ ታሕተ ጽላሎቱ ወየሐይዉ ወይጸግቡ እምስርናይ ወይሠርጽ ከመ ወይን ዝክሩ ወከመ ወይነ ሊባኖስ ለኤፍሬም። ለምንት እንከ ሎቱ ጣዖት? ናሁ አነ አድከምክዎሂ ወአነ አጽናዕክዎሂ አነ አፈርዮ ከመ ጽጌ ዘሥሙር ወይትረከብ ፍሬከ ኀቤየ። መኑ እንከ ጠቢብ ወይሔልዮ ለዝንቱ ወለባዊ ዘየአምሮ ለዝንቱ እስመ ርቱዓት ፍናዊሁ ለእግዚአብሔር ጻድቃን የሐውርወን ወኃጥኣን ይስእንወን። ትንቢት ዮኤል ምዕራፍ 14 ካብ ፍቕዲ 1 ክሳብ ፍጻሜ። ኦ እስራኤል፣ ብኣበሳኻ ወዲቕካ ኢኻ እሞ ናብ እግዚኣብሔር ኣምላኽካ ተመለስ። ምሳኻትኩም ቃላት ወሰዱ፣ ናብ እግዚኣብሔር ድማ ተመለሱ እሞ፣ ምሳኻትኩም ቃላት ውሰዱ፣ ናብ እግዚኣብሔር ድማ ተመለሱ እሞ፣ ኩሉ ኣበሳና ይቕረ በለልና፣ ሰናይ ከኣ ተቐበል። ንሕና እውን ኣብ ክንዲ ኣሩሕ መስዋእቲ ከናፍርና ከነቕርብ ኢና በልዎ። እቲ ዘኽታም ኣባኻ ምሕረት ይረክብ እዩ እሞ፣ ኣሶር ኣየድሕንን፣ ኣብ ኣፍራስ ኣይንውጣሕን። ድሕሪ እዚ እውን ንዕዮ ኣእዳውና ኣምላኽና ኣይንብሎን ኢና። ኩራይ ካብኡ ተመሊሱ እዩ እሞ፣ ኣነ ንጥልመቶም ከውሒ፣ ኣነ ብልቢ ከናፍሮም፣ ብልቢ ከፍቅሮም እየ። ኣነ ንእስራኤል ከም ኣውሊ እኾኖ፣ ንሱ ኸኣ ዕምባባ ይዕምብብ፣ ከም ሊባኖስ ከኣ ሰራውሩ ይሰድድ፣ ጨናፍር ይዝርግሕ። ምጽባቑ ከም ኣውሊዕ፣ መኣዛኡ ድማ ከም ሊባኖስ ይኸውን። እቶም ኣብ ትሕቲ ጽላሉ ዝነብሩ ይምለሱ፣ ብስርናይ ይብርትዑ፣ ከም ተኽሊ ወይኒ ይዕምብቡ። መዘከርትኡ ኸም ወይኒ ሊባኖስ እዩ። ኦ ኤፍሬም፣ ደጊምከ ኣነ ምስ ጣኦት እንታይ ኣሎኒ? ኣነ ሰማዕክዎ፣ ናብኡ ድማ ክጥምት እየ። ከም ዝለምዐ ጽሕዲ እየ። ፍሬኻ ኻበይ እዩ ዝመጽእ? መንገዲ እግዚኣብሔር ቅኑዕ እዩ፣ ጻድቃን ይመላለሱሉ። መናፍስቲ ግና ኣብኡ ይወድቁ እዮም እሞ፣ ነዚ ዘስተውዕሎስ ኣየናይ ጥበበኛ እዩ? ዝፈልጦኸ ኣየናይ ለባም እዩ? ምስጋና ንኣብን ንወልድን ንመንፈስ ቅዱስን ሎምን ንኹሉ ሻዕን ንዘለኣለመ ዓለም ኣሜን። ተግሳጽ ዘአቡነ አባ ሲኖዳ በረከቱ ትኩን ምስሌነ ለዓለመ ዓለም ኣሜን። እስመ ትትረከብ ምግባር ዘትመስል ሠናይተ ወይእቲ እኪት በኀበ እግዚኣብሔር። ናሁ ሶበ ንኔጽር አሐደ ዘይገብር ኃጢአተ በውስተ መካናት ቅዱሳት ንትዐገሥ ላዕሌሁ ወንጹር ድካመ። እስመ እግዚኣብሔር ሶበ ተከለ ገነተ ኢነሥአ እምዕፀው ሠናያተ ባሕቲቶሙ አላ ዕፀወ እኩያተ ተከለ ቦቱ ወኢተከለ ቦቱ ዕፀ ዘእንበለ ፍሬ ወኢዕፀ ዘእኩይ ፍሬሁ። ይኩን ዝንቱ ባሕቲቱ ወለዘሰ ብድኅሬሁ ገብሮ ወሤሞ ውስተ ገነት። ወሶበ ኀደገ ትእዛዞ ኢኀደገ ወኢተዐገሠ አላ አውፅኦ እምገነት። በእንተ ዝንቱ አእምሩ ኦ አኀው ዘኢኮነ ሠናየ ኢትምልኡ ቤተ እግዚአብሔር ወመካኖ። ወእምሰብእ እኩያን ወእምሰብእ ሠናያን ከመ ካልእ መካናት ዘይመልኡ ኃጥኣን ወዐማፅያን ሠናያን እኩያን አላ ሶበ ንኔጽር አሐዱ እንዘ ይገብር ኃጢአተ ናውፅኦ እመካናት ቅዱሳት ፍጡነ አላ አአምር ለእግዚአብሔር ምድር በምልኣ። ወሶበ ንሬስዮ ለቤቱ ከመ ካልእ ምድር በምንት እንከ ናከብሮ ለቤቱ? ወእመሰ አነ ሶበ እገብር ኃጢአተ እኪተ በከመ ይገብሩ ካልኣን እለ ይነብሩ ዲበ ምድር በእንተ ይሰምዩኒ ካህነ። እስመ ዝንቱ ይከውን ለነ ደይነ። እስመ አሐዱ ይክል እምላእ ቤት ርስሐተ ዘእንበለ በፈቃድከ። ወወዓልተ ንጉሥኒ ኢይትኀበሉ ይጸውዑ ይባኡ ኵሎ አሐዱ አሐዱ ውስተ ጽርሐ ንጉሥ እምእለ ይገብሩ ፈቃዶ ወእለ የአብዩ ለእመ ገብሩ ዘንተ ዘተዐድዎ ይደልዎሙ ዐቢይ ኵነኔ እስከ ለሞት። ሃይማኖተ አበው። ኣንብባ ከለኻ ትግርኛ ከንብበልና። ይቤ ቅዱስ ቴዎዶጦስ ኤጲስቆጶስ ዘእንቆራ በውስተ ድርሳኑ በእንተ ምንት ረሰዩ ሕማመ እጓለ እመሕያው ከመ ዘሎቱ ዘእንበለ ዳእሙ ፈቂዶ ሕማመ ያጥፍእ በሕማሙ ወያበጥል ሞተ በሞቱ ወበጠለ ዘሀሎ ወአብጠለ ወወለጠ ዘሀሎ በዝንቱ አምሳል ወበዝንቱ አምሳል ሞአ ባሕቲቱ ውስተ ሕማመ ሞአ ባሕቲቶ ውስተ ሕማመ ተዐገሠ ስቅለተ ወረሰየ ጽፍአተ ሎቱ ለሕማምሂ ረሰዮ ሎቱ ለባሕቲቱ ከመ አመ ኮነ ሕማም ረከበ ሥልጣነ ዲበ ምድር ከመ ያብጥል ሕማማተ ወህላዌሁ ለእግዚአብሔር ኢተወክፈ ሕማመ በግብር ለርእሱ አመ ረሰየ ሕማመ ሥጋ ለመለኮት አላ ሐሚሞ ረከበ ኃይለ በዘይመስሎ ሞቱሂ ሶበ ኮነ ለእግዚአብሔር ቃል አብጠለ ሞተ ወእምድኅረ ሞቱሂ ነሠተ ሙኣተ ሞት። ወካዕበ ይቤ ቅዱስ ኤጲፋንዮስ ኤጲስቆጶስ ዘቆጵሮስ ንሕነሰ ነአምን ከመ መድኃኒነ ሐመ በሥጋ እንዘ ኢየሐምም በመለኮቱ ወውእቱ ቃል ዘወረደ እምሰማይ ወኮነ በሥጋሁ ዲበ ምድር ወይደልዎ ከመ ይሕምም በሥጋ ኢተሐሊ ከመ ውእቱ ምትሃት ዘአልቦቱ ሥጋ ዘበአማን አላ ቦቱ ኵሉ አምሳል ዘዘከርነ ውስቴቶን ንዋም ወረኃብ ወጽማእ ወድካም ወኵሉ አምሳል ዘይትዐወቅ በህላዌ እጓለ እመሕያው ወዝንቱ ኵሉ ዘረከቦ በትስብእት። ወዘይቤ ወንጌል ቅዱስ ናሁ ረከብናሁ ለማስያስ ዘጸሐፈ ሙሴ በእንቲአሁ በአይቴ ተረክበ እንበለ ዳእሙ ህላዌ ዘዘከርነ በዘይትዐወቅ ዘውእቱ አስተርእዮቱ በሥጋ ዘይትረከብ። ወበእንተ ዝንቱ ተብህለ እስመ ወዓልት አኀዝዎ ወመጠወ ዘባኖ ለመቅሠፍት ወመልታሕቶ ለጽፍዐት ወኢሜጠ ገጾ እምኅፍረተ ምራቅ በከየ ወተከዘ ወኵሎ ዘተብህለ በእንቲአሁ ተወክፈ። መኑ ውእቱ ዘይክል ይቅሥፍ ቃለ እግዚአብሔር አው ይጽፍዖ አው ይውርቅ ውስተ ገጹ በህላዌ መለኮቱ ዘኢይትረከብ። እመሰ ቃለ እግዚአብሔር ቀዳማዊ ተወክፈ ዘንተ አኮኑ በሥጋሁ ተወክፈ ሕማመ ወበመለኮቱሰ ኢየሐምም እንበለ ኢይትፈለጥ እምሥጋሁ በፈቃዱ ኆሎቀ ሕማማተ ከመ ዘሎቱ ከመ ደም ዘውስተ ልብስ ብእሲ ወአኮ ደም ቅቡእ ዘይለብሶ ከማሁ እግዚአብሔር ሐመ በሥጋ ወኢረከቦ ሕማም በመለኮቱ አላ ኆሎቀ ሕማመ ከመ ሎቱ እስመ ተወክፎ በሥጋሁ አምላካዊ እስመ መለኮት ይትወሐድ ምስለ ሥጋ ከመ ይኩን መድኃኒተ በመለኮቱ ዘይትወሐድ ምስለ ሥጋሁ። በረከተ ጸሎቶሙ ለእሉ መምህራን የሀሉ ምስሌነ ለዓለመ ዓለም አሜን። አሜን። ሃይማኖተ ኣበው ናይ ቅዱስ ቴዎዶጥዮስ። እዚ ናይ እንቆራ ኤጲስቆጶስ ቅዱስ ቴዎዶጦስ ኣብ ዝደረሶ ድርሳኑ ደጊሙ ከም ዝበለ፣ ስለምንታይ እዩ ንመከራ ደቂ ሰብ ከም ናቱ ዝገበረ? ብሕማሙ ንሕማምና ከጥፍእ፣ ብሞቱ ንሞትና ከጥፍእ ጥራይ እዩ። ነቲ ኣብዚ ብስጋ ኣምሳል ዝነበረ ህላዌ ናብቲ ናቱ ህላዌ ኣምሳል ብተዋህዶ ለወጠ። በዚ ህላዌ እዚ ድማ ንበይኑ ንሞት ሰዓረ። ስቕለት ተዓገሰ፣ ንጽፍዓት ናቱ ገበሮ። ነቲ መከራ እውን ናይ በይኑ ገበሮ። መከራ ናይ እግዚኣብሔር ምስ ኮነ ድማ፣ እዚ መከራ እዚ ኣብ ምድሪ መከራ ከጥፍእ ስልጣን ረኸበ። ነቲ ናይ ስጋ ሕማማት መለኮት ብተዋህዶ ናቱ ምስ ገበሮ፣ እግዚኣብሔር ቃል ብህላዌኡ ብግዲ መከራ ኣይተቐበለን። እንታይ ደኣ መከራ ብዝመስሎ ሓይሊ ረኸበ። ሞት ድማ ናይ እግዚኣብሔር ቃል ምስ ኮነ ንሞት ኣጥፍአ። ድሕሪ ሞት እውን ንሓይሊ ሞት ደምሰሶ። ከም ብሓድሽ እዚ ናይ ኣንቆራ ኤጲስቆጶስ ቅዱስ ቴዎዶጥዮስ ከም ዝበለ፣ እግዚኣብሔር ቃል በይኑ ሓደ እዩ። ብመለኮቱ ብኹሉ ይምስገን፣ ብሰብነቱ ድማ ከም ሰብ መከራ ይቕበል። እቶም መለኮት ምስ ሰብነት ተዋሃደ ዝብሉ ከምዚ ኸማና ይእመኑ። እቲ ቃል ድማ ንሱ ሓደ እዩ፣ ንኽልተ ኾነ ኣይበሃልን እዩ፣ ሓደ ጥራይ እዩ። ካብኣቶም ሓደ ሓደ እንተ ደኣ ናብ ካልእ ገጽ ሸነኽ ንበይኑ ኣልጊሱ፣ እምበኣር ንባዕልኻ ፈላላይ ተዋህዶ ኬንካ ኣለኻ። ነቲ ሓደ ካብቲ ካልኣዩ ናብ ካልእ ሸነኽ ንበይኑ ፈልዩ ጌርካዮ ኣለኻ። ንሕና ግና ምፍልላይ፣ ጉድለት፣ ምትሕዋስ ዘይብሉ ሓደ ኾነ ከቶ ናብ ክልተ ኣይተፈልየን ኢና ንብል። በረኸተ ጸሎቶም ነዞም ኩሎም መምህራን ምስ ኩላህና ይኹን፣ ኣሜን። ኣሜን። ምንተኑ ኀልዮኪ ሤጠ በእንተ ኵሉ ዘገበርኪ ሊተ። ማርያም ሠናይት ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ ሚሃየኩዋ ተስዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ዘከመ ጸለየት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወትቤ፣ ኦ እግዚእየ ኢየሱስ ክርስቶስ ወልደ እግዚአብሔር ልዑል ዘይገብር ኵሎ ዘፈቀደ በሰማይኒ ወበምድርኒ ባርካ እግዚእ ለይእቲ መካን ኀበ ይትገበር በዓል በስመ ዚአየ ተወከፍ ጸሎትየ ወባርክ ርስተከ ሕዝበከ ወመሲሐከ እለ ያቄርቡ ለከ መሥዋዕተ በስመ ዚአየ። ወአውሥአ እግዚእነ ኢየሱስ ክርስቶስ ወይቤላ ናሁ ገበርኩ ለኪ እምይእዜሰ ተፈሥሒ እስመ ተውህበኪ እምኀቤየ ኵሉ ሀብት እምኀበ አቡየ ወመንፈስ ቅዱስ ወኵሉ ዘይዜክር ስመኪ ወይጼውዕ ወይማስን በኀበ ዝ ዓለም ወኢበካሃኒ አላ ይረክብ ጸጋ በዲበ አቡየ ዘበሰማያት። ወእምዝ ተመይጠ እግዚእነ ኢየሱስ ክርስቶስ ኀበ ጴጥሮስ ወይቤሎ በጽሐ ናሁኬ ጊዜ አንብቦ ወዘምሮ። ወእምዝ አኀዞ ጴጥሮስ ያንብብ ወይዘምር ምስለ መላእክት። ውእተ ጊዜ ሠረቀ ዲበ ገጻ ለቅድስት ዐቢይ ብርሃን ወአንሥአት እደዊሃ ወባረከቶም ለአርድእት። ወእምዝ ሰፍሐ እደዊሁ እግዚእነ ኢየሱስ ክርስቶስ ወተመጠወ መንፈሳ ወሶቤሃ ተፈልጠት እምሥጋሃ ወመልአ ውስተ ውእቱ መካን ብርሃን ዐቢይ። ወወፅአ ጼና መዓዛ ሠናይ ዘአልቦ ዘከማሁ ወመጽአ ቃል እምሰማይ ዘይብል ብፅዕት አንቲ ንግሥት ወቡርክት እምአንስት። ወሰገደ ጴጥሮስ ምስለ አርድእት ታሕተ እገሪሃ ለቅድስት ድንግል እፎኬ መድምም ክብር ዘውድስት በአፈ አብ ወወልድ ወመንፈስ ቅዱስ ወስብሐት በአፈ መላእክት ወሰብእ። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ በተናዛዚትነ ማኅፀን ወኃይለ ውርዝትነ እምርስዓን በመዋዕልኪ ተጸውረ ብሉየ መዋዕል ሕፃን ኦ ማርያም ተስፋ ለግቡፃን በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዝዞትነ ንዒ ውስተ ዝ መካን ወላዲተ አምላክ ማርያም እንበለ ሰብሳብ ወርካቤ በይነ ዘአቅረብኩ ለኪ ፈትሕት እሙ በረከተ አቡኪ መዓር ዘአቅረብኪ ለነዳይ ብእሲ ወለዘረከቦ ምንዳቤ ብስተከ ፈትሕት። ስብሐት ለኪ ማርያም እምኍልቈ መላእክት ዘአርያም። ስብሐት ለኪ ማርያም እምኍልቈ ጻድቃን ዘገዳም። ስብሐት ለኪ ማርያም እምኍልቈ ርዶቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። እንበለ ደዌ ወሕማም እንበለ ጻዕር ወድካም ያብጽሐና ያብጽሕክሙ አመ ከመ ዮም በሰላም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት። ኢየሱስ ክርስቶስ ጥዑመ ስም ለዘይጼውዖ ኢየሱስ ክርስቶስ ጽዋዐ መድኃኒት ለዘይበሎ ኢየሱስ ክርስቶስ ህብስተ ሕይወት ለዘይበሎ ከመ ይባርኩነ ይፈኑ አእዳዎሙ ለጸባኢነ ይጽብሖ ዋልታሁ ነጺሖ ኢየሱስ ክርስቶስ አጽልልቲሁ ምስሌሁ መስቀለ ሞቱ መስቀለ ዐዘቅተ ወይን ገቦ ቁርባነ አምልኮ ሥጋሁ ያብአነ ቤተ ምዕራፉ ውስተ ደብተራሁ አመ ይትጋብኡ ለምሳሕ ዘርግሖ አእዳሁ ለጥብሐ ሥጋከ ንሴስዮ ወለንቅሐ ደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ ለላህየከ ንትመነይ ከመ ንርአዮ ውስተ ሲሐ ሱራፊ ለስእለትነ ደዮ በሕማመ ሞትከ አምላካዊ ለቁስልና ሕይዎ ለጥብሐ ሥጋከ ንጸግቦ ወለንቅሐ ደምከ ንሰርጎ ኢየሱስ ክርስቶስ ምስካይ ለዘዐጸቦ አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እሞ ቦ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ ቦአ ቤተ መቅደስ ወረከበ ስእለ ራእዩ ለሕዝቅኤል ወዘከመ አመከርዎ አይሁድ ወዘከመ አደንገጾሙ ወበገቢረ ተአምራት ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወበአቲ ዕለት ቦአ እግዚእ ኢየሱስ ውስተ ቤተ መቅደስ ወርእየ ስእለ ራእይ ሕዝቅኤል ዘዝንቱ ሰረገላ ዘይጸውርዎ አርባዕቱ እንስሳ ወእምንቱኒ ገጸ ሰብእ ወገጸ እንስሳ ገጸ ንስር ወገጸ አንበሳ። ወይቤሎሙ እግዚእ ኢየሱስ ምንትኑ ዝ ስእል? ወይቤልዎ ስእለ ራእየ ሕዝቅኤል ነቢይ ዘርእየ። ወይቤሎሙ አኮኑ ዝንቱ ስእል ግብር በዘዘዚአሁ ሥርዓት? ወይቤልዎ እወ ንሕነ ነአምር ዘንተ። ወእምዝ ይቤ እግዚእ ኢየሱስ ለእመ አነ እእዝዘክሙ ለእሉ አምሳለ እንስሳ ከመ ይኩኑ ነባብያነ ኢተአምኑሁ ከመ ወልደ እጓለ እመሕያው ስሉጥ ላዕለ ኵሉ ዘገብረ ወአልቦ ስሉጥ ዘእንበሌሁ። ወይቤልዎ አይሁድ ይእዜ አእመርነ ከመ ጠፍአ ሕሊናሁ ወዘንግዐ ልቦናከ አማን ወልደ ዮሴፍ አንተ። ወይቤሎሙ እግዚእ ኢየሱስ እመሰ ኢገበርኩ በከመ እቤለክሙ ወእመ ኢረከብክምዎሙ ለእሉ ስእላት ሕያዋነ አእምሩ ጥዩቀ ከመ አነ ውእቱ ወልደ ዮሴፍ ጸራቢ በከመ ትቤሉ። ወይቤልዎ ግብር እስኩ ከመ ንርአይ። ወእመ ገበርከ ዘንተ ነአምር ብከ ከመ አንተ ውእቱ ኢየሱስ ክርስቶስ ኢየሱስ ወልደ እግዚአብሔር ዘይሴፈውዎ ለመድኃኒተ ዓለም። ወተመይጠ እግዚእ ኢየሱስ ኀበ እሉ ስእላት ወይቤሎሙ ለክሙ እብለክሙ ኦ ስእላት ብሉያት የሀሉ ውስቴትክሙ መንፈሰ ወይኩን ለክሙ ሥጋ ወንዑ እመካንክሙ ዲበ ምድር ኀበ ሀሎነ ንሕነ። ወእምዝ ሖሩ ኀበ መቃብር ወሀለዉ አብርሃም ይስሐቅ ወያዕቆብ ወኀበ ኵሉ ዘተቀብረ ምስሌሆሙ ወእምደቂቆሙ አበው እምቀዳሚ መዋዕል ወበልዎሙ ወልደ እግዚአብሔር ፈጣሪ ቀዳማዊ ይእዝዘክሙ ከመ ትምጽኡ ኵልክሙ ውስተ ቤተ መቅደስ ወይምጻእ ምስሌክሙ አሐዱ እምውሉድክሙ ዘኮነ የአምር ምስጢራትየ ወዜና ምጽአትየ ውስተ ዓለም ከመ ይጠይቅዎሙ ለውሉድክሙ አይሁድ ኵሎ ከመ መኑ አነ ወእምአይቴ መጻእኩ ወኀበ አይቴ አሐውር። ወሶበ ይቤ እግዚእ ኢየሱስ ዘንተ ነበረ ላዕለ ስእላት ኮነ ዲበ ምድር ውስተ ኢየሩሳሌም ጽልመት ዐቢይ ወድቅድቅ ወመብረቀ ኃይል ወነፋሰ ዐውሎ እስከ ወድቁ ኵሎሙ ሰብአ ኢየሩሳሌም በገጾሙ። ወእምድኅረ ዝንቱ ተአተተ ጽልመት ወርእይዎሙ ለእሉ ስእላት ዘኮኑ እንስሳ ዘይትሐወሱ ወሪዶሙ ምድረ። ወእምዝ ሖረ ወአፍጠኑ ገጸ ሰብእ ወገጸ እንስሳ ወገጸ ንስር ወገጸ አንበሳ ውስተ መካነ መቃብሪሆሙ ለአብርሃም ለይስሐቅ ወለያዕቆብ ወኀበ 12ቱ ደቂቆሙ ለአበው። ወንስርሰ ሖረ ኀበ መቃብሪሁ ለሙሴ ወጸውዕዎሙ ወአብጽሕዎሙ ኀበ ቤተ መቅደስ በከመ አዘዞሙ እግዚእነ ኢየሱስ ክርስቶስ። ወበጽሑ ፍጡነ በቅጽበት ወርእይዎሙ ኵሎሙ እለ ሀለዉ ህየ እምደቂቀ እስራኤል እስመ ርእይዎሙ ለአብርሃም በሢመቱ ወለይስሐቅ በአምሳሉ ርእይዎ ለአብርሃም በሢመቱ ለይስሐቅ በአምሳሉ ዘያስተርኢ ዘኮነ ቦቱ እምቅድመ ይሙት ወለያዕቆብሂ በትእምርት ዘገብረ ቦቱ መልአከ እግዚአብሔር ሶበ ተራከቦ መካነ ራዳን ዳርም ዛ ይእቲ ሐቅለ ካራን። ወለሙሴሂ ርእይዎ እንዘ ይሴባሕ ገጹ ወአመርዎ በለቶ ልሳኑ በለትቶ ልሳኑ። ወአኀዘ አብ አብርሃም ይትናገር ወይቤ ኦ ማኅበራነ አይሁድ እለ አቡክሙ አነ አቡክሙ ወእሉ ክልኤቱ ደቂቅየ ይስሐቅ ወያዕቆብ። ዝንቱ ሙሴ ነቢይ ዐቢይ እምውሉድየ ውእቱ ወናሁ በጻሕነ ኅቡረ ምስለ አበው እለ ትሬእይዎሙ ምስሌነ። ኃይሉ ለዝንቱ ብእሲ ዘክሕድክሙ መለኮቶ ኦ ደቂቅየ ሎቱ ስምዕዎ ወተአዘዙ ቃለ ዚአሁ። ወዓዲ ተንሥአ ሙሴ ከመ ይትናገር ወይቤሎሙ ኦ አኀውየ ደቂቀ እስራኤል አነ ውእቱ ሙሴ ዘአውጻእኩ አበዊክሙ እምድረ ግብጽ በእድ ጽንዕት በመዝራዕት ልዕልት። አነ ውእቱ ዘቀሠፍክዎሙ ለግብጽ በመቅሠፍት። አነ ውእቱ ዘነፈቅዋ ለባሕረ ኤርትራ ወአውጻእክዎሙ አበዊክሙ ወአስጠምክዎሙ ለፈርዖን ወሠራዊቱ ውስቴታ። ወኵሎ መንክረ ዘገበርኩ በኃይለ ዝንቱ ብእሲ ዘይቀውም ማእከሌክሙ ገበርኩ። ወሰፍሐ ሙሴ እደዊሁ ኀበ እግዚእነ ኢየሱስ ክርስቶስ ወይቤ ዝንቱ ውእቱ ዘተናገረኒ እምዕፀ ጳጦስ ዝንቱ ውእቱ ዘአውረደ ለክሙ መና በገዳም ዝንቱ ውእቱ ዘአውፅአ ለክሙ ማየ እምኰኵሕ ጽንዕ ዝንቱ ውእቱ ዘአብርሀ ለክሙ ጽልመተ እምዐምደ እሳት እንዘ ተሐውሩ ዝንቱ ውእቱ ዘነገረኒ ስሞ መልዕልተ ደብር እንዘ ይብል አህያ ሻራህያ ዝ ብሂል ዘሀሎ ወዘይሄሉ ዘውእቱ እግዚእ ኃይላት ጸባኦት ዝንቱ ውእቱ ዘተነበይኩ አነ በእንተ ምጽአቱ ወእቤለክሙ ያነሥእ ለክሙ እግዚአብሔር እምአኀዊክሙ ነቢየ ዘከማየ ዝንቱ ውእቱ ዘአብአኒ ውስተ መልዕልተ ደብር ዝንቱ ውእቱ ዘለአኮ ለአቡነ አብርሃም ቅድመ ወአበዊሁ ወገብሮ በእደዊሁ ወበአምሳሊሁ። ወይእዜሰ መጽአ ውስተ ዓለም ከመ ያድኅኖ ለአዳም እምኵነኔ ኃጢአት ዘስሕተት። ኦ ደቂቀ እስራኤል ስምዑ ወተአዘዙ ሎቱ። ወኵላ ነፍስ እንተ ኢትሰምዖ ትትሐጐል እምውስተ ሕዝባ። ወሶበ ፈጸመ ሙሴ ነገረ ደቂቀ እስራኤል ተሰብሐ ገጹ ለእግዚእ ኢየሱስ ወፈድፋደ ብርሃኑ ወኮነ ከመ ፀሐይ። ወሶበ ርእይዎ ደቂቀ እስራኤል እለ ነበሩ ህየ ወድቁ በገጾሙ ወኮኑ ከመ አብድንት። ወአውሥኦሙ እግዚእ ኢየሱስ ክርስቶስ አመ ትመጽእ ለኰንኖ ምስለ ደመ ገቦ አእጋር አማኅፀንኩ ነፍስየ ውስተ እደዊከ ክቡር ኢየሱስ ክርስቶስ። ተወድኣ ኣይተወድአን። ወሶበ ርእይዎ ለደቂቀ እስራኤል እለ ነበሩ ህየ ወድቁ በገጾሙ ወኮኑ ከመ አብድንት። ወአውሥኦሙ እግዚእ ኢየሱስ ክርስቶስ ወአጽንዐ አልባቢሆሙ ወይቤሎሙ ትትከሐዱኑ ይእዜ ከመ ኢኮንኩ አምላከ እስራኤል እንዘ እሉ አበው ይከውኑኒ ስምዐ እሙንቱሰ ኢተክህሎሙ ያውሥእዎ አሐተ ቃለ። ወአምኑ ቦቱ ብዙኃኒሆሙ። ወእምዝ ይቤሎሙ ኢትትመክሑ ከመ አብርሃም አቡክሙ ከመ ብየ ብሂል አንሥእ እምእልንቱ አእባን ውሉደ ለአብርሃም። ወነበሩ አበው አብርሃም ይስሐቅ ወያዕቆብ ወሙሴ ወኵሎሙ ሊቃናት እለ ተንሥኡ እመቃብሪሆሙ ምድረ ኢየሩሳሌም ሠሉሰ መዋዕለ እንዘ ይጼውዑ ሰብአ ውስተ ሃይማኖት ለእግዚእነ ኢየሱስ ክርስቶስ ወይሰብኩ በስሙ። አይሁድሰ ኢተወክፍዎሙ ወኢአምንዎሙ ከመ እሙንቱ አበው ወባሕቱ ኮኑ ይወግርዎሙ በአእባን ወይብልዎሙ አንትሙ መሠርያን ወአብያጺሁ ለክርስቶስ ከመ ኢያኔስ ወኢያምብሬስ መሠርያነ ግብጽ ኮኑ ይገብሩ ዘይበዝኅ እምዝ ግብር ዘይገብሮ ወልደ ጸራቢ። ወይቤሎሙ እግዚእ ኢየሱስ አመሰ አነ መሠሪ ቦኑ እሉኒ አበው ንጹሐን መሠርያን እሙንቱ። አማን እብለክሙ እስመ እምኔክሙ እነሥኣ ዘይፈትሑ ላዕሌክሙ ወይትዋቀስክሙ በዕለተ ደይን ዕለተ ትንሣኤ አመ እመጽእ በስብሐትየ ወስብሐተ ሐራ መላእክትየ ንጹሐን። ወሶበ ሰምዑ ነገሮ ወገርዎ ካዕበ በአእባን። ወእምድኅረ ዝንቱ ጾረቶ ደመና ወአብጽሐቶ ኀበ ፈለገ ዮርዳኖስ። ወእምዝ መጽኡ አበው ኀበ እግዚእ ኢየሱስ ክርስቶስ ወይቤልዎ ኦ እግዚእነ እስመ ርኢነ ስብሐቲከ ወይእዜኒ ምንተ ትኤዝዘነ? ወይቤሎሙ ተመየጡ መካንክሙ እንተ ተንሣእክሙ እምኔሃ በሰላም። ወተመይጡ ካህናቲሆሙ እንዘ የአኵትዎ ለእግዚአብሔር። እሙንቱሂ ሥዕላተ አርባዕቱ እንስሳ እለ ለብሱ ሥጋ መጽኡ ዳግመ ኀበ ሀሎ እግዚእ ኢየሱስ ክርስቶስ ወሰገዱ ሎቱ። ወእሙንቱሂ ሥዕላት ይቤሎሙ ተመየጡ መካንክሙ በከመ ኮንክሙ ቀዳሚ ውስተ ቤተ መቅደስ። ወተመይጡ እሉ ሥዕላት በከመ ኮኑ ቀዳሚ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር። አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማይ። ይትዋቀሱ በእንቲአየ ተኰርዖትከ ወተሠይጦትከ ከመ ገብር በኅዳጥ ብሩር። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃነ ልብ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ወትጼዕረኒ ልብየ ኵሎ አሚረ። እስከ ማእዜኑ ይሌበዩ ጸላእትየ ላዕለኒ ወስምዓኒ አምላክየ። ወትጼዕረኒ ልብየ ኵሎ አሚረ። እስከ ማእዜኑ ይሌበዩ ጸላእትየ ላዕሌየ። እስከ ማእዜኑ ይትዔበዩ ጸላእትየ። ነጽረኒ ወስምዓኒ እግዚኦ አምላኪየ። ወትጼርኒ ልብየ ኵሎ አሚረ። እስከ ማእዜኑ ይትዔበዩ ጸላእትየ ላዕሌየ። ነጽረኒ ወስምዓኒ እግዚኦ አምላኪየ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ወንጌል ዘዮሐንስ። ኣማን ኣማን እብለክሙ ዘዐቀበ ቃልየ ኢይጥዕሞ ለሞት ለዓለም። ወይቤልዎ ኣይሁድ ይእዜሰኬ አእመርከ ከመ ጋኔን ብከ። አብርሃም ጥቀ ሞተ ወነቢያትኒ ሞቱ ወአንተሰ ትብል ዘዐቀበ ቃልየ ኢይጥዕሞ ለሞት ለዓለም። አንተኑ ተዐቢ እምአብርሃም አቡነ ዘሞተ ወእምነቢያትኒ እለ ሞቱ መነ ትሬሲ ርእሰከ? ወአውሥአ እግዚእ ኢየሱስ ወይቤሎሙ እመሰ ለልየ ሰባሕኩ ርእስየ ኢይበቍዐኒ ስብሐትየ። ወኢምንተኒ ሀሎ አቡየ ዘይሴብሐኒ ዘአንትሙ ትብልዎ አምላክነ ውእቱ። ወኢተአምርዎ ወአንሰ አአምሮ። ወእመሰ እቤ ኢየአምሮ እከውን ከማክሙ ሐሳዌ። ወአንሰ አአምሮሂ ወቃሎሂ አዐቅብ። አብርሃም አቡክሙ ተመነየ ከመ ይርአይ ለዕለትየ ወርእየኒ ወተፈሥሐ። ወይቤልዎ ኣይሁድ 50 ዓመት አልብከ አብርሃምሃ ርኢከ። ወይቤሎሙ እግዚእ ኢየሱስ ኣማን ኣማን እብለክሙ ዘእንበለ ይትወለድ አብርሃም ሀሎኩ አነ። ወነሥኡ አእባነ ከመ ይውግርዎ ወተኀብኦሙ እግዚእ ኢየሱስ ወወፅአ እምኵራብ ወኀለፈ እንተ ማእከሎሙ ወሖረ። ዘየአምን በወልድ ቦ ሕይወት ዘየአምን በወልድ ቦ ሕይወተ ዘለዓለም። ወንጌል ዮሐንስ ምዕራፍ 8 ካብ 51 ክሳብ ፍጻሜ። ቃለይ ዝሕሉ እንተሎ ንዘለኣለም ሞት ከም ዘይርኢ ብሓቂ ብሓቂ እብለኩም ኣለኹ ኢሉ መለሰሎም። ኣይሁድ ድማ ጋኔን ከም ዘሎካ ሕጂ ፈለጥና። ኣብርሃም እኳ መይቱ ነቢያት እውን፣ ንስኻ ግና ቃለይ ዝሕሉ ንዘለኣለም ሞት ኣይጥዕምን እዩ ትብል ኣሎኻ። ካብቲ ዝሞተ ኣቦና ኣብርሃም ዶ ንስኻ ትዓቢ? ነቢያት እውን መይቶም፣ ንርእስኻ መን ትገብራ ኣለኻ? በልዎ። ጐይታ ኢየሱስ ከኣ፣ ኣነ ንርእሰይ እንተኽበርኩ፣ ክብረተይ ፍረ የብሉን። ዘኽብረንስ እቲ ንስኻትኩም ኣምላኽና እትብልዎ ኣቦይ እዩ። ንስኻትኩም ኣይትፈልጥዎን ኢኹም፣ ኣነ ግና እፈልጦ እየ። ኣይፈልጦን እየ እንተ ዝብል ከኣ ከማኻትኩም ሓሳዊ ምኾንኩ ነይረ። ኣነ ግና እፈልጦ እየ፣ ቃሉ እውን እሕሉ እየ። ኣቦኹም ኣብርሃም መዓልታተይ ክርኢ ተሓጐሰ፣ ረኣየ እሞ ባህ በሎ ኢሉ መለሰሎም። ኣይሁድ ከኣ፣ ገና 50 ዓመት እኳ ዘይገበርካስ፣ ንኣብርሃም ዶ ርኢኻዮ ኢኻ? በልዎ። ጐይታ ኢየሱስ ከኣ፣ ኣነ ኣብርሃም ከይተወልደ ከም ዘለኹ ብሓቂ ብሓቂ እብለኩም ኣለኹ በሎም። ስለዚ ክድርብይሉ እምኒ ኣልዓሉ። ጐይታ ኢየሱስ ግና ተሓብአ፣ ኻብ ቤተ መቕደስ እውን ብማእከሎም ሓሊፉ ወጸ። ብወልዲ ዝኣምን ናይ ዘለኣለም ህይወት ኣላቶ። ኣሜን። በ11 ሰዓት ዘሰኑይ ብርሃን ዘበኣማን ዘኣብርሃ ላዕለ ኩሎሙ ኣሕዛብ ወመልአ ኩሎ ዓለመ ዘውእቱ እግዚእ ኢየሱስ። ኣይሁድሰ ኢቀርቡ ኀበ ዝንቱ ብርሃን ከመ ይርአይዎ አስተርአየ ውስቴቱ ምስጢሩ እስመ ዘአምነ ቦቱ ኢይመውት ለዓለም። ወሶበ ሰምዑ አብዳን አይሁድ ይቤሉ አብርሃም ሞተ ወነቢያትኒ ሞቱ እፎ ዘኢይመውት ዘየአምን ብከ። ይቤሎሙ ለእመ ሰባሕኩ ርእስየ ኢኮነ ስብሐትየ ምንተኒ እስመ ህየ ሊተ ዘይሴብሐኒ። ወአንተኑ ተዐቢ እምአቡነ አብርሃም ዘጥዕመ ሞተ ኢኮነ ለከ ዓዲሁ 50 ዓመት። እመዋዕል አብርሃምሃ ርኢከ መነ ትሬሲ ርእሰከ። ወይቤ መድኅን አማን እብለክሙ ከመ አነ ሀሎኩ እምቅድመ አብርሃም። ክርስቶስ መድኃኒነ ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩሎም ብስም ቅዱሳን ኣቦታትና ዝተሰምያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጢ ንዝነብሩ ኣረገውትን ምእንቲ ሓለዋ ምሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩልና። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነፍስን ዝሓመሙ ኣቦታትና፣ ኣዴታትና፣ ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ነናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕራሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ መፍቀሪ እግዚኣብሔር መራሕ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ከሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓርፉ ኣቦታትና፣ ኣዴታትና፣ ኣሕዋትና፣ ኣሓትና፣ ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳትን፣ ቀሳውስትን፣ ዲያቆናትን፣ መነኮሳትን፣ ኣሕዋትና ህዝባውያንን፣ ካብ ማሕበር ክርስቲያን ንዝዓረፉ ኩሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያንን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ብፁዕ ወቅዱስ ኣቡነ እንጦንዮስ ወብፁዕ ሊቀ ጳጳስና ኣቡነ መቃርዮስ ብህይወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን ሞባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ሓድሽ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ዓበይቲ ኣቦታት ሊቃውንት ቤተ ክርስቲያን ዘክሩና ንዝበሉናን ክንዝክሮም ዝኣዘዙናን ንነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰብ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉን ብማእሰርቲ ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንነፍሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮምን ዝኣዘዙናን እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣን እግዚኣብሔር ከፈጽመና፣ ፈተና ጸላኢ ከርሕቐልናን ንነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃነ ትንሳኤኡ ከርእየናን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበለልናን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየናን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘሐጸ ወሐመ በሕማማቲሁ ቤዘወነ ንሰብሖ ወናልዕል ስሞ ክቡረ እስመ ውእቱ ገብረ መድኃኒተ በመሣህሉ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን። ኪርያ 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 ላይሶን። ሰላም ለኪ ምልእተ ጸጋ፣ ምልእተ ክብር ወብዕል እንበለ ንትጋ፣ ኣምላከ ሰማያዊ ዘወለድኪ በሥጋ፣ ሰላም ለኪ። ታቦተ ሕግ ኣንቀጸ ሥጋኪ ዘበድንግልና ንሡግ፣ ሐሊበኪ ጠበወ ኣበ ኣእሩግ ዘየዐውድዎ ዘወንጌል ኣፍላግ፣ ስብሐት። ሰላም ለኪ እግዝእትየ እሙ ለፀሐይ ዳግሚት ሰማይ መዝገበ ስርናይ ዘወይን ቀላይ ብኪ ወወልድኪ ብዕል ነዳይ፣ ስብሐት ለኪ። ሰላም ለኪ ሐመረ ብዕል ሙዳየ ዕፍረት ብረሌ ጽዱል ምዕራፈ ተድላኪ በብሔር ጥሉል መልክዐ ገጽኪ በአርያም ሥዑል፣ ስብሐት ለኪ። ሰላም ለኪ እመ ብርሃን ዘወለድኪ ለነ ብሉየ አዝማን፣ ለኪ ወለወልድኪ ገኒ ልሳን፣ ሰላም ለኪ። ሰላም ለኪ ሰላማዊት በድንግልና ኅትምት ወበቅድስና ሥርጉት ንህብ ዘአስየነት፣ ሰላም ለኪ። ሰላም ለኪ ታቦተ ሙሴ ንስእለኪ ዘኢተአምር ብእሴ ሐውልተ ስምዕ ዘነቢይ ሙሴ፣ ለኪ ወለወልድኪ ውዳሴ፣ ሰላም ለኪ። ስብሐት ለከ ሀበነ ሰላመ ምህረ ምህረ ትሕትና ክርስቶስ ወልደ አምላክ ወሰብእ ጊዜና ሠርክ በዐውደ መብልዕ ዘረፈቅከ ምስለ አርዳእ፣ ስብሐት ለከ። ሥጋከ ቅዱሰ ለወዲነ ሐዲስ ሥርዓት እንተ ወሀብኮሙ ለሐዋርያት ድኅረ በልዑ ፍሥሐ ኦሪት፣ ስብሐት ለከ። እምስጢርከ ይንሥኡ ኀበ ሐዋርያት ኅቡረ እንተ ወሀብኮሙ እምድኅረ ተደርዑ ተዝካረከ ከመ ይግበሩ፣ ስብሐት። በእንተ ይሁዳ ዘትቤ ያገብአኒ አሐዱ ተሥእሎተ ነገር ዝንቱ ለእለ ፈቀዱ ዘአርአይከ ርደተ እዱ፣ ስብሐት ለከ። ለውእቱ ብእሲ እንተ አፍቀረ እበደ እምኀየሶ ሰበይተ ወልደ ያግብአከ ጊዜ ፈቀደ፣ ስብሐት ለከ። በዛቲ ሰዓት አእዳወ ክልኤ ጻድቃን እንተ ተገነዝከ በአምሳለ በድን ኢየሱስ መንሥኤ ሙታን፣ ስብሐት ለከ። ዘንተ ኵሎ በእንተ ፍቅረ ሰብእ ዘኮንከ ለሕማም ወሞት እስከ በጻሕከ። ይእዜኒ ተወከፍ ነግሀ ወሠርከ ስብሐታተ ዘናቀርብ ለከ፣ ስብሐት። ዘንተ ኵሎ በእንተ ፍቅረ ሰብእ ለሕማም ወሞት። እስከ ብጻይከ። ይእዜኒ ተወከፍ ነግሀ ወሰርከ ስብሐታተ ዘናቄርብ ለከ ስብሐት። ዘንተ ኵሎ በእንተ ፍቅረ ሰብእ ዘኮንከ ለሕማም እስከ ብጻይከ። ይእዜኒ ተወከፍ ነግሀ ወሰርከ ስብሐታተ ዘናቄርብ ለከ ስብሐት። ስብሐት ለክሙ ሥሉስ ቅዱስ መገብተ ሰብዐቱ ሀብታት ዘትሁቡ ዐስበ በሰርከ ዕለት ለቀደምት ወለዳት። ስብሐት ለክሙ። ኀበ መዓርጋት 10 ዘአግባእክሙ ፀሐየ ሶበ ኀቤክሙ ጊዜ ሰርክ ጸለየ ሕዝቅያስ አመ ደወየ። ስብሐት ለክሙ። ጊዜ ጸልዮ ሥላሴ በአእዛነ መንፈስ እለ ትሰምዑ ለሆሳሰ ልብ ወትጸመሙ ብዙኃን ንባብ። ስብሐት ለክሙ። በይነ ሥጋዊ ሲሳዩ መንፈሳዊ ለዘሰብ ጋዩ ሥላሴ ዘትሔልዩ። ስብሐት ለክሙ። ጊዜ ፍኖ ሰብእ ዳዊት ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሐልክሙ ለዳዊት ቅድመ መሐሉኒ ሥላሴ ዳግመ። ስብሐት ለክሙ። ጊዜ ፍኖ ሰብእ ዳዊት ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሐልክምዎ ለዳዊት ቅድመ መሐሉኒ ሥላሴ ዳግመ። ስብሐት። ጊዜ ዳዊት ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሐልክምዎ ለዳዊት ቅድመ መሐሉኒ ሥላሴ ዳግመ። ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ኦ ማኅበራኒሁ ለክርስቶስ፣ ኣቱም ናይ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን፣ ኣብዛ ብደሙ ዝቐደሳ ቦታ ምእካብኩም፣ ነቲ ንኣይሁድ ብመዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጐይታና ዝተቐበሎ መከራ፣ ሕማሙን ስቕለቱን ሞቱን ዝተወግኦ ጎኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛሙርኩምን ይቀበለልኩም። ኣሜን። ካብ ሕሊና ስጋ ዝተላዕለ ብሕሊና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ኣሜን። ናይ ሓጎስ ቃል የስምዕኩም። ኣሜን። ተስፋ ትንሣኤኡ ይሃብኩም። ኣሜን። ብፍቕሩን ብምሕረቱን ካብ መከራ ይሰውርኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ካብ ኩሉ ሓዘንኩም ይናዝዝኩም። ኣሜን። ኣብ ድኻምኩም የበርትዕኩም። ኣሜን። ምሳይ ድማ ንኣገልግሎትኩም ውፉይ ንዝኾንኩ ሓውኩም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጐይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ዝተማሕጸኑን ኣብ የማኑ የቑምኩም። ኣሜን። ኣብቲ ሓጎስን ተድላን ዘለዎ ቤቱ ናብ መንግስተ ሰማያት የእትኹም። ኣሜን። ንዘለዓለመ ዓለም። እንሆ ሓጢኣት ዓለም ዘርሕቕ ገንሸል እግዚኣብሔር ምእንታና መከራ መስቀል ጾረ። ብኽቡር ደሙን ብመሕወዪ መስቀሉን ካብ ኢድ ሰይጣን ኣናገፈና፣ ካብ ኣርዑት ሓጢኣት ድማ ሓራ ኣውጽኣና። ኦ ጐይታ፣ ድኻምናን ጸሎትናን ተቐበል፣ ንሓይሊ ጸላኢና ሰይጣን ኣብ ትሕቲ ኣእጋርና ቀጥቅጦ። ኣሜን። ነቲ ዝዋግኣና ናይ ክፍኣት መጻወዲኡ ብተኸልና። ነዛ ሰሙን እዚኣ ብደሓንን ሰላምን ኣፈጽመና። ኣሜን። ቅድስቲ ብርሃን ትንሳኤኻ ብሓጎስን ብርሃንን ኣርእየና። ኣሜን። እዚ ብጸሎትን ምሕጽንታን ቅድስቲ ድንግል ማርያምን ጸሎት ኩሎም ቅዱሳንን ሰማዕታትን ይፈጸመልና። እንበለ ደዌ ወሕማም እንበለ ጻዕር ወድካም ያብጽሐነ ያብጽሕክሙ አመ ከመ ዮም በሰላም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና፣ ኣብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ክቡራን ህዝበ እግዚኣብሔር፣ ምእንቲ እቲ ቅዱስ ስሙ ኢልኩም ትገብርዎ ዝርስዕ ገፋዒ ኣምላኽ ኣይኮነን። ኣብ ዕብራውያን ምዕራፍ 6 ቁጽሪ 10፣ ሓንቲ ግዜ ዝተደፋእናዮ፣ ሓንቲ ግዜ ናብኡ ኣእዳውና ዝዘርጋሕናዮ ዝቖጽር ኣምላኽ እዩ። ጨጉሪ ርእስኹም እኳ ቁጹራት እየን ኢሉና እዩ። ስለዚ እዚ ዘለናዮ መዓልቲ ነዚ ኣገልግሎት ቅድስቲ ቤተ ክርስቲያን ብልቦና ብጽሞና ክትሳተፉ ዝወዓልኩም እግዚኣብሔር ዕሴተ ጻድቃን ዓስበ ትሑታን ይኽፈልኩም። ከምዚ ሎማዓንቲ ኣጀሚሩ ኣፈጺምና ዘሎ ኸኣ ብሰላም ኣሕዲሩ ኣብ ናይ ጽባሕ ናይ ሰሉስ ጸሎተ ነግህ ብሰላም ከራኽበና ናይ እግዚኣብሔር ቅዱስ ፍቓዱ ይኹነልና። ሰላም ሕደሩ፣ ሰላም ለይቲ ይግበረልና።